ሓተካ እንዶ መመሊስካ ትጉብጥ ኣብ ክንዲ ትቐንእ ኣብዛ ዓለም ሓላፊት ብህይወትካ ትጣላ ኣብ ክንዲ ብትዕግስቲ ህይወትካ ተምዕሮ ባዶ ርባሕ ኮንካ ከም ምሁር ደንቆሮ ግዜኻን ህይወትካን ጌርካ ዝነብሮ ከምቲ ዝተባህለ ዘይስንኻ ሑጻ ቆርጥመሉ ፈቐዶ ትዘርኦ ትዘይረኣስካሉ ነብስኻ ዘይትኣምን ውሉፍ ኮንካ ሕሙም ጌጋ ኣብ ልዕሊ ጌጋ መመሊስካ ትደጋግም። ናበይ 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 ናበይ። ኣውርደኒ፣ ኣውርደኒ ይብለካ ኣለኹ። ኣውርደኒ ይብለካ ኣለኹ። ዋ፣ ጉማማ፣ ምሽ ዓንተይ ውረዲ ኢለኪ? ዋ፣ መን እያ ጉማማ? ኣነ? ሕጂ ከምተን ራጅላ ዲኺ ክትውንጠይ ደሊኺ? ኣቲ ከኣልኪ ይኾን? ዘክሮ እባ፣ ኣብ ብርከይ ተደፊእካ እንዳነባዕካ ክትልምነኒ ከለኻ። ኣነ ብጀካ ሓደ ፈጣሪ ንዝኾነ ሰብ ተጎንቢሐ ለሚነ ኣይፈልጥን እየ። ምሽ? ትማሊ እኮ ንኹሉ ሰብ ዓሚ እያ። ኣቲ ዓሚ ከይበልክ ሎሚ ከይበልክ ትወርዲ ዲኺ ትወርድኒ? ወርዲ ኣይወርድን፣ ኣይወርድን እስከ እምቢ። ዋ፣ ኣቲ ሰብ ልዕቢ ሓንቲ ሰብ ኩኒ። እቲ ሻይፋኻ ቡዳ ሓሳድ መንቀኛ ተንኮለኛ ትመስሊ። ረሳሕ ነውራም። እማ እንድሕር ተጊገ ክነግረኪ ሰባቢረ ከውርደኪ እየ። ዋ፣ ተስፋይ፣ መጻኢየይ፣ ዝሰባበርካዮ ከኣኽለካስ ኣካላተይ ከኣ ክሰባብረኒ? ኣቲ ውረዲ እባ ከላም ከየብዛሕኺ። መታን ንሻም ከየሕርቕ ክብል ክወርደልካ እየ። ሻም? እስኺ ሎቕማጽ ኢኺ ሓቀይ? ካብ ሓደ ገዛስ ምስ ክልተ ኣሕዋት ትወጺ ነይርኪ ማለት ድዩ? ዋ። ምስ ሓውኻ ደኣ ባዕልኻ ዘይኮንካ ኣላሊኻኒ። ኣቲ ባዕለይ በሊ። ኪዲ፣ ኪዲ፣ ውጺ፣ ውጺ። ውረዲ። የዋርደኒ። ኪዲ፣ ኪዲ። ሄሎ ማርቲ። ሜላተይ። ኣበይ ኣበይ ደኣ? ኣነ ደኣ ኣብ ኤክስፖ ኣብ ቤኒፈር ኣለኹ። ከመይ ኢና ሎሚ? ነማሲ ዲና? ጽኢሉ በቃ ዓቕለይ ጽብጽብ ኢልኒ። ኣውይ፣ እሞ ንበርሄ ክድውለሉ። ንሱ ዘይብሉ ነምሲ በጃኺ። ኣቲ ማዓረይ፣ ኣለኪ ድዩ ጉርሽ? እወ ኣለኒ። ክላ፣ ኣንዳ እሞ በቃ ንዕኡ ሸራሪጥና ገለ ክንቃዛዘ እየ ሓሲበ። ኣቲ ኸልዮ እንዶ ንዕኡ፣ ንሱ ተሎስ ኣይንርያሕን ኢና እብለኪ ኣለኹ። እሞ ዘድንጉይኒ እንተኾንካ ኣበይ ክጸንሓኪ? ሕጂ ተደንጉየ ድሕሪ ፍርቂ ሰዓት ጠበቕ ትብሊ። ውይ፣ ንሱ እንዶ ግደፎ። ንምንታይ ገድፎ ግን? ሻመይ ትምህርቲ ከመይ ኣሎ? እንታይ በዲልክ በረኸት ሓወይ? ናቱ ነገር ንግደፎ። ንምንታይ ንገድፎ? ሻመይ፣ ኣነ ዘይመዘናይ ኣፍቂረ። ስምዒ እንዶ፣ ብዕድመ ድዩ መዘናኺ ዘይከውን ዘሎስ ዋላስ ብጠባይ? ብኹሉ ኩሉ ነገሩ። ክበርሃለይ መታን፣ መዓስ ተራኺብኩም ኔርኩም? ትማሊ ተራኺብና፣ ትማሊ ኸኣ ናይ መጠረሻ ተፋኒና። እሞ ትጉሂ ትጠዓሲ ዲኺ ምስ ሓወይ ምፍልላይኪ? ያሬድ፣ ኣቐዲሙ ተዝኾነለይ ነይሩ እቲ ምፍልላይ። ሮዳስ፣ ኣቴንሽን። ምስ በረኸት ተፋላሊኺ ማለት ምስ ሻም ተረሓሒቕኪ ማለት ኣይኮነን። ሻም? ንስኻ ንሱን እኮ። ከመይ ረኺብክና? ክልተ ጫፋት ናይ ሕማቕን ጽቡቕን ምሽ? ግና ሓንቲ ኣደ እያ ወሊዳትኩም። ካብ ሓንቲ ማህጸን ኢኹም ከኣ ተፈጢርኩም። ግን እኮ መቐረትን ሕብርን ዝዓለም እኮ እሱ እዩ። ኣታ እዚ እኮ፣ ኣታ እዚ እኮ ናትካ ወላ ሓንቲ ነገር እዩ ዘይብሉ። ሓደ መዓልቲ ግን ክህልዎ እዩ፣ እንታይ ግድኺ? ሻመይ ፕሊስ፣ እዚ ሰብ ኣይኮንን በጃኻ። ግዜን ሰብን ሰብ ክገብርዎ እዮም። ኣይመስለንን። ካልእ ነዕልል በጃኺ ሮዲ። በጃኺ እናሰተኺ። ከመይ ኢለ እየ እሞ ካልእ ከዕልል? ደሜ፣ ነቢዐ እኮ እየ ብሓውኻ። ፕሊስ ከይትረግምዮ። ንኺድ ናብ ዓውዲ። ሂና ኢለ ኣለኹ። ኦኬ። ትኸይድ ዲኻ? ምስኡ። ማዘር፣ ኣረ ቀልጥፈና፣ ላይ ዶንጌና። ሄሎ ማማ ሽኮር። ከመይ በረኸት ወደይ? ኣምላኽ ይመስገን። ከመይ ኣለኺ እስኺ? ኣነ ዲኻ ደኣ እንታይ ከይከውን፣ ንስኻትኩም ከመይ ኣለኹም? ንሕና ራብ ጀካ ናፍቖትኪ ብጣዕሚ ጽቡቕ ኣለና። ሓውኻኸ ከመይ ኣሎ? ሻም ሓወይ ከኣ ደሓን ኣሎ። ኣታ ቀልጥፈና እባ፣ እንታይ ለይዶ? ዋቲ ማሚ፣ ገዛ እየ ዘለኹ። ኤ፣ ገዛስ የለኻ? ጥዕናኺ ከመይ ኣለኺ? ደሓን ንሱ እሞ ይጽንሓልና። እተን ደቂ ሓብተይከ ኣመተን ዶ ትገብር ኣለኻ? ማሚ፣ እዚኤስ ሰባት ከይመስላኺ። ኣታ ቁሩብ ዒባ ግበር ኣታ ሓውና። እሂ ደኣ እንታይ ረኺብወን? ማሚ፣ ቅድመይ ትራፊክ ስለ ዘሎ ጸኒሐ ክድውለልኪ። ዋቲ ማሚ፣ ጸኒሐ ክድውለልኪ፣ ትራፊክ ኣሎ ክሕዘኒ። ገዛ ኣለኹ ክትብል ጸኒሕካስ ትራፊክ ሒዝኒ ትብል ኣለኻ? ቻው በቃ፣ ቻው፣ ቻው። ኣታ ንስኻ ቁሩብ ዋላ ንዓ ጥራሕ፣ ንዓ፣ ንዓ። ትሪስ ኢለ ኣሎ። ዋ፣ እንታይ? ኣቲ እኩል ኣይትፍተዊ በጃኺ። ከይኣከልኩ ክሽርብ ኣይክእልን እየ ኣነ። ንዓኺ ጥራይ ኣዚ። ንዓይ ናይ ሳውዝ ኣፍሪካ ዋይን። ውይ፣ ከትከት ድብል ቢራ እንጠለይ ወደይ። ስምዕኒ እንዶ፣ ምስዚ ደንጎላስ ናይ ብሓቂ ድዩ ፍቕሪ ሒዙኪ? ያ፣ ኣነ ንጉርሹ እየ ዝሕቢ። ክኸውን ከ ኣለዎ እምበር፣ ዋላ ሓንቲ ዝስሕብ ነገር እኳ እዩ ዘይብሉ። ልዕሊ ዝኾነ ነገር ኣለዎ። ሓቂ ዲኸ? ልዑብ ገለ ጻወት እዩ ዝበሃል። ፕሮፌሽናል ሓባሽ ቁሉ ንሳ እንድያ። ክሓተኪ እንዶ፣ ማዘሩ ኸዓ ሓቀይ ደገ እያ ትቕመጥ ኢሎማ። ኣቲ ክንደይ ሕቶ ክትፈትዊ ኢኺ። ሄሎ ስዊዲ። ዝያዳይ ከመይ? እንታይ ደኣ ዘይደወልኪ እባ? እንድዒ። ሰኢላ። ሕጂ ኣበይ ኣለኺ? ደቂሰ እንድየ ዘለኹ። ተጸሊእኪ ድዩ? ኖ፣ ኖ፣ ደሓን እየ። ቁሪ ኮይኑስ። ሕጂ ክትወጺ ትኽእሊ ዶ? ጽባሕ፣ ጽባሕ በልዮ፣ ጽባሕ በልዮ። ሰላም፣ ጽባሕ በሬ ናተይ። ኣነስ ምሸት ፒሳ ከጥረካ ሓሲበ ነይረ። ኣታ በጃኻ ከምኡ ይትበለኒ ከይመጽእ ግደፍ። ዋላ ማኪና ገይረ ዘይመጸኪ። ኖ፣ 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 ኖ። ዋ፣ ኳዛ ይካይለ። ባይ ስዊዲ። ባይ ምቁር ወዲ፣ I miss you። ስቕ ኢልካ ኣርያ ኣይትግበሪ፣ ተፍቅርዮ ኢኻ ነዚ ወዲ እዚ። ኣቲ ሰብ ተገዲስክሉ ዶ ሓቀይ ነዚ ወዲ? ንመን? ዋ፣ ኣታ ኣነ እኮ ሜላተይ ሃርታይም ወዲ ኸኣ ጀሊበ ኣይፈልጥን እየ። ዋቲ ንመን ትጥቀምሉ ኣለኺ ገለ እባ ኣስተውዕሊ። ውይ፣ የዕሩኽተይ ዝነበሩ ደኣ ምሽ ንስኺ ትግጥምዮም ኢኺ። ብኣይ ዝሓለፉ ወዳት ንዓይ ክትነግርኒ? በጀካ ናሆምሲ ንዓኺ ቅድመይ ዝፈልጠኪ ኣዳም ኣሎ? ኣቲ ሓፍተይ፣ ኩሎም የዕሩኽትኺ እኮ ናተይ ተረፍ እኮ እዮም። እማ እንዳ ተረፍ ድየ ሕቢ? ኣዚዘ ነይረ። እንታይ ደኣ እዚ ኛኛ ናተይ ንመዓስ ድዩ? ኣበይ ኢኻ ረኺብካዮ እስከ ንገረኒ። ኣብ መገዲ። ዘምጻእካ ዘይትገብር። ክንደይ ኣብ ዘይምልከተካ ጉዳይ ምእታው ትፈቱ? እወይ፣ ምሳኻ ዘሎ ትዕቢት መቸም። ኣንታ ከይጸፍዓካ። ኣብ ሓወይ ስለ ዝኾንካ ተጸፊዐትኒ። ኩሉ ንሳ ዝበለትካን ንስኻ ዝመለስካላን ክትነግረኒ ኢኻ። ነጊረካ ኣይነጊረካ ዝመጽእ ለውጢ እኳ እዩ ዘየለ። እንታይ ኢልካ? በረኸት፣ ንሮዳስ ገዲፍካ ካልእ ጓል እኳ ኢኻ ኣፍቂርካ ዘለኻ። ትመሃር ዲኻ ዘለኻ ዋላ ወረ ክትኣሪ ኢኻ ትውዕል ዘለኻ? ቅልጡፍ መልሲ ኣለካ። እወ ወይ ኣይኮነን ከለካ መልሲ። ኣታ ቆልዓ ከይተስሕተኒ። መቸም ሓቅታት ምቕባል ክስእን ከሎ ኣእምሮኻ ተነድሮ፣ ተሕርቆ፣ ተጨንቆ። ኣነ ንሮዳስ ገዲፈ ንድሌተይ የፍቅርሲ ንዓኻስ እንታይ ቆለወካ? ሓወይ እኮ ኢኻ። ኣብ ሓዊ እቶ። ሓወይ ንዓይ ሓዊ ኮይኑ ዘንድድ። ኣንታ ወዲ ትላገጽ። ንስኻ ኢኻ ትላገጽ ዘለኻ፣ ኣነ ኣይተላገጽኩን። ርሓቕ። ርሓቕ እብለካ ኣለኹ፣ ርሓቕ። ርሓቕ እኮ እብለካ ኣለኹ። እንታይ ዓይነት ሰብ እዩ ወደይ? እንታይ ኢኺ ማማ ወደይ ሓንሳብ ሓንሳብ ዘይትርድእኒ? ኣብ ግብጺሲ ኣብቲ ኤርፖርት እየ ዝብለካ፣ ሓደ ዓቢ ጽሑፍ ኣሎ። እቲ ጥቕስስ ብዓረብ ጌርኪ ንገርኒ እምበር ብትግርኛስ እፈልጦ እየ። ጎራሕ እየ ትበል፣ ልዕሌኻ ጎራሓት ኣለዉ እዩ ኸኣ ትርጉሙ። ኣቲ ማማ፣ ሓንሳብ ሓንሳብስ እባ እመንኒ። ኦኬ፣ ሻም ሓውኻ ትምህርቲ ከመይ ኣሎ? ከም ቀደሙ ይኮነን ወድኺ። ከም ቀደሙ ይኮነን? ዋ፣ እተን ደቂ ሓፍተይ ከ እንታይ እባ ጭንቀን? ማማ ናተን እሞ ግደፍዮ፣ ዕብዳን ጽጋብ። ኣንታ እንታይ ኢኻ ትብል ዘለኻ? ናይ ምንታይ ዕብዳን እዩ እዚ? ማማ ናተን እሞ ግደፍዮ፣ ዕብዳን ኣለወን፣ ጽጋብ ኣለወን። እተን ደቂ ሓፍተይ? እወ፣ ጽጋብ ዕቢድወን፣ ፈቖዶ ባራትን ፈቖዶ ዲስኮ ኮይኑ ምሕዳረን። እሰን ኣቲ ማማ። ውይ፣ ኣነ ክልተ ሞት። ኣነ ሰጒገን እየ ካብቲ ገዛ። Are you crazy? ዓቢድካ ዶ ኾንካ? ማማ፣ ገዛ መሸርመጥን መዕበዲን ክኸውን ትደልዪ ኣለኺ? ደሓን፣ ዘረባ ሓደ ሰሚዐ ፈሪደ ኣይፈልጥን እንዴ። ንግዜኡ ቻው ደሓን። በቃ ሕራይ። ቻው። ምስአን ዘራኽበኪ ድዩ መሲልኪ? መርሓባ፣ ተፈደል። ኣነ ጅጓለ። ኣበባ መጺኻ? ወላሂ ሎሚ ካብዚአን ረኺብና። እዚአን በብሕብረን ትሽዓተ ኣዚዘ ኣለኹ። ሓንቲ ማሮን ወሓንቲ ካውሲ ቀያሕ ደም በጊዕ ትመስል ናይ ዱባይ እያ። ብጣዕሚ ጽቡቕ እምበር ባባ። ፈትኽየን ዶ? ብጣዕሚ። የድልያና ነይረን፣ እንኳዕ ኣምጻኻየን። ትምህርትኺ ከይተጽንዒ እዚኣ ኣብ ጥቃ ውዒለኪ ሎም መዓልቲ። ማፊ ምሽክላ። በስ ሕጂ ደገ ወጺና ሻሂ እንዳስተና እንተነዕልል ጽቡቕ ነይሩ። ወላ በሊ። ወላሂ። ኣለና ዘረባ? ኣይዋ። ያ። ስምዕኒ እንዶ፣ ጓል ተሰኺራስ ንጸልማት ትደፍሮ እያ ዝበሃል ሓቂ ድዩ? ኣይኮነን ዶ ንጸልማት፣ ንሸይጣን በዚ ካሌቱ ሕንቕ ተብሎ። ኣስመራ። ኣነ መዓስ ኬፍ ትበኒ እስከ? እውይ፣ ንዓይ ሸሪባ እማ ምስ ሸገበት ኬፍ ትበኒ። ውይ! ኣስመራ ኣይበልኩን ኣስመራ ኢለኪ። እውይ፣ ኣነ ጉድ ረኺባ፣ ተእዛነይ ገዲፎምና ኣሪጎም እንታይ እየ ድገብሮ? ቆርበትኪ ዘይተሳርር ካምቻ እዩ ትመስል። ተራ ነዛንኪ ጥራይ ተላግብሎ። ኣቲ ናይ ኣስመራ ዶ ንግበር? መዓስ እያ ኬፍ ትበካ ኣስማሪኖ? ፋራኣን ሓላኣን ጃናኣን ጉማማኣን ምስ ደቀሱ። ኣውይ፣ ኣርቲ ሕጂ ንሕና ምስ ምንታይ ኢና? ምስቶም ጃናታት ወይስ ምስቶም መዓንዶም? ምድብና እባ ኣፍልጥና። ኣነ ንስኽን ደኣ እሞ። መን እዩ? ኣቲ ንሱ እንድዩ ደኣ ድውል ዘሎ። እውይ፣ በሪኽ ድዩ? I mean ብዕራይኪ ዝብል ኣፍ እዩ። ዋ፣ እንታይ ደኣ ግልጽ ግልጽ ትብሊ? ርኢ ደዊልኪ ከይከውን ዲኺ? ዋ፣ ድዕላት ድዩ? ካብ መዓስ ኣዲኡ ደኣ እሞ ፍርቂ ለይቲ ድውለለይ? ከምዚ ሕጂ ደዊሉለይ ዶ ይፈልጥ? ትረማሪ ከይገበርኪ ተቐበልዮ ጥራይ። ኣይቅበልን ጓለይ። ባዕለይ ክርቢት ክሽርጥጥ። ኣንቲ ድቃስ ኣብይዎ እዩ ደዊሉ ዝኸውን። እውይ፣ ኣቲ በጃኺ ኢለኪ ግደፍኒ፣ ናትኩም ምዕዶ ኣነ ኣይሰምዓክን እየ። ማዓረይ፣ ንጽባሕ ዝኸውን ምኽኒት ኣለኪ ድዩ እሞ? ኬፍ። ዶሪ መን እዩ? እዛ ምኽኒትኪ ደጊሙ ተደዊሉ ኣይተሽታቕልና። ፐርከ ርኢኪ ኣሎ ማለት እዩ። እውይ፣ ኣቲ እንታይ እየ ድገብሮ ሕጂ ኸኣ ደዊሉለይ። ሃብ እንዶ ባዕለይ ክቕበሎ። ዋ፣ ኩዳፍሪ እንታይ ክትብልዮ? ድምፂ ወዲ ገይረ መን ኢኻ እብሎ። ሄሎ በሬ። እውይ ኣነ። ሄሎ ስዊዲ፣ እንታይ ደኣ ዘይደወልኪ? ኣቤት ተይልኪ ንዓዲ ሰይደ ሓወቦይ ሕረሰ ኣለኹ ብሎ እየ። ደቂሰ እንድየ ጸኒሐ ደይሰማዕኩዋ። ተጸሊእኪ ድዩ? እውይ ኣታ ድቃስ ኣብዩኒ ይብለኒ ኣሎ። እንታይ ትገብር መሲልካ ጅብዒ ድንና። 500 ፊልዮ ገጽ መጽሓፍ ኣንቢብካ ደቅስ ሕራይ። ኦኬ፣ ባይ። ፍረ የዒንትኺ ደኣ እንታይ እየን ዝብላ እንተለዋ? ዓይነይ፣ የፍቅረከ፣ ፈትወከ እየን ዝብላኻ ዘሎ። ንስኺ ትብልዮ ዘለኺ ካልእ፣ ኣዒንትኺ ዝብሎ ዘሎ ካልእ። ሕራይ፣ ዓይነይ እንታይ ይብለካ ኣሎ እስከ ባዕልኻ ንገረኒ። ምስ ግዜ ምንዋሕ ዝጋግያ ንግዲ ኮይነን መታን ከይጠፍአን ተኲረን እየን ዝጥምታን ዘለዋ። ኣነ ንዓኻ ክርስዓካን ካብ ልበይ ከውጸካን ትኽእል ምስ ሞትኩ ጥራሕ እዩ። ዋዛ ከም ዘይጻወር ግን ኣረጋጊጸ። እዚ ዋዛ ድዩ? እንታይ ደኣ ክትብልዮ ደሊኺ? ብዝኾነ ሎሞ ንግደፎ፣ ከመይ ቀኒኻ? ናፍቖትኪ ገዲፍኪ ናይ ጽቡቕ ጽቡቕ ኣለኹ ኣነ። እዚ ናፍቖት ዝበልዐ ስንሲ ኣብሲልና። እዚ ፊትኪ ዘሎኸ? ንስኻ ደኣ ዝናፍቐካን ዝተጨነቕካን ከማን ኣይትመስልን። ፍረ በጃኺ ኢለኪ ጠጥዑሙ እስከ ነዕልል። ኣንታ እዛ ኣመል እዚኣ ዘይትገድፋ። ኣየነይቲ እያ እታ ኣመል ትብልያ ዘለኺ? ብሕማቕ ትጅምሮ እሞ ደሓር ጽቡቕ ክትደሊ ትፍትን። ንስኺ ንፍቕሪ ትኾኒ ሰብ ኣይኮንክን። ከመይ እንድዮም ዝብሉ ኣቦኻ? ሕራይ ከመይ? ሓደ ዘረባኺ በቃ ሱቕ ኢሉ መትሓዚ ዘይብሉ። ሕራይ ቀጽል ኣይትኮለፍ። ንሱ ይኣኽለኪ። ክጉሂ ኢልካ ግን ከይትጽበ። ኮነ ኢልኪ ዝገበርክዮ እንዲኺ። ኣታ ሓንቲ መዓልቲ ንዓይ ትበቀለይ። እንታይ እያ እታ ሓንቲ ዝበቀልኪ? ዘፍቅር ሰብ እያ እሞ ሎምስ ደስ ዝብል ዕላል ክዕልል ኣይትብልን? እስከ ብሓደ ኢድኪ ከተጣቕዒ ትኽእሊ? ኣታ ድምጺ ኢደ ይብሉ እምበር ይከኣል እዩ። ዋእ። በይነይ እንድየ ኣፍቂረ ዘሎ። ግደፎ እሞ እቲ ምጥቓዕ። ኣነ ከየፍቀርኩን። ንስኻ እኳ ትብል ኣለኻ። ኦ፣ ትም ይሓይሽ። ፕሊስ ሃብቶም፣ ክትርድኣኒ ፈትን። ውሽጠይ ኣንብቦ። ሓንሳብ እሞ ኣነ ንዘፍቀርክዎ ሰብ ስለ ዝመንጠልክኒ ኣይኮንኩን ዝዛረበኪ ዘለኹ። ኣቲ ሽኮሪና፣ ደፊርኪ ዶ ቀኒእኺ ዶ ገለ ድበለኪ ሰብ ኣሎ ድዩ? ከምኡስ ኣይበልክኒ። እንታይ ደኣ እሞ ትዛረቢ ኣለኺ? ጓል እየ እኮ ኣነ። ንስኺ ከኣ ጓል ኢኺ ከማይ። ምናልባት ኢለ እየ። ሮዳስ፣ ኣነ ንዓኺ ክብል እየ ቀሪበዮ ንበረኸት። ቁሩብ ይርድኣኪ ድዩ? ንዓይ? ካብ ምንታይ ክትድሕንኒ እስከ ንገርኒ? ማለተይስ እንታይ ድዩ መሲልኪ? ብፍቕሪ ወዲ ትነብዕ ጓል ክርኢ ኣይደልን እየ። ኣነ ንዘፍቅሮ ሰብ ስለ ዝመንጠልክንስ ብሓልዮት ክርድኦ። ፈዛዝ ጓል ተኾንኪ ደኣ እንታይ ክኸውን ክትጽበዪ? ዋእ! ኣቐዲምኪ ዝበልክዮ ዘክርዮ። ኬፍ ደይዝክሮ? ብፍቕሪ ትጽለል ጓል ይጸልእ ኢለኪ ሓደ። እንታይ ክኸውን ኣለኹ ኣነ ንዓኺ? የደንግጸኪ ዋላስ ትጸልእኒ? ኣቲ ሰብ፣ ኣነ ንበረኸት ኣይኮንኩን ኣፍቂረዮ። እንታይ ዶ ኣፍቂርኪ ጓለይ? ነቲ መወዳእታ ዘይብሉ ገንዘቡ። ኣየናይ ገንዘብ ኣቲ? እቲ ካብ ቁማር ገለ መለ ኣራርዩ ዘምጽኦ? ዋእ፣ ኣቲ ዋላ ኩሊት ሸይጡ የምጻዮ። ንዓይ ዘገድሰኒ ክነግረኪ፣ እቲ መወዳእታ ደይብሉ ጉርሹ። እዚ መንፈስ እዚ ዝተለሞ ውሽጥኺ ኣይቀናእኩ። ሰበይ፣ ምስ መን ትዛረቢ ከም ዘለኺ ይርዳእኪ ድዩ? ኣጸቢቐ ዝፈልጠኪ ማርታ ዶ ኣይኮንክን ንስኺ? ኣየነይቲ ማርታ ግን? ቀትርን ምሸትን ክልተ ሰባት ክተፍቅር ትኽእል ማርታ ኣጸቢቐ እፈልጣ እየ። ጠይብ ነዚኣ ሕጂ እንታይ ግበሪ ትብልያ ኣለኺ? ክልምነኪ እየ። ሕነ እባ ፍደይለይ። ነቢዐ እየ እሞ፣ ንስኺ ግን መልክዕን ጽባቐን ስለ ዘለኪ ኣንብዕዮ እባ። እንታይ እዩ ዝብል ዘሎ እዚ? ጉርሻ ኣምጥሉ እሞ ዝደለኽዮን ደስ ዝበለክን ይፍጸመልኪ። ዋ! ኣታ ኣነ እኮ ኣብ ሕቑፈይ ከሎ እንዳነበዐ ክጽውዓኪ ኢለ እየ። እዋን፣ ሕጂ ኸ ክትጽሕፍ ዲኻ? እወ፣ ክጽሕፍ እየ። ህይወተይ ምስ ጽሑፍ ስለ ዝተኣሳሰር። ርኢኻያ ዶ እዛ ወርሒ ኣብ ደገ ዝነበረት? እወ፣ ደስ ትብል እያ። ደስ ክትብል ምሽ? ንወርሒ ክትለኣኸኪ ፍቓደኛ ተትኸውን፣ እንታይን ናብ መንን ምለኣኽክያ? እንድዒ፣ ነዚ ኣብ ውሽጠይ ዘሎ ሓጎስሲ ንሙሉእ ዓለም ንገርለይ ምበልኩዋ። ዝበለፎን ከልኪለኒ እምበር፣ ንወርሕስ ገለ ዘረባ ነይርኒ ምስኣ። ንወርሒ ልዕለይ ተፍቅራ ዲኻ? ወርሕን ሰብን መኖም ዶ በልጽ? ሕራይ፣ መኖም በልጽ? ኣነ ደኣ ሰብ እበልጽ። ምዃን ባህሪ ናይ ደረስቲ እንድዩ፣ ኣይገርመንን። ዕላል ደረስቲ ጥዑም እዩ። እሱ እኮ ሰማያዊ ምስጢር እዩ። ከመይ ገይረ እየ እሞ ክነግረካ? እንታይ እቲ ሰማያዊ ምስጢር ትብልዮ ዘለኺ? ሕራይ ንገረኒ፣ ግን ዘጉህየኒ ከይከውን ተጠንቀቕ። ንስኺ ንፍቕሪ ትኾኒ ሰብ ኣይኮንክን። ፍረ፣ ፍረ፣ ፍረ። ኣቤት። ክሳብ ክንድዚ ኢኺ ካብ ነብስኺ ትርሕቒ? ባህጉ ዝሰኣነ ሰብ ካብ ኩሉ እዩ ዝርሕቕ። ካባይ ትሓብእዮ ምስጢር ኣለኪ ድዩ? ዝኾነ ሰብ እኳ ናይ በይኑ ጥራሕ ዝፈልጦ ምስጢር ክህልዎ ግድን እዩ። ኣነ ግን ካባኺ ዝሓብኦ ምስጢር የብለይን። ዳይሞን፣ ማይ እባ ኣብለኒ። ፍረ ሓፍተይ፣ ኪደለይ ምባል ምቐረበ። ኣታ እንታይ ደኣ ደንጊናታ እዚ? ዋ፣ መጺኡ ይከናብን ይሃራርህሉ፣ እንታይ ኣበይ ከይከይድ እንተ? ባኒ እዛ ነግሪ፣ ሕጂ ኮይና ተዋነት። እሞ ተወቀጣ ካርታ ኣለዋ። ዝበለጸ። ኣታ ሰሓበይ፣ ፍርቂ ብኬርሻት? ያ መስተ ናፊቐ ቀንየ፣ ይርዳእኪ ድዩ? እሞ ቀስ ኢልካ ስተ። ንስኺ ቀስ ኢልኪ ስተዪ፣ ኣነ ግን ከምታ ትርሕየኒ ገይረ ክሰቲ እየ። ውይ፣ ንዓባ በጃኻ ኢለካ ትእዛዛት ኣይተብዝሕ። ንምንታይ? ኣነ ደይኮንኩን ክድፍዖ። ስለዚ? ኣታ እዚ ስለዚ ገለመለ ኣየድልዮን እዩ። ሰኪትካ ዕብ ጌርካ ሸርብ፣ ሕራይ? እሞ ክኸልዮ ዶ እዚ መስተ? ኣላ ኬፈክ። ኣነ ግን ደው ኢለ ዘሻርበኒ ዝስእን ከይመስለካ፣ ሕራይ? ዘጣልዐንን ዘየጣልዐንን ምእንትን ክፈልጥ ክንደይ ከተስትዪ? በጃኻ ኢለካ ዋላ ክሳብ ትኽርብ ሸርብ። ላኪን ሙድ ሓሉ፣ ሕራይ? ከምኡ ተልኪ ኸኣ ኖርማል፣ ኮይስ። ሕጂ ሓንቲ ሑርማ ክትመጸና እያ። ጉርሽ ዘለዋ። መን ትበሃል ደኣ ኮይና? ሜላት እያ ትበሃል። ጠባያ ክነግረካ? ጃይ፣ ጸገም የለን። ከምዚ ሕክያ ትፈቱ፣ ኩሩዕ ወዲ፣ ቀስ ኢሉ ድሽር። እዚ ኩሉ ክትብሎ ዝጸናሕኩ ኩሉ ነገር ምሳይ ኣሎ። ኣወይ፣ ኣታ ኣይሰማዕካንን? ሰሚዐኪ እኮ እየ፣ ክላሲካል ዝፈቱ፣ በጥራም ወዲ ትሕቢ ገለ ገይርክኒ። እታ ምሽራብ ግን ኣይጠቐስካያን። ንስኺ ዲኺ እታ ጓል? ሕጂ ኣነ ክኸውን እየ ንሳ። ምስ መጸት ግን ንሳ ንሳ ክትከውን እያ። ኣቲ ከመይ ከመይ ክትገብርዮ ዘለኺ ትግርኛ? ማራ ዶ ተዋሃድዮ ኣለኺ? ጸገም የብሉን። ጌርና ኣለና። በቃ። ትኸሪ ዲኻ? እንዲያ ኣለዋ። ጅዋ፣ ብኹለን ዶ? ጅዋ። መቕዳይ ምሽ ርኢልካ ድዩ ትርእየለ? ዋ፣ ኩሉ ግዜ። መጠመጢኻ በጃኻ የዕርዮ ክዳንካ ከይትሕፍረኒ። ተረጋጊ። እንታይ ደኣ ሰላም ምባል ደኣ ዝብል ይበል እያ። ኣባር ንሰብ ሰላም ኢለ ይፈልጥኒ። ጽቡቕ ወዲ። ኣይበሃልኒ እኮ። ነውሪ እዩ ንሆም ቤቢ። መን ዘብጽሖ ጊዳ? ወይተራት። እሽ፣ መሓዛይ፣ እንታይ ክሰቲ ጓለይ? መጀመርታ እንታይ ኢኺ በሊዕኺ ንገርኒ። ዋ፣ ሰባሕ እዩ፣ ንሽዱሽተ ባኒ ፋታ ደግዲገ። ጽና፣ ጽና፣ ካልእ ወሰን። ኣቲ ስመን ዶ፣ ሽዱሽተ ባኒ ፈትፊታ ዝበልዐት ደኣ እሞ እዚኣ ደኣ እሞ በረኪና እዩ ዘድልያ። ውይ፣ ኣታ ዘረባኣ ዝኾልፋ ተለቂሑ ዘታላ ኣይትፈቱን እያ ሜላት መሓዛይ። እዚ መሓዛኺ ህዉኽ እዩ ሓቀይ መሓዛይ? ዓዲ ሃሩር እንድዩ ዝቕመጥ፣ ኣይትሓዝሉ። ያኣል ወዲ ኣስመራ በጃኺ፣ ስቕ እስኪ በሊ ካልእ ከይወሰኪ። ኣይኮንካን ኣታ፣ ብሓይሊ ክኸውን እየ እንተልካ እውን ኣይነኹነካን ኢና ሕራይ። የስ፣ ብኻስማ ኣዝማሪኖ ምዃን ኩልኩል እዩ ብኣና። ንዓይ ዳ ይሰምዓኒ እንድየ ናቱ መሓዛይ። ፓይኖ ዶ ክብለልኪ ዋላስ ቢራ? ዳብል ችኬት ከኣ ምስኣ። እምቧእ፣ ኣረቄን ቢራን ሓዊስኪ ክትሰትዮ? ውይ፣ ክትልከየ እምበር። ወንዓኻ እንታይ ኣእተወካ? ኣታ ስቕ ኢልካ ደይትጨርም። ኣታ ሰብ፣ ንዓኻ እውን ከም ዝርእየካ ዘለኹ፣ ምስቲ ረቅን ምስቲ ቢራን ሓዋዊሰ ሽርበካ እየ ሕራይ። ሰክት። እዚኣ ዳታ ክንዛረበላ ዝጸናሕና ማርታ ዝበልክያ? እዚኣ ጓላ እያ። ኣዲኣ ብሕጂ ክትመጽእ እያ። እዚኣ ዲኺ ሰማይ ስቕ ኢልኪ ተቐባብያ ዝጸናሕኺ? ልዕሊ ሰማይ ካልእ ሰማይ ከርእየካ እየ። ሰብር ጥራይ ግበር። ሕጂ ፈትየኪ። ስዓመኒ እስኪ። ሕጂ ርእየክስ ሕጂ ፍትው ኣቢላ ስዕመኪ ትረኣየትሮ ድዩ ኮይኑ? ሚሎ፣ ናሆም እዩ ዝበሃል እዚ ትርእዮ ዘለኻ። ሓንቲ ይርእዮ እንድየ ዘለኹ፣ ሽሙ እንታይ ክዓብሰለይ እዩ? ሕጡጥ። ስርሑ፣ ብዝሒ ገንዘብ፣ ዓርኪ ኣላቶ ድያ ጥራይ ንገርኒ። ክሓተካ ብል እሞ ኩሉ ግዜ ከኣ ርሳዕ። ምርሳዕ ኣይተስምዐኒ ነጁ፣ ምርሳዕ ኣብ ግዜኡ ምስ በጽሐ ይኣኽለኒ። ምርሳዕ ከኣ ግዜ ኣለዎ እዩ? ዋይ ናት? መንእሰይ ኣእምሮ። ካብ ቫይረስ ነጻ ዝኾነት ኮምፒተር ሓደ እዮም ንዓይ። ይኹንልካ ወደይ። ማዘር ካበይ ዓዲ እያ ዘላ እሞ? ሽምዱሎ። ኣይትላገጽ እንዶ። ኣበይ ሃገር ኣላ በለኒ ክምልሰልኪ። የስ። ኣነ እየ ተጋግየ። ኣበይ ሃገር ኣላ? ኦኬ። ኣብ ዶናልድ ትራምፕ ዝመርሖ ሃገር። ሽማ መን እያ እሞ ትበሃል? ገነት ያረድ ተስፉ ኣብርሃ ሓንጣል የማነ። ዋ! ይኣኽለካ። ሸውዓተ ወለድኻ ዶ ሓቲተካ እየ? ንምንታይ እባ ኣደይ ዘላቶ ዓዲ ሓቲትክኒ? እይ፣ ክሓተካ ኣይክእልን እንደ። ንሱ እሞ ስገርዮ፣ ሓቲትክንስ መሊሰልኪ ከማን። እሞ ተነጊረካ ከም ዘይትሓርቕ ቃል እተወለይ። ብዛዕባ ኣደይ? ኣይኮነን። ብዛዕባ መን ደኣ? ብዛዕባ ሓውኻ። በረኸት? እወ። ንበረኸት ደኣ ኣበይ ትፈልጥዮ? ብመንገዲ ሓወይ። ቁማርጅ ሓው ኣለኪ ማለት እዩ። እወ፣ ልክዕ ከም ሓውኻ። ትፈልጥ ኢኻ ማለት እዩ። ፈልጥ እወ። ጠባይ በረኸት ሓወይ ዶ ክነግረኪ? ኣይደልን እየ። ግን ነዴኻ ትኽኢልካ ጠንቅቃ። እንታይ ክብላ? ገንዘብ ኣይትስደድሉ በላ። ኣይብላ? ገንዘብ ኣዴኻስ ገንዘብካ ኣይኮነን? ገንዘብ እኮ ገንዘባ እምበር ገንዘበይ ኣይኮነን። እንታይ ኢኻ ወዲ ሓጺር ሓጺር መልሲ ትፈቱ? ኣነ እኮ ግዜ ክንቁጥብ መታን ኢለ እየ። ሻም፣ ፕሊስ ኣይትላገጽ። ነጃት፣ ሰብ ንሰብ ከምኡ ከም ዝግበር፣ ከም ዝግደፍ ዝብል ሰብ ኣይኮንኩን ኣነ። ሰብ እኮ እዩ ንሰብ ዘማእዝኖ። ሰብ ከኣ ንሰብ የደንዝዞ። ሮንግ፣ ጌጋ። ንኣብነት ንዓይ ሓፍተይ ደገ ኣላ። ነዚ ቁማርጆ ሓወይ ገንዘብ ኣይትስደድሉ እብላ። እሞ ምስ በልክያ፣ ገንዘብ ምስዳድ ኣቋሪጻቶ? ኣየቋረጸቶን። ኣሎራ፣ ጽልእን ድኻምን ጥራይ ኣትሪፍኪ። እዋእ፣ ሓፍተይ እኮ ንእሽተይ እያ፣ ኣዴኻ ግን ዓባይ እያ። ትዕበ ትንኣስ ንገንዘባ ድላያ ክትገብሮ መሰላ እዩ። ሓውኻ ግን ኣዋልድ በልዖ፣ ቁማር ጻወት፣ ብመን ተኢልካኒ ብገንዘብ ኣዴኻ። ዋላ ኣብ ፈኛትራ ደርብዮ፣ ሰዋት ንዓይ። ዎ፣ ኣነ እየ ተጋግየ። ነጃት፣ ኣነ ንስኽን ብዛዕባ ትምህርትናን ብዛዕባ ፍልጠትናን ጥራሕ ነዕልል። ኣታ ትምህርቲ ናበይ ከይከደና? ኣብኡ ንውዕል ኣብኡ ንሓድር ኣለና። እሞ ሕጂ ኣነ ንስኽን ጸብጻብ ናይ ድኹማት ናይ ሰነፋት ሰባት ክንሰምዕ ደስ ይብለኪ? እቶም ድኹማት ስኑፋት ትብሎም ዘለኻ ሰባት እኮ ሓወይን ሓውኻን እዮም። እፈልጥ። ፈሊጥካ ትልውጦ ነገር የደለ እምበር፣ መን ምፍላጥ ጥራይ ትርጉም የብሉን። ነጃት፣ ፕሊስ፣ ምሳይ ክትኮኒ ከለኺ ንዓይ ክትመስሊ ፈትኒ። ተረዲኤካ ኣለኹ። ኣነ ጽቡቕ ሰምዐካ ኣለኹ በረኸት ወደይ። ኣቲ ማማይ፣ ሓደጋ እንዲ ኣጋጢምኒ። ጂሰስ፣ እንታይ ሓደጋ እንታ? ኦ ማይ ጋድ። ብመኪና ገይረ እንደ ሰብ ገጨ። ውይ፣ ኣነ ርግምቲ። እሞ ሞይቱ ዝገጨኻዮ ሰብ? ሰብ ደኣ ኣይሞተን፣ ሳላ ጸሎትኪ ሆስፒታል እዩ ዘሎ። ተመስገን፣ ተመስገንካ። ድሒኑ? ተመስገን፣ ፈጣሪ ኩሉ ዓለም። ገንዘብ ስኢነ ስለ ዘለኹ ተሸጊረ ኣለኹ። እንኳዕ ደኣ ሞት ኮይኑ ተዓጸወ እምበር ናይ ገንዘብ ደኣ እንታይ ሽግር ኣለዎ? ማሚ፣ ብሳላኺ ሕጂ ሞራል ገይረ፣ ሕጂ፣ ሕጂ። ኦኬ፣ ክንደይ ገንዘብ ክሰደልካ? ሃው ማች ይኣኽለካ? ንግዜ ደኣ ዋላ 70,000 እንዶ ስደድለይ። ዋት? ዋት ዳዝ ኢት ሚን? ጋር ነብሲ ዲኻ ክትከፍል? ኣቲ ማማ፣ መኪናይ እኳ ተሃስያ እያ ዘላ። ዝወደይ፣ ምስ ሮቦት ዲኻ ደኣ ተጋጭኻ 70,000 ኢልካ ትሓትት? ኣቲ ማማ፣ እንታይ ክትላገጺ ዘለኺ? ንሰብ ገጭያ ትስበር መኪና? ከምኡ ኣላ ድያ ማለት እኮ እየ። በጃኺ ቀልጢፍኪ ስደድለይ እቲ ገንዘብ። ኤኒወይ፣ ተደንጉዩ ድሕሪ ጽባሕ ኣቢሉ ገንዘብ ኣብ ኢድካ ክኣቱ እዩ። ድሕሪ ጽባሕ? ዋው! ስምዓኒ እሞ ኦርጀንት ነፋሪት ስደድ። ሕጂ ሕጂ ኣብ ኢድካ ድሕሪ ዳ ክበጽሕ ደሊኻዮ። ሕራይ በል እሞ ደሓን። ኦኬ፣ እዚ እሞ ይጽናሓልና ሕራይ ሓንሳብ። ሻም ወደይ ሞባይሉ ኣብያትኒ። ደሓን ኣሎ? ተባላሻቶ ኣላ ሞባይል። ተኺኢልኪ ጥዕይቲ ሞባይል ዶ ስደድሉ። እተን ደቂ ሓፍተይ ከ ከመይ ኣለዋ? እሰን ደኣ ይሰኽራ፣ ይዓብዳ። ከውፀን ዶ ካብቲ ገዛ? ኣታ ወዲ፣ ናይ ብልብኻ ዲኻ ትዛረቦ ዘለኻ? ማማ፣ ክምሕለልኪ ዶ መታን ክትኣምንኒ? መዓልቲ መዓልቲ ገንዘብ እናሰደድኩለን? እውይ! ገንዘብ ትሰድለን ኣለኺ? ጉኑፍ ዝብኢ! ንዓኻ መቸም ገንዘብ ከዕብደካ ይደሊ። ዋይ! እዚአን ዳሞ ሓቀን እንድየን ዳ ክጽለላ ክዓብዳ። ኣቦና ድን ዘይብለን ዘኽታማት እምበር እየን። እንተኾነ ክትገንሐን፣ ክትሕብሕበን፣ ክንዲ ኩሉ ጽላል ክትኮነን ምተገባኣካ። ማሚ፣ ምህራም ጥራይ ተሪፍኒ እምበር፣ መኺረ፣ ምዒደ፣ ኣነ ረብሪበ። ስምዓ፣ ስምዓኒ፣ ስምዓኒ። ቅድም እሞ ኬድካ ባዕልኻ ብኣካል ርኸበን። ምስ ረኸብካየን ከኣ ኣራኽበኒ። ምስ መን ከራኽበኪ? የስ፣ እወ ኣራኽበኒ። ኣቲ ማማ፣ ኣነ ሽግር ኣጋጢምኒ እንዳበልኩኽሲ ንሰብ ኣራኽበኒ ትብልኒ? ንሻም ከኣ። ዋይ፣ ገንዘብካ እምበኣር ትሰደለን ኣላ። ነዚአን ደሓን ጥራይ እየ ድምንጥለን። ሶሪ፣ ኣይፈለጥኩኻን። ከም ዘይትፈልጠኒ ኣጸቢቐ እፈልጥ እየ። ዋላ ሕጂ ተተፋለጥና እውን ጸገም የብሉን። ሃብቶም ትበሃል። ኣነ ኸኣ ሳይሞን ሓቀይ። ዋው፣ ከመይ ደኣሉ እዚ ኣጋጣሚ። ነቲ ኣጋጣሚ ኣጋጣሚ ክውስኸሉ። ተደይ ተጋግየ ሓዋ ንፍረህይወት እንዲኻ። ንስኻ ኸኣ ኣፍቃሪኣ ንሓፍተይ እንዲኻ። እየ ወይ ኣይኮንኩን ኢለ ክምልስ ይኽእል? ኣይትኽእልን ኢኻ። ከመይ ኮይነ ዘይክእል? እየ ኣፍቃሪኣ ክትብል ጸኒሕካስ፣ ሕጂ ኸኣ ኣይኮንኩን ክትብል? ክብል እየ። ግን ህድእ ኢልካ ጽን ኢልካ ተሰሚዕካኒ ጥራይ። ክሕግዘካ። ኣፍቃሪት ኣላትካ ድያ? ቆልዑ ከማን ኣለዉኒ። ሀ? ሰበይትኸ? ጨቓዊት ኣለዉኒ እኮ ኣይኮንኩን ኢለካ። ቆልዑ ኣለዉኒ እየ ኢለካ። በዓል ሓዳር ኢኻ? እወ። ፍረ ሓፍተይ ትፈልጥ ሓዳር ከም ዘለካ? ትፈልጥ። ደቀይ ከማን ሽሞም ከይተረፈ። ከመይ ጌራ ደኣ እሞ ኣፍቂራትካ? እሱ ንዓይ ኢኻ ትሓታ። ኣነ ሃብቶም እምበር ፍረህይወት ኣይኮንኩን። ዋላ ኩን ደኣ እምበር ጌጋ ግን ኣለካ። የብለይን። ሕራይ። ስጋዊ ርክብ ገለ ተራኺብካያ ትፈልጥ ዶ? ንዓይ ድዩ እዚ ሕቶ? ምስ መን ድየ ዝዛረብ ዘለኹ? ትኹሪ ኣለኻ ዳይሞን። መልሰለይ ጥራይ ዝሓተካ ዘለኹ። ኣይተራኸብኳን። ሕጂ ንስኻ እንታይ ክትሕግዛ ትኽእል? ኣነ እንታይ ክሕግዛ ትደሊ ንስኻ? እሞ ምስዚ ኩሉ መልክዓን ምስዚ ኩሉ ጠባያንሲ ኣብ በዓል ሓዳር ክትወድቕ ደስ ይብለካ? ኣይብለንን። እሞ ኣዋልድ ወሊድካ ኣለኻ ደሞ? ኣወዳት ጥራሕ እዮም ደቂ። ኣታ ኣይትላገጽ። እሞ ሓስየ ድየ ጓል ኣላትኒ ክብለካ? ሕራይ ንሱ ግደፎ እሞ፣ ሓፍተይ እንታይ ትኹን ሕጂ? ሓያል ተኾይና ንዓኣ ዝመስላ ሰብ ተፍቅር። ኣታ ናትካ እንዶ ግበር። እሞ ኣነ ሰበይተይን ደቀይን ፈቲሐ ድየ ንሓፍትኻ ክምርዖ? ባዕልኻ ትፈልጥ። ዕድል ሓፍተይ ከ እንታይ ይኹን? ኣታ ወዲ፣ ለባም ክትመስል ጸኒሕካ ናብ ዓሻ ትልወጥ ኣለኻ። ደመይ ከይተፍልሓኒ። ሸረኽረኽ ይበል። እምቧ! እወ፣ ብሓደ ኣለና በል። ተረዳኢ በጃኺ። ጥቕስታት ፍቕሪ ሲ ትርጉም ዘለዎም ኮይኖም ኣይስምዑንን እዮም። ተምሃሮ ከለና ኣትሒዝኪ ግን ንስኺ ኢኺ መከፋፈሊት ነይርኪ። ግን ንዓይ ሽዑ ፍቕሪ ከምዚ ጌም፣ በቃ ላግጺ እዩ ነይሩ ንዓይ። ሕጂ ኸ ልብን ኣካላትን ምስ ኣዕበኺ ከመይ ረኺብክዮ ፍቕሪ? ባህ ዘብል እዩ። ባህትኡ ደይትቆጻጸሮ። ኣለኪ ምሽ ከምዚ ድኻ ብሕልሚ ቅጫ ፍትፍት ገለ ክድረር ክሓድር ከምኡታት እዩ በቃ። ግን ከኣ ዘይረኽቦ ከይበልዖ ዝመውት ዝዓይነቱ ምሽ? ንድኻ ብድኽነቱ ክትዋራዘ ጽቡቕ ኣይኮነን እንድዩ። ዋ፣ ኣንቲ ባዕልኺ እኮ ኢኺ ጀሚርክዮ። ንስኺ እሞ ተስፋ ዝኸልእ ጌርኪ እንዲኺ ዓጺኽዮ። ኣንቲ ማዕረይ፣ ኩላህና እኮ ድኻታት ኢና። ሃብታም ከኣ ኣይኮንኩን። ኣቲ ጓል ኣነ ድኻ ኣይኮንኩን። ክኸውን እውን ኣይደልን እየ። ኦ፣ ዳይሞን ከመይ ኣሎ ጥራይ? እዋ፣ እምበኣር ናታ ሓወይሲ መቐየሪ ዘረባ ተጠቂምክሉ። ማለተይሲ ክትካትዒ ትፈትዊ፣ ክትርትዒ ከኣ ዘይትፈትዊ እኮ ኢኺ ኮንክና። እዚ እሞ ጽናሓልኪ፣ ሓንቲ ሕቶ ዶ ክሓተኪ? ሕራይ ሕተትኒ፣ ግና ዓቕሚ ርእሰይ ክትከውን ኣለዋ እታ ሕቶ። ወይ፣ ኣቲ ጓል በይነይ ኣፍቂረ። ኣብ ሕልሚ እቲ? ዋቲ ትላገጺ። ከመይ እዩ እቲ ምልጋጽ? ይቕጽል ኣለኹ ኣነ። ዘፍቀርክዎ ሰብ ከኣ ሕውነት እዩ እምበር ፍቕሪ ኣይኮነን ዘለዎ ምሳይ። ወዲ እሞ እስኺ ንቕድም። እቲ ዘፍቀርክዎ ሰብ ግን ከፍቅረኒ እንተዘይክኢሉ ኣብ ልዕሊኡ ሓደገኛ ስጉምቲ ክወስድ እየ። ኣብ ልዕሊ እቲ ዘፍቀርክዮ? እወ፣ ኣብ ልዕሊ ነብሰይ እውን ሓደገኛ ስጉምቲ ክወስድ እየ። እውይ ኖኖ፣ ኖኖ ኣቲ ፍረይ። ምስ መን ክዛረብ ጸኒሕኪ? በረኸት፣ ተጠራጣራይ ኣፍቃሪ ኣይትኹን። ኣቲ ተወግዲ ዝበሊ። ናይ ክልተ ቢራ ኣብዚ ገዲፈልኪ ኣለኹ። ኣቲ ኸይዱ። ጸው በል። ኣለኪ ድሞ ፋካ? ውይ፣ ኣቲ ናባይ ግደፍዮ ናይዚ ደኣ። እሞ እንተ ደኣ ተረይሕ ክጭረም ዘይትብልኒ። ሓፍተይ፣ ኣርባዕተ ቢራ። ኣሰይ፣ መሓዛይ መዓረይ። ኣቲ ጓል፣ ሓቂ ድዩ ሓሶት ጥራይ ንገርኒ። ሓቂ ተኾይኑ እንታይ ኢኻ ክትገብር? ሓቂ ተኾይኑ ደኣ እቲ ዝሰባብረኪ ኣካላትኪ ክነግረኪ። እንታይ ኢልካ? ሻም ዝበሃል ዓርኪ ኣለኪ ዶ? እወ ኣለኒ። እወ ኣለኒ። እወ ኣለኒ ሕጂ እውን። ክርስትያን ድዩ? ኣይኮነን። እንታይ ደኣ እዩ? ቡድሃ እዩ፣ ናይ ደገ። ካብዞም ናይ ደገ መጺኦም ዘለዉ መማህራን ድዩ? ናይ ደገ ተኾይኑ ክትቅበለኒ? ኣቲ ንሶም እኮ ፋካ ኣለዎም። ኣታ በጃኻ ኢለካ ኣፍሊ ሕፍር በል። እንተኾይኑ ኢለ ድሓፍር። ኣብ ኤርትራ ሎምስ ኣስላማይ ዶ ክስታናይ ዝበሃል ኣተሓሳስባ ኣሎ? ኣቲ ሃይማኖትኪ ግዳ ዘይተኽብሪ? ኣነ ጥራይ ሰሚዐካ ኣለኹ። ካልእ ሰብ ከይሰምዓካ ትስተር። እቲ ሓቂ ንገርኒ፣ ኮለል ኣይተብልኒ ሕጂ። ጠባዩ፣ ፍልጠቱ፣ ተስፍኡ ባህ ዝብለኒ ሰብ ኣፍቂረ ኣለኹ። እምነቱ ግን ኣየገድሰንን እዩ። እምነቱ ብዘየገድስ? የስ። ኣታ ያኽ፣ ዕዙይ ሓወይ ትጋገ ኣለኻ። ማማን ባባን ከማን ሕራይ ኢሎም ተቐቢሎምኒ ዘለዉስ እስኻ እንታይ ኮይንካ? ባባ እንታይ ኢልኪ? ንዕዑ ሕተቶ። ሓራይ እሞ እንታይ ኢላኪ? ነዚ ደንቆሮ ሓውኺ ባዕለይ ክዛረቦ እየ። ነጂ ጓለይ እስኺ ትፈትኺ ፍታውና ኢላትኒ። እቲ ደንቆሮ ኸኣ ክሓርደኪ። ዑዜ፣ ሻም እኮ። ኣቲ ቆልዓ ዝወዲ ሽሙ እንዶ ተልዕለይ። ሆ። በል ንስኻ ከም ፍቕርኻ ግበር። እዋ። እወ፣ ንዓይ ዘገድሰኒ ፍልጠቱን ጠባዩን ደኣ እምበር፣ እምነቱ ንዓይ ኣየገድሰኒ እኮ ኢለካ እየ። ንዓይ ግን የገድሰኒ ይብለኪ ኣለኹ። ኣነ ነጃት ንዓይ ዘዋጻጽኣኒ ደኣ እምበር፣ ንዕዘዲን ሓወይ እንታይ የሐጉሶ? ጉዳይ ኣይኮነን። ነጃት፣ ናይ መጨረሻ ምስኡ እንተ ርእየኪ ኣዋዕ፣ ኣብኣ ክትረኽብያ። እዋ፣ እንታይ ኢኻ እሞ ክትገብር? ዝገብሮ ሽዑ ክትርእየ። እውይ! እውይ! እውይ፣ ኣነ ሞባይለይ! እውይ፣ በስመ ኣብ! ኣቲ ሓፍተይ፣ እንታይ ኾንኪ ክንድዚ ተማርሪ? ዋታ ብሽምካ ሓወይ፣ ብኽንደይ ገይረ ሞባይለይ ገዚአ? ካልኣይ ግዜ እኮ እየ ዝሰብር ዘለኹ ሞባይል። ኣቲ ዋላ 20 ግዜ ሰበርኪ ጸገም የብሉን። ገንዘብን ሓጋዝን እንተዘይብልካ ደኣ እሞ ትጭነቕ ጥራይ ዲኻ? እሞ እንታይ ብሞባይል ክትጭነቕ ደሊኺ? ኬት፣ እንታይ ኮይነ ኢለ? ባዕሉ ዝፈጠረ ንሱ ደኣ እሞ ባዕሉ ወስዳ እምበር፣ እንታይ ኮይነ ኢለ እየ ባዕለይ ዝሕነቕ? ማለተይሲ ሞባይል እንድያ ጸገምኪ። እወ። እሞ ናናይ። ናበይ? ክትገዝኣለይ? ኣይኮነን ዶ እዛ ናትክሲ ታች ከመይ ዝበለት ሌተስቲ ናይ 2020 ክገዝኣልኪ። ንዕናይ እንታይ ኮንካ ኣጆኺ ኣይትሰከፊ። ንዕናይ ጥራይ። ኢድ ኣበረይ ናተይ። እንታይ ደኣ ኮንካ? ንዓኽን ነብሰይን ጸሊኤን ኣለኹ። ርእየ እባ ዝወዲ ደስ ምሽ ክብለካ። ከይሰብራ ሞባይልኪ ደምስስዮ ስእለይ። ንምንታይ ድምስሶ? ምሽ ኣነ ናትካ፣ ንስኻ ከኣ ናተይ ኢኻ። ኪዲ እንዶ ድኻ ጓል ኣፍቂረ ኣይፈልጥን እየ ኣነ። እንታይ ኢልካ? ስእነትን ስኡን ሰብን ቀርባይ ክኾኑ ኣይደልዮምን እየ። ዋእ! የስ። እምበኣር ድላይካ ምስ ረኸብካስ ከምዚ ኢልካኒ። ሃስብ ኣሎ። ኣነ እኮ እየ ሰብ ገይረኪ ንዓኺ። እውይ ኣነ፣ እውይ ኣነ። ንብዓትኪ ደንጊጽንስ ዝርህርሃልኪ ድዩ መሲልኪ? መን ኢኻ እስኻ? ተነጊረ ነይረ። እስከ መን እዩ በረኸት ኢሎምኺ እስከ ንገርኒ። ንገንዘብን ንጓልን ሃሪፉ ዝደልዮም ግን ከኣ ዘይጥቀሙሉ ኢሎምኒ። ገንዘብን ጓልን ኣሪገ ስጋዕ ብምርኩስ ዝኸይድ ክብረት የብሎም ናባይ። ሕጂ በሮዳስ ረኣያ። ኣቲ ፍቕርኺ ካብ ልበይ ደሊት ኢለ ረሓቕለይ ረሓቕለይ። ባዕ። ፎእ! ዋእ! ንስኺ ኣብ ገጸይ ጡፍ ኢልክለይ ደሪዘዮ፣ ኣነ ግን ኣብ ልብኺ እየ ጡፍ ኢለልኪ። ሻመይ፣ ኣብ ላይብረሪ ጽንሓኒ ክመጽእ። ኦኬ። ሃባ ዓለይክ ኹሽኩሸ። ካምሳ። ሓፍትኻ ብትምህርቲ ነፊዓ፣ ሓያል ኮይና፣ ንብምሉኦም ተመሃሮ ስዒራቶም ምስ በልኩዎ፣ ዑስማን ሓውኺ እንታይ ኢሉኒ? ንነጃት ሓፍተይ ሌተስት ዝኾነት ላፕቶፕ ሕጂ ክሰደላ እዩ። ወላሂ ባባ? ወላሂ ወቢላ። እንታይ ደኣ ምሒልክኒ ዘይኣመንክኒ? ላ፣ ዘይምእማን ኣይኮነን ባባ። ምሽ ኣለካ፣ በስ ታሕጓስ ተሓዋዊስኒ። ሃንደበት ምስ ኮነኒ እየ ከምኡ ኢለካ። ማዕለሽ ነጁ ጓለይ። ላኪን ባባ፣ ሳምሐኒ። እንታይ ምስ ተጋገኺ መስምሕ ክብለኪ? ላ፣ መስምሕ ጥራይ በለኒ፣ ደስ ክብለኒ። ነጁ ጓለይ፣ ወላህ እመንኒ ኣይተጋገኽን። ኣመና ትፈትዎ ተኾይንካ ነቦኻስ መሰትኻ ኮይኑ እዩ ዝስምዓካ እዩ ዝበሃል እሞ፣ ምናልባት ከምኡ ኮይኑ ከይከውን ባባ። ላኪን ሳምሓኒ ተልክን መስምሕ ክብለኪ ዋላ ሓንቲ ጸገም የብሉን። ኣብ ዓለም ልዕለይ ሃብታም ምሽ የለን ነጁ ጓለይ። እንታይ እሞ ባባ፣ ሙሉእ ከይኮነልካ እንዶ ዕዘዲን ወለድካ። ኣነ ኣቦ ለባምን ዓሻን ምዃነይ ንረቢ ኣየማርሮን እየ። ስማዕ ባባ፣ እንታይ ከም ዝበለኒ ከነጊረካ ዶ? ዑዜዜ ኣራርዮ ገፈጥ እሞ ስለ ዘየለስ እንታይ እሞ? ንክርስትያን ኣፍቂርኪ ኢሉሲ? ፈራሕን ሰነፍን ፍኩሩ ጥራይ። ነጁ ጓል ኣይትገደስሎም። ያኽ ባባ፣ ኣነ እኮ ሓንቲ ሓፍቱ እየ። በሊ ሓቂ ክነግረኪ። ኣነ ንኣብነት ኣባሓጎይ ክርስትያን እዩ። ያኽ እዚ መንእሰይ ተባሂሉስ ኣስላማይ ዶ ክርስትያን ዶ ኢሉ ክፈላሊ? እቲ ሰነፍ፣ እቲ ድኹም ዝበሃል ሰብ ከምዚ ኣለኪ። እዚ ክስቶ እዩ፣ እዚ ከምዚ እዩ፣ እዚ ከምዚ ኣብ ምፍልላይ እዩ ዝውዕል። ወላ ባባ ተዛረቦ እስኻ። እዚ ዓንጃል እዩ፣ ልቢ የብሉን። ኣጆኺ፣ እንተኾነ ኣፉ እዩ ዝግዕር ዘሎ። ላኪን ወስ ክብል እየ ተይሉ ኸኣ ስዒድ እየ ኣነ። ጸዊዕኻኒ? እወ፣ ጸዊዐኪ። ተረዲእኪ፣ እዚ ቤት ትምህርቲ ከማኺ ፍልጠት እየን ደቕስማ ዘለዋ። ንስኺ ኸኣ ጣዕምያ፣ ሽጋራ፣ ገለመለ ገለ ክትሸጢ ትውዕሊ። ምሸት ከኣ እንታይ ከም ነዚ ክትብል ዲኻ ጸዊዕኻኒ? ድኻን ተወጢኸንሲ ደይ ይጸብቐልካ። እታ ሰብ ዘይትገድፈና፣ ዘይትምሕረና። ኣቲ ባዕለ ዲኺ ትፈልጢ? ኣደይ ዝሰደደትልኪ ገንዘብ ኣበይ ኣሎ? እንታይ? መጀመርያ ክንደይ ገንዘብ ካብ ኣደይ ተቐቢልክኒ? ኣታ ሰብ፣ በጃኻ እባ፣ ስእነትናን ዓቕልናን ኣይትፈታትኖ። ኣቲ ነጊራትኒ እያ ማማ ገንዘብ ከም ዝሰደደትልኪ። ሃብኒ ዲኻ ትብለን ደለኻ? ኣበይ ድያ ደላ ገታር ድኻ ወደይ? ሃብኒ ወብለኪ ኣለኹ። ኣዴኻ ህልውቲ እያ። ኣዴና ኸኣ ምውቲ እያ። ኣዴኻ ሃብታም እያ። ኣዴና ኸኣ ስእንቲ እያ። ስለዚ ነዛ ጽፍርና ንነብራ ናብራ በጃኻ ሓሳድ ኮንካ ንዓቐና። ዋ! ሳላ ኣደይ እንዳነበርክንሲ ብጽፍርና ትብላ? ኣዴኻ እኮ ንመን ገንዘብ ትሰደሉ ኣጸቢቕና ንፈልጥ። ዋ! ኣበይ ዲኽን ደለኽን ምሩይ ኣደ ኢኽን? ዋ! ማዕረይ ደኣ ገንዘብ ክትቅበላ ደሊኽን? ኣዴኻ ምሽ ንዓና ሓትነና። ኣይፈልጥን እየ። ምስ ዕድልክን ምስ መርገምክን ተባኣሳ። ኣቲ መርገምክን ድኽነትክን ደይትጸራ። ክንን ድኽነትክን? እወ። ኣበይ ድኽነትና ደባእስ ኣለና። ምሳኻ ንባኣስ። ውይ፣ የማን ሃይል መጺኻ ዲኻ? እወ፣ መጺአ። ኣብዘን ጎረባብቲ እንደ ጸኒሐ። በሊዕካ ዶ? ካብ መዓስ በይነይ ይበልዕ? ንምንታይ ግን ኣይትጽበ? ስምዕኒ እንዶ ፍረ ሓፍተይ። እንታይ ኮንካ ኣለኻ? ገጽካ ምስ ተባኣስካ ወይ ምስ ገለ ሰብ? ናና፣ ኣይተባኣስኩን። ግና ንሃብቶም ረኺበዮ ነይረ። ሃብቶም? እወ። ኣብ ሞባይልኪ ስእሊ ስለ ዝርእዮ ረኺበዮ። ኣበይ ረኺብካዮ? ኣብ መንገዲ ረኺበዮ። ስምዕኒ እሞ ፍረ ሓፍተይ፣ ሓዳር ከም ዘለዎ፣ ቆልዑ ከም ዘለዎ ከማን ነጊርኒ። ኣታ ልዕል ኣቢሉ እዩ። ከመይ እያ ልዕል ኣቢሉ? ተዛሪብካዮ ኣለኻ ማለት እኮ እዩ። እወ ተዛሪበ። መን ተዛረቦ ኢልካ? ኣነ ተዛረበለይ ኢለካ? ብኡ ክትሳቐይ ይርእየኪ ኣለኹ። ክተሕትትኩኻ እንዶ መልስ። ርኸቦ ኣይበልክንን። ሓደ ጌጋ። ካልእ ጌጋኻ ኸኣ? ጽንሒ እሞ ፍረ ሓፍተይ፣ እዚ ሰብ እዚ ይጻወተልኪ እዩ ዘሎ ተተረዲኡኪ። ዳይሞ፣ ሃብቶም ንዓይ ተማሃሪት ከለኹ ዝነበረ ናይ ቀደም ዓርከይ እዩ። ሰበይትን ቆልዑን ከም ዘይብሉ ርግጸኛ ኢኺ? እሱ ናባይ ግደፎ። እታ ሎማዓንቲ ዝገበርካያ ጌጋ ናይ መጠረሽታ መጠንቀቕታ ክትኮን። ሕራይቶ። ፍቕርን ሕውነትን ዳይሞነይ በበይኑ እዩ። ግን ፍረ፣ ከምቲ ብልቢ ክተፍቅርዮ ንሱ ኸ የፍቅረኒ ዶ ትብሊ? ወላ ንሱ ኢልካ ክትጽውዖ ከለኻ ይሓርቕ ኣለኹ። ኦ፣ ግን ጓል ንወዲ ተቀባጢራትሉን ተሓልያትሉን ካብ ሕቑፋ እዩ ዝነጥር። ተጠንቀቑሉ። ጓል ንዘፍቀረቶ ወዲ ኩሉ ነገር እያ ትኾነሉ። እሞ እንጀራ ዶ ክንቅርብ? ባዕለይ ክቐርብ። ኣነ ደሓን ባዕለይ ባዕለይ ክቐርብ። ባዕለይ ክቐርብ። ጸንሒ እሞ ማማ፣ እንታይ ክትብል ዘለኺ? ሕጂ ኸኣ ገንዘብ ሰዲድክሉ? ኣንታ ሻም ወደይ፣ ወላዲት እንዴ? ወላዲት ከኣ ንውላዳ ርህርህቲ እያ። ጽቡቕ ሕራይ። ንዓኻ እውን እኮ ሰዲደልካ ኣለኹ ኣታ ሻም ወደይ። ኣነ ገንዘብ ኣይደልን እየ። እቲ ንበዓል ፌበን ዝሰደድክለን ገንዘብ ከማን ንዐን ሂበየን እየ። እወ ነጊረናኒ። እንተኾንካ ግን ንዓኻ ዝኾን ገንዘብ ዘይትረፍካ። ኣነ ሓይሽ ካብአን። ሕልናኻ እዩ ዝሓሸ እምበር ጅቦኻስ ኣይኮነን። ሕልና ተዓበየ ኸኣ እዩ ጽቡቕ ማማ። ኣይ፣ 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 ሓቅኻ ዝወደይ፣ ለባም እዩ ዝፈልጦ እዚ። በሊ ከይበዛሕኪ፣ እጸውያ። ሶ እንዶ በል፣ ሻመይ፣ ኣይናፈቕካንን ዲኻ? ኖ፣ ይናፍቐኪ እምበር። ክንደይ ድዩ ኮይኑ ብድምጺ ጥራይ ካብ ንራኸብ ኣቲ ማማ? ሓቅኻ ዝወደይ፣ ሓቅኻ። ወይቲ ማማ፣ ማማ፣ ፕሊስ ኣይትብከይ። እንተኾይነ ድያ ኣይትብከይ። ይነብዕ ኣይኮንኩን ዘለኹ፣ ተሓጒሰ። ከመይ ኣለኺ? ኣዴኻ ደኣ ናፍቖትኩም ገዲፍካ ጽቡቕ ኣለኹ። በቃ ማሚ፣ I love you። ቻው ማማ፣ መዓረይ። ኣታ ዳይሞ፣ ኣነ ግን ፍረ ተሰኪፈ ጥራይ ዘይኮንኩ ፈሪሐያ እውን ኣለኹ። እንታይ ከይትገብር ኢኺ? ዋ፣ ዝተጨነቐ ሰብ ደኣ እሞ እንታይ ዘይገብር? ግደፍያ ጥራይ፣ ነብሳ ጥራይ እያ ክትብድል። ዋ፣ እሞ ነብስኻ ምብዳል ቀሊል ድዩ? ኣነ ዝከኣለኒ ተዛሪበያ እየ። ንሳ ግን ተስፋ ከሊኣትኒ። ንተስፋ ዝቖረጸት ሓፍትኻስ ንስኻ ኸኣ ተስፋ ቆሪጽካላ? ሰብ እኳ ክትሕግዞ ከለኻሲ ንእሽተይ ክሕግዘካ ኣለዎ። ኣይ ዘረባ። ደሓር ሕጂ ከይደ ኸኣ እፍትን። ዋእ፣ ኣታ ወዲ፣ እፍትን ገዲፍካ ክቕይራ እየ፣ ክዕወተላ እየ በል። ሮዲ ሓይልክኒ። ኣታ ዳይሞ፣ ዝሒለካ ዘለኹ እኮ ነታ በላሕን ሓያልን ሓፍትኻ መታን ከይንኸስር ኢለ። ግና ጸገማ ከ ፈሊጥክዮ ኣለኺ ዲኺ? እወ ፈሊጠዮ ኣለኹ። ንሓደ ሰብ ንሳ ጥራይ ኣፍቂራቶ ኣላ። እቲ ሰብ እቲ ግን ኣብ ፍቕርን ኣብዛ ዓለምን ዘየለ ሰብ እዩ። ዋ። ንሃብቶም ዘይኮነትን ኣፍቂራ። እወ። ደሓን፣ ናብቲ ጉዳይ ናባይ ግደፎ። ከመይ ክገድፎ? ኣነ ክረኽቦ እየ። እሞ ረኺብክስ ክትእምንዮ ከተረድእዮ ትኽእሊ? እፍትን። እዛ ይፍትን ትብል ቃል ከኣ እባ ንዓይ ተስምዕኒ። ሓቅኻ፣ ሓቅኻ። ክዕወተላ እየ። ስተይ በል። ፍርቂ ኪሎ ኮሚደረ፣ ፍርቂ ኪሎ ሽጉርቲ፣ ፍርቂ ኪሎ ድንሽ። ፍርቂ? እወ። ሓቀይ ሃብቶም ደራሲ ዲኻ? ኖ፣ ተጋጊኻ። ኢኻ እምበር፣ ሓፍተይ ነጊራትኒ እኮ እያ ብዛዕባኻ። ሕሳብ ትነግረኒ? ዋይ፣ ኣንታ ተሻቕለኒ እንዶ ሃብቶም ኢኻ ምሽ? ሃብቶም ሃይ ድረፍለይ እባ። እንታይ ክደርፈልኪ? ዓረብ፣ ኣምሓርኛ፣ ትግርኛ፣ ሂንዲ? እሞ ክልተ ቋንቋ ክመርጽ ይኽእል ድየ? ከም ድላይኪ። ትሰምዕዮን ተሓቲተኪ ትምልስዮን ግን ክኸውን ኣለዎ። እሞ ክሓስብ ዶ? ሕሰቢ፣ ሓሲብኪ ከኣ ወስኒ። እሞ ናይ ኩሕሶ ደርፊ እየ ዝደሊ ተይለካኸ? ዝኽእሎ ተኾይነ ደኣ ርኸቢ ተስኣኒ። ሕጂ እውን እንደገና ክሓስብ እየ። ሕሰቢ። እንታይ? ትግርኛን ኣምሓርኛን። ናይ መን ትግርኛ? ናይ ታለ ተስፋዝጊ። መኺረ ምዒደ ፍረ ስኢነ። እንታይ ደኣ? ፍረ። ፍረ! ፍረ! እንታይ ደሊኻ? እንታይ ክብዛ ደርፊ ስለ ዘይፈተኽያ ድዩ? ደርፊ ይደሊ ንዓኻ ይደሊ። ኣነ ግን ካብ ልበይ እየ ዘፍቅረኪ፣ በጃኺ ተረድእኒ። ኣነ ግን ኣይደልየካን እየ። ፍረ ደሓን ካልእ ጥዑም ደርፊ እሞ ዘይደርፈልኪ። ናይ ሄለን መለስ ደርፊ ረሳዕና ደርፈለይ ትኽእል? እዛ ትብልያ ዘለኺ ብኣፈይን ብልበይን ኣይክእላን። እሞ ብልብኻ ክኢልካ ርሓቐኒ፣ ካብ ልበይ ውጻእ። ፍረ፣ ኣነ እኮ ካብ ልበይ እየ ዘፍቅረኪ፣ በጃኺ እባ ተረድእኒ። ሓቂ ዳይሞን ሓወይ፣ ንወዲ ተቃባጽ ሽካሉ። ካብ ሕቕፍኻ እዩ ዝነጥር ክብል። ካብ ደርፍታት ተኽለ ተስፋዝጊ ንዓ ስለ ዝፈቱ እኮ እየ ደሪፈልኪ። ኣታ ወዲ፣ ኣነ ንዓኻ ነታ ደርፊ ጸሊኤኩም ኣለኹ። ሃብቶም? ኣበይ ኣሎ? ኣበይ ኣሎ? መን እዩ ፍረ ሓፍተይ? በስመ ኣብ በሊ። ወይ፣ እንታይ ደኣ በሃል ወደይ እዚ? ኣየናይ? ደሓን ደቅስ ዳይሞን። ግርም፣ ደቅስ፣ ደቅስ። ደቅስ፣ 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 ደቅስ። ብኸፊል ተደኣ ትሓድር። እዋ፣ እንታይ ከም ሰሚዕካኒ? ሃፍቶም ሓወይ፣ የፍቅረካ እየ፣ በጃኻ ተረድኣኒ ክትብሊ ጸኒሕኪ። ወላ ሓንቲ ከም ዘይሰማዕካኒ ርግጸኛ ኮይነ። ኣነ ኸኣ ብዛዕባ ሃፍቶም ክትሓልሚ ከም ዝጸናሕኪ ርግጸኛ ኮይነ ኣለኹ። ግን ዳይሞን ሓወይ፣ ሕልሚ ብኣንጻር እዩ ዝፍታሕ እዩ ምሽ ይበሃል? እውይ፣ እንዳተመርዓኺ ከለኺ ዲኺ ሓሊምኪ? ኣይኮነን። እንታይ ደኣ? ኣብ ታክሲ ኮይነስ ርእሱ እንዳቐምቀምኩ። ትኸይድ ነይራ እታ ታክሲ? እምቦ፣ ኣብ ሰዓት 360 ኪሎ ሜትር ከኣ እምበር። እሞ ብሮኬት ኢኹም ትውንጨፉ ነይርኩም። ቢያታ ከማን ይፍትሓለይ ጥራይ። ዋ፣ ርእሱ ኩሉ ቀምቂምክዮ ዶ? መዋጓ ስጋብ ዝተርፍ ከማን። እዚኣ እተዘይነገርኩኺ ሓይሽ። ደሓን ንገረኒ ጥራይ። እሞ ኣይትጉህይን ዲኺ? ኣንታ ዝተማሃርኩ ሰብ እኮ እየ። ትምርዓውዮ እንዲኺ? ድሕሪኡ ኸኣ፣ ዋ። ንዕባ እዚ ናይ ሕልሚ ክፍታሕ ወድእኒ እባ። ክምርዓው ከለኹ ዓርኪ ርእሲ ኣልባ ደቅስ ጥራይ። በሊ ሕልምን ፍታሕንሲ ፍርቂ ፍርቂ ኮይነን። ዳይሞነይ፣ ብኽለይቲ። ስምዒ፣ ከይትሓልሚ ከይተተስእኒ ሕራይ ዶ ፍረ ሽኮር? በቃ መጻኹ። ያ ክመጸካ ኣለኹ፣ ሓንሳእ ዓቕሊ ግበር። ሽውያ እንዶ ትጽበየኒ እመጽእ ኣለኹ። ምስ መን ክትደዋወል ጸኒሕካ ፈሊጠካ ኣለኹ። ኣቲ ስቕ እንዳ በሊ እስኺ። ዋታ እስኻ መዓስ ኢኻ ልቢ ክትገብር? ኣቲ ጫወይ፣ ንዓይ ክሓውኽ እኮ እየ። ደፊርክኒ ዶ ሓቀይ? ዓቢ ክትበሃል ናይ ዓበይቲ ኣተሓሳስባ ሓሳብ ሕሰብ። እዋ። እዋ። ነዚ ክትብሊ ኢኺ ናብዚ ቦታ ኣምጺኽኒ? ዕዙይ ሓወይ፣ ሎሚ ክንዳኻ ዝኣኽሉ መንእሰያት እንታይ ይሰርሑ፣ እንታይ ይገብሩ ኣለዉ እስከ ንገረኒ? ኣትፈልጥዎ። ኣብ ኖርወይን ኣብ ስዊዝን ኮይኖም ካብ ናትክን ካብ ናይ ባባን ዘረባ ድሒኖም በጥ ኢሎም ኣለዉ። ኣታ ግደፎ እንዶ ናይ ዓድኻ እንዶ ግበር። ሎሚ ንዓኻ እንታይ ይጽበየካ ኣሎ? ኣቲ ጓል ኣይትሕምመኒ እባ። ኣብዚ ሸዊት ዕድሜኻ ኣብ ጠላቕ ተሕልፎ ግዜኻስ ደስ ዝብለካ? ነጃት! ነዓም! ናይ መጠረሻ መጠንቀቕታ፣ ስቕ በሊ። ኣታ ስቕ ክብል ተኾይነ ሰብ ኩን። ሰብ ብሰቡ ኸኣ ዝኾርዓካ ሰብ ኩን። ኣቲ ጓል ትሕውነትና እንዶ ሓኻኽዮ። እቲ ጠላዕ ዝጻወት ዕዞዲን ሓወይ ኣይኮነን በሊ። ከይበልካኒ ኢለዮም ኣለኹ። ግን እንታይ እሞ? ኣቲ ጓል ግን ምን ገዲፍኪ ስቕ ክትብል ትኽእሊ ዲኺ? ኣበይ ኣሎ እቲ ሓይልኻ? ተስፋኻ? ኣታ፣ እቲ ኣነ ዝፈልጦ ዕዞዲን ኣበይ ኣሎ? እሱ ደኣ ከሪቡ ሞይቱ። ኣታ ካብ ዘለኻዮ ደኣ ሞት ምሓሸካ። ሞት ግን ንምዉት ህይወት እኮ እያ። ኣቲ ጓል፣ ክንዲ ዝፈትየኪ ዘለኹ እንደ ጸሊኤኪ፣ ክንዲ ዝጸላእኩኻ ከይባታትኸኪ በዚ ጌርኪ ትኸዲ። ኣነ ከይነ ተድሊኻ ንስኻ ኺድ። እዋ። እዋ። ኣነ መን ኣይከደን። ኪድ። እማ ትጸወት ዲኻ ትኸዲ ኣለኻ ሕጂ ኸ? እንታይ ትፈትዎ? ኣነ ዝከኣለኒ ዘበለ ተዛሪበ እያ፣ ግን ተስፋ ከሊኣትኒ። ንተስፋ ዝቖረጸት ሓፍትኻስ ንስኻ ኸኣ ተስፋ ቆሪጽካላ? ሮዳስ፣ ሰብ ተሓጊዝካ ጥራይ እኮ ኢኻ ክትሕግዞ ትኽእል። ዳይሞን፣ እዚ እሞ ዘረባ ኣይኮነን። ሕራይ፣ ቃልኪ ንኸየዕብር ከኣ ፍትና ሕጂ። ይፍትን ገዲፍካ፣ ክቕይራ እየ፣ ክዕወተላ እየ በል ክኣምነካ። ኣቲ ሮዳስ፣ ትሕይልኒ ኣለኺ እምበር። ዝሕይለካ ዘለኹ እኮ፣ መታን ነታ ብልጽቲ ሓፍትኻ ርኢና ከይንስእና ኢለ እየ። ዳይሞን ሓወይ፣ ዓቕለይ ይጸበኒ ኣሎ። ፍቕሪ ስኢነዮ። ንዓኻ ክስእነካ እየ። ሕጂ ዝወስዶ ስጉምቲ ኣዝዩ ዘሕዝን እዩ። ክትቅበሎ ኢኻ። ወላ እብለካ ኣለኹ ዑዜ ወደይ፣ ንረብን ነቦኻን ምትላል ዘንቢ እዩ። ዘንቢ እዩ እብለካ ኣለኹ። ባባ፣ ኣይታለልኩኻን ኣነ። ናይ መን እያ እዛ ምሳኻ ዝቐነየት መኪና? ናይ ሓደ ዓርከይ እያ። ምሳኻ ትቐኒ ኢሉ ሂብኒ። ባ! ዓርክኻስ ዝእመን ሰብ ስኢኑስ ንዓኻ ኣሚንካስ መኪና ገዲፍልካ? እንታይ ድየ ኣነ? ንስኻ ሰራቒ፣ ሓሳዊ፣ ወደንቆሮ፣ ኩሉ ብዓለም ክፉእ ዘሎ ዝበሃል ነገር ንስኻ ኢኻ ዋንኡ። ብልዓክስ፣ ኣነ ንዑዘዲን ስዒድ እንታይ ምበልክዎ መሲልካ ባባ? ዲኣ ክመስለኒ በል። ዕዜ ለዋህ፣ ዕዜ ሓላል፣ ዕዜ መቃል፣ ጥዑም ሰብ ምበልኩዎ። ዕዜ፣ ወላህ ነብስኻ ኣይተታልል ግደፍ። ኣታ ባባ ናይ ዓርከይ በጃኻ። ንዓርክኻ ብቑማር ዝሓዝካያ ኣይኮነትን? ነጃት ድያ ነገራትካ? ኣወለን ነጃት ነዚ ከምዚ ናትካ ናይ ንዓኻ ዝመስሉ ሰነፋት ድኹማት ሰባት እዝኒ ዝበሃል የብላን። ኣብ ካሊእ ቁም ነገርን ኣብ ካሊእ ፍልጠትን እያ ዘላ። ጠይብ እሞ መን ነገርካ? ያ ክንደይ ትደፍር ወላዲኻ እኮ እየ። እንተኾንካ ኸሞ ዘይገበርክዎ ክትውንጅለኒ ከለኻ ስቕ ኢለ ክሰምዓካ ኣለኒ? ያዞል ንስኻ ኩሉ ነብስኻ ሓጢኣትን ወንጀልን ኢኻ። ባባ፣ እዚ ማይ ይጽንሓልና። ናበይ ክጸንሕ እስኪ ንገረኒ? ያኸ ባባ፣ ሓደ ጉድ ክነግረካ ደልየ። ዋ፣ ያኸ እስኻ ጉዳመኛ ሰብሲ ጉድ ክትነግር? ኣላ በል ተፈደል፣ ንገረና። ጓልካ ምስ መን ትዘውር ኣላ ፈሊጥካ? ፈሊጠ፣ መሪቐያ ከማን። መሪቐያ? ኣይዋ፣ ምስ ሓደ ለባም፣ ምሁር፣ ትሑት ሰብ ትዘውር ኣላ። ተቐቢልካያ? ስምዓኒ፣ ኣታ ስማዕ፣ ወንስኻ እንታይ ኢልካ ኣፈራሪሕካያ ከማን ፈሊጠ ኣለኹ። ስለዚ ኣደብ ግበር። ባባ፣ ብምንታይ ምኽንያት እየ ኣነ ኣደብ ክገብር? ወላዲኣ እኮ ኣነ እምበር ንስኻ ኣይኮንካን፣ ሓቀይ? እሞ ንስኻ ተቐቢልካዮ? እስከ ዑዘዲን ነዛ ሩሕካ እስከ ሕተታ እስኪ ንገረኒ። ኣነ እስላማይ እየ፣ ክሰግድ ኣለኒ፣ ወረመዳን ክጸውም ኣለኒ። ወእስላማይ ጠላዕ ጻወት? እስኪ ንገረኒ፣ እስላማይ ጠላዕ ጻወት? ባባ፣ ናተይ እሞ ግደፎ። ኣታ ወዲ ዝበልካያ ክስማዕ እንተኾይኑ፣ እቲ ትገብሮ ነገር ከኣ ልቦና ዘለዎ ክኸውን ኣለዎ። ኣነ ዝበልኩኒ ጥራይ ክሰማዕ ክትብል? እሞ ባህ ዶ ኢልካ? ኬፍ፣ ኬፍ ባህ ዘይብለኒ። ጓለይ ምስ ለባም ምስ ትሑት ሰብ ትኸይድ እንድሕር ኣለ፣ ሃ? ኻላስ። ንስኻ ጥራይ ኣደብ ግበር፣ ተጠንቀቕ እብለካ ኣለኹ። ኻላስ። ኻላስ። በጃኻ ሻሚ፣ ድሕሪ ኣስመራ ገጽና ከይንኸይድ። ምዃኑ ሓቅኺ። ኦርማና እኳ ንዓና ኣብዚ። ኣታ ገዛ ተኸይድካ እኳ መወዳእታ ዘይብሉ ዘሕዝን ፍጻሜታት እኮ ኢኻ ትሰምዕ። ኣበይ ደሞ ጥዑም? ኣብዚ ኮሌጅ ዶ ዋላ ምስ ስድራ? በቲ ቁማርጂ ሓወይሲ ክንደይ ሰባት እኮ እዮም ገዛና ዝመጹ። እቲ ሓደ ገንዘብ ተለቂሐለ ይብለካ፣ እቲ ሓደ ገንዘብ ሰሪቕኒ ይብለካ። ክገርመካ፣ እዞም ቁማር ምሽ ኣሽሓት ገንዘብ የርእዩኻ፣ ጽባሕ ኢለ ጥርሖም ናይ ሻሂ ዘይብሎም ትርፉ። ገንዘብ ሓራም እኮ ትሪኦ እምበር ኣይትጥቀመሉን ኢኻ። መን እዩ ከምዚ ዝብል ዘሎ? ኣታ እቶም ብተጣላዓይ ወዶም ዝሰንኮሩ ስድራ ቤታት ይብሉ ኣለዉ። እምበር ንስኺ ኣይኮንኩን። ነቲ ኣበሃህላ ግን ሰማምዐሉ እየ። ካልእ ነዕልል በጃኺ። እዚ ንዛረበሉ ዘለና ኸ? ፍልጠትን ልቦናን ስለ ዘይንረኽበሉ ጓለይ። ጓለይ? እይ። መሓባይ፣ ነጃተይ ኢልካ ምቅብጣር ገዲፍካስ ጓለይ? ንወለድኻ ዲኻ ተፍቅር ዋላስ ነፍቃሪኻ? ኣነ ኦቦ ክነግረካ ነፍቃሪ እየ ዝፈቱ። ካብ ወለድኺ ንላዕሊ? ኬፍ፣ ምስኡ እምበር ምስ ወላዲየ ድየ ክነብር? ካብኡ እምበር ካብ ወላዲየ ድየ ክወልድ? ስለዚ እቲ ባህላ ከምኡ ይመስለኒ። ኦኬ፣ ሕጂ ኣነ ዛጊት ስለ ዘየፍቀርኩ ዘለኹስ፣ እዚ ትብልዮ ዘለኺ ኣይተረድኣንን። እንታይ ደኣ ንእለቱ ገጽ ከቀይርክዮ? መልሰይ ካብ ገጸይ ኣንብቦ። ስድራኺ ሕራይ ከም ዘይብሉኒ እናፈለጥኩ ከፍቅረኪ ክፍትን እየ። እንታይ ማለትካ እዩ? ምሳኺ ክነብር እንተ ደኣ ክፍትን ኮይነ ከቢድ ሽግር ክሓልፎ እየ። እንተዘይተጋግየ፣ ኣነ ነጃት ስለ ዝኾንኩ፣ እስኻ ኸኣ ሻም ስለ ዝኾንካ ድዩ? ቀሊል ጌርካ እባ ኣይትርኣዮ። ግን ጎራሕን ሓደገኛን ሰብ ኢኻ። ኣነ ኣይኮንኩን ሓደገኛ። ፍቕርን ባህልን ግን ሓደገኛ ኣሰር ኣለዎ። በቃ ሻም! ይኣክል! For what በቃ ኸውን? ንዘራረበሉ እምበር። ኣነ ሻም ክርስትያን ኢለ ኣብ ኣእምሮይ ከማን ሓሲበ ኣይፈልጥን እየ። ክትሓስብሉን መፍትሒ ክትረኽብሉን ግን ይግባኣኪ። እንታይ ኢኻ ትኸውን ዘለኻ? መታን ጽባሕ ከይጉሂ ሕጂ ይሓስብ ኣለኹ። ሕስብ ውዒልካ ሕስብ ሕደር። ነጃት! ነጃት! ነጃት ኣይትርድእንን ኣለኺ፣ ንዓይ ከኣ ሓዝኒ እባ። ኣቲ ምጽላል። ንዓኺ እንደ ምጽላል። ንዓኺ እንደ ናባ። ከመይ? ጸዊዕካኒ መጽእ። እቲ ዕያለይ ከመይ ኣሎ? ዕያውተይ ዲኻ ክትብል ደሊኻ? ኩሉ ሓደ ዕያል ዕያውቲ ደይ ኣብ ሰብን ኣብ እንስሳን ይፈላለ። እንታይ ክትብለኒ ደለኻ ሕራይ እሞ? ወደይ ከመይ ኣሎ እብለኪ ኣለኹ። እንድዒ። ከመይ እቲ እንድዒ ክዳ? እንድዒ ዳ ከምታ ዝብለካ ዘለኹ። መጺኻ ዘይትርእዮ ዲኺ ክትብሊ ደሊኺ? ሕጂ ከማን እንድዒ መልሰይ። ኣቲ ጓል? ኪድ ብደይ ጓል ብለዕ። ኣቲ ኣሜን ምበልኩኺ ነይረ፣ ላኪን ስድራ ሓራይ ኣይብሉንን ኮይኖም እምበር። ከመይ ዓይነት ሰብ ኢኻ ግን ንስኻ? ዕዘዲን ደኣ ሌቴስት ኣፕዴት ዝኾነ ኣዳም እዩ። ኣነ ዝፈልጦ ዘመናዊ ሰብ ዘመናዊ ሓሳብ እዩ ዝሓስብ። ወዕዘዲን ዑስማን ዓሊ ፈካክ እንታይ ይሓስብ ኢሎም ወይ? ንስኻ ደኣ ብንድዒ እንዳነበርካ እንድዒ ጥራይ ትሓስብ። ያኽ ስምዐኒ፣ ቀለብ ቆልዓ ዶ ክበኪ? ኪድ ንዓኻ ተጠቐመሉ። ከመይ ናይቲ ንዓኻ ትጥቀመሉ ትብልዮ ዘለኺ? ኣንታ ደይ ንስኻስ ቆልዓ ዘለኻ። ሕጂ ኣይትደልይን ዲኺ ቀለብ ቆልዓ? ኣቦ ምዃንካ ምስ ተሰቖረካ ሽዑ ክቕበለካ ሕጂ እምበሪ፣ ሕጂ ግን ቻው። ቀለብ ቆልዓ ኣይደልን እየ ትብሊ? እዛ ወዲ 18 ዓመት ቀለብ ቆልዓ ኣይትቕበልን እየ። መርሓባ በላ። በሬ፣ ልብና ኣውዲቕና ክንጨርም። ጉርሻ ኣለካ ድዩ? ሽወይ ኣለዋኒ፣ ግን ገንዘብ ጽበ ኣለኹ። ካብ መን? ማዘር ገንዘብ ትሰድ ኣላ። ዋው፣ ብዶላር ዋላ ብናቕፋ? ኣብ ኢደይ ብናቕፋ ይቕበሎ። ክንደይ ሰዳትልካ ማለት እዩ? 70,000 ሰዳትለይ ኣላ። እታ በሬ ሽኮር፣ ኣነ ንዓኻ ምፍቃረይ እኮ ዕድለኛ እየ። ሒዳ ተኾንካ ስሒቕካ። ክስሕቕ ከለኻ ክትሽኩር። መቸም ጉርሽን ሕርማን ገለ ዓይነት ፍጥረት ኢኽን። እንታይ ኢልካ? ኖ፣ ባእሲ ኢኹም ኣይትፋተዉን ኢኹም ማለት እየ። ውይ፣ ብስያፍ ዶ ክስሕቐካ ናይዚ ድገበርካዮ? ኣቲ ተደሊኺ ብስያፍ፣ ተደሊኺ ብራዞ፣ ኣለ ኬፍ ክስሓቕ እዩ። ፋራን ጉማማን ዘይክእሎ ዘረባ ተስሚዕኒ ብስያፍ እየ ድስሕቖ። እዋ፣ ፋራን ጉማማን ድኸውን ደሎ ኣነ ድየ? ዳኾንካ እታ በሬ። በሬ ሽኮር፣ በሬ ኣስሊስ ፋራ። ጉርሽ መጽእ ኣሎ። ውይ፣ ኣልዕሎ፣ ኣልዕሎ፣ ቀልጥፍ። ያ፣ እወ፣ በረኸት እየ። መን ክብል? ኪድ ያኽ፣ ነጅስ፣ ወያል። ኢታ መን ድዩ? ኣቲ፣ ፋካ እንዳተጸበኹስ ዕዳ ድውለለይ? ሻም ሓውኻ ዶ ኣይኮነን? እንታይ እንዳተጸበኹ እዩ ድውለለይ ደሎ? ምሽ ትርእዮ ኣለኺ? በሬ ኢልካ ኣለኹ፣ ደውለሉ። ኬፍ መዓንዱ እታ በሬ? ናቱ ጸኒሐ ክድውለለይ እየ። ስምዕኒ እንዶ፣ እዛ ሜላት መሓዛኺ። ሜላት እሞ እንታይ? ኮፒያኺ ኣይኮነትን። ኣነ ንዓኣ ዋላስ እሳ ንዓይ? ኣመና ከም ትፈትውያ እንዳፈለጥኩ እየ ከምኡ ድብለኪ ደለኹ። እሞ እንታይ ኢኻ ክትብለኒ ደሊኻ? ተለዓዕልያ ሰራቒት እያ እብለኪ ኣለኹ። ካልእ ኣነ ዘይፈልጦ ጠባያት ተሎ ንገረኒ። እዋ፣ እምበርከ ሰራቒት ምዃና እንዳፈለጥኪ ኢኺ ምስኣ ትኸዲ ኔርኪ? ሜላት ተሰረቐት፣ ማርታ ክሳብ ዘየለዓለት ብምንታይ እያ ትውንጀል? ሓንቲ ምሳሌ ዶ ክነግረኪ? መን ምዃንካ ክነግረካስ ምስ መን ከም ትኸይድ ንገረኒ። እውይ! እዚ ክትብሎ ጸናሕካ ንዓይ ማርሾ ጥቕሲ እዩ። ሕራይ? ኣነ እንቋዕ ነገርኩኺ። ተወዲኣ ኣላ። እውይ፣ ኣታ ዘረባ ጥራይ ጌርካና። ክንእዝዝ ዶ? ኣታ ኣዝዝ ሓደ ሕልፈቱ። መርሓባ፣ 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 ተፈደሊ። እንታይ ክሰምዓኪ? እወ፣ ኣነ ኣቦይ ስዒድ ናባኹም እየ መጺአ። መርሓባ፣ ሕራይ። እንታይ ናይ? ካብ ውላድኩም ውላድ ኣለኒ። ካበይ ናይ ውላድ? ካብ ዕዘዲን? እወ። ዕዘዲን ካባኺ ወሊዱ? እወ። መን ትበሃሊ ደኣ እስኺ? ኣነ ምጽላል እበሃል። እንታይ ደኣ እሞ ከመይ ደኣ እሞ ክንገብሮ ኢና እዚ ጉዳይ? እሱ ባዕሉ ዕዘዲን ውላድ ኣለኒ ይበለና። ውላድ ኣለኒ ካብ ከምዚኣ ዝኣምሰለ ሰብ ኣይበለን። ንስኺ ኸኣ መን ደኣ ነጊርኪ? ድሕራይ ምእማን ኣብዩኒ ናይ ወደይ ስእሊ ኣሎ ምሳይ። ናይ ውላድኪ? እወ። እስኪ ርኢኒ። እዚ ውላድኪ? እወ። እዚ ትርእዮ ዘለኺ ስእሊ ናይ ዑዘዲን ወደይ ብቆልዕኡ ከሎ ዝነበረ ስእሊ። እዚ ውላድኪ? እወ። በቃ ሕጂ ቅሰኒ። እዚ ውላድኪ እንድሕር ኮይኑ፣ እነግረኪ ኣለኹ፣ ትሰምዒ ኣለኺ? ውላድና ኢና። ውላድ ከኣ ርዝቂ። ተፈደሊ። ሙስጠፋ፣ ንዓ ሻሂ በለላ። እንታይ? ጸባ ሻሂ? ኖ፣ ኖ፣ እንታይ በቃ ክትደሊ? ይሰትኒ። እ? ላ፣ ሕጂ ጓል ውላድና እኮ ኢኻ ሒዝኪ ዘለኺ። ንዕማ ርሕቢ እሞ፣ ርሕቢ። በቃ፣ ናብዚ ሕለፊ፣ ናብዚ ሕለፊ፣ ናብዚ ሕለፊ። ሕጂ ክድውለሉ እየ እሞ። ዋ! እዛ እሞ፣ ዋ! እዚ እኮ ዕዘዲን ወደይ ብንእሽትኡ እኮ እዩ። እንኪ ደሓን። ዘይርድኡኒ ነገራት ይበዝሑኒ ኣለዉ። ሰባት ከኣ ሓቅታተይ ይርሕቆም ኣሎ። እንታይ ስለ ዝኾንካ እዮም ሰባት ሓቅታትካ ዝርሕቆም ዘሎ? ኣብዛ መጽሓፍ ዘሎ ካራክተር እዩ። ንስኻ ኣይኮንካን? ኣይኮንኩን። ግን እንታይ ኮይኑ እዩ ከምኡ ከም ዝብል ከም ዘማርርን ጌርካዮ? ሰብ ካብ ነብሱ ንላዕሊ ሰባት ብዝብልዎ ከም ዝሓምም ንምግላጽ ኢለ እየ። እሞ ጽቡቕ መበገሲ ረኺበ ከለኹ ዶ ክዛረብ? ቀልጥፊ። ምጽሓፍ ገዲፈ እኮ እየ ዝዛረበኪ ዘለኹ። ሃብቶም፣ ኣነ ብዛዕባ ፍረ ህይወት እየ ክዛረብ። ፍረ ጸገማ ዶ ክነግረኪ? ውሽጣዊ ጽባቐኣን ደጋዊ ባህርያታን ስኒት እዩ። ትንታነ ወይ ፍልስፍና ኣይኮነትን ደልያ ዘላ እሳ። ኣፍቂራ በይና ትሳቐ እያ ዘላ። እቲ ዝመቀረ ስቓይ ካብ ውሽጥኻ እዩ ዝነቅል። ጸሓፊ ምዃን ድዩ ዝሃስየካ ዘሎ? ንሰብ ምስማዕ ትኣቢ ዘለኻ? እታ ሰባት ሓቅታተይ ይርሕቆም ኣሎ ዝበልኩኺ፣ እታ ሕጂ ስኺ ትብልያ ዘለኺ። ንስኻን ሓቅን ግን ርክብ ዝበሃል የብልኩምን። ንሰብ ከፍቅሮ ከለኹ ዘይኮነ፣ ከኽብሮ ከለኹ እየ ዝሕጎስ። ፕሊስ፣ ፍረ ትነብዕ እያ ዘላ። ነቲ ንብዓት እንተ ተጸሚማቶ፣ ጽባሕ ንግሆ ክትሕጎስ እያ። ሃብቶም፣ ብስቓይ ሰብ ኣይትላገጽ። ሰብን ስቓይን ንዓይ ናይ ብርዒ ቀለመይ እዩ። ኤደን! ኤደን! ተጣፊእና። ሓቅኺ ተጣፊእና። የን ዝጸናሕካ ላልካና። ሰሊም ዲኸ ኩሉ? ሰሊም እዩ። ከመይ፣ ከመይ? የላ፣ በየን ዝጸናሕካ ደኣ? ንዓኺ ደልየ እንድየ መጽየ። ንዓይ? ኣቲ ሰብ፣ ዋእ፣ ናባይ፣ ናባይ ክትብሊ ዲኺ ክትሓድሪ? ተጠንቀቕ፣ ምሳይ ተኣዳይከይኒ። ክንዘራረብ ንኽእል ዶ? እንታይ ኸ ሰሚዕካኒ ክንዲ ዝተፈራርሓኒ ዘለኻ? ካብዚ ቦታ እልይ ክንብል ንኽእል? ኣብዚ ዘለናዮ ኮይና ክነዕልል ንኽእል ዶ? ኣይ፣ ኣብዚስ ኣይከኣልን። ኤደን። ኣቲ ኤደን። ኩሉ እዚ ኣብ ባኮ ዘሎ ክገዝኣልኪ እየ። ኦኬ፣ ስሳ ኮንኪ ሓስኹ ንኽነግረካ? ደሓን ደሚርኪ እንዶ ንገርኒ። ዋላ ሓንቲ እኮ ኣይጥቀመሉን እየ። ዋላ ምስ ሃብኩኺ እዚ ንብረትኪ ሒዝኪ ክትከዲ ኢኺ። ሌላ፣ 300 ጥራይ ሃበኒ። ክሳዕ ወዲኤ ዝብለኪ ግን ኣይክትከድን ኢኺ። ቅሰን ቅሰን ሃብተመይ። ሳንታ ናተይ ግን ጽሒፍካዮ ኣይትረብሓሉን ኢኻ። ንሱ ናባይ ግደፍዮ። ጥራሕ ዝሓተኪ ቀኒዕኪ መልስለይ። ካብ ተስፋይ ርሒቐ ኣይፈልጥን እየ። ክሓልፈለይ ድማ ኣይደልን እየ። ክገርመካ ሓንቲ ሓፍቲ ኣላትኒ። ንሳ ድማ ፌበን ትበሃል። ናተይን ናታን ጠባይ ከኣ ሓውን ማይን ርኢኻ ረኣያና። ነዚ ትሕት ኢልካ ምንባር ብስእነት እየ ተማሂረዮ። ድኻ ብድኽነቱ ከኣ ብዙሕ እዩ ዝመሃር። ክመሃር ድሌት ነይሩኒ፣ ግን ኣብዚ ትርእዮ ዘለኻ ጽርግያ ተማሂረ። ንዘለኣለም ከነባብረኒ ዝኽእል ጉርሕን ተንኮልን ኣብ ጽርግያን ኣብ ሸቐጥን ተማሂረዮ። ባባ፣ እንታይ ደኣ ሻሂ ኣዚዝካ? ገንዘብን ግዜን ጥንቅቕ ኢለ እየ ዝጥቀመሎም። ዋይ ወላ ባባ፣ እዛ ናትካ ብቀት መቸም ኣይትተርፍን። ደሓን ኣነ ኮፍለ እዚኣ ግደፋ። ጽማቕ ስተ። ወላ ዑዘዲን ወደይ መን እዩ? ከመይ ዝበለ ሓይሊ ወኒኑ ኣሎ? ዝግምግመሉ ሰዓት ሕጂ እዩ። እንታይ ኣሎ ሓድሽ ነገር? ንስኻ ኣብዛ ኣዱንያ ክሳብ ዘለኻ ደኣ እሞ ኩሉ ግዜ እኮ ሓድሽ ነገር እዩ ዝስማዕ ብዛዕባኻ። ኣታ ባባ እሞ እዚ ሰሚዐ እንደ በለኒ። ደሓን ደፋእ በል ኣይትተሃወኽ። ድሕር ደንጒኻ እሞ ክኸይድ እየ። ክኸይድ እየ ኢልካኒ? እዚ እውን እኮ ንዓይ ሓድሽ ነገር እዩ። ኣታ ባባ፣ ኣነ እኮ ከም ዓርከይ፣ ከም ሓወይ ስለ ዝኾንካ እየ ድፍረት ድኾን ዘሎ። እሱ ድዩ ሓድሽ ነገር ድኾን ዘሎ? ኣቦይ ንዓይሲ፣ ንዓ ስዒድ እንታይ ኢሉኒ? ክሳብ ቃሉ ጀሚሩ ክሳብ ቃሉ ዝውድእ ፊደል ኣይትወጽእን እያ ካብ ኣፋ። ህድእ ኢለ ከኣ ሰምዖ፣ ህድእ ኢሉ ከኣ ነግረኒ ነይሩ። ወይ ባባስ ወላሂ፣ እዛ ቃል እዚኣ እንዶ ግደፋ። ግዜናን ግዜኹምን በበይኑ እዩ። ግዜናን ንሕናን ደኣ እንታይ እሞ ክትብሎ፣ እርኑባት፣ እዱባት፣ ምቕሉላት፣ ብዓይኒ ወለድና ተቐጺዕና ንኸይድ ሰባት ኢና ኔርና። ዘዲን። ሓራይ፣ ንሕናን ግዜናን ከመይ ኣለና? ግዜኹም ደኣ ክልቴኹም ሓዊ ኾንኩም ኢኹም ተንድዱ። ኣይተረድኣንን። ደሓን ኣብዚ ሕጂ ሓድሽ ጠባይካ ፈሊጠዮ ዘለኹ፣ እቲ ክብሎ ዝጸናሕኩ ክርድኣካ እዩ። መርሓባ። ኣይትፈደል። ናብ ጉዳይና ንእቶ። ሑዜ፣ ምጽላል ትበሃል ጓል ትፈልጣ ዶ? እወ፣ ፈልጣ። ፈልጣን ፈረቓን ከማን። ሓንቲ ፍርቂ እሞ ነጽንሓዮ፣ ብምንታይ ትፈልጣ ጥራይ ንገረኒ። ውላድ ስለ ዘለዋ ካባይ። ውላድ ኣለዋ ካባኻ? ኣንታ ባባ፣ እወ ኣለዋ እንድየ ዝብለካ ዘለኹ። ሕራይ፣ እቲ ውላዳ ወዲ ድዩ ጓል? ጓል ክንደይ ዓመት እያ ወይ ወዲ ክንደይ ዓመት ኮኑ ኮኑ ሕጂ? ወላሂ ኣይሕስበካን እየ ባባ፣ 3 ወይ 4 ዓመት ገይሩ። ዓጀብ። እኸውን እዩ፣ እኸውን ኢልካ መሊስካለይ? ሓንሳብ እያ መጺኣትኒ። እንታይ እሞ ክብል? ክግምግም ጥራይ እየ። ኣበይ ዲኻ ትፈልጣ? ወይተር። ኣንታ ዋላ ዶክተር ትኹን ኣበይ ኢኻ ትፈልጣ እየ ሓይተካ። ኣንታ ወይተር ኣብ ምንታይ ዲኻ ትፈልጣ? ኣብ ካፈ ትፈልጣ፣ ኣብ ባር ትፈልጣ፣ ኣብ ቤት መግቢ ትፈልጣ። ሕራይ፣ እንድሕር ወሊድካላ ንሓንቲ ጓል ኣንስተይቲ እንታይ ኢኻ ትገብራ? ወይ እንታይ ኢኻ ክትገብራ ዘለካ? እንታይ እሞ ክገብራ ኣነ? ኣነ ንእሽተይ እየ። ውላደይ ከኣ ከዕቢ ክእል እኸውን። ካልእ እሞ እንታይ ክገብራ? እሱስ ኣሎ። ባዕለይ ክነግረካ እየ። ዘዲን ንምጽላል ክትምርዓዋ ኢኻ። እዋእ፣ ክትምርዓዋ? ወስኻ ክትምርዓዋ። ኣነ ዓርኪ ኣላትኒ ከባባ። ሕራይ። እታ ዓርክኻ ውላድ ኣለዋ ድዩ ካባኻ? የብላን። በል እታ ዓርክኻ ውላድ ዘይብላ እንድሕር ኮይና ካባኻ፣ ነዛ ውላድ ዘለዋ ካባኻ ንዓኻ ክትምርዖ። ኣታ ባባ ወላህ ደይምርዓዋ ንዓ። በል ኣነ ኸኣ ወላህ እብለካ ኣለኹ ትምርዓዋ። ትማሊ ዝነበረ ሕርቃነይ ሎሚ ከም ዘይነበረ ሕጉስ እየ። ትማሊ እኮ ጥርሙዝ ኣብ ከብዱ ክትእትወሉ ኢኻ ሓሲብካ ኔርካ። ኬፍ፣ ግንባርኪ ስዒመኪ ስቕ ኢለ። ካልኣይ ግዜ ኸኣ ክደግመኪ ሓሲቡ ምጽዋሩ ስኢነ። ሃብቶም ደኣ እኮ ካልኣይ ግዜ እኳ እዩ ተጻዊቱለይ። እስከ እቲ ቀዳማይ ጥራይ ንገረኒ። ሓፍተይ ካብ ልባ እያ ተፍቅሮ ክገርመኪ። ሃ? ንፍረ? እወ። ይሓቶ ኣለኹ ኸኣ በዓል ሓዳር ምዃኑ ቆልዓ ከም ዘለዎ ሓቢሩኒ። በቃ? ነዚ ሰሚዕኻስ ንሓፍትኻ ከተጠንቅቓ ኬድካ ማለት ድዩ? እንታይ ደኣ እሞ ክገብር ደሊኽኒ? ሃብቶም እኳ ደራሲ እዩ። ዛንታ ደቂ ኣንስትዮ እምበር ጓል ኣይፈቱን እዩ። ፍረ ሓፍተይ ግን ካብ ልባ እያ ተፍቅሮ። ንሕና ደቂ ኣንስትዮ ክልተ ኢና። ከነፍቅር ሓላላት፣ ንጸልእ ኸኣ ጨካናት። ኣይትሸገር በዚ። እቲ ንዛረቦ ዘለና ጽሑፍ ኣሎ መስለኒ። እንታይ ደኣ ደሊኻ ካብ ሃብቶም ደኣ? እወይ ሻመይ፣ ሎምሻ ኣስመራ ክንከይድ ኢና? ገዛና ምሳይ ክትከይድ ኢኻ። ገዛ ኣቦይ ገዲፈ? ኣነስ ምስ ሓውኻ ከይትበኣስ ኢለ እየ። ህውከትን ውጽኢት ህውከትን ኣጸቢቐ ስለ ዝፈልጦ ከይጋገ ኣይትሰከፊ። ገዛና ኸኣ ክላለየኻ ደልዮም ስለ ዘለዉ እኮ እየ። ደሓን ካልእ ግዜ። እያ እታ ሻመይ፣ እትው ኢልና ዋላ ውጽእ ንበል። ኣነ ኣትየ ክወጽእ ኣይደልን እየ። እሞ ሕራይ በለኒ። ነጃት። ናዓም። ገዛና በጺሐ ምሸት ብሓንሳብ ክንድረር ኢና። ምሕዳር ከ ብሓንሳብ ዲና? እንታይ ኢልኪ? ኖ፣ ኖ፣ ኣበይ ኢና ክንድረር እየ ዝበልኩ። እታ ቀዳመይቲ ዝበልክያ። እሞ ተሰሚዕካያ መልሰለይ። እሞ ክሓስብ ዕድል ዶ ትህብኒ? ዋእ፣ ኣታ ንስኻ ክትብሎ ዝግባእካ እኮ እየ ኣነ ዝብሎ ዘለኹ። ኣነ ኢለዮ እስኺ ኢልክዮ፣ እንታይ እዩ እቲ ለውጢ? ጓል እኮ እየ ኣነ። እፈልጥ ጓል ምዃንኪ። ግን ደረቕ ነገር ኢኻ ምሽ ሓቀይ? ኖ፣ ፍቕርን ስምዒትን ንዓይ ኣይርድኡንን እዮም። ውይ፣ ንስኻ ኢኻ ምርዳእ ስኢንካዮ። ኦኬ፣ ፍቕርን ስምዒትን በለ እንታይ እዮም? ባእታታት፣ ኤለመንት። እስከ ብኣብነት ኣረድእኒ። ምሽ ኣሎ፣ ተፈታዊ መጽሓፍን ዛንትኡን። መጽሓፍ እኮ ዛንታ እዩ። ፍቕሪ ኸኣ ስምዒት እዩ። ሕጂ እውን ኣይተረዳዳእናን። ኦኬ፣ ካልእ ኣብነት ገይረ እሞ ዘይርድኣካ። ጽቡቕ። ዕምባባ ምሽ ኣላ? ትሪኣ ደስ ትብለካ። ቀንጢብካ ምስ ሸተትካያ ካልእ ባህታ ትፈጥረልካ። ሕጂ ኸ? እዚኣ ቁሩብ ትሓይሽ። ኦኬ፣ ተተረዲእካ በል። እንታይ ክብል ደልየ ኣተኣሳሲርካ ንገረኒ። ግብሩ ዶ ክነግረኪ ብኣፈይ? ኣነ ደኣ ብግብሪ ምደለኹ። ኣቲ ቁሩብ፣ ቁሩብ ንመን ልብኻ ወሃብ ኣይትፈልጥን? ቁሩብ ኣይትመዝንን? ንዓኺ እንዴት ዘይትምልስለይ? ገጸይ ዘምልሰልካ የለን። እሞ ገጽኪ ቃል ኮይኑ ዶ ክዛረበኒ? ቃልኪ ክትምልስለይ እጽበ ኣለኹ። ዓሻን ገርህን እንዳነብዐ እዩ ዝነብር። ክእክበኪ ከም ዘይደሊ ወይ ሓዳር ክገብረልኪ ከም ዘይደሊ ክትፈልጢ ዶ? ኣታ ኣነ እውን ምስኡ ክነብር ኣይደልን። ኣቲ ጓል፣ ምስኡ ክትነብሪ ዘይትደልዪ እንተትኾኒ፣ ጌጋኺ ንእሽቶ ምኾነ ነይሩ። እንታይ ኢልካ? ኣቲ ተረድእኒ። ብፈተኹኻ ፈተኽኒ እንተዝኸውን ነይሩ ምቅርራብኩምሲ ኣብ ደረጃ እዚ ምበጻሕኩምን። ምሽ ክኢለዮ ኣለኹ። እንታይ ግበር ትብለኒ ኣለኻ? ኣነ ዶ? ኣቦኺ እኮ እየ ኣነ። ኣይኮንካን። ይኹን እስኪ፣ ሓወቦኺ ኸኣ። ሕጂ እውን ኣይኮንካን። ዋእ። እንታይ ክዳእ እየ ኣነ? እንደይ፣ እንታይ ምዃንካ እውን ኣይፈልጥን። ማይ ፈላጥ ኣይትስተይ፣ ኣይትፍለጢ ኸኣ። እምበኣር ኣብ ጸገመይ ኢኻ፣ ኣነ ጓል ሓውኻ ምዃነይ ፈሊጥካ። ኣቲ ቆልዓ፣ ዋኒን ገፊሕኒ እብለኪ ኣለኹ። ኣንታ ዝእመን ተዛረብ በጃኻ። ካልእ ቃል ብምንታይ ክትትርጉምዮ? ኣይጠዓመንን እብለኪ ኣለኹ። ኣቦን ኣደን ሓፍትን ሓውን ዘይብላ ምጽላልሲ ግዜ ስኢንካላ ባህረ? ሕራይ፣ ሰበይተይ ተጎዲኣትኒ። መጺኽኒ ዲኺ? በጺሕክኒ? መን ምስ ነገረኒ? መኪና ገጭያትኒ። ሆስፒታል ደቂሰ። መጺኺ ርኢኽኒ ንስኺ? እዋእ፣ ጠንቋሊት ድየ ኣነ? ግደፊ ግን። ነናህና እሉኽ እንተዘኪርና ኣይጥዕምን እዩ። ናይ ምንታይ እሉኽ? ኣቦኺ በዲልኒ ኢለኪ። ኣታ ባህረ፣ በጃኻ፣ በጃኻ ትም በል። ኢለኪ እኮ እየ። ካብ ኣዘኻኸርክኒ እሉኽ ኣለኒ፣ ኣቦኺ ዝበደለኒ እብለኪ ኣለኹ። ሻመይ፣ ባጽዕ ዘይንኸይድ? ዋ። ኣፍቃሪኻ ድኻ ተኾይኑ፣ መኪናኻ ብሽክለታ እያ ትኸውን። እንታይ ማለትኪ ነጁ? ምስ ውሽጢ ነፍሰይ እየ ዝዛረብ ዘለኹ። ናበይ ኢና ደኣ? ባጽዕ። መን ኢኻ ንስኻ? መን እምበር ንስኺ? ሻሚ ኢኻ ዓርከይ። እዋ ኣነ ሻሚ፣ ንስኺ ኸ? ኣነ ደኣ ሰይቲ ዓቢ ሓውካ። በረኸት ኣበይ ኣሎ? ንዓርከይ ከምጸለይ ርኢኻዮ። ኮፍ በል። ንስኺ ተስኢ፣ ኣነ ኮፍ ክብል። ካበይ? ካብ ገዛ ኣፍቃሪየይ ክትስእ? እዚ ኣራጢጥክሉ ዘለኺ ገዛ፣ ገዛ ኣቦይን ገዛ ኣደይን እዩ። በለኒ፣ ኣብዚ ኢኻ ተወሊድካ? ኣቲ ላግጺ ገዲፍኪ ተስኢ። እዋ፣ ሓውኻ እኮ እዩ ንዓይ ኣብዚ ጽንሕኒ ኢሉኒ ከይዱ። ኣነ ኸኣ ተስኢ እብለኪ ኣለኹ፣ ተስኢ። ኦኬ። እዚ ኸኣ እኮ ገንዘብ ናይ ኣዴኻ እዩ። እምበኣር ገንዘብ ኣደይን ገዛ ኣደይን ኢኺ ትላገጽሉ ዘለኺ። ሓውኻ መጻ ኣሎ። መኪንኡ ሰሚዕካ? ኣቲ ጓል ተስኢ ናይ መጨረሻ። ኣነ ካብ ዝተተስኤ ክልቴኹም ኢኹም ደም ክትፋሰሱ። ዝመጸ ይምጻእ ተስኢ ጥራሕ እብለኪ ኣለኹ። ተስኢ። ዋ፣ ይትስእ እዋ። ሕጂ ደኣ ሓውኻ ተመሊሱ እንድዩ። ግድን እየ ክኸይድ። ውጽእ። ቀስ ኢለ ወጽእ። ማለት ውጽእ። እዚ ገንዘብ ሕጂ ወሲድካዮ ኣለኻ። ደሓር ግን ኣብ ብርከይ ተደፊእኻ ክትመልሶ ኢኻ። ውጽእ ጥራይ ኣፍካ ዓጺኺ። ኣልግሲ። ርእየ፣ ረኣዩ፣ ክብረትኪ፣ ገዛኺ፣ ንብረትኪ፣ ገንዘብኪ። ከምዚአን ኣብ 3 ወርሒ ክበኪ እየ። ክትቐበለኒ? ኣይቅበለካን። ዋትን ክሎ ተቐበለኒ። ኣይቅበለካን እየ። ወያኽ፣ ርእስኺ ንታሕቲ እግርኺ ንላዕሊ ከይገበርኩ ከለኹ ትቕበል ዲኺ ትቕበለኒ? ኣታ ኣይቅበለካን እየ፣ ኣይቅበለካን እየ። እንታይ ኣለኪ ደኣ እሞ ገንዘብ ኣይህበኒ ዶ ገለ ኢልኪ ትዛረቢ? ንመን ከምኡ ኢለ? ነቲ ቄቃር ቅራን ሓወቦኽን ንባባን። ኣይበልኩን። ኣነ ከምኡ ኢለ ክዛረብ ሰሚዕካኒ? ለብያ ከስብ። ወቲ ዓይንኺ እንዶ ከየንቁረኪ። ኣይትላገጽለይ። ኣታ ውላድ ኣለኒ እኮ ካባኻ። እሞ መን እየ የብልክን ኢልኪ? ስድራኻ እሞ ክፈልጦም የብለይ? ንዓይ ትሓትኒ። ስድራኻ ክረኽቦም ደልየ ትብልኒ። ተኾነ ባዕልኻ ምስ ስድራይ ከላልየኪ እየ ክትብለኒ ትጽበ። ንዓኺ ሒዘስ ንገዛና ክኣቱ ትጽበይኒ? እዋ፣ ኣነ እንታይ ድየ? ነታ ኣነ ዘፍቅራ ንስኺ ሰራሕተኛ ኢኺ። ኣቦይ እዝግስ ጸድፊ ፈጥር እሞ መደያይቦ ከኣ ገብረሉ ይብሉ። ጸድፊ ኣነ ድየ? እቲ መደያይቦ ኣቦኻ እዩ፣ እቲ ጸድፊ ከኣ ንስኻ ኢኻ። መን? ዝልሕጡጥ ሓወቦኺ? ኣነ ክትፈልጥ፣ በጀካ ኣቦይ ስዒድ ኣቦን ሓወቦን ኣይፈልጥን እየ። መልሓስኪ ደኣ ኣብ ጭቃ እንድዩ ደደቅስ። ኣነ ንውላደይ ኣቦ ኩነለይ ኢለካ ድየ? ንመን ኣቦ ደኣ ክትብዮ ደሊኺ? ቅሉብ ቆልዓ ሃበኒ ኢለካ? ኣክበኒ፣ ተመርዓወኒ ኢለካ ድየ? ዋታይ ክትብሊ ደለኺ? ኣንታ ዝብለካ ዘለኹ እንደ ስማዕ። እስኻ ንወደይ ኣቦኡ ኣይኮንካን። ንዓኻ ኣቦኻ ግን ንወደይ ኣቦኡ እዩ። እዚኣ ኸኣ ተማም። ስታል። ኣይተዋጽኣኒ። እዋይ ኣነ ከምዚ ኮይነ ተሪፈ። ንምንታይ ኢኻ ግን ድንን ኢልካ ህድእ ኢልካ ክሰማዕኒ ዘይትኽእል? ኣታ ወዲ፣ ድንን ኢለ ዘንብቦን ዝሰምዖን መጽሓፍ ቅዱስ ጥራይ። ኣታ ሰብ፣ ጥር ኢልካስ ኣብ ካልእ ኣርእስቲ ትኣቱ? መንእሰይ ንግዜን ፍልጠትን ኣፍ ልቡ ነፊሑ ክምጉቶም ከሎ እዩ ደስ ዝብለኒ። ኮለል እሞ ግደፎ። ሓፍተይሲ ንበዓል ሓዳር ኣፍቂራ እኮ እያ ዝብለካ ዘለኹ። ዳይሞን፣ ንስኻ ንሓፍትኻ ኣብ ባህግታት ኣእቲኻ፣ ከምዚ ግበር እባ፣ እዚ ግደፍ እባ ክትብላ ማንዴት ኣለካ ድዩ? የብለይን። ካልእ ተተረፈሲ ኣብ ዘይከውን እንዳኣተወት ኮላስ ክገንሓ ኣይክእልን። ኣፍቂራ ዶ ኣላ ፍሬህይወት ሓፍትኻ ሓቀይ? ኣንታ እወ፣ በዓል ሓዳር ቆልዓ ዘለዎ ሰብ እኮ እያ ኣፍቂራ። እስኪ ኣብቲ ዘፍቀረ ኣእምሮ ኣቲኻ ሕሰብ። እንታይ ኢኻ ትብል ዘለኻ? መሰልቲ "Love is war and love is blind" ክብሉ ሰሚዕካ ትፈልጥ? ኦኬ፣ ፍቕሪ ክዕውር ይኽእል እዩ። ንለባም የእምሮ ዘለዎ ሰብ ግን ክዕውሮ ኣይክእልን እዩ። ኣነ ሒደት ሰባት ጥራይ ዝፈልጥ፣ ፍቕሪ ኣሕሚቕዎም ዘስተንትኑን ዝዓብዱን፣ ነዚኦም ከኣ ይድምጸሎም። እዛ ብፍቕሪ በዓል ሓዳር ትሳቐ ዘላ እኮ ንዓይ ሓንቲ ሓፍተይ እያ። ኦኬ፣ ሓንቲ ነገር ክነግረካ ስምዓኒ ዳይሞን ዓርከይ። ኣታ ሰብ ኣይሰማዕካን እየ። መንፈስካ ጨካን ምዃኑ እፈልጥ እየ ኤርሚ። ኖ፣ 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 ግድን ክትሰምዓኒ ኢኻ። በል እዝኒ ዘለዎ ገረብ ሃሰው በል። ንፍረ ሓፍትኻ ኣነ ክረኽባ ተፍቅደለይ ዲኻ? እንታይ ክትብላ? ፍቓድ ጥራይ ሓይተካ። ሕራይ ርኸባ? ኖ፣ ኣየራኽበካን እያ ትብለኒ እየ ዝጽበ። ሓፍትኻ ኣፍቂረ ምስ በለትካ ዝሃብካያ መልስስ ጽቡቕ ገይረ ስለ ዝፈልጦ፣ ንሓፍተይ ክትረኽባ ፍቓደኛ ኣይኮንኩን። ወዲየ። ግን ንምንታይ ኢኻ ኣብ ስቓይ ሰብሲ ንእሽተይ ሓልዮት ዘይብልካ? ኣነ ከም ናተይ እምነት፣ ሰብ ነቲ ባዕሉ ጸዊዑ ዘምጽኦ ሽግር ባዕሉ ክፈትሖ ኣለዎ። እንታይ እዩ እዚ? ኣበየናይ ዓለም እዩ እዚ ትብሎ ዘለኻ ዝኸውን? ኣብ ድላይካ። ዓሻ ኣብ ዕሽነቱ ክነብር ናጽነት ክወሃቦ የብሉን። መን እያ ዓሻ ትኸውን ዘላ? ሓፍተይ? ዳይሞን፣ ሕጂ ንዓኻ ፈሪሐ ቃላተይ ኣይልውጥን እየ። ንስኻን ሓፍትኻን ዓያሹ ኢኹም። ዋእ! ኣምኒ እኮ ድብለኪ ዘለኹ መፍትሒ። ዋታ ኣብኒ። በርበታ ኾንካ ኾንካ። ኣብኒ እኮ ድብለኪ ዘለኹ ኣብኒ። ኣይህበካን እየ። ኮፍ በል። ዋታ ኣብኒ ስምዕኒ እንዳ ሃብኒ። ዋታ ኮፍ በል። ስምዓኒ፣ ነዚ ቆልዓ ሓንቲ ነገር እንድሕር ጌርካዮ፣ ስጋብ ኣባ ገጸይ ዘይትርእየኒ ንዓይ። ድፍረቱ ባርየቲ ማርታ። ንዓይ እንዲ ውጽእ ኢሉ ሰጒጉኒ። ኣነ ግን ኣይጸላእኽዎን። መን ኮይነ እዩ እዚ ንዓኺ ውጽእ ዝብለኪ? ካብ ገዛ ኣቦኡ፣ ካብ ገዛ ኣዲኡ፣ ሃ! ይኹን። ኣታ በሬ እንታይ ኢኻ ኾንካ? በጃኻ ኢለካ ተረድኣኒ። እንታይ ኢኻ እምኒ ትኸውን ዘለኻ? ዋእ! ደሓን፣ ግደፍዮ ጥራይ ከርእዮ እየ። ሰሚዕኻኒ? ኣቦ የብሉ፣ ኣደ የብሉ፣ ንእሽተይ ሓውኻ ክትሕንቅቖ፣ ክትሕብሕቦ ገለ እኮ እዩ ዝግብኣካ። ገንዘብ ሕዲግኪ፣ ካብ ገዛ ውጽእ ኢልኪ፣ ነዝስ ክሕንቅቖ ትጽበዪ ኣለኺ? ኣታ እንታይ ኢኻ ትዛረብ ዘለኻ? ንስኻ ክትብሎ ዝግብኣካ እኮ እየ ኣነ ዝብለካ ዘለኹ። ስምዒ እስከ፣ ኣነ ቁሩብ እስካዕ ዝመጽእ ዓቕሊ ዘይገብር። እሞ እንታይ? እዚ ስለ ዘይገበረ ክትሃርሞ? ኣቲ ይረጋግጾ ከማን፣ መታን ከይደግሞ። በል ክትፈልጥ፣ ትንክፍ እንድሕር ኣቢልካዮ፣ ኣነ ብባባ ምሒለ እየ፣ ሕራይ? ዋታ ሃብና ነቲ መፍትሕ። ኣይህበካን። ዋታ ሃብና። ሕዚ ዘይሰምዖ። ደሓን ማማ፣ ደሓን፣ ባዕለይ፣ ባዕለይ ክረኽበን እየ። ብራቮ ዝወደይ፣ ተጠንቀቕ። ንሱ ካብ ገዛ ክሰጎን እየ እንዲ ዝብል ዘሎ። ናበይ ክሰጎን? እንድዒ እንታይ ፈሊጠ? እቲ ገዛ መዕበዲኤን ገይሮንኦ እዩ ዝብለኒ ዘሎ። ኣታ ኣልዕል ኣቢሉ እዩ ክነግረኪ፣ እዘን ኣቆልዑት ማስቲካ ሽጋራ እንዳሸጣ። እተን ደቂ ሓፍተይ ሽጋራ ክሸጣ? ማማ፣ እንታይ ደኣ ክገብራ ደሊኽን? ናብራ እኮ ከቢድ ዘሎ። እዊ ኣነ፣ እታ ምውቲ ሓፍተይ ከ እንታይ ኢኻ ትብለኒ? እዊ ኣነ፣ እዊ ኣነ፣ እዊ ኣነ፣ እዊ፣ ኣታ እንታይ ኢኻ ትብለኒ? ሓሳዊ በልዮ። ስነ ስርዓትን ጠባይን ዘተኣማምን እዩ፣ ኣይትሰከፊ። እታ ፌበን እምበር እታ ኤደን እኳ። ኤደን እውን ንእስነት እዩ ኣጥቂዕዋ ዝኾን እምበር ካልእ ዋላ ሓንቲ ጸገም የብለንን ማማ። ኦኬ፣ ሕጂ ገንዘብ ክሰደልካ እንዴ? ፍርቂ ፍርቂ ከም ትማቐልዎ። ኖ፣ ኖ፣ ንዓይ ገንዘብ ከይትሰድለይ፣ ተኺኢልኪ ንዓን ስደድለይ። ግርም ዝብለኒ ዶ ክነግረካ ሻም ወደይ? ንስኻን ሓውኻን ዘለኩም ኣብ ገንዘብ ኣረኣእያስ ክልተ ጫፋት በበይኑ። ገንዘብ ደኣ እሞ ከም ዝሰገድካሉን ከም ዘምለኽካዮን እኳ እዩ። ሓደጋ ኣጋጢሙኒ፣ ሰብ ገጭየ ብመኪና ሰብ ሃሪመ ኢሉኒ ነይሩ፣ ሓቂ ዶ ኸውን? ደሓን፣ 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 ደሓን ማማ፣ ኣጻርየ ክነግረኪ እየ። ቻው፣ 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 ቻው። ምስ መን ክትራኸብ ጸኒሕካ? ኣታ፣ ቅድም ሰላም ምባል ኣይምሓሸካን? ኣታ ወዲ፣ ዝሓተትኩኻ መልስ፣ ደመይ ከይተፍልዓኒ። ኣበይ ዲኻ ጸኒሕካ? ኣብ ሲኦል። ምስ ማማ ክራኸብ ጸኒሐ። እንታይ ኢልካያ ብዛዕባይ? ኣይሓተተትንን ብዛዕባኻ። ኣንታ ወዲ፣ ሓቂ ተዛረብ። ክሕሱ ርኢኻኒ ትፈልጥ ዲኻ? መዓስ መጺኻ ካብ ኮሌጅ? ኣይነገረትካን እያ እታ ካብዚ ገዛ ጉሒፈ ዝሰደድኩ። እሱ ግደፎ እታ፣ ንስኻ ዲኻ ደዊልካላ ንማማ? ኣነ ደኣ ካበይ ደምጻኽዎ ገንዘብ ገይረ ክድውለላ? ካብ ማርታ ምሽ ገንዘብ መንጢልካ? እወ መንጢለያ። ኣብ ገዛ ኣዴኻን ብገንዘብ ኣዴኻን እጻወተሉ ኣለኹ ምስ በለትኒ መንጢለያ። ኣበይ ኣሎ ሕጂ እቲ ገንዘብ? ኣሎ ምሳይ። ሻም ሓወይ፣ በሊዕካ እንጀራ? ጸጊበ። ኣይትኾሪ። ደገ በጺሐ መጽየ ከም ድሌትካ ትዘናጋዕ። ሕራይ ሻም? ንዓይ ብዛዕባ ምዝንጋዕ ኣይትነግረንን ኢኻ በረኸት። ዝግ፣ ዝግ በል በረኸት። ወላ ምጽላል ጓለይ ክምብል በለ እምበር ኣይተኻዕወን። ኣነ ኸኣ ካብታ መጀመርታ ዝርእየኪ፣ ወላ ኣብ ድኳን መጺኺ ሓቲትኪ ናባይ መጺኺ ዝገበርክያ ቅሰኒ ኣጆኺ። ካብ ሕጂ ንኔው ንወድኺ ኣነ እየ ኣቦኡ። ሰምዕኒ ዶ ኣለኺ? ኣቦይ ስዒድ፣ ከመይ ገይረ እየ እሞ ከመስግነኩም? ኣነ ብወድኹም ተኻሒደ፣ ብኣኹም ተኣሚነ፣ ብወድኹም ነቢዐ፣ ብኣኹም ስሒቐ፣ ተመስገን እየ ዝብሎ ንዓኹም። ሕጂ እውን ዘለኣለም ሓጎስ ይኸውን ካብ ሕጂ ንኔው። ኣይትሸገሪ። ኩሉ ዘድልየኪ ነገር ባዕለይ ከማልኣልኪ እየ። ሕጂ ኸኣ ቁሩብ ብዙሕ እኳ ኣይተማላእኩን ሰልዲ፣ ግን ደሓን። ነቲ ቆልዓ ዝኾና እዚኤን እኒዋልኪ፣ እዚኤን ንዑ ሃቢ። ኖ፣ ኖ። ኖ። ኖ፣ ኖ፣ በቃ። ከምኡ ይትበልኒ። ጓኖት ኣይኮናን ሕጂ። ወድና ዶ ኣይኮነን ምሳኺ ዘሎ? እንተኾነ ካሊእ ክንገብር ምተገባ። ካብ ሕጂ እኒ ኖ፣ ኸኣ ኖ፣ ስዒድ። ምጽላል ንዓይ ስምዕኒ። ዑዘዲን ክበኪ ኢልኪ ኣይትጸበይ። ወርሒ ወርሒ እንዳመጻ ክፍታ ድኳን ርኢኽያ እንዲኺ? እወ። በቃ፣ ውሰዲ፣ እንኪ፣ እዛ ጓለይ፣ እዛ ጓለይ። ኣብቲኣ በጺሓ ትመጽእ ድያ? መርሓባ ኣሞረ ስዊዲ፣ ከመይከ? ነጊረኪ እየ ምሽ? በቃ ጽባሕ ንራኸባቲ። ኦኬ፣ ኦኬ፣ በቃ ጽባሕ ኣድውለልኪ። ዓምና፣ ማስቲካ፣ ሽጋራ፣ ሎተሪ፣ ሶፍቲ፣ ፒሮ ኣለና። ወስድ ዲኻ? ናይ ርብዒ ማስቲካ ኣለኪ ድዩ? እንታይ? ናይ ርብዒ ኪሎ ማለትካ ድዩ? ብኪሎታት ማስቲካ ድገዝእ፣ እዚ ናይ ዓዲ እንግሊዝ ኣሰልጣኒ ዝነበረ ማንቸስተር ዩናይትድ፣ እሱ ጥራይ ክነግረኪ ብኪሎታት ድገዝእ። ንስኻኸ? ብሽፍቲ ኢኺ ትሽቅጣ ምስ ሓፍትኺ መስለኒ። እወ፣ ብሽፍቲ ጌርካ ክትጭፍልቐና ኢለ እኮ እየ ከምቲ ንሓፍተይ ዝጨፍለቕካላ ንብረተይ ሒዘ መጺኤካ ኣለኹ። ንየናይ ክትጭፍልቖ? ንርእስኺ? ነዚ ሒዝክዮ ዘለኺ ፒሮ፣ ማስቲካ፣ ገለ መለ ገለ። መዓንጣኻ ፈልጣ እየ እምበር ርእሰይ እባ ክትጭፍልቖ ምደለኹ። ኦኬ፣ ኣብ ትሕቲ ገማስ ከእትወካ። ስማዕ እባ፣ ረኺብካያ ዶ እታ ነጊራትኒ ዝበልኩኻ ጓል ደኣ? ቀቲለ ስእላ ክርእየኪ ስለ ዝኾንኩስ ኣይትሃወኺ። እዋ፣ እታ ትቐትላ ጓል ንሳ ተዘይኮነትከ? ኣቲ ጓል፣ ማስቲካ ምሻጥ ገዲፍኪ ዘረባ ክትሸጢ ጀምሪ። ንበዓል ንዓኻ ዘረባ ክሽየጥ ይኽእል እዩ፣ ሓቅኻ ኢኻ። እንታይ ደኣ? ማዘሬዳ ሰዲዳትልክን እያ ፋካ። ኢሂር ኣጣምታ ኣኽፊእኻለይ። እንድዒ ቀሊጥኪ፣ ወዝ ጌርኪ፣ ክዳውንትኻ ቀያይርኪ። ኦሃ፣ እሞ ካብታ ንስኻ ተውጽኣ ጓል ምሸት ምሸት ካብኣ ንላዕሊ በሊጸ ኣለኹ ማለት እዩ። ንዕባ ኮፒያ ክፍለጢ። እሞ ሕራይ ንገረኒ እንዶ፣ እታ ኮፒያይስ መን እያ? ንገረኒ እስከ። ንስኺ ነታ ኣነ ዘፍቅራ እንታይ ትኾን እያ መሲልኪ? ሰራሕተኛኣ? ውይ፣ ማራ፣ ማራ፣ ማራ ኣዕቢኻያ ነብስኻ ያኽ። ፈሊጠካ። መሓዛ እየ ማለት እዩ። እሞ ምሳሕ ዶ ክምልሰልኪ? ጡፍ ምበልኩልካ ነይረ። ንክብረት ሻም ግን ምሒረካ ኣለኹ። ረሳሕ። ነ፣ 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 ነ። እዛ ጡፍ ዝበልክያ ትማሊ እያ ዶ? ስዲ። ሽታ። ኣቦይ ስዒድ፣ ንዕዘዲንሲ እንቋዕ ንስኻ ኣቦኡ ኾንካ። ካልእ እንተዝኸውን ነይሩ ብኡ ክርኢ። ዋ። እንቋዕነይ ንስኻ ኾንካ ክንብል ጸኒሕናስ ካልእ እንተዝኸውን ክንብል? እዚ ንንፋስ ምሃብ ማለት እዩ። ደፊረ ቅድሜኻ ዝፈልጦ ብዙሕ ነገር ኣሎ እንተዝብለካኸ? ወ፣ ቅድመይ ከም ትፈልጥ ዝፈልጥ እየ። ወ፣ እቲ ዕላልና መልክዕን ገጽን ክህልዎ ኢለ። ጽቡቕ ጌርካ። ሕራይ ጽቡቕ። ሕጂ ንስኻ ንምጽላል ጓለይ እንታይ ኢኻ ትኸውን ዘለኻ? ኣቦይ ስዒድ፣ ንምጽላል ጓለይ እንተ ደኣ ኢልካያ ንስኻ፣ ኣነ ደኣ ቀንዲ ሓወባ እንድየ ነይረ። ሕጂ ግን ጓላ ክኸውን። በሉ ንዓ ደኣ ሓቀኛ ስጋኻ ምስኣ ንገረኒ። ጓል ምዉት ዓቢ ሓወይ እያ። ኣዲኣኸ? ኣይትምተኒ፣ ኣዲኣ እውን ምውት እያ። በል እስኪ ረቢ ርሕሞም። ኣሚን። እሞ ኣነ ንስኻን ካልእ ግዜ ኢና ክንራኸብ። ዋእ። ሕጂ ኣቦይ ስዒድ ተራኺብና ከለና? ሕጅስ ንወለዲ ምጽላል እባ ክቐብሮም። ኣቦይ ስዒድ፣ ኣቦኣን ኣዲኣን ካብ ዝሞቱ እኮ ዓመታት ዘቑጸሩ እንዲኻ ክትብለኒ። እወ። ኣነ ግን መርድኦም ሕጂ እየ ዝሰምዕ ዘለኹ። እዋ፣ እዋ፣ ቁሩብ ርሕቕ ኢለ ኣለኹ። ኣብ ሓደ ቦታ ኣለኹ። ኣታ ክትርድኣኒ እንዶ ፈትን። ምለስየን ኣብታ ዝነበራ። ምሳይ ዲኺ ምስ ቴሌፎን? ኣቲ ጓል ምለስየን እብለኪ ኣለኹ። ጸኒሐ ክድውለልኪ። ሰይፍ ክንዲ ክዳ። ኣቲ ጓል፣ ኣነ እኮ ኩሉ ነብሰይ ዓይኒ ምዃነይ ትፈልጢ ዲኺ? ሓንቲ ግጥመናኒ ጥራይ ክኾን ናብ ጃክ ስቐል። ሃባ ሓንቲ ቅርሺ ከየትረፍኪ። ሓፍ ትብሊ ጅባኺ ገልቢጠ ክፍትሸኪ እየ። እንታይ እዚ? መዓዛ፣ ምስ ንስሪ ዲኺ ተዓዲልኪ ዓይኒ? ሶሪ፣ ደንጒየኪ። እዚ ገንዘብ ኣብ ጅባኻ ኣእትዎ። ኣታ ናትካ እዩ፣ ጥራይ ኣእትዎ። እንታይ ማርታ ትብለኒ? እታ ሰራቒት ትብላ ዝነበርካ መንዲላትካ፣ ኣነ ሓፍትኻ ኸኣ ኢድ ከፈንጂ ረኺበያ። ሓቃ ድያ ሜላት? ኣታ ተኾንካ ኢኻ። ጸወታን ቁም ነገርን ባፈላለዩ ንጻወተካ ኢና ዘለና። እንታይ ጥምተኒ? ሓቃ ድያ ዲኻ ንዓይ ክትብለኒ ደሊኻ? ሕጂ ኸ ሜላት ሰራቒት ምዃና ኣሚንኪ ዶ ክብለኪ ደልየ? እንታይ ኢልካ? ኖ፣ ብዛዕባ ኣሃ፣ ሰራቒት እያ ኢልክስ ነጊርክዮ ነይርኪ ማለት እዩ። ኣነ ነጊረያ፣ ዘይትፈልጠኪ ጠባይኪ መሲሉኒ። ሽዑ ግን ሰንቢደ ምስ ነገረኒ፣ መሓዛይ ኣይትሰርቕን እያ ኢለ ተሟጊተዮ። ትዋስኡ ዲኹም ዘለኹም? ፖርሽን ተዓዲልኩም? ማርቴል ንጀምር ዶ? ኣውይ፣ መቸም ንስኻ ሰብ ብዘይገበሮ ምጽላም ኣሚንካ እዩ። ዋ፣ ብዓይነይ ዝረኣኹዎ እኳ ይዛረብ ዘለኹ። ውይ፣ ጓልን ሰራቒትን። ክሳደን ኢዳን ቆሪጽካ ምድርባያ። ዳይሬክተርና ተሓጒሳ። ኣታ ሻም ሓወይ፣ እዚ በረኸት ሓውኻ ወይ ኣብ ቆርበቱ ወይ ኣብ ስናኑ ገለ ናይ ዝብኢ ዓሌት ኣለዎ። ፌቨን መቸም ክተጋንኒ መዓት ኢኺ። ኣታ ሻም ሓወይ ምግናን ኣይኮነን እዚ። ግደፎ እሞ እሱ ትምህርቲ ከመይ ኣሎ? ምዃን ከኣ ኣየናይ ብትምህርቲ ዝሃብተመ ሰብ ኣሎ? ኣይትዓሽዊ፣ ትምህርቲ ቁሙጥ ወርቂ። እስከ ሕራይ ምሁር ግን ከኣ ሃፍታም በዓል ገንዘብ እገለ እስኪ በለኒ። ገንዘብን ሃፍትን ብምንታይ ድዮም ዝመጹ? ገንዘብ ደኣ ብሸፈጥን ሸቐጥን። በዚ ክትዕዚ ክንውድእ ስለ ዘይንኽእል፣ ብዝኾነ ማማ ገንዘብ ክሰደልክን። ኣይንደልን ኢና ሻም ሓወይ ኣይንደልን። ኢሂ ፌበን። እዋ ሻም፣ ብዝሓለፈ ኣደይ ገንዘብ ሰዲዳትልክን፣ ከምዚ ተኸዲንክን፣ ከምዚ ረጊጽክን ኢሉ ዝብድለና ዝነበረ። በረኸት ድዩ? ሻም ሓወይ። ብገንዘብ ኣዴኽን ሰብ ኮንክን ዝብል ሰብ ኣየድልየናን እዩ። ኣይንደልን ከኣ። ኣነ እኳ እየ ክቕበሎ ነቲ ገንዘብ። ባዕለይ ከኣ ክህበክን ዝብለክን ዘለኹ። ሻማ ሓወይ፣ ይትረፈና እብለካ ኣለኹ። ኣነ ናቱ ውድዕን ናቱ ሕማቕ ነገራትን ክጻወር ኣይክእልን እየ። ኖ፣ ከምኡ ኣይትበሊ። ማማ ብዛዕባኽን ጥራሕ ትሓስብ ዘላ። ደቂ ሓፍተይ እንታይ ይኽደና፣ እንታይ ይበልዓ፣ እንታይ ይሰትያ፣ ብኣኽን ጥራሕ እዩ ዘረባኣ ኮይኑ ዘሎ። ማማ ከኣ ትሓልየልና ትኸውን ወ። ግን እሞ እንታይ ይገበር? እዛ ሓተላ እዚ ኩሉ ከመይ ኢልና ክንተሓቋቆፍ? ንዕኡ ረስዕዮ እሞ ምስ መጸት እቲ ገንዘብ ባዕለይ ብኢደይ ገይረ ክህበክን እየ። ሓራይ በል ደሓን። ሰሚዐካ። ብዝኾነ ንስኺ ሕጂ እንታይ ትገብሪ ኣለኺ? ኣነ ደኣ ሽቅጥ። እ? ትምህርቲ ገዲፍኪ? ዳይሞን፣ ኣይትድከም። እንታይ ኮይነ ዘይደክም? ደራሲኡ ሃፍቶም እብለኪ ኣለኹ ፍረ። ደራሲ ገዲፉ ወላ ሓረስታይ ይኹን ኣብ ልበይ ግን ክብረት ኣለዎ። ንዛንታ ክረክብ ኢሉ እዩ ቀሪብኪ፣ ኣፍቂርኪ ኣይኮነን። እቲ ጉዳይ ምሽ ናይ ክልቴና እዩ፣ ናባና ግደፎ። ዋእ፣ መን ዶ ቀርበኪ? ከመይ ገይረ ገድፎ? ዛንታ ዝኾነ ተረኸበ ኢሉ እንድዩ ንዓይ ቀሪብኒ ዘሎ። እዋእ። እሞ ኣነ ዛንታይ ዘይኮነ ሙሉእ ልበይ እየ ሂበዮ ዘሎ። እዎ፣ ኣኽለኒ በሊ። ደም ከውጽእ ኣይኮንኩን ኣፈይ። ዳይሞኒ፣ ካልእ ዶ ነዕልል ወይ ገዛና ንኺድ? ክብረት ትኸልኣኒ ዘለኻ። ዘረባኻ እዩ ክብረት ዝኸልኣካ። ኣነ ሓወቦይ እንዳበልኩኻ። ኣነ ክሓትና ኢኻ ኢለካ ድየ? ክትፍቅረለይ ዶ ጸኒሕካ? ፍቕራ ከመይ ድዩ? ከምዚ ክትብሎ ዝጸናሕካ እዩ። ንዓይ ግን ትርጉም ኣይህበንን። ተግደፈሉ። ብዛዕባ ጠባይካ እኮ ኣቦኻ እውን ኣቐዲሙ ነጊሩኒ። ባባ እንታይ ኢልካ? እሱ ደይኮነሲ ክትእክባ ከም ዘይትደልስ ኣቦኻስ ኣቐዲሙ ነጊሩኒ ይብለካ ኣለኹ። እሞ ሕጂ ንዓይ ኣፈራሪሕካ ዲኻ? እወ ክእክባ እየ ክብለካ ትጽበ ዘለኻ? ኣንታ ንዓንዶ እዚ ስቕ ኢልካ ምፍርራሕ ገለመለ ኢልካ ትጠቕመሉ። ዋታ ሰብኣይ እንታይ ኢኻ ትደሊ ዘለኻ? ኣቦ ጓል ሄጃው እንድዩ። ካባኻ ግን ብዙሕ ነገር ክጽበ እየ። ኣቦኣ ንምጽላል ግን ብህይወት ከም ዘየለ እየ ዝፈልጥ ኣነ። እምበኣር ኣቦ ከም ዘይብላ ፈሊጥካ ኢኻ ኣብ ዝባና ደቢልካ። ስምዓኒ፣ ንዓይ እኮ ብፍታዋ ወሊዳትኒ። እንታይ ኢኻ ትዛረብ ዘለኻ? ልክዕ። ብፍታውካ ወሊድካላ፣ ግን ከኣ ኣይደልየክን ኢልካያ። ኣይበልክዋን። እንታይ ደኣ ኢልካያ? ኣነ ኣይምርዓወክን እየ ኢለያ። ሕራይ እንታ መልሱ እስከ ንገረኒ። ኣይምልሰልካን እየ። እታ ግደፎ እንዶ፣ ንሱ ደኣ ከይፈተኻ ትምልሰለይ እኒኣ። እዋ፣ በል ብዘይ ድሌተይ እንተተዛሪበ፣ ኣነ ወዲ ስዒድ ኣይኮንኩን። ዋ፣ ግርምባ ብዕድል ሰብ ተጻዊትካ ኣይምልስን እየ ምባል። ኣሕጽሮ ዘረባና። ሕራይ ጉንድብ ኣብሎ እስኪ ንገረኒ። ኣነ ንምጽላል ኣይምርዓዋን። ንባህ ትብለኒ ጓል። እዋ፣ ንምንታይ ክትምርዖ ትሓስብ ኣለኻ ሕጂ? ጓል ሓውኻ እኮ ቁመናይን መልክዐይን ብሂጋ ቀሪባኒ። እታ ጓል ሓወይ ክትቀርባ ከለኻ ግን ሰማይን ምድርን ኣላጊብካ ኢኻ እናሓሰኻ ለጊብካያ። ሰብ እኮ ሰብ ተረኸበ እዩ ሰብ ኮይኑ ዝዛረብ። ሰብ ወዲ ሰብ እንተኾይኑ ከም ናይ ሰብ ሓስብ። ኣነ ነዚ እፈልጥ። ኖ፣ ኣነ ንነብሰይ ትገንሓ። ኣታ ወዲ፣ ንመን ኢኻ ከምዚ ኣሽሙር ትጻወቶ ዘለኻ? ሕግን ሕልናን ትፈልጥ ኔርካ ተትኸውን፣ ነገርካ ፈኸራ ኣይመሰልካን። ኩሉ እየ ዝፈልጦ ኣጆኻ። ሕጊ እንተልካ ኣገባብ እፈልጦ፣ ስርዓት እንተጌርካ ኣገባብ እፈልጦ፣ ባእስን ዕግርግርን እንተደሊኻ ኸኣ ንኹሉ ድሉው ኣለኹ። ኣነ ኸኣ በል ብኹሉ ክጽበየካ እየ። ኖ፣ ሕጂ እኮ ጠቕላላ ካብ ሓንጎለይ ኣውጺኤን ሓውኻ። በረኸት ምሽ ንዓይ ወዲ ኣቦይ ወዲ ኣደይ ሓወይ፣ ንስኺ ግን ዝያዳ ትበልጽኒ። ኣነ ኸኣ ክቐርበካ ኣለኒ። ከምኡ ስለ ዝኾነ ኸኣ እየ ንስኺ ኢኺ ዝያዳ ዝብለኪ ዘለኹ። ኣፍቂርካ ዶ? ንመን? ዋእ፣ ኣብዚ ኩሉ ካምፓስ ዘለዋ ተምሃሮ? ኣነ ንፍልጠት እየ ዘፍቅር። ሰብ ኮይነ ከይጽምወኒ ግን መሓዛ ኣላትኒ። ንህልትላ ኸኣ ብድሕረይ። ዋእ፣ እንታይ እየ ዝሰምዕ ዘለኹ? መሓዛይ ድዩ ኢልዋ? ሓቀይ መሓዛይ ዶ ሰሚዐ? ዓው ኢልካ እንዳሰማዕኩኻ ኣነ ኣፍቃሪያ እየ በላ። ሓቃ ዶ? ድሕሪ ግዜ ሓቃ ክትከውን እያ። እየ። ኣቲ ጓል ክንረዳዳእ ኮፍ ኢልና ንዕና ኢና ኣብዚ ገዛ ንእቶ። ኣይኣቱን እየ፣ ኣይኣቱን እየ። ቀስ በሊ ሕራይ ሰብ ከይሰምዓና። ሰብ ሰሚዑ ዝምልኣለይ የብሉ ዘጉድለሉ። ንስኻ ግን? እንታይ እቲ ንስኻ ኢልኪ ዘቋረጽክዮ? ሕጂ ኣነ ኣብ ፍቕሪ ምስ ወደቅኩ ከምዚ ክትብለኒ? ክሓተኪ? ኣይትሓተንን ኢኻ እዛ። ፈትየ ኣካላትኪ ቀሪበ ይፈልጥ? ንሱ ደኣ እሞ ብናትካ ድልየት እምበር ኣነ ኣይምኸላእኩኻን። ብሓንሳብ ከ ሓዲርና ንፈልጥ? ትሓተኒ ዘለኻ ድዩ ዝመስለካ ዶ? ኣነ ንዓኺ ይኹን ንዝኾነት ጓል ኣንስተይቲ ዛንታኽን እምበር ፍቕርኽን ኣየድልየንን። ዛትስ ዋይ እየ ኸኣ ዝጥንቀቕ። ኣብ ምንታይ ኢኻ ንስኻ ተጠንቂቕካ እስከ ተዛረብ። ካብ ዝኾነ ነገር ብፍቕሪ ኣነ ዝመጽእ ግን ንዓኻ ኣፍቂረ ክነብር ድዩ ነይሩ ባህጊ? እዚ ተኾንካ ግን በቃ ከይደ ኣለኹ። ናበይ ኢኺ? ተመለስ ወይ ኡይ ክብል እየ። ኣታ ወዲ፣ ኣበይ ርኢኻያ እብለካ ኣለኹ እዛ ማኪና? ዋላ ነታ ማኪና ዝሓዛ ሰብ እውን እፈልጦ እየ። ኣበይ ትፈልጦ? ሓንቲ መማህርተይ ሓዋ እዩ። ለሚንኒ፣ ዓዲ ክበጽሓልና ምስ በለኒ ከኣ ሂበዮ። ዓይኒ ዘንቁር ሓሶትካ ገሪሙኒ ወደይ። እንታይ ኢልካ? ብጠላዕ እንዲኻ ዝሒዝካያ። ብጠላዕ ትሕዛ፣ ብብላዕ ትሕዛ፣ ንዓኻ እንታይ ይምልከተካ? ኣይምልከተንን። ኣንታ ወዲ፣ እታ ማኪና እኮ ናተይ እያ፣ ኣይትምልከተካን እያ። እታ ማኪና እኮ ገንዘብ ኣደይ እያ። ትኹን። ሰብ ዘይገጨኻ ከለኻ፣ ሰብ ገጭየልካ ካብ ኣደይ ኣሽሓት ገንዘብ ወሲድካ። ካብ ጅባኻ ዲኻ ሂብካኒ? ሕጂ ካብ ማኪና ብጠላዕ ክትትሕዛ? ኣታ ወዲ፣ ንዓኻ ትሒዞ እውን ጠላዕ ክጻወት እየ። ደሓን ጽቡቕ። ዋላ ይጸብቕ። ደሓን ሕጂ ነትም ንብል። ነዲኻ ክትነግራ ክትሕሱ ዲኻ ደሊኻ? ኣታ ክሕሱ ድየ? እንታይ ክገብር? ስእልካ ነዝዓዘ። ውጻእ እብለካ ኣለኹ። በረኸት ግደፍ። ውጻእ! ውጻእ ደመይ ከይተፍልሓለይ ውጻእ! ኣይወጽእን። ኣይወጽእን። ኣሞሬ፣ ተጣፊእና ዶ ቀኒና? ዋላ ንስኻ እውን እኮ ኣብዚ ቀነኻ። ኣብ ደገ እየ ከሪመ መጺአ። ኣበይ ሃገር ደኣ? ሱዳን ከሰላ ወሪሐ መጺአ። ኣታ ተሰነየ ቀንየ በል። ሕራይ? እንድሕር ደገ ቀኒኻ ደኣ እሞ ሓደ ሓደ በለና እምበር። ዋእ! ብዛዕባ ገንዘብ ከይዛረብ ኣነ ዋላ ሓንቲ ፋካ ዝበሃል የብለይን። ባእ! ሕለፍ በልና ክትኸደሉ ሓሰብካ? ተኸኢልክን ከማን ማራ ውጊፈ እንድየ ዘለኹ ሻሂ ስትያና። እውይ ኣነ ጓሓፍ ተደፊእና። ሓሚምካ ተኸድካዮምሲ ሞይቶም ጸንሑኻ። ሕጂ ንስኻስ ናይ ሻሂ የብልካን ማለት ድዩ? ናይ ብሓቂ ሓላ እብለኪ ኣለኹ። ኣሎራ ሕጂ እንታይ ክገብር እየ ኣነ መሲልካ? ካምሲን ክበካ እንድየ። ነዛ ካምሲን ሒዝካ ግን ብደርቢ ኢኻ ትጠፍእ። እንካ፣ 50 ክትብዮ። እሞ እዚኣ ሒዘ ደኣ ሎማዓንቲ ብሓንሳብ ዘይነማስ። ግደፍ እቲ ዋ። ኣቲ መሓዛይ፣ ምሸትና ነጂስዎ እዚ በዓል ከሰላ። ካባና ከንቢብካስ ምሳና ክትምስ ደሊኻ። ኣታ ሰብ፣ ነዛ 50 ሒዝካ ትጠፍእ ዲኻ? ኣነ ብዚኣ ገይረ ሼር ክገብር እየ ዝደሊ ምሳኽን። ክሌማ ኢኻ። ናኦመይ ቤቢ፣ ንዓናይ። ናሚቲ። ኣሞሬ። ከመይ ኣለኻ ሻም ወደይ? ኣለና ኮይስ፣ ንስኻ ኢኻ ጠፊእኻ። እወ፣ ዓመታት ኮይኑ ተጠፋፊእና። ምጥፋእና ደኣ ከምኡ እዩ ነይሩ፣ ከምኡ ኸኣ ይቕጽል ኣሎ። ግን ነታ ሓፍተይ ከ ከመይ ኣላ? ማሚ ጽቡቕ ኣላ፣ ግን ትናፍቐካ። ኣነስ ይናፍቓ እንዲታ። ክትናፍቓ ኢኻ እምበር፣ ንሳ እያ እምበር ሓንቲ እንኮ ከም ሓሙስ ሓፍትኻ። በልከ፣ ትምህርቲ ከመይ ኣሎ? ትነፍዕ ዶ ኣለኻ? ትምህርቲ ንኽነፍዕ ዝጽዕር ዘለኹ። እቲ በረኸት ሓውኻ ከመይ ኣሎ? በረኸት ሕማቕ ናይ ሕማቓት ዝበሃል ፍጥረት ንሱ ኮይኑ ኣሎ። እንታይ ኮይኑ? ኣታ እኮይ፣ ኣነ እኳ ብዛዕባኡ እየ ክዛረበካ መጺአ ዘለኹ። ሕራይ ጽቡቕ ንገረኒ። ኣብ ጠላዕ ግዜኡን ገንዘቡን የጥፍእ ኣለኹ እየ ዝብለካ ዘለኹ። እንታይ ጠልዑ? እገርመካ እዩ፣ ሓንሳብ ማኪና ኣትሒዙ ዝጻወት። እዛ ገዛ ከይትሕዛ ኢና ፈሪሕና ዘለና። መኪና ዝንጠላዕ? ማዕቢዱ በሎ። እወ፣ ንዓኻ እንተሰማዓካስ ተዛረቦ በጃኻ። እዛረቦ፣ እዛረቦ። ረኺበ ክዛረቦ፣ እዛረቦን ፈረቓን። ምስ ሓንቲ ጓል ጽርግያ ዘይትረብሕ ሰብ ምስኣ ገንዘቡ ክዘርዎ እውዕል ኣሎ። እዚ እኮ ናባይ ግደፎ ኢለካ እየ። ኣኮይ፣ ኣነ ከም ዝነገርኩኻ ግን ከይትነግሮ ሓደራኻ። በቃ፣ በዓል ኣፊቱ ቆልዓ ጌርካኒ? እወ፣ ማማ ገንዘብ ትሰድድ፣ ንሱ ኣብ ጠላዕ። ኣንታ ነሕልፎ ዘለና ህይወትካ ንሕና ኢና ንፈልጦ። ብቐደሙ እኮ ኣየብረው እኮ እዩ። ከምዛ ዘይፈልጠኒ ረጊጽኒ እዩ ዝኸይድ። ኣኮይ፣ ዓሻ እኳ ዕሽነቱ ኣየንብቦን። ኣብ መገዲ ረኺቡኒ፣ ዋላ እኮ እየ መኪና ዘይማልኣኒ። በል ደሓን፣ ሕጂ ኩሉ እታ ዝበልኩኻ ጥራይ ንገሮ ከይትርስዖ ተዛረቦ። ደሓን፣ ደሓን። ኣይርስዖን እየ፣ ኣይርስዖን እየ እኮኻ። ኣነ ተረኺበ ቅልጥ ቅልጥ ኣቢለ ክሰዶ እየ። ከም ዝርእየካ ዘለኹ ባህረ፣ ብዛዕባይ ወረ ዘለካ ኣይትመስልን። እንታይ ትመስለካ ስዒድ ሓወይ? ደሓን ንሱ እሞ ግደፎ። እቲ ዝመስለካ ገዲፍካስ፣ እቲ ዝመስለካ ብዛዕባኻ እኮ ነጊርካኒ ኢኻ ንዓይ። ናብኡ እንድየ ክመጸካ። ዝመሰለካ ዘይኮነስ ዝመሳሰለካ ምሕሳብ እዩ ጽቡቕ። ኣብ ታሪኽ የህዛብ ናይዛ ሕጂ ኣነ፣ ንስኻ፣ ካልኦት ንነብረላ ዘለና መሬት፣ ከም ህዝብና ልቦናን ዓቕልን ዘለዎ ከም ዘየለ ትፈልጥ ዶ? ዋእ፣ እፈልጥ እወ። ግና እቲ ፍሉይነትናስ እቲ ምስጢሩ ይፈልጦን እየ። ንሱ እኮ እዩ እቲ ምስጢር ጽባቐና። እቲ ምስጢር ጽባቐና ዋላ ንዓና እውን ምስጢር እዩ ክትፈልጥ። ዕላልካ ጥዑም ነይሩ ስዒድ። እንተኾነ ግን ናብ ዘምጻኒ ዶ ክኣቱ? ናባይ ዘምጸካ እኮ እቲ ምስጢር ጽባቐና እዩ። እሂ፣ ብኣምሆይ በዲለካ እየ፣ ክንዲ ዕድሜኻ ኣይተዛረብኩን፣ ደፊረካ እየ እሞ ቅረ በለለይ ክትብለኒ እንዲኻ መጺኻ። ኣንታ እወ፣ ግንሲ ከመይ ጌርካ ፈሊጥካዮ? ሓደ ዓይነት ክንቲት ዘለወን ኣዕዋፍ እኮ ብሓደ እየን ዝበራ። ወ፣ ብሓደ በራ። ካብ ሓደ ዘርኢ ዝፈረየ እኽሊኸ ክርዳድ ኣለዎ ድዩ? ንሱ ደኣ ኣበይ ክሰኣኖ? ማዕረ ዘይብሉ ፍረ ዓውዲ ኣሎ ድዩ? ማዕረ ዘይብሉ የለን፣ ኣባና ግን የለን። ስዒድ፣ እዚ ምሳኻ ዘሎ ልቦናን ብልሕን ኣብ በይንኻ ጥራይ እዩ ዘሎ። ወድኻስ ካብዚ ናትካ ልቦና፣ ካብዚ ናትካ ብልሒ ኣይወሰደን ዲኻ ክትብለኒ ደሊኻ? ወድኻ ኣይወሰደን፣ ግን ከኣ ጎዲኤካ እንተኾይነ ኣይትሓዘለይ፣ ይቕረ በለለይ። ስማዕ እስኪ፣ ለባም ዓሻ እንተወለደ። ተዘምተ። ዓሻ ለባም ተወለደኸ? ተዘምተ። እንታይ ደኣ ኩሉ ተዘምተ ኢልካዮ? ለባም ዓሻ ክወልድ ይኽእል እዩ። ዓሻ ለባም ክወልድ ግን ኣይረኣናን ኣይሰማዕናን። እሞ ሕጂ ክልቴና ወደይ ዓሻ፣ ጓል ሓውኻ ኸኣ ዓሻ ምዃና ከ ኣሚንካ ዶ? ኣንታ ሓቅኻ ወ፣ ግና እቲ ዕሽነትሲ ናብ ጓል ሓወይ ዶ ዘጥጥ? ኣነስ ነታ ዓሻ ለባም ክወልድ ኣይክእልን እዩ ዝበልካኒ እኮ እየ። እንታይ ኢኻ እዛ ቃላት ትደጋግማ ዘለኻ? ኮርኪሓትካ ድያ? እዋእ፣ እወ ኮርኪሓትኒ። ቀልዓለም ዶ ክገብር ኮይነ? ነዚ ግርህነትናሲ ዕሽነት ንብሎ ከይንህሉ እየ ሰጊኤ። ግርህነትና ካበይ ዝነቅል ኮይኑ ይስምዓኒ መስለካ? ምስላ ኣላ። ከብድኻ ሓምሊ ምልኣዮ፣ ዝባንካ ኸኣ ወዲ ኣቦይ ርኣዮ። ዋእ፣ በየን በየን ኣቢልካ ደኣ ኢኻ ነዛ ምስላ ምስ ግርህነትና ኣዋሲብካያ? ንሕና ክንረአ ደኣ እምበር ንኽንርኢ ጸገም ስለ ዘለና እኮ እየ ከምኡ ዝብለካ ዘለኹ። እዚኣስ ኣየመነትንን። ወደይ ንጓልካ ክምርዓዋ እየ። ዋእ፣ ኣምላኽ ሓግዝካ። ናትካ ሓገዝ ከኣ ክደሊ እየ። ባይ ርኸብ ኣይትስኣን። ገና በለኒ። ይሽርብ ኣለኹ። ዳርጋ መዋእልና ኸኣ ሻርባ የሪግና። ከይትወልዲ ዶ ደኣ ሓዳር ንኸይትገርም? ስምዒ እንዶ መሓዛይ፣ እዚ ጣውላና ምሽ ኬፍ ዘለዎ። እውይ፣ ኣቲ ወዲ ሰሎ እኮ ዛሕማ እዩ። ኣብዚ ህዝበይ ዋላ ምሽ ኣለኪ ዛሕማ ኢኺ ባዕልኺ። ተጠንቀቒ፣ ተጠንቀቒ። ጭራጤል ትሕዚ ኣለኺ መስለኒ። ግሬ፣ ሸነኽ መጽእ እየ። ኮፍ በሊ መሓዛይ። ስተይ። ኮፍ በሊ። ስተይ ባ። ሃንደበት ተቐይርኪ? እንታይ ጌርኪ? ወላ ሓንቲ፣ ወላ ሓንቲ ክበልኩ። እዋ። ቁሩብ ከ እንታይ ጌርኪ? ዋ፣ ወላ ሓንቲ ገበርኩን። ሰሚዕኺ? በዚ ጨደርኩኺ እንታይ ጌርኪ ንገርኒ። ዋ፣ ወላ ሓንቲ ገበርኩን። እንታይ እሞ ክገብር? ወላ ሓንቲ ኣይትግበር ኣነ። ኣቲ ጓል፣ ምለስዮ! 500 እንድዩ ነይሩ፣ እዚኤን 400 እንድየን፣ እታ 100 በዚ ገይረ ዓይንኺ ከየንቆርኩ ከለኹ ቀልጢፍኪ ምጽእዮ። እሰን ጥራይ ነይረን፣ ካልኣ ኣይነበረን። እግርኺ እስከ ሓፍ ኣብሊ። እውይ፣ በስመ ኣብ። ኣቲ፣ እስኺ ኤክስፐርት ሌባ ኢኺ። ብኢድኪ ገሪፍክስ ብእግርኺ ክትሰርቂ ጀሚርኪ? እሞ ቦርሳ ክልኤልኪ ከኣ እስኺ ምኸድኪ። ሞባይላ ደኣ ሰሪቖማ ዶ ይኾኑ? ካብ መዓስ ደኣ ምልዓል ትኣቢ ደኣ? ኣሃ። ምስ ሃብቶም እያ ትህሉ። እንታይ ዝኸውን ዘለኹ? ገለስ ኮይና ኣላ። ዋነ ፍረ ሓፍተይ። ዋነ ፍረ ሓፍተይ። ናበይ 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 ናበዩ ኣንፈትካ ናበይ ናበይ ህልው ውድቀትካ ናበይ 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 ናበይ። ኣው፣ ኣስመራ ብጣዕሚ ጽቡቕ ኣላ። ወይዘራ ከማን ብጣዕሚ ደስ ዝብለካ። ሃኒ፣ ካብ ንፈላለ ክንደይ ጌርና? 5 ዓመት። ካብ ዝገርመኪ፣ ፈጺሙ እኮ ኣብ መዓልቲ ከይዘከርኩ ክውዕል። እመኒ፣ እመኒ ግን ንዓኺ። ኣታ መዓረይ፣ እዚ ዘረባ እዚ እሪግና እዩ፣ በጃኻ ኢልካ ወፈር። ኦኬ። ሹር ክኸውን ምእንቲ። ኣነ ነጻ እየ ዘለኹ። ንዓኻ እየ ዝጽበ ዘለኹ። ክሳብ ሕጂ ዓርኪ የብለይን እስከ በለኒ። ኢለካ። ኣይኣምነክን እየ። ኣታ ዋላ ኣነ ኣይኣምነካን እየ። Sorry. I am very hungry. ገለ ዶ ንብላዕ? ኣነ ኣይበልዕ ኣይሰቲ። ሃኒ፣ ኣኾርየኪ ድየ? እውይ፣ ምኹራይ መጉረፎ ኣቃጺለ ክበለኒ ክምልሰልካ። ኦኬ፣ ሶሪ። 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 ካብ ዝገርመኪ ማርታ፣ ኣነ ኣብቲ ዝነብረሉ ሃገር ሶሪ ዓብዪ ነገር እዩ። እውይ፣ ክንድቲ ድናፈቅኩኻ ክንዱ ይጸላእካ ኣለኹ። ኖ፣ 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 ክንድቲ ዝጸላእክኒ ዕጽፊ ናቱ ክትፈትውኒ ኢኺ። I am sure 100%። ኦኬ፣ ንኺድ ሕጂ ተኾይንና ንብላዕ። ሃብቶም፣ ሕጂ ከይሓባእካ ንገረኒ። ፍሬ ሓፍተይ ስኢነያ ኣለኹ። ኣበይ ተራኺብኩም ኔርኩም ወይ ተራኢኹም ኔርኩም? ተራኺብና ኔርና፣ ብደውና ተራኺብና፣ ብደውና ኢና ከኣ ተፈላለና። እምበኣር ረኺብካያ ኔርካ። እሞ ገዛ እኮ ዘይሓደረት። ካብ ዝገርመካሲ መልሰይ ፍጹም ደስ ኣይበላን። እንታይ ምስ ሓተተትካ እያ መልስኻ ደስ ዘይብላ? ኣነ ንዓኣ ብምንታይ ምኽንያት ከም ዘቕርባ ነጊረያ። ነጊርካያ ዲኻ ከም ዘይተፍቅራ? እወ ነጊረያ። ኣነ ሓሶት ኣይፈቱን እየ። ፍረ ካባይ ክትፍለ ከላ ግን ብጣዕሚ ጉህይቲ ነይራ። እንታይ ስለ ዝበልካያ ጉያ? ኣነ ጸሓፊ ደኣ እምበር ኣፍቃሪ ኣይኮንኩን ኢለያ። ሕራይ ንሳኸ እንታይ መሊሳትልካ? ኩሉ ዝበለትኒ ጽሒፈ ኣለኹ፣ ከንብበልካ? ያ መሓረና በጃኻ ኢለካ። ጽሑፍካ እዩ ንሓፍተይ ኣጥፊእዋ ዘሎ ክትፈልጥ። ዛንታ ፍረ ግን ሕጂ ንዓይ ሓደ ዓብዪ መጽሓፍ ክኾነለይ። እንታይ ኢልካ? ሰሚዕካኒ ኣለኻ፣ ግን ክደግመልካ። ኣታ ሰብ፣ ሓፍተይ ሓንቲ ሽግር ምስ ዘጋጥማ፣ ኣነ ንዓኻ ቀትለካ እየ። ንዓይ ክትቀትለኒ ትኽእል ኢኻ፣ ንጽሑፋተይ ግን ፍጹም ክትቀትሎም ኣይትኽእልን ኢኻ። ያ ንዓኻ ንጽሑፍካን ብሓደ ከንድደካ እብለካ ኣለኹ። ሕራይ ክጽበየካ እየ። ተጸበየኒ። ፍረ ህይወት ኣሰራ ተሳኢኑ እዩ። ነቲ ዘፍቀረቶ ጸሓፍን ነቲ ትፈትዎ ሓዋን ብሓንሳብ ስኢናቶ። ሓዋ ግን ሓፍቱ ሓደጋ እንተጋጢምዋ ክቐትለኒ ምዃኑ ነጊሩኒ ኣሎ። ፍርደይ ሞት እዩ። ክመውት ምዃነይ ይፈልጥ ኣለኹ። ክጽሕፍ ምዃነይ ከኣ ንነብሰይ ኣእሚነያ ኣለኹ። ናበይ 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 ንምብጻሕ ናበይ ናበይ ቁሩብ ዘይትጎርር ናበይ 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 ኣንፈትካ ናበይ ናበይ ህልው ውድቀትካ ናበይ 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 ንምብጻሕ ናበይ ናበይ ቁሩብ ዘይትጎርር ናበይ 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 ኣንፈትካ ናበይ ናበይ ህልው ውድቀትካ ናበይ። ናበይ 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 ንምብጻሕ ናበይ ናበይ ቁሩብ ዘይትጎርር ናበይ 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 ኣንፈትካ ናበይ ናበይ ህልው ኮንካ ናበይ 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 ንምብጻሕ ናበይ ናበይ ቁሩብ ዘይትጎርር። ንእሽተይ ጓል። ነብስኻ እንታይ ይመስል ኣሎ ርእዮ እባ። ኢዱ ገጹ ጥዑይ ኣቢልኪ ኮልስዮ። እቲ ናይ ብኣዳማይ ድዩ ኣኾሪካ? እቲ ብኣፍካ ዘሎ እባ ወሓጦ። ኣህለን፣ እዚ እኮ ይብላዕ። እንታይ በሊዕካ ክኣኽለካ? ብዙሕ ኢኺ በሊዕክኒ ትሄደ። ኦይ፣ ብሕጂ ሸውዓተ ኩላሶ ጽበየካ ኣሎ። ኣበይ ክእትዎም? ወይለይ፣ ሓሊመ ኸኣ እባ ዘይነገርኩኻ። እንታይ? ብዛዕባ እንታይ ሓሊምኪ? ኣነ ንስኻን ኣብ ነፋሪት ተሰቒልና ንኸይድ። ናበይ ገጽና? ንሰምበል፣ ስኢልካ እንዶ ወድኣኒ። እዚኣ እሞ ተቐበላኒ። ድሕሪኡ ኸ? ኣብ ጉዕዞ ከለና፣ እቲ ፓይሎት ኤደን ጸውዑለይ ኣይብል? እንታይ ደሊኪ? እዚኣ እሞ ተቐበላኒ። ይኣኽለካ፣ ኣኽለካ። ኣኽለኪ በቃ። እቲ ፓይሎት እንታይ ከም ዝበለኒ ከይሰማዕካ? ኤደን፣ ኣነ ካብታ ነፋሪት ኣብ ሰምበል ወሪደ እየ። ዝተጠቐምኩሉ ሽጣራ ኸ ፈቲኻዮ ዶ? ኣይጸላእኽዎን። ብዘይ ልበይ ሰለስተ ግዜ ኮሊሰ። ኣነ ኸማይ እየ ዝገብር። ሕጂ ምሽ ብፍርቂ ስንኻ ትስሕቕ ኣለኻ፣ ጽባሕ ግን ካብ ምሉእ ልብኻ ከም ትስሕቕ ሽወ። ፍረ ሓፍተይ ክትርከብ እያ። ይበሎ ፈጣሪ። ናበይ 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 ንምብጻሕ ናበይ ናበይ ቁሩብ ዘይትጎርር ናበይ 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 ኣንፈትካ ናበይ ናበይ ህልው ኮንካ ናበይ ናበይ። ፍረህይወት ካባይ ምስ ተፈለየት ኣመና ጉህይቲ ነይራ። ንዓይኒ ፍቕርን ገጽና ክትርኢ ዝደለየት ኣይትመስልን። ተጎዲኣ ኣብ ልባ ዘሎ ጓሂ ኣብ ዘይሓሰበቶ ሓደጋ ከየውድቓ ኣመና እፈርህ ኣለኹ። ቋሕ ኢሉ ጠሚቱ ይብላ ኣሎ። የላን፣ ይሪኣ የለኹን። ምናልባት ንምህላው ዝደለየቶ ኣይትመስልን። በቃ የላን ፍረ። ማራ ደንጊኻ። መጻኹ። እንተኾነ ባዕልኺ መጺእኺ ከማን ምሓጸብክኒ። ቤቢ፣ ክንድዚ ሰዓት ኣብ ሻወር? ዋታ ደይ ትቕልጥፍ? መጻኹ ሃኒ፣ ወዲኤ። ቢኒ፣ 5 ደቂቕ ሂበካ ኣለኹ። እንድሕር ደንጊኻ ኣነ ክኸይድ። ወዲኤ ሃኒ። ውሉፍ ኮንካ ሕሙም፣ ጌጋ ኣብ ልዕሊ ጌጋ መመሊስካ ትደጋግም። ናበይ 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 ንምብጻሕ ናበይ ናበይ ቁሩብ ዘይትጎርር ናበይ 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 ኣንፈትካ። ስለምንታይ ግን ኣትፍሪ? ስለምንታይ ኣትፍሪ? ኣቦ ብለይ፣ ኣደ ብለይ፣ ሓዊ ብለይ፣ ሓፍቲ ብለይ እንዳፈለጥኪ፣ ሓፍቲ ኣብ ልዕሊ ሓዋ ኸ ማዕረ ከምዚ ድያ ጨካን? ዳይሞን ሓወይ ከ ድሕረይ እንታይ ይኸውን ኣይትብልን ዲኺ? እውይ ክጭክኒ፣ ኣቲ ገላ ፍረ ሓፍተይ፣ እውይ ታድለይ። ማዕረ ከምዚ ጨካን ምዃንኪ ተዝፈልጥ ነይረ ግን። ፍረ! ዋታ ሰብኣይ ደይትምሕረና፣ ኣነ ሰዓል ሓሚመ ከለኹ እየ መጺኤካ። ሰዓል ከም ዝሓመምካ ደኣ ርእየካ እንደለኹ፣ ግን ኣነ እየ ሓደ ኮኻ እብለካ ኣለኹ። እሞ ምሽ ሰላም ኢለካ። ንኮኻ፣ ንሓውደኻስ ከምዚ ጌርካ ኢኻ ትቕበሎ? ኣያ፣ ኣነ እታ ዝኽእላ ገይረ ኣለኹ። ሕራይ፣ ኩሉ ንግደፎ እሞ፣ ከመይ ኣለኻ ጥዕናኻ ንገረኒ። ጽቡቕ ኣለኹ። እንታይ እየ ዝሰምዕ ዘለኹ ብዛዕባኻ? እንታይ ሰሚዕኻ? ሕማቕ ሰነፍ ምዃንካ እሰምዕ ኣለኹ። ሕማቕ ኢኻ ዝበልካታ? እወታ። እሞ በዚ ትሓምቕ ኣለኻ፣ በዚ ትደክም ኣለኻ እንዶ ኢልካ ርእይቶ ሃበኒ። እስኻ ክልተ ጸጉሪ ኣብቂልካሲ። ኣታ ሰብኣይ፣ ዋላ ሸውዓተ ጸጉሪ የብቁል ንዓኻ እንታይ እተወካ? ዋእ! ነኮኻ ክትደፍር ኣንታ ሓሳብ ባኻ። ወይለይ፣ ንስኻ ኸ ንዓይ ጠስሚ ዲኻ ትለኽየኒ ዘለኻ? ጉሄ ሕር ምስ በልኩ ከምኡ እብለካ ኣለኹ እታ። ዋ ስምዓኒ እሞ፣ ብምንታይ ኢኻ ትጉሂ ብዛዕባይ? ጠላዕ ትጻወት፣ ኣዋልድ ገንዘብካ በልዑ። ኣልዕል ኣቢልካ። ኣልዒሎም ይጸቕጡኻ። ኣሜን። ኣሜን ከኣ ትብል? ኣብ ኣፍካ ትተርፍ መርገም ስለ ዝኾነ ኣሜን ኢለካ። ስምዓኒ እስኪ፣ እንታይ ኮይነ ኢልካ ኢኻ ጠላዕ ትጻወት ዘለኻ ንስኻ? መን እዩ ጠላዕ ጻወት ኣሎ ኢሉ ዝነገረካ? ንገረኒ እሞ። ኣታ፣ ናይቲ ዝነገረኒ እሞ ግደፎ። እወ እጻወት ኣለኹ ወይ ኣይጻወትን ኣለኹ ኢልካ ንገረኒ። ባህ ይብለካ ወርቂ ጻወት እየ። እሞ ብገንዘብ መን ዲኻ ትጻወት ዘለኻ? እንታይ የእተወካ ንዓኻ ብዛዕባ ገንዘብ? ገንዘብ ሓብተይሲ እሞ ንዓይ ኣየገድሰንን እዩ። እታ ሓፍተይ ትብላ ዘለኻ ክነግረካ፣ ንዓይ ኣደይ እያ። ንዓኻ ግን ቦቦ ጥራይ ሓፍትኻ። ኣታ፣ ኣታ፣ ቁሩብ ኣይትሓፍርን? ደፋፊእካ ከተራቕኒ ትሓስብ ኣለኻ? ኣታ ሰብኣይ፣ ካልእ ዘረባ ኣለካ ድዩ ድብላዕ? ዋይ፣ ኣታ፣ ክንደይ ትደፍርን ክንደይ ትስድድን ኢኻ ወደይ? ኣነ ጠላዕ ከም ዝጻወት መን ከም ዝነገረካ ፈሊጠ ኣለኹ። መን ነጊሩኒ እስከ ተዛረብ? እዚ ሽንቲ ሓወይ ነጊርካ ዘሎ። መን ከም ዝነገረካ ፈልጥ እየ ኣነ። ሽንቲ ደኣ ደይ ንስኻ ኢኻ። ኣታ ሰብኣይ፣ ንከባበር እባ። እንታይ ክትገብር? እንታይ ክትገብር ኣንታ? ክበር እብለካ ኣለኹ። እንተዘይከቢርካ ክትሓስር ኢኻ። ሰይጣን ደፊሱልካ ኮይኑ? ብዛዕባ ገንዘበይን ገንዘበይን ጠላዕ ምጽዋትሲ ንዓኻስ እንታይ ይምልከተካ? ሓብተይ እያ፣ ሓብተይ ክትፈልጥ ጓል ኣቦይ ጓል ኣደይ እያ። እቲ ሓፍቲ ኣይትበል ክነግረካ፣ ንዓይ ኣደይ እያ። ገንዘብ ከኣ ድሌተይ ይግበሮ ከኣ ንዓኻ ወላ ሓንቲ ይትወካኒ። ንዓኻ ጓላኻ እያ። እዚ እንድሕር ኮይኑ ዘረባኻ ክነግረካ፣ ዕም ሕሰብ ወዲኤ ኣለኹ። ኪድ ባዕለይ ክኸፍሎ እየ። ሃኒ፣ ብደይ ቀልዓለም እየ ዝብለኪ ዘለኹ። ጽባቐ ሰብነትኪ መግለጺ ስኢነሉ። ህውኽ እንድሕር ዘይኮንካ፣ ካልእ ጽባቐ ከማን ክትርኢ ኢኻ። መዓስ እየ ክሪኦ? ኣብ ዓራት? ኣብ ኩሉ። ኦኬ። እሞ ሪጋ ኸ ሕጂ ኸኣ እስኺ እባ ንዓይ ክመልስኒ? ኣውይ፣ ኣነ ምኹላስ ዘይፈቱ። ጓል ማማ፣ እሞ ሕጂ ኸኣ ኣነ ድየ ክኾልሰኪ? ንዓይ መሓዛይ፣ ንዓኻ ኸኣ ንዕርክትኻ። ሄሎ ማርቲ። ሄሎ ሜሌ። ኣበይ ኣበይ ደኣ ኣለኺ? እውይ፣ ምስ ዝፈትዎ ዓርከይ ካብ ደገ ዝመጸ ኣብ ደስ ዝብል ቦታ ኣለኹ። ምስ በረኸት? እውይ፣ ኣቲ በረኸት ኣይኮነን ሽሙ። ቢንያም ይበሃል። ናበልያ? ክመጽእ? ከይትውዕል። ኣብ ኣላስካ ኣለኹ። ከይትመጺ። እንታይ እዋንካ ደኣ ተሃዊካ? ቀኒእኪ ዲኺ እሞ? ኡፍ፣ እንታይ ኮይነ እየ ዝቐንእ? ርግኦ ጌርካ፣ ሓዊስካ፣ ገጅፍ ጌርካ ኣኹል ሰኒ። ቀልጥፍ ኣይትደንጊ። ኮማንዳሬ። ኣንኢሽከ ወስኸሉ። እሞ ባዴላ ዶ ከምጽእ? ውይ! ኣታ ብልዓና እንዶ። ውይ! ሕጂ ከይትንባዕ ዳኒ ሓወይ። ኣሕ! ሓንቲ ሓፍተይ ኣጥፊኤ ደኣ ከመይ ዘይነብዕ? እሞ ኣለኹልካ ምሽ ኣነ? እሞ ንስኺ ክንዲ ፍረ ሓፍተይ ዶ ክትኮንኒ ኢኺ? ብልብኻ ተተቐቢልካኒ ደኣ ልዕሊኣ ከማን ምኾንኩልካ። ፍረ ሓፍተይ ግን ጨካን እያ። ኣታ ከመይ ትበል? እንታይ ሽግር ኣጋጢምዋ ዝፈለጥካዮ ዘይብልካ? እሞ በይነይ ምዃነይ እንድያ ትፈልጥ። በይነይ ገዲፋትኒሲ። ደሓን ንሱ እሞ ግደፎ። ፖሊስከ ሓቢርካ ዶ? ኩሉ ደልየ ስኢነያ። እሞ ብሃብቶም ሓሪቓ ንዓዲ ከይዳ ከይትኸውን። እዚ ዝጠቐስክዮ ሰብ ፍረ ሓፍተይ ሓንቲ ነገር እንድሕር ኮይና ብኢደይ እዩ ክጠፍእ። ኣታ ጽቡቕ ሕሰብ ኣታ ዳመይ። ፍረ ሓፍተይ ከይተረኽበት ጽቡቕ ምሕሳብ የለ፣ ሰላም ዝበሃል የለን። ኤርምያስ፣ ኣነ ብሰንኪ ፍረ ሓፍተይ ኣብ ናይ ደም ህልኽ ክኣቱ እየ። መበገሲ ዘይብሉ ኣብ ህልኽ ክኣቱ እየ ተልካኒ፣ I don't know፣ ክሓዝነልካ ጥራይ ዝኽእል። ኣታ ወዲ፣ ላግጽኻ ግዜን ቦታን ድለየሉ፣ ሕራይ ዶ? ላግጺ ኣይኮነን። ትገብሮ ነገር ግን እኮ ተሓቲትካ ክትምልሶ ክትክእል ኣለካ። ንዘይትገብሮ ኣይትፈክር ዲኻ ትብለኒ ዘላ? ንሃብቶም ክትቀትሎ እንዲኻ ትደሊ ዘለኻ ሓቀይ? እሞ እንታይ ትብል ደኣ ኣለኻ? ኣይበልኩኻን። ንዓይ ድሕሪ ፍረ ሓፍተይ ዓለም ጸልማት እያ። ቀዲምካ ኣይትወስን እየ ዝብለካ ዘለኹ። ርሓቐለይ፣ ብጽልኢ ከይድምድሞ ዕርክነትና። ጸሊም ፍጡር ጸልማት ክምነ ከሎ ገርመኒ ኣነ። ኣታ ግን ምባል ገዲፍካ በይነይ ክኸውን ግደፈኒ። ንሱ ከም ዝመረጽካዮ ኣብ ልዕለይ ክትገብር ስልጣን ኣለካ። ግን እንታይ እየ ክብለካ ደልየ፣ ፍረ እኮ ረኺበያ ነይረ። ህ? መዓስ? ኣበይ ረኺብካያ? ቅድሚ ገለ መዓልታት ኣብ መገዲ ረኺበያ ነይረ። እሞ ተዛሪብካያ ዲኻ? እወ፣ ነዊሕ ሰዓታት ከማን ኣዕሊልና። ብዛዕባ ሃብቶም? ብዛዕባኡን ብዛዕባ ካልእን። ንስኻ እንታይ ኢልካያ? ንሳ እንታይ ኢላትካ? እሳ ጥራይ ንገረኒ። ግድን ድዩ ክነግረካ ዘለኒ? ኣታ እወ ግድን እዩ። ምኽንያቱ ሓፍተይ ጠፊኣ ስለ ዘላ። ፍረሂወት ንዘቕረብኩላ ሓሳብ ብምሉእ ልባ እያ ተቐቢላትኒ። ኣታ እቲ ሓሳብ ጥራይ እንዶ ንገረኒ። ንሃብቶም ከረስዓ ዝኽእልን ካብ ሃብቶም ክትርሕቀሉ ትኽእል መገዲ ሓቢረያ ኣለኹ። እሞ እንታይ ተቐቢላትካ? እወ። ሓሳዊ። ሰብ ድለየላ ነዛ ሓሳዊ ትብል ስዲ ቃላትካ። ደድሕሬኻ ዝኸይድ ምኽንያት የብለይን። ኪድ በይንኻ። ናበይ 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 ትጉዕዞ? እንታይ ደኣ ኾንካ ትስንብድ? መን ኢኻ? ኣነ እኮ እቲ ውሽጥኻ ዝነብር ሃብቶም እየ። ሃብቶም? ሃብቶም ውሽጠይ ኢኻ ንስኻ? ንምንታይ ሰባት ኣይፈትዎን መንገዲ ጥበበይ? ብስቓዮምን ብሽግሮምን ኣቢልካ ክትህብትም ስለ ዝደለኻ። ከመይ? ኣታ ዛንትኦም ጽሒፍካ ገንዘብ ትጽበ ኣለኻ። ኣርቲስትሲ ብስቓይ ሰባት ርኹብ ይኸውን? እቲ ሓቀኛ ኣርቲስት ከምኡ ኣይኮነን። ንስኻ ግን ከምኡ ኢኻ። ኣይፈለጥካዮን ሕልመይን ባህገይን። ኣነ መን መሲለ ይረኣየካ ኣለኹ? ኣነ እኮ እቲ ውሽጥኻ ዝነብር ሃብቶም እየ። ተኾንካ ኸሞ? ኣነ ዘይፈልጦ ሕልሚ ኣለካ? እወ ኣለኒ። ሕራይ ሕልምኻ እንታይ? ብዙሓት ንውሑዳት እቲ ምንባር ክገድፍሎም። እንታይ ኢልካ? ኣብ ዓለም ብዙሓት ሰባት ኣለዉ ዝነብሩ ዝመስሎም። እዛ መሬት ግን ናይቶም ውሑዳትን ርኹባትን ጥራይ እያ። ሞት፣ ስቓይ ድኻታት ትምነ ሰብ ኢኻ እስኻ? ድኻን መረርኡን ዘይሰምዓላ ጥዕምቲ መሬት እደሊ ኣለኹ እቲ ኣነ። ንድኻ ትፈቱ ድኻ ከም ዘየለኸ ትኣምን ዶ? ኣነ ድኻ እየ። ንድኻን ድኽነቱን ግን እጸልኦ እየ። ንስኻ ሕጂ ደራሲ እየ ዲኻ ክትብል? ኣይኮንኩን። ኮይነ ኸኣ ኣይፈልጥን። ደራሲ እኮ ኣብ ሕልና ስኡናት ስኡን ኮይኑ እዩ ዝነብር። ተስፋን ብርሃንን ከኣ እንዳሃቦም እነብር። ይኸውን እዩ። ኣነ ግን ድኻ ድኽነቱ ሒዙ ይተኣለ እየ ዝብል። ንስኻ ኣይትጽሓፍ። እህ፣ እንታይ ኮይነ? ጸሓፍቲ ስለ ዘለዉታ፣ ጸሓፍትን ተጸሓሓፍትን ክንጸሓሓፍ ዲና ክንነብር? ዝጸሓፍ ጸሓፊ ርኢና ኣይንፈልጥን። ሲት ዳውን ንበሪ ዝሓፍተይ። ከመይ ድየ ኣነ? እንታይ ክሰቲ ሓወቦይ? ደስ ዝበለኪ ንዓና ምሰሊ። ሓራይ። ቢራ እባ? ኣቢ ኣነ ኣትስኽስ ንበይንኺ ኢኺ። ዋላ ኣብ ትሕቲ መሬት ተተሓቢኤ ክትረኽብኒ ኢኺ። ኣላስካ ኣምሽልክኒ? ኣላስካ ከይደ ስኢነኪ። ኣብኡ ምስ ሰኣንኩ ኸኣ ማእሙን ኣዱሊስ እያ ትህሉ ኢለ መጸ። ኣሃ፣ ነዚኣ ዲኺ ጸዊዕክያ ነይርኪ? እወታ። ባርኹልና። ተጸጊግሽ። ንዓቢ ግበረልኪ። ኣቲ ሕማቕ ትምነይላ? ንሰላምን ንጥዕናን ይግበረልኪ ጓለይ። ንዓኻ ኣሜን። ንዓኻ ሴንስ ኣሜን። ዋእ፣ ከመይ ደኣ ኣላ እዛ ሴንስ ኣሜንኪ? ፈቲኻያ ዋላስ ጸሊእዋቲ? ንዓኻ ትሕቶ ክቡር ዲያስፖራ። ኣንዳ ብጣዕሚ ፈትየያ። ኣይቀናእኹን ኣይሓረቕኩን። እዚ እንደ እሞ ዝፈትወካ ኣነ። ቦታ ዶ ንቐይር? ኣነ ኣርባዕተ ጥርሙስ ምስ ሰተኹ። ኣንቲ ዘይትገድፍና እንታይ ኣብዚ ገዛ ዝርኢና ክንበቁል? ማርቲ፣ ግደፍያ ደስ ዝበላ ትግበር። መን ኢኺ ጽብቕቲ? ሕሳብ ኣግበርልና። ንዓይ ከኣ ሓንቲ። ዋት ዘይትገድፍና? ኦ፣ እዛ ጣውላ እኮ ናብ ፈርኔሎ ቀይርክና። በርነር። ኣማኒታ ፍቕሪ እዛ ብሩህ ወዛ፣ መድሃኒት ንልቢ ፈዋሲት ቃንዛ። 100 ካብ 100 እያ ዓንዲ ማእከል ገዛ። ግደ ሓቂ ግዳ ይውሕዳ እኮ መኣዛ። መኣዛየ መኣዛ፣ መኣዛ ፍቕሪ፣ መኣዛየ መኣዛ፣ መኣዛ ክብሪ። ንፍቕሪ ትርዳእ ብልቦና መዚና፣ ተባሃጊት ንፍቕሪ ናትካ ንኽትከውን፣ ኣብ ቋሕ ሰምሰዓት ብፍቕሪ ተወናውን። ቀዘዝ ፈዘዝ እያ ተብል፣ ቀዘዝ ፈዘዝ እያ ተብል፣ ብዘይ ቀልዓለም ንፍቕሪ ትዕድም። ማእከል ስሕበት ጽባቐ ንዓለም፣ ቀዳመይቲ ሄዋን ናይ ሄዋናት መቕድም። መኣዛ ልቢ፣ መኣዛ ፍትወት፣ ረዚን ክብራ ብቐሊል ዘይትግመት። መመሊሳ ትጽብቕ ካብ ዕለት ናብ ዕለት። ኣብ ዝኾነ ኩነት፣ ኣብ ዝኾነ ህሞት፣ ንጓዓዝ ኣለና ተላዚብና ብሓልዮ። ንሓጎስ ሓዘን ንማቐሎ ብማዕረ፣ ኢደይ ኢድካ ኢልና። ስምዓኒ፣ ንኺድ ዶ ልዑብ ንጻወት? ትነግር ከኣ። ዋእ። ኣነስ ልዑብ ንጻወት ኢለ ተዛሪበ እፈልጥ ብዛዕባኻ? ዋእ። ሓፍትኻ ደይኮነትን ንሓወይ ልዑብ ከም ዝጻወት ነጊራቶ። እምበርከ፣ ሓውኻ እስኻ ልዑብ ከም ትጻወት ይፈልጥን ነይሩ? ሓፍትኻ ምስ ነገረቶ ጥራይ ፈሊጡ። እሞ ዓዲል ፋራ ሓው እዩ ዘለካ። ራጅል ሓፍቲ ዘላትካ ሳም ሻቀይ። ኧረ ጉርሽ ገዲፍካ ደኣ ዕዝየ ደኣ እሞ እንታይ ከተውጽኣሉ ደሊኻ? ኢድካ እምበር መልሓስካስ ከይተዛርቦ ሕራይ። ጃይ ሕራይ እሞ ጽቡቕ። ጉርሽ የሊካ ደኣ ንኺድ ንጻወት። እዋእ! ንሓደ መውሰቕ ደኣ ክትሓተለይ። ኣና ኹምና ጉርሽ ኣለኒ። ብቕድሚት ዋላ ብድሕሪት። እዋእ! ከወንበራት ኣይህርኒ። እሞ ንኺድ ንጻወት? እሞ ኣብዚ ደገ ማኪና ኣላ እሞ ኣብ ውሽጢ ዶ ሂና ንበሃል? ሰሪን ሓቢቢ፣ ኣነ ስጅን ገለ ኣይለመድኩን። እዋእ! ኣነ ኸ ለሚደዮ? ወይለ። ወርሒ ሙሉእ ደኣ ኣቢልካ ከሪምካ? እሱ ደኣ ኣብ ዳዕዋ እዩ። ወይ ፍሬ ህይወት። ደሓን ዶ? ከመይ? ከመይ? ደሓን ዶ? ጽቡቕ። እንታይ ደኣ ጠፊእኪ? መጥፍኤይ ምኽንያትን ትርጉምን ኣለዎ። እንታይ እቲ ምኽንያት? ያው ክነግረካ ኢለ እየ መፅየ። በሊ ኮፍ በሊ ሻሂ ክገብረልኪ። ኖ፣ ባዕለይ እየ ድገብር። ኖ፣ ኖ፣ ኮፍ በሊ፣ ባዕለይ ክገብረልኪ፣ ኮፍ በሊ ጥራይ። ውሽጠይ ዘንቀጥቀጠ ፍጻሜ እዚ። ብዙሕ እንዶ ኣይተካብዶ። ቀሊል እዩ፣ ቀሊል ጌርካ ሓዞ። ከመይ ቀሊል ጌርኪ ትወስድዮ እዚ? ነገራት ባዕልኻ ኢኻ ትቕልሎምን ተኽብዶምን። ስምዕኒ እንዶ ፍረ፣ ብሰንከይ እንዲኺ ኣብዚ ከቢድ ሽግር ኣቲኺ ዘለኺ። በጺሐዮ ዝበለኒ እየ በጺሐዮ። ማለተይሲ ርኸብዮ ዝበለኒ ረኺበዮ። ንእሽተይ ነገር ክትሕግዝኒ ኢኺ። እቲ ዝዓመጸኪ ሰብ ምስሉ ወይ ትርኢቱ ትዝክርዮ? ነቲ ሰብ እቲ ክዝክሮ ኣይደልን እየ። ክዝክሮ ኸኣ ኣይክእልን እየ። ደሓን። እንታይ? ዛንታይ መጽሓፍ ዲኻ ክትገብራ ሓሲብካ? ኣነ ግን ክኽሕሰኪ። እንታይ ደኣ? ነቲ ዝዓመጸኒ ሰብ ምድሪ ዒትካ ዲኻ ትረኽቦ? ኣይኮነን። ኣይትርድኣንን እሞ ንዓይ። ሕጂ እውን ኣይኮነን። መዓስ? ሕጂ ኸኣ ኣይነግረክን እየ። መዓስ ደኣ? ደሓን ጊዜኡ ምስ ኣኸለ ክነግረክን እየ። ፕሊስ፣ እንደገና ኣይትብድለኒ። እዚ እሞ ፈጺምኪ ኣይትሕሰብዮ። መሊሰ እምበር ፈትየካ። ዋላ ኣነ። ሃይ ኣሌክሳንደር ወደይ። ኖ፣ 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 ኖ። ናፊቐ እምበር። ኦኬ፣ ከመይ ኣለኹም? ኖ፣ ኣይደንጉይን እየ። እንተ ደንጎኹ ክልተ ሰለስተ መዓልቲ እየ። እወ፣ ሓደ ሽግር ኣጋጢሙኒ ኣሎ። እንተ ኽኢልኩም ቁሩብ ገንዘብ ስደዱለይ። እንታይ ጌርካ ማለት እዩ? ውይ፣ ኣታ እንታይ ኢኻ ኮንካ? ኣቲ ጓል፣ ዝኾንክዎ ነገር ትፈልጥዮ እንዲኺ፣ ንዓኺ ምንጋር ኣየድልየንን እዩ። ዝፈለጥኩ የብለይን ኣነስ። ወዲእኺ ዲኺ? ሕራይ ጽቡቕ። ዋእ፣ ናበይ ኢኻ? ኣቲ ጓል፣ ኣነ ክሰምዓኪ ጥራይ እየ መጺአ። ኮፍ በል። ከምዛ ሓውሲ ሰዓት። እቲ ናይ ብቐዳማይ ድዩ ኣኾሪካ? መቸም ንዓኺ ኩሉ ነገር ቀሊል እዩ። ደሓን፣ ሕጂ እቲ ሓቂ ኣነ ባዕለይ ክነግረካ እየ። ኦኬ፣ ተዛረቢ። ናይ ቀደም ዓርከይ እዩ ቢንያም። ንሱ እዩ ዝምልሰልካ ነይሩ ብሓንሳብ ስለ ዝነበርና። ኣበይ ነይርኩም? ኣብ ሆቴል። እውይ፣ ብዓይንኻ ጌርካ ኣይትግንሓኒ። ኣነ ኣይሕሱን እየ። ኣብ ሆቴል ምስኡ ከለኹ ደዊልካለይ። እንታይ እቲ ናትኪ ድፍረት ድዩ ዋላ ዕሽነት? ብምንታይ ክርድኦ? ናተይ ነገር ደኣ ግርህነትን ቅንዕናን እምበር። ኣንቲ ሰብ፣ ኣነ እኮ እየ ዓርክኺ። ዋእ፣ ንሱ ኸኣ ናይ ቀደም ዓርከይ ነይሩ። ዋንታ እዚኣ ጽልልቲ እያ ምስለኒ። ዋ ትዛረብዮ ዘለኺ ርዳእኪ ኣሎ ድዩ? ኣታ መዓረይ፣ ዓርከይ እኮ እዩ ነይሩ። እንተኾነ ይፈልጥ እየ። ሕጂ ኩሉ ግደፎ። ኣነ ሕጂ ምስታ ናይ ቀደም ዓርክኻ ድላይካ ክትገብር መፍቀድኩልካ። ኦኬ፣ ምሳኣ ክሓድር ተፍቅድለይ? ዋእ፣ ኖርማል። ዓርክኻ እንድያ ነይራ። ድሕሪ ክንደይ ዓመት ረኺብካያስ እንታይ ኮይነ እሞ ክቀንእ? ዋንቲ ሰብ ባኹኒ? እውይ፣ ኣታ ኣቲ ትበለኒ፣ ኣነ ከዳሚትካ ኣይኮንኩን። ኦ፣ እሞ ትም ምባል ይሕሸኒ። ትምስ ምስ ሞትካ ክተርክበሉ ኢኻ። ሞት ንምዉት ከምዚ ከማኺ ጥራይ ተምነይሉ። በሬ ሽኮር፣ ኣነ ከም ዘፍቅረካ ምሽ ትፈልጥ ኢኻ። ዓርክኻ እየ እንዳበልክኒ ምስ ካልእ ሰብ ትሓድሪ ሰብ ኣፍቅረኪ እምበር ከመይ ከ ዘየፍቅረኪ? ውይ፣ ኣታ ሰብ እንታይ ኢኻ ኾንካ? ሕጂ እንዶ ካልእ ቋንቋታት ኣይተውጽእ። ምስ ናይ ቀደም ዓርኪ ሓዲረ እኳ ክትብሊ ዘለኺ። እወ፣ ሕጂ ግን ተፈላሊና ኢና ምስኡ። ሕጂ ከማን ምሳይ ክትፈላለዪ ኢኺ። እኮ ኣለኻ ንስ ኣይበካን። ዋታ ናባ። ዋስምዕና ንሃብና። ተኺልካ ኮፍ። ንዓይ ከተፍቅረኒ እንድሕር ኮንካ፣ ሓዊ ምስ ለሓስካ ጥራይ። ኣታ ሃብና በኸይት። ኣይህበካን እየ። ክንከይድ እንድሕር ኮይና ኸዓ ብሓንሳብ ኢና ንኸይድ። ዑዜ፣ ላዕ ዑዜ ወደይ፣ ሕጂ ዓቢ ብስራት ክነግረካ እየ። ዘባባ፣ ካብቲ ዓቢ ብስራት ትብሎ ዘለኻ ንህለ ኣሎ፣ እቲ ትፈትዎ ዓይነት ምግቢ ቀሪብካለይ። እሱ መግደፎ ካሊእ ክነግረካ እየ እብለካ ኣለኹ። ወይ ባባ ስቡላ፣ ናትካ ነገር መቸም ፍርቂ ፍርቂ እያ። ላ፣ ምልእቲ እያ ሎሚ። ላኪን እብለካ ኣለኹ። እንታይ ላኪን? ሽወያ ናትካ ትብዓት ከድሊ እዩ። እታ ፍርቂ ምልእቲ ክትከውን መታን። እላ ኮይና ተባባ፣ ገለስ ኣለዋ። ስማ እንዶ እዚ፣ ነታ ፍርቂ ምልእቲ ክትገብራ ብናትካ ኒሕ፣ ድኻም፣ ጻዕርስ ደስ ኣይብለካን? ወላሂ ነሲብ ምሉእ ተኾይኑ እዩ ጥዑም። ኣልሓምዱሊላህ ከኣ ትብል። እሞ እቲ ምንጋር ክገድፎ? ኣየናይ ይበዝሕ? ኣየናይ ይበዝሕ? ኣየናይ? እቲ መጺእካ ዘሎ ዕድል ድዩ ዝበዝሕ ዋላስ እቲ ጽዒርካ ትምልኦ እዩ ዝበዝሕ? ንዑ ዲኻ ትፈልጥ ደሊኻ? ከሕጽረልካ ዶ ባባ? እቲ ዝጽዕሮ በዝሕ ተኾይኑ ኣይትንገረኒ። ኣረ ፍርቂ ፍርቂ ተኾነኸ? ወላሂ ከም ናተይ ድሌት ተኾይኑ ደኣ እሞ። ኩሉ ትረፈኒ እንዲኻ ክትብል። ወላሂ ባባ፣ ኣብዚ ኸኣ ክትረይሓና ኣይ። ኣታ ዑዜ ወደይ፣ ዋላ ንዘረባ ኢኻ ትህከ? እንታይ ድዩ መሲልካ? እቲ ኣብ ልበይ ዘሎ ቦግ ኣቢልካ ስለ ተውጽኦ እኮ እየ። ዑዜ ወደይ፣ ተጣዒስካ ዶ ትፈልጥ? ብምንታይ ክጣዓስ ባባ? ማለትሲ፣ ብኻ ከይተፈጠርኩ ዝበልካሉ መዓልትስ ኣሎ ዶ? ወላሂ ባባ ክነግረካ፣ ገንዘብ ክውሕደኒ ከሎን ዝሓሰብክዎ ክፈሽለኒ ከሎን ከምዛ ዝበልካያ ይኸውን እምበር ተጣዒሰ ኣይፈልጥን። ዶ? በል ኣነ ሕጂ ክጠዓስ ኣፍቅደለይ። ንዓይ ብምውላድካ ዲኻ ንኽትጠዓስ ከፍቅደልካ? ኖ፣ ማለተይሲ ንሓፍትኻ ገንዘብ ስደዲ ኢለያ ነይረ እንድየ፣ ግደፍዮ ክብላ ኢለ እየ ዝጠዓስ ዘለኹ እኮ። ንምንታይ ግደፍዮ ትብላ? ስደዲ በላ እምበር ኣታ ባባ። መመርዓዊኻ እኮ እየ ሓሲበ ነይረ። ምስ መን ክምርዓው? ምሳይ። ምስ መን ክምርዖ ትብለኒ? ምስ ምጽላል እምበር ምስ መን ደኣ ክትምርዖ ደሊኻ? ዋ፣ ኣታ ባባ፣ እታ ዘፍቀርኩዋ ከ እንታይ ትኹን? እታ ዝወለድካላኸ? ዋው፣ ዋው። ኣታ ሃብቶሙ፣ ደስ ምሽ ክብለካ እዚ ቦታ? ኣነ ግን ኣብዚ ስኽ ተንቕዮ ዘለኹ ቦታ ኮይነ ክጽሕፍ ደስ ኣይብለኒ። ደስ መቸም ነናትኩም ቆሎ መልኣኽ እዩ ዘለኩም። ይኾን እዩ። ኣነ ግን ቃላትካን ውሽጣዊ ምስጢራቱን ዋው፣ ማራ እዮም ደስ ዝብሉኒ። ኣቲ ጓል፣ ኣነ ዝንእደኒ ሰብ ኣይፈቱን እየ። ዘኽብረካን ዘፍቅረካን ከ ትፈትው ዶ? ሮዳስ፣ ሒዝክዮ ዘለኺ መንገዲ ናብ ገደል ከጽድፈኪ። እንታይ ኢኻ ክትብል ደሊኻ? ኣይተረድኣንን። ንዓይ ምፍታው ወይ ንዓይ ምፍቃር ንፍረ ህይወት ከማን ኣይጠቕማን። ዋእ፣ መዓረይ፣ ኣነን ፍረን ዓቢ ፍልልይ እዩ ዘለና። ሮዳስ፣ ንሃብቶም ርሓቕዮ ገና ከለኺ። ወላ ተበዲልካኒ ኣይክጉድኣን እየ። ግን ከኣ ኣይክርሕቀካን። ሕጂ እትስእ ኣለኹ፣ ካልኣይ ግዜ ምሳኺ ኣብ ጣውላ ኮፍ ኣይብልን። ዋ፣ ሃብቶም! ኣቶ ሃብቶም! ከመይ ወደይ እዚ? ፈቃር ከሎስ ገታር ከኣ። ዳይሞን ዓርክኻ ምዃኑ ፈሊጠ እየ ድፍረተይ ምልኣት ገይሩ ዘሎ። ድፍረትኪ እሞ ንጎኒ ግደፍዮ። ሕጂ ኣነ እንታይ ክሕግዘኪ? ሓፍተይ ኣላትኒ። ትምህርታ ገዲፋ ግን ብፍቕሪ ናይ ዓርክኻ ትሳቐ ኣላ። ፍቕሪ ስቓይ ድዩ? ንዘየፍቀረ ጥራሕ እኮ እዩ ሓጎስ። ክሕግዘኪ ተኾይነ ንስኺ ኸኣ ሓግዝኒ። ሕራይ፣ እንታይ ክሕግዘካ? ጠባይ ሓፍትኺ ሓንቲ ከየጉደልኪ ኩሉ ከይሓባእኪ ንገርኒ። ከቢዱኒ ሕቶኻ። ኣብ ምንታይ ሸነኹ እየ ሕቶይ ከቢዱኪ? እዋእ፣ ንስኻ ትብል ዘለኻ እኮ ንሓፍተይ የሕሊፈ ክህባ ማለትካ እዩ። ንሓኪም ሕማምካ ተነጊርካዮ ዶ ኣይኮነን ዝፍውሰካ? ከምኡ ዶ ኣይኮነን? እወ። ሓዝ በል። ሕራይ ጀምሪ። ኤደን ሓፍተይ፣ ኣብ ረብሓ ትኣምን፣ ዘይነብሳ ትመስል፣ ህክይቲ፣ ድኽምቲ ፍጥረት እያ። ሓፍትኺ ደኣ እሞ ንሳ እያ ትሕግዘና እምበር ናትና ሓገዝ ዘየድልያ? እዋእ፣ ኢሂ እንታይ ኮይና ደኣ ሓገዝና ዘይትደሊ? ሰብ ክነብር ከሎ ኣብ ረብሓ፣ ኣብ ሎቕመጽመጽ ዝኣምን ድሕር ኮይኑ፣ ኣነ ምኽሪ ኣይልግሰሉን። ኣይትኣምንን። ብገዛእ ሓፍተይሲ ከም ዝጸልኣ፣ ከም ዝፍንፍና፣ በቃ። መገዳ ዘበላሸወት ሓፍትኺ መገድኺ ከየበላሸወት ከላ ተጠንቀቒ። ኤርምያስ፣ ላም ሓዊ ወሊዳ። ነቲ ሓዊ እንታይ ትገብሮ እስከ ንገረኒ? መልሓሳ ካብ ሓጺን ዝተሰርሐ ተኾይኑ ጥራይ ነቲ ሓጺን ትልሕሶ። ኣነ ግን ብስጋ ዝቖመት መልሓስ ሒዘ ንሓዊ ሓፍተይ ክልሕሶ ተዳልየ ኣለኹ። ኦኬ፣ ሓፍትኺ ክረኽባ ተፍቅድለይ? በዚ ጨካን ኣእምሮኻ፣ በዚ ዓንዴል ዝኾነ መልሓስካ ጌርካ ንሓፍተይ ክትቀርባ ኣይደልን እየ። ክሕግዛ ተኾይነ ምስ ረኸብክዋ ጥራይ እየ ዝሕግዛ። ሕራይ፣ ግን ቃል እተወለይ። ከም ዘየናውጻን ንኣእምሮኣ ከም ዘህድኣን። እወ። ቃል ኣትየልኪ። ሓዳስ ኤደን ሰሪሐ ናባኺ ክሰደልኪ እየ። እታ ጓል ክንደይ እየ ክህበኪ? ቅርሺ። 2 ቅርሺ? ማርታ፣ ኣነ ምስ ጓል ኣንስተይቲ ሰላም ከባህል፣ ኣነ እኳ ድሕሪ 10 ዓመት እኮ እየ ናብዚ ዝመጽእ ዘለኹ። ተመጻኻ ከምኡ ቁሩብ ኣየሕፍረካን? ሰብ ምሳኻ ከሎ ምስ ሰብ ሃ ኢልካ ክትጥምት። ኖ፣ እስኺ ምስ ክንደይ ኣወዳት ዲኺ ሰላም፣ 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 ሰላም። ኣነ ግን ዋላ ሓንቲ ይዛረበክን እየ ማርታ። ኣታ ቁሩብ ርዳእካ ድዩ? እንታይ ኢልካ ክትወዳደር? ኣነ ንስኻን ሓደ ኢና? ኦ፣ ይርድኣንን ፈረቓን። ዴሊ፣ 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 ኝ፣ ኤይ። ፕሊዝ። ዘፈንስ ትኽእል ዶ? ኦ፣ ሻይዘር። ኣበይ ዘሎ ኣረጊት ወደይ እዚ? ኖ፣ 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 ኣረጊት ኣይትበሊ። እውይ፣ እንተ ደኣ መንእሰይ ዲኻ? መልሰለይ። እንታይ ኢኻ ንስኻ ንገረኒ። ኖ፣ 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 ኖ። ኣረጊት፣ ኣረጊት፣ ኣረጊት። ኤቭሪ ደይ ኣረጊት፣ ኣረጊት ኣይትበለኒ ንዓይ። ኣታ ክንደይ ቱ ማች ቶኪንግ። ኣይትዛረበኒ ንዓይ፣ ሕራይ? ኦ። ድሕሪ ሕጂ ከማን ከይትድውለለይ ነጊረካ ኣለኹ። ኣንታ ሰብኣይ። ማርታ! ሰሚዕኪ? ከምቲ ትማሊ ማይ ደገጨብክኒ ኣይኮነን ንስኺ ጓል ኣንስተይቲ፣ ወዲ ተባዕታይ ገጹ መሊኡ እንድሕር ርኢኒ እንታይ ከም ዝገብሮ ባዕለይ ዝፈልጥ። እሞ ኣነ ሰራቒት እየ ሰራቒት ትብለኒ? እሞ ንመን ክብል? ምሳኺ እንከለኹ 1000 ዶላር ጠፊኡኒ። ካባኽን ሓሊፈ ኣነ ንመን ክጥርጥር? ሰሚዕኻ? ማርታ ትሽርብ እያ እንተ ኢሎምኻ ሓቆም እወ። ማርታ ኬፋ ትፈቱ እያ እንድሕር ኢሎምኻ ሓቆም። ማርታ ተለዓል እያ እንድሕር ኢሎምኻ ግን ሓሶት ኣይብሉኻን እዮም። ሕራይ? መን እዩ እዚ እወ እወ ድብል ዘሎ? ኣነ ባዕለይ ኣታ ማርታ ኪዳነ የማነ ፍስሃየ። ወይት፣ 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 ወይት። ሓንሳብ፣ እዞም ሕጂ ክትጠቕስዮም ዝጸናሕካ መሰኻክርኪ ድዮም ከም ቤት ሰርቂ? ዓሌተይ እዮም ኣታ፣ ዝበኣሱ፣ ዝተዓረቑ፣ ግን ከኣ ገንዘብ ሰብ ዘየልዕሉ ካብኦም እየ ተወሊደ። ሕራይ? ብምንታይ ክኣምነኪ? ዋ፣ ኣታ ሰብኣይ ክግጭበካ ዶ እሞ ሕጂ ኸ? ሕጂ ኸ ትግጭብኒ? ኣደብ ተለይ ጌርካ ዶ? ዋ! ማርታ! ማርታ! ኣስመራ ሽኮር፣ ኣሽሓት ዶላር ሒዘ መጽየ። ዜሮ፣ ዜሮ ዶላር ሒዘ ይኸይድ ኣለኹ። ግን ኣየጉየንን። እስኺ ክብረተይ፣ ንስኺ ፍልጠተይ፣ እስኺ ዓደይ፣ ብዓቢኡ ኸኣ መቓብረይ። ኣስመራይ ይኸይድ ኣለኹ። ኣስመራ! I miss you, ኣስመራ! ኣበይ ነጃ? ትምህርቲ ኣኺልዋስ ከይዳ ኣላ። ኣነ ኸኣ ክሓዝን። ንዓኻ ኣሚና ገዲፋቶ ከይዳ? ያኸ፣ እንታይ ጸገም ኣለዎ? እሞ ገዛ ደኣ ደሓን ድዩ? ንዓበል ደሓን ክንከይድ። መርሓባ፣ መርሓባ። ላኪን ገዛ ወላሂ ምእማን ኣብየ ምእማን። ዝብኢ ውዒልዋ ገዛ። እንታይ ደኣ እሞ? ዝብኢ ውዒልዋ ገዛ። እንታይ ደኣ? ገለ ናይ ሻሂ ሃበና? ያኽ ዝወሰድካ ይኣኽለካ። ኣየልዓልካን? ወላሂ ደይለዓልኩ። ወላሂ ወቢላ በል። ወላሂ። እታ ሓንቲ እታ ቁማር እያ ሕማቕ ዘላትኒ እምበር ኣነ ስርቂ ዶ ኣለኒ? ወላሂ ኢልካ ኣለኻ፣ ኣሚነካ ኣለኹ። ጠይብ ክንደይ በካ? ኣሁን እዚኣ ዓይን፣ ሃ? ክንደይ ናበካ? ድኾን ሃበ። ክንደይ፣ ክንደይ? ኻላስ 500። ሓራይ፣ ሓራይ ድኾነ ድበልካ ባዕልኻ። ወላሂ ተወሰድካ ዋላ ጌርካ ከማን እያ። ما تقول شكرا? ኣልዒልካ ምኻድ? ምንጭቤ ኢኻ ንስኻ ዋላ እንታይ? እዛ ጀዚራ ትኾን እያ። እንታይ እዚ? መጸዋዕታ ንመን? ንሜላት እዩ። ዋ፣ እሞ ኣነ ሜላት ድየ? ደልየ ደልየ ስኢነያ። ንዓኻ መሓዛኻ እያ፣ ተቐበልኒ ሕጂ። ቢንያም፣ ትዛረቦ ዘለኻ ይርዳእካ ኣሎ? ሰለስተ መዓልቲ እኮ እየ ደልየ ስኢነያ፣ ማርታ። እሞ ሕጂ ኣነ ድየ ንዓኣ ክህበልካ ደሊኻ? እወ፣ ክትብያ። ኣታ ወዲ፣ ኣገባብ ኣይኮነን። ንዓኣ ረኺብካ ኣፈሪምካ ሃባ። ስኢነያ እንዳበልኩኺ፣ ወይ ድማ ንዓይ ሪኣ ትሕባእ ኣላ ማለት እዩ። ድለያ ክትረኽባ ትኽእል ኢኻ። ሕራይ በሊ። ሕጂ ንእሽተይ ፌቨር ግበርለይ። እሳ ትኣትወሉ ቦታ እስኺ ስለ ትፈልጥዮ ክትተሓባበርኒ እየ ደልየ። ንዝፈትዋ መሓዛይ ንኽትእስራ ድየ ክተሓባበረካ? ዋ፣ ኣንቲ ሰብ፣ ንገበነኛ ምትሕብባር እኮ ንባዕሉ ገበን እዩ። እንተኾነ ንስኻ ደገ ኢኻ ትነብር፣ ሸለል ምበልካያ። ስምዒ፣ ኣነ እኳ ስኢነ ምስ ደኾኹ እየ ተሰዲደ። እዋ፣ ግደፈላ ክትብልኒ? ያ ጓል ክትከስስ ኬፍ መዓንዶ ይዓኽ። እስኺ እውን ካብ ሌባ ተቐባሊት ሌባ እንዲኺ? ከረኻኽበልክን እየ። እዋይ፣ እንታይ ከየውፀካ? ኣንታ፣ ነዛ ሓንቲ ኩባያስ ሓሙሽተ ማንካ ሽኮር? ደሓን ገለ ይብልኒ። ተህልኾ ዶ ኾንካ? ወይለከ። ዋ። እሞ ባህሪ ሓወይ፣ እቲ ጉዳይ ከምዚ ክንዘራረበሉ ዝጸናሕና እንድዩ። ደሓን ስዒድ ሓወይ፣ ኣነ ንኹሉ ነገራትካ ምስ ተዓዘብክዎ እሞ ኸኣ ባህ ኢሉኒ ስለ ዘሎ፣ ዝበልካኒ ክገብር ቅሩብ እየ። ኣይፋሉ። ያእ፣ ኣብ ዝበልኩኻ ዘይኮነሲ፣ ኣብ ዝምእምኣኒ፣ ኣብ ዝሰማምዓኒ እየ ዝኣቱ በል። ኣንታ ኩሉ ንሱ እንዳኣሉ። እንተኾነ ግን ናትካ ነገር እንድዒ። ኣብ ክንነኣኣድ ግዜ መታን ከይነጥፍእ ልግብ ኢልና ዶ ክንመያየጥ? ሕራይ ጽቡቕ። ምጽላል ጓልና ሕጂ ክልተ ኣቦታት ረኺባ ስለ ዘላ፣ መታን ክትማሙቕ ኩሉ ሱር ዘረባና ኣብኡ ጥራይ ክምርኮስ ክኽእል ኣለዎ። ሓቂ ተዛሪብካሲ ኣብ መንገዲ ባቡር ደቅስ ድዩ ትበሃል? ንዓዳ ባህረ፣ ነኳማስዖ ዘረባ ተዛረብ፣ ኣኳማሲዕና ንውሕጦ ዘረባ ተዛረብ። በል ሰማይ ዝሃገርካስ ኮራርምቲ ባቡርሲ ሓቅን ሓሶትን ክፈሊ እዩ ዝውዕል? ጸኒሑ እንድዩ። ሓቂ እንተሒዝካሲ ነኻኢ ይብልካን ንምባል እንዳኣሉ። ፋሉን ክንዋዘ ደልየ ከምኡ ኢለካ ቀጽል ደኣ። ፈሊጠካ፣ ፈሊጠካ ሱሲ። ምጽላል ጓል ሓብትኻ ደይኮነትን? ኣነ ሓቂ ሓይሽ እዛ ቆልዓ እዚኣ እዛ ጸገም ምስ ኣጋጠመታ እየ ቀሪበያ። እሞ እዚኣ ትሓይሽ? እዛ ሕጂ ኮንካያ ዘለኻ ዶ ትሓይሽ? ኣይትሓይሽን። በየን በየን መጺኣ እሞ ክትሓይሽ? ኣይሓይሽን እዩ። እንኳዕ ነብስኻ ገናሕካ። ቀጽል በል። ስዒድ ሓወይ፣ ሓግዘኒ፣ ሓግዘኒ ንስኻ። ኩሉ ንባዕልኻ ወዳእዮ። ኣቦይሲ ረቢ ደኣ ኣርሓመሉ እምበር፣ እንታይ ይብል ነይሩ መስለካ? ሰብ እኮ ምስ ጌጋ ክትረኽቦ ከለኻ ኢኻ ጽባቒኡ ትፈልጦ እብል ነይሩ። ጌጋ ደኣ በየን በየን ኣቢሉ እሞ ጽቡቕ ዝረኸበ? ሕራይ በል። እንተኾነ ኣይምፈተኽዎን፣ ግና ካብ ኣገደድካኒ፣ እንታይ ክንገብር ኢና ምባል ገዲፈ፣ እንታይ ጌርና ኣለና መስለካ ባህረ ሓወይ? ሂበካ እንድየ፣ በል ደኣ ተዛረብ፣ ተዛረብ። ሕጂ ንምጽላልን ንዑዘዲን ወደይን ከነመርዕዎም ኢና። ዋ፣ እንታይ ደኣ እዩ እዚ ምግራምካን እዚ ምስንባድካን? ኣይፋሉን። ስንባደን ሓጎስን ተሓዋዊሱኒ እንዳ እየ ከምኡ ኮይነ። እወ፣ ኣሕጽር ኣቢልና ገፋሕፋሕ ከይበልና ውራይ ንግበር። ኣይኮነን። ዋላ ነቲ ውራይ ከነግፍሖ እንተደለናሲ፣ በየን በየን እሞ፣ በየናይ ኣእጋር፣ በየናይ ኣሰጋጋር ይብሉ፣ ከመይ ጌርካ? ዋ፣ ስለዚ ደኣ፣ ስለዚሲ መዓልቲ ንወስን ክብል እየ ደልየ። እሞ ደሓን፣ ንእሽቶ ግዜ ዶ ክትህበኒ? እወ፣ ንምንታይ ዝኾን ግዜ ደኣ ክህበካ? እወ፣ ማለተይሲ ምስ ቤተሰብ ገለ ክንዘራረብ። ሕራይ በል ኣይተንውሕ ጥራይ። ንሕና ክንዛረብ፣ ንሕና ክንልምን ዝግብኣናሲ። ኣንታ እዛ ድሕረት ስኻን ኣኺልዋ ንኣእምሮና ጎልቢባቶ ክትነብር? ኣይፋሉን። እቲ ጥበብ ኣቦታትናሲ ኣይትጽላዮ ደኣ፣ ኣይትጽላዮ። ኣቦ ጓልሲ ጓል ስለ ዝወለደ ድዩ ክደንን ዘለዎ? ወላዲ ውላዱ እንተዘይኣርኒቡ እንታይ ክኸውን ትጽበዮ? ኣይፋሉን። ከም ኣቦ ወዲ ኣፍ ልቡ ነፊሑ ክዛረብ ኣነ ደስ ምበለኒ። ኣንታ ስዒድ፣ ኩሉ ናትካ ነገር ጽፉፍ ስለ ዝኾነ እምበሪ፣ ጓልካ ትኣክል ብዓበድበዳ ወሊዳን ገለን ዝመጸትሲ፣ ከመይ ጌርካ ኢኻ ደረትካ ነፊሕካ ክትዛረብ? ኣንታ ንፋሕ ምበልኩኻ ነይረ፣ እንተኾነ ግን ዘረባ ከይምጠጠና እየ ገዲፈዮ። ኣንታ ስዒድ፣ ሳላ ዕድሜና ኩሉ ርኢና እንዲና። ሕጂ ግና እታ ኣነ ክገብራ ዘለኒ ጥራይ ለኣኸኒ። እወ፣ ጽቡቕ፣ ሕራይ እሞ መዓስ ክጽበየካ? እሞ ደሓን። እንተ ነዊሐ ወይ ከኣ ናብ ካልእ እንተ ዘይሰሲዐ፣ ክልተ ሰሙን ኣኽላኒ እየን። ክልተ ሰሙን እውን ደሓን ይሓጽር እንዳኣሉ። እወ፣ ማለትሲ፣ ዝተበለ። ምስ ቤተሰብ ገለ ክንመያየጥ። ስተ በል፣ ስተ፣ ዝሕለካ ኣሎ። ስተ። ሰኔን መድሃኒተይ። ወይ ኣነ ድቆርስ። ትፈትወን ኢኻ። ቃሕ ድበለካ ኣዚ፣ ከይትስከፊ። እዋ፣ ብሻኻ ጓልኪ ጥራይ ዲኺ ትሕብሕብኒ? ጠባይ እንተጌርኪ፣ ኢደይን እግረይን መሲልኪ ተኸድኪ፣ ኮምፕሊት ክዳንን ሳእንን ከኣ ክገዝኣልኪ እየ። ኣቲ መዓረይ፣ ካብ ክንደይ ክንደይ ትህብኒ ከም ዘለኺ ርዳእኪ ኣሎ ዶ? ጠባይ፣ ጠባይ ኢለኪ ነይረ፣ ዘክርዮ። ኩሉ ዘኪረዮ ኣለኹ ሜላት። ጠባይ ጌርኪ ክትብልኒ፣ 1000 ዶላር ክትምንድሊ፣ ኩሉ ርእየዮ። ካብ ብጫ ናብ ቀይሕ ካርድ ሰጊርኪ ኣለኺ። እውይ፣ ኣቲ ጓል፣ እዚ ስርቂ እዚ ግን ሓደ መዓልቲ እዩ። እሞ ብሕጊ ሃምራቢ ዶ የለና? እንታይ ማለትኪ እዩ? ኣሃ፣ ገንዘብ ስርቂ ኣይሰትን እየ ኢለ ዶ ክትርጉሞ ነዚ ምድፋእ ብኬርኺ? መዓረይ፣ ዝሕልቲ ማይ እባ ኣምጽለይ። እዛ ሕጂ ዝገበርክያስ ዘረባ ናይ ሓደ መራሒ ኣዘኻኺራትኒ። ብኬሪ ኸ ሽኮሪና። ከይተሰከፍካ ብረሃጽካ ትሰትዮ ነገር ክጥዕም። እታ ናይቲ መራሒ ዘረባ ክቕጽለልኪ። ኣቲ ግደፍኒ፣ ኣነ ናይቲ መራሒ ዝበሎ ደይኮነ፣ ናይቲ ተመራሒ ዝበሎ ክሰምዕ እየ ዝደሊ። እቲ ክዳን፣ ጫማ ዝበልኩኺ ፕሮሚስ ከ? እሱ ንኸምዚ ከማኺ ሰረቕቲ ሃብዮም ሕራይ። ዋ፣ ማርታ! ማርታ ከይትብልኒ። ምሉእ መዋእልና ሸቂልና ኣይሓለፈናን። ብኸምቢን ግን ታጁር ኮይና። ድሕሪ ሕጂ ሽመይ ከይተልዕልኒ። ባዕለይ ክገማጥሎ እየ፣ ናተይ ናትኪ እንታይ ግድኺ። ሜላተይ ተሓጎሲ። ሜላት፣ ርኢኽንስ ኣሽኪሕክኒ ክትሃድሚ ሓሲብኪ? ኣልግሶ እሞ ትኢድካ። ማራ ናፊቐካ። ዋ፣ እንጀራ ከምዚ ናይ ገበነኛ ጌርካ ክትሕዘኒ። እውይ፣ ደስ ክብል ጨና ነብስኻ። ደስ ኢላትኪ? ማራ እስኪ። ብጣዕሚ ግን ሓያል ኢኺ ሜላት። ውይ፣ ቢኒ፣ ናትካ ወሲደ ማዕረይ። ወክ ዳኣ ዶ ንገብር ኣብዛ ንእሽተይን ጽብቕትን ከተማና? ናበይ ክንከይድ? ዋ፣ ኣስመራ ክንዛወር፣ ክንዘናጋዕ። ንፋሱ ኸ ማራ እዩ ልስልስ ዘሎ። ኣስመራ ኣይፈልጣን እየ። ማሕለለይ እስኪ። ስጋቦይ። ዋ፣ እዚ ማሕላ ድዩ ዋላ ካሶት እዩ? ምሽ ምእማን ኣቢኽኒ? ዋ፣ ኣሚነካ በመሓሕላኻ ፋራ ምዃንካ። እዚ ደኣ ዕርፊ እምበር ቢሮ ዶ ይሕዝ? እዚ እሞ ግደፍዮ። ስምዕኒ እንዶ ሜላ። ኣሜሪካ ክንደይ ዓመት ጌርካ? More than 10 years. ዋው፣ እንግሊዝካ ኸኣ ክሽኩር። እሱ እሞ ግደፍዮ። እቲ ዲስኮ ንኣተናሉ መዓልቲ። ሓቂ ተዛረብ። ተመሪዕኻ ምሽ? ኣታ ኣነ ሰበይቲ የብለይን። ዋ፣ መን ክኣምነካ? እዚ መስል መልክዕን ጠባይን ሒዝካ ደኣ ክሳብ ሕጂ ሰበይቲ ዘይብል? ግደፍዮ እንዶ፣ ዘኪርክዮ ዶ ዝብለኪ ዘለኹ ምሸት? ቀደም ቀደም ተመናጢናልካ ኣለዋ፣ እዘን ሽኮሪናታት ኣወልና እዩ ሜሪ። ኣንቲ ዛርብኒ እባ በጃኺ። ከመይ ዓይነት ጓል ደስ ትብለካ? ንዓይ ደስ ትብለኒ ጓል? እወ፣ ጸላም ዶ ቀያሕ፣ ረጓድ ዶ ቀጣን፣ ሓጻር ዶ ነዋሕ? ኣነ እዚ ኩሉ ትብልዮ ዘለኺ ኣየገድሰንን እዩ። ኣብ ጠባይ እየ ድግደስ። ስለምንታይ? ጠባይ እምበር መልክዓ ስለ ሰላም ዶ ይህበኒ ኣብ ህይወተይ። ዋው፣ ከመይ ዓይነት ጠባይ ዘለዋ ጓል ትፈቱ? ዘይትሰርቕ እንደይትሕሱ። እዘን ክልቲኤን ዝበልካየን ኣነ ማልአን። ኪዲ፣ እስኺ ደኣ ትሰርቂ ትሕስዊ ከማን። ዋ፣ ተኾንካታ፣ ጓልን ሰራቒትን ኬፍ ዘይብሉ? ሓሳዊት ጓልከ? ኣለካ ምሽ? ሽውያ ከይጋነነት ተሓስያ የጸብቐላ እዩ ንጓል። ከይተፈለጠኪ ሓንቲ ኣሚንክለይ ኣለኺ። ሰበይ፣ ጎቦ ጎቦ ከይበልካ እንዶ ተዛረብ። እንታይ ክዛረብ? እንታይ ክትብሎ ደለኻ? ንስኺ 1000 ዶላር ከም ዝሰረቕክዮ ርግጸኛ ኮይነ ኣለኹ ሕጂ። እንታይ ሰሪቐካ እስከ ንገረኒ? 1000 ዶላር። ኦ፣ እሞ ኣነ ማፍያ ናይ ዓዲ ጥልያን እየ። እንታይ ማለትኪ እዩ? ኣብ ዓድና ዝተራቐቐ ሌባ ካብ 1000 ንላዕሊ ይሰርቕ። ግደፍዮ እሞ ዝሃለውለው፣ ሰሪቕክኒ ዶ? ኣይምልሰልካን እየ። እንታይ ኮንኪ ዘይትምልስለይ? ደሓን፣ መጸዋዕታ ናይ ፖሊስ ሒዝካ ምስ መጻኻ ኣብኡ ክምልሰልካ እየ። መን ደኣ ከም ዝምሕረኪ ከይመስለኪ። ንእሽተይ ፋቨር ዶ ክገብረልካ? ድሕሪ ምናልባት ሰልዲ ዘይብልካ ቁሩብ ፈይ ዶ ከብለልካ? ኪዲ። ዓጁዝ። ኤህ፣ ከይዓጀዝኪ ሙቲ። ከይከፍእ። ከይነገርክኒ ኬድኪ ነስመራ? ግደፎ እዚ። እስከ ገምት እንታይ ተሓጒሰ ኣለኹ? ሎተሪ በጺሕኪ። ንዓኻስ ቀጥቂጠ እኮ እየ ዘይጸግበካ። እሞ እንታይ የሐጒስኪ? ገምት። ንወጻኢ ክትከዲ ሰሊጥኪ? ኣታ፣ ኣነስ ንዓኻ ገዲፈ ክኸይድ ትሓስብ? በቃ እቲ ዝግመት ወዲኤዮ ኣለኹ። ንማማ ነጊረያ ብዛዕባ ናተይን ናትካን ፍቕሪ። እሞ እንታይ ኢላትኪ? ጓለይ ዝፈተኽዮ ፍታወይ ኢላትኒ። ደስ ኣይብልን? ኣነ ግን መን ምዃነይ ነጊርክያ ዲኺ? እወ፣ ፈረንጂ እዩ ጻዕዳ ኢለያ። ኣይትኾርዪ በኽቲ ነጃተይ። ኣታ እሞ ዘረባኻ ተኻኽሎ። ሕራይ እንታይ ኢላትኪ? ማማየ ዘገድሳ ፍቕሪ እምበር እምነት ኣይኮነን። ብልጽቲ ሰብ እያ ማለት እዩ። በሊ ንዓኺ ማስለና። ምሽ ንማማ ገነት ክድውለላ ኢልካኒ ኔርካ? ኢለኪ ነይረ ግን ኣይደወልኩላን። እየ፣ ሞባይልካ ስለ ዘይብላ ተኾይኑ ክሕልፈልካ። ብኸምኡ ኣይኮንኩን። ብምንታይ ደኣ? ኣለኪ ሚስቲ ኢለ በቃ። ሻብ፣ ኣነ ጥራይ ንዓኻ ንጽህቲ ዝኸውን ዘለኹ ሓቂ። ግን ዘጠራጥረካን ግሉጽ ንኸይትኸውን ዘዕንቅፈካ ዘሎ ነገር እንታይ እዩ ንገረኒ። ወላ ሓንቲ። ተፍቅረኒ ዲኻ? ኣታ ሰዓመኒ በልኩኻ። ዳይሞን ሓወይ ብዛዕባኻ ኩሉ ኣዕሊሉኒ። ቴንኪ ኤዲ ሓፍተይ። ኖ ፍረ ሓፍተይ፣ እዚኣ ኤዲ ኣይኮነትን፣ ፌቡ እያ ሓፍተይ እያ። ጸገም የለን ዳይሞን ሓወይ፣ ኣነ ኣብ ዝኾነ ይኹን ግዜን ሰዓትን ኤድን ፌበን ክኸውን ኣየጸግመንን እዩ። እሞ ክንዲ ኤዱ ክትመጽእ ትኽእሊ ዶ? ፍረ ሓፍተይ፣ ኣብቲ ንግጥሙ ከይድኪ ከለኺ ንስኺ። እዋ፣ እወ ዳይሞን ዝኾኑ ተትርእዮ። እዋ። እንታይ እሞ ኮይነ? እንታይ ኮይነ? ናፊቐያ ነቢዐ ጥራይ። ዋ፣ ፍረ፣ ከምዚ ምሽ ኣሎ ቀበጥበጥ ዝለመደ ቆልዓ። ኣዲኡ ፍልይቲ ረኣይላቶ ምሽ እንታይ እሞ ዝኸውን? እውይ፣ ሸይኑ ጥራሕ ከይትብልኒ። መን ሸይኑ? መን ሸይኑ? መን ሸይኑ? ዋ። ኣነ ሸይነ? ኤደን ሓፍተይ ንጎ ንጎ ገዛኹም ክትመጽእ ከላ ፍርናሽካ ጠጠልቂሉ ኣይኮነን ዝጸንሓ ነይሩ። ናይ ረሃጽኹም። ደስ ክትብሉ። ስመን ዶ? ሃብቶም ከሎ ዶ? ዋ፣ ዕጹው ፋይል። ኣንታ ናበይ እያ ትነጥር ዘላ ሓፍትኻ? እምቧ፣ ፈታይ ማሕቲ ይወዱ። ኖ፣ ኖ። ሕጂ ዓቢ መጽሓፍ ክኾነ ዝኽእል ዛንታ ሒዘሉ መጺእ ስለ ዘለኹ እየ። ስምዕኒ እስኪ ፍረ ሓፍተይ፣ ሃፍቶም ገና ሕጂ እውን ኣብ ኣእምሮኺ ኣሎ? ዳይሞን፣ ተፍቅሮ ሰብን ትፈትዎ ሞያን ቀልጢፎም ካብ ኣእምሮኻ ኣይእለዩን እዮም። ኣነ ንሃብቶም ክቐርቦ ከለኹ ኣፍቂረ እየ ቀሪበዮ። ንሱ ኸ ብምንታይ ቀሪቡኪ? ንሱ ግን ዘታልል እዩ ቀሪብኒ። እሞ ክትርስዒ ኣይትኽእልን ኢኺ ፍረ ሓፍተይ። ሕጂ ኣነ ንዕኡ ፍቕሪ ዘይኮንኩ ክህቦ ጸበባየን ሽግረይን እየ ክህቦ። ኣቲ ጓል፣ ነዚ ደጊምኪ ክትርእዮ ከማን ኣይግብኣክን። ዳይሞን፣ ኣይትሰምዓን ኣለኻ ማለት እዩ እምበር፣ እቲ ፍቕሪ እኮ ወጺኡላ ይመስለኒ። ሓቃ ድያ? ትኸውን እያ። ትኸውን እያ። ዘይስንኻ ሑጻ ቆርጥመሉ፣ ፈቐዶ ትዘርኦ፣ እቲ ዘይረሃጽካሉ፣ ነብስኻ ዘይትኣምን፣ ውሉፍ ኮንካ ሕሙም፣ ጌጋ ኣብ ልዕሊ ጌጋ፣ መመሊስካ ትደጋግም። ናበይ፣ ናበይ፣ ናበይ ንምብጻሕ? ናበይ፣ ናበይ ቁሩብ ዘይትጎርር? ናበይ፣ ናበይ፣ ናበይ እዩ ኣንፈትካ? ናበይ፣ ናበይ? ኣታ ቆልዓ፣ ሱቕ ኢልካ ጥራይ ስምዓኒ። ኣቲ ማማ፣ ንስኺ እባ ድኸውን ተዛረቢ። ነተን ደቂ ሓፍተይስ ገንዘብ ከተሕድገን ከይድካ? ኣታ! ሓሶት! መኪናኻ ኸኣ ብጠላዕ ኣትሒዝካያ። ሕጂ እውን ሓሶት! ሰብ ከይገጨኻ ከለኻ ኸኣ ሰብ ሃሪመ ኢልካኒ። ሕጂ ኸኣ ብሓሶት በል። ተዛረብ። ረብሪበ ጓለይ፣ እንታይ ከዘይትኣምንኒ? ማማ፣ እስኺ ዘለኽዮ ሃገር ንሕና መንእሰያት ክንህልዎ እዩ ዝግብኣና። እቲ ጠላዕ መን ክጻወተልካ፣ እቲ ገንዘብ መን ክዘውረልካ፣ መን ፈቖድኡ ክዓብደልካ? ኣቲ በጃኺ ግደፍና እንዶ፣ ገንዘብ ኣይሰደልካን እየ ኢልኪ እንዶ ዕጸውና። ኣታ ቆልዓ፣ ኣነ ገንዘብ ሸምጢጠ ድየ ዘምጽኦ ዘለኹ? ኣይሰድለይን ኢኺ? እምቢ፣ ኣይሰድድን። ወይ እንታይ ኮንኪ ዘይትሰዲ? ደም ርሂጸ ስለ ዘምጽኦታ። ደሓር ከኣ ክትፈልጥ፣ ኣብ ኣሜሪካ ልዕሊ 13 ሰዓታት ርሂጸ እየ ዘምጽኦ ዘለኹ እቲ ገንዘብ። ኣቲ ሰበይቲ፣ ክንደይ ሰዓት ትሰርሒ ኢለ ዶ ሓቲተኪ እየ? ኣነ እንድየ ጸይቐካ፣ ባዕለይ ከኣ ኢደይ ክእክብ እየ። በቃ ቻው ጥራይ፣ ወዲ ኣለኒ ግን ከይትብሊ። እንታይ ኢልካ? ደሓን ኣነ ድገብሮ ብሕጂ ከጉህየኪ እዩ። ቅድሚ ሕጂ እውን ብኣኻ ሕጉስቲ እኮ ኣይኮንኩን። ድሕሪ ሕጂ ኣነ ኣደይ ኣይብለኪ፣ ንስኺ ወደይ ከይትብልኒ፣ በቃ ቻው። ኣታ ቅድሚ ሕጂ እውን እኮ ብኣኻ ኣነ ሕጉስቲ ኣይኮንኩን። በቃ ግደፍና ጥራይ ቻው። ናይዚ እኮ ግርም ግርም እኮ እዩ ዝብለካ። ኢለካ እንዴት ኣኮይ? ኣታ፣ ኣታ፣ እዚ እኮ ብደዉ ዝሞተ ገንቢ ፍጥረት እዩ። እሞ እንታይ ኢልካ? እንታይ እሞ ክብለካ? እታ ምህራም ጥራሕ ተሪፋቶ። ንዓኻ ነኩ? እቲ ኣኩኡ ምዃኑ እሞ ግደፎ፣ ከም ዓቢ ሰብ ከማን ስኽኽ ኣይበለን። ኣበይ ዲኻ ረኺብካዮ? ኣብ መገዲ እየ ረኺበዮ። እዚ ኩሉ ዋዕዋዕ ትበሃልዎ ዘለኹም ሰብ ኣብ መንገዲ እዩ? ሓራም። እዚ እንስሳ እዩ። ኣንታ ያ፣ ነዚ እንስሳስ ከመይ ኢልኩም ተነኣእስዎ ወደይ? ካብ ሰብ ዝልብም እንስሳ መሊኡ እዩ ዘሎ። ጠላዕ ትጻወት ኣለኻ ተብልኮስ፣ ንዓኻ እንታይ ይምልከተካ ይብለኒ? ከምዛ ዘላታስ ብጥርያ ኢልካዮ? ኣቤ ገረንሰአ። እሞ እንታይ ደኣ ኢልካዮ? ኣነሲ ሕልንኡ ባዕሉ ተገንሖ ኢለሲ ኣፈይ ከይርስሕ ኢለ ትም ኢለ። ሕልና ተዝህልዎ ደኣ ናይ ሕልና ዘለዎ ሰብ ምስራሕ እኳ ምሰርሐ። ልዕሊ ኩሉ ገዝረጥ መልሓስ ኣላቶ። ኣኮይ፣ መን ነጊርካ ግን ኣይበለካን? ኢሉኒ እምበር። እውይ! ጠንቂሉ ድዩ እንታይ ድዩስ ኣይፈልጥን፣ ሻም ድዩ ነጊርካ ኢሉኒ። እዎ፣ እሞ ንሱ እዩ ሻም ነጊርኒ ኢልካዮ? ቸክ! ክሳብ ክንድኡ ዲኻ ሰነፍ ጌርካኒ ወደይ? እዋ፣ ከመይ ኢሉ ደኣ ኣነ ከም ዝነገርኩኻ ፈሊጡ? ኣታ፣ ባዕሉ ድዩ ይፈልጥ? ኣያ፣ ነደይ እኮ ኢኻ ትጸርፋ ዘለኻ። እታ ኣደይ ትብላ ዘለኻ እኮ ሓብተይ እያ። ዶስ ከምቲ ናቱ ኢኻ ክትጓንኒ ደሊኻ? እንታይ ኢኻ ትብለኒ ዘለኻ? ገንዘብ ሓብተይ ጠላዕ ትጻወተሉ ኣለኻ ምስ በልክዎ። እንታይ ኢልካ ግዲ? እዛ ሓብተይ ትብላ ዘለኻ ንዓይ ኣደይ እያ። ንዓኻ ግን በቦኻ ጥራሕ እያ ትብጽሓካ ኢሉኒ ንዓይ። ኣፉ መሊኡ ከምኡ ኢልካ? ስጋ ኣቦይ። እሞ ከምኡ ኢሉካስ ትም ኢልካ? እሞ እዚ ኩሉ ሰብ ኣብ ጽርግያ ከሎ ክሃርሞ ዲኻ ደሊኻ? ማለተይሲ? ሓብተይ ነዚ ምውላዳስ ጉሄ እምበር ኣታ። ከምዚ እንተኢልካ እሞ እዚ ተጸሊሉ ኣሎ በሎ። እዚ እኮ ሰብ ከጸልል ከዕብድ እዩ ተዓጢቑ ዘሎ። እንኳዕ ጥራይ እሞ ተዛረብካዮ። ከሕጽረልካ ዶ ዘረባ? ሓው ኣለኒ ከይትብል። እዚ ሓደ ገንቢ። ከማኺ ዝጎርሕ ሰብ እኮ የለን። በቃ ምስ ከደልክስ ክትወጽእ ጀሚርኪ? መን ክሳብ ዝወጽእ እዩ እቲ? እዋ፣ ኣቲ በጃኺ ኢለኪ። ንጸሓይ እንዳጠመትኪ ትሓስዊ። ውይ፣ ኣቲ ንገርኒ እንዶ። ኣቲ ጓል፣ እቲ ኣብ ዲስኮ 1000 ዶላር ድመንደልክዮ። ኣሰይ፣ ቢንያም ከይዱ ድዩ? ግን ወኪል ገዲፍልኪ ኣሎ። ናይ ምንታይ ወኪል? ናይቲ ድመንደልክዮ ገንዘብ ዝኸሰኪ ጠበቓ ገዲፍልኪ ኣሎ። ኣይትበልኒ። ኣቲ ኢለኪ ኣለኹ፣ መጸዋዕታ ሒዙ ከማን ኮለል ክብል ቀንዩ። ንዓይ ደልዩ? ንዓይ ባ። እሞ ጥራይ ኢልክዮ። ድበልክዎ ክነግረኪ፣ ክትከሳ ከለኻ ምስክር ንዓይ ጸውዓኒ ኢለዮ። እውይ፣ ንስኺ እኮ ኣይትገድፍን ኢኺ። ኣታ ኣነ ጉድ ረኺበ። እዚ በረኸት ደዊለሉ ቴሌፎኑ ደይቅበል። እንታይ እዩ ኮይኑ? ዋ፣ ኣንቲ ልዑብ ተጻዊቱ ተሰጅኑ ዝኸውን። ኤህ፣ ኣፍኪ ሓራግጽ ሽኑሉ። ዋ፣ ሓራግጽ ክኽሸን ጀሚሩ። እንድዒ! ሸጠልካ እኮ ኣይኮንኩን እብለካ ኣለኹ። ገንዘብ ትበለኒ ኢኻ ኣነ ኸኣ። ስምዓኒ እሞ፣ 30,000 ክበካ ተኾይነ እኮ፣ ኣነ እውን ክሪኣ ኣለኒ ተማሃር። ኣረ፣ ኣረ፣ በጃኻ ኣለካ፣ ኣረ፣ ኣባ፣ እንታይ እታ ስለ ዘድልየኒ እኮ እየ ዝብለካ ዘለኹ። እሞ ስምዓኒ እባ፣ ኣነ እተን 30,000 ሕጂ ንዓ ናይ ገዛ ክበካ እየ። ክትፈልጥ ግን እተን ገንዘብ ከይመለስካኒ እዛ ማኪና ኣይትወዛን ኢኻ። ዋጋ 600,000 ሲ 30,000 ኣነ እሞ ካበይ በቃ ደሓን ጸገም የለን፣ ዲያሞ ጥራይ። ንዓ ናይ ጥራይ ሕጂ ገንዘብካ ክበካ። ኣረ እሞ ኣነ እሱ እንደ ዝብለካ ዘለኹ። ኣጨኒቕካኒ እኮ። ንገረኒ እንታይ ኢኻ ኾንካ? ዘዲ ንዓኻ ዝወለደ ሰብ ዘይጭነቕ ደኣ እንታይ? እንታይ ዘይከውን ብዛዕባኻ? ሓራይ እሞ እንታይ እየ ገይረ? ንገረኒ እሞ። እዛ ሒዝካያ ትዘውር ዘለኻ መኪና ናይ መን እያ? ኣታ ባባ፣ እዚ ድዩ ጨኒቕካ? እዚ ደኣ እሞ ሓደ ዓርከይ ገይሹሲ ሕዘለይ ምሳኻ ትጽናሕ ኢሉኒ። ያኽ ንዓኻ ብኢማና መኪና ሕዘለይ ኢልካ? ዋእ፣ እንታይ ድየ ኣነ? ወላ ንስኻ ኩሉ ትሰርቕ፣ ተልዕል፣ ገንዘብ ተጥፍእ፣ ገንዘብ ትወስድ። ሃ? ከምኡ ዶ ይኮንካ ዕዘዲን? ባባ፣ ኣነ ኩሉ ገዲፈ እየ። ንስኻ ግን ኩላ ግዜ ኣብ ርእስኻ ከምኡ ስለ ትሓስበኒ፣ ወላ ሓንቲ ተቐየርኩ ኮይኑ ይስምዓካኒ። ላኪን ዕዳ ከይተምጸለይ እዛ መኪና ኣብ ቦታኣ ምለሳ። ኣነ ብኢማና ንዓኻ ዝህበካ ሰብ ማኪና የለን። ምለሰለይ እዛ ማኪና። ጥራይ ንስኻ ኣይትሕረቕ እምበር፣ ሕጂ ክመልሳ እየ። እስከ ወላ በል። ወላ ክመልሳ። ወላ እንዳበልኩ ከላ። ሓቀ፣ ምስ ሞተ ተሲኡ ቴሌፎን ዝደወለ ሰብ ኣሎ? የለን። ዕዘዲን እዩ ሽመይ ዲኻ ኢልካኒ ሓቀይ? ዓለም ከለኻ እያ ጥዕምቲ በቃ። ከመይ ጸኒሓትካ እሞ ሜላት? ግን ከም እተጸበኹኺ ኣይጸናሕክን። ከመይ እሞ? ከመይ ዲኻ ተጸቢኻኒ? ሕጉስቲ፣ ህይወት ንዓኣ ጥዑም፣ ኬፋት ትፈቱ፣ ነጻ ህይወት ዘለዋ ሰብ። ኣይትኣምነንን? ነዞም ክነብሩ ዝጥንቀቑን ዝስከፉ ሰባት እክብ ኣቢልካ ሰሚናር ግበረሎም እዩ ዝመጸኒ። እሞ ኣነ ሓደ ካብኦም እንድየ። እቲ ንዕኦም ክትብልዮም ዝደለኺ ንዓይ በሊ። ካብ ሶኒ ክሳብ ሰንበት ዘለዋ መዓልታት ዝኣረገት፣ ዝሸየበት ወይ ዝጎበጠት ሽኮር ድሓዛ ትነግረኒ? ክንዲ ኩሎም ኮይነ የላን እብለኪ ኣለኹ። ሰብ ግን እዚ ኩሉ ክገልጾ ዝጸናሕኩ ኮይኑ እዩ ዝመውት። እንታይ ይረኣየካ ኣሎ እባ በልኒ? ኢለካ። እግራ ዝተቖርጸት ረቡዕ ኣለኪ ምሽ? ዝሰየበት ሰሉስ፣ እግራ ዝተቖርጸት ረቡዕ፣ ግጭ ድመጻ ሰንበት ገለ። ግዜ ግን ንሰብ እቲ ዝዓበየ መምህሩ ክንሱ፣ ሰብ ግን ንግዜ ከየስተብሃለ ይሓልም፣ ይምነ፣ ላዕሊ ላዕልኻ ጥምት። ነየናይ ረሲዑ ትብሊ ኣለኺ? ነቲ ብታሕቲ ታሕቲ ምንባርን ኣብ ታሕቲ ከኣ ከም ዝቕበርን ረሲዑ ትብሊ ኣለኺ። ስለዚ ከለና ንሃሉ ኣላሳሉተ። ኣይትሰምዕንን ኣለኺ ዲኺ ማማ? ኖ፣ እንታይ እቲ ሽግር ኣነ ኣይፈለጥኩን። ሓውኻ ግን ሞባይሉ ኣይትሰርሕን እያ ዘላ። እቲ ብጠላዒ ሒዝዋ ዝኸውን። እንታይ ኢልካ? ደሊኽዮ ዲኺ ኮይንኪ? ዝሓለፈ ኣነ ንሱን ተኾራሪና ነይርና። ወላዲት ኮይነ ግን ኣለካ ምሽ ከብዲ ወላዲት ከብደይ ምግባር ኣሚኒ። እሞ ጽቡቕ ደሓን ደዊለ ደውለላ ክብሎ እየ። ዋ፣ ኣይትራኸቡን ዲኹም ዋላ ብስልኪ? እዋ፣ ኣነ ብዙሕ ምድዋል ኣይፈቱን እየ ማማ። ዋእ፣ ኣንታ ሻም ወደይ እሞ ንሓውኻ? ማማ፣ ሓደ ነገር ክዛረበኪ ደልየ ነይረ። ኦኬ፣ እንታይ ሻም ወደይ ንገረኒ። ነዊሕ ዓመታት ብዕርክነት ዝቐረብኩዋ ጓል ኣላ። ኣሰይ! ሽማ ነጃት ትበሃል፣ ኣስላመይቲ ኸኣ እያ። እንታይ ኢልካ? እወ፣ ክርስትያን ኣይኮነትን። ሻም፣ ንፉዕ፣ በሊሕ ትመስለኒ ኔርካ። እሞ የፍቅራ እንድየ ማማ። ጽናሕ ኣንቲ ቆልዓ። እንታይ ጽናሕ? ማለተይሲ ፍቕሪ ሓደ ሃይማኖትን ሓደ እምነትን እዩ ዝወደይ። ኣብ ኤርትራ ኣስላማይን ክስታናይን ዝበሃል ነገር የለን። ዘገድሰኒ ፍቕሪ ጥራይ እዩ። ንዓኻ ንሳ እምበር ሃይማኖቱ ኣየገድሰካ ድዩ? ኣየገድሰንን እዩ። ኣንታ ሻም ወደይ ዝተማህረ ኸይድንቁር ድዩ? ቴንክ ዩ ማሚ። ብጣዕሚ ተሓጒሰ ሎማዓንቲ። ኤኒወይ፣ ድሕሪ ክልተ መዓልቲ ክድውለልካ እንድየ፣ ኣነ ኸኣ ምስታ ዘፍቀርካያ ሰይቲ ወደይ ክራኸብ ፍቓደኛ እየ። ማማ፣ ፍራንክሊ ክነግረኪ፣ ልበይ ሓጎስ መሊኡ ይፈስስ ኣሎ። ኣመና ከም ተፍቅራ ፈሊጠ ስለ ዘለኹ፣ ንዓኻትኩም ደስ ዝብለኩም ባዕለይ ሓሲበ ክሰደልኩም እየ። ኩሉ ዝበልክኒ ክገብረልኪ እየ ማሚ። ንሓውኻ ግን ንማማ ደውለላ፣ ትደልየካ ኣላ በሎ። ኦኬ፣ ሕጂ፣ ሕጂ ክብሎ እየ ንበረኸት፣ ሕጂ። ሻም ወደይ፣ ቻው። I am very happy now. ሻም፣ ዕጹው እኮ እዩ ዝብለካ ዘሎ እዚ ሞባይል። ዋይ፣ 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 ዋይ። ኣንታ ዓቕሊ ጽበት። ግን በረኸት ሓወይ ደሓን ዶ ህሉ? ከምዚ እኳ ደሃይ ኣጥፊኡ ይፈልጥ። ግን መኪና ሓውካ እኮ ምስ ዑዚ ሓወይ እያ ዘላ። ክላ። ሕጂ ኸኣ ብጠላዒ ትሒዝዋ ዝኸውን። ብጠላዒስ ይመስለኒ። ብምንታይ ደኣ? ጥረ ገንዘብ ሂቡ ዑዚ ሓወይ። ክንደይ ገንዘብ ሂቡ? 30,000። ክላ፣ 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 በቃ። እንታይ ደኣ ኮንካ? ከይዱ ኣሎ፣ በቃ። ዋይ በረኸት ሓወይ። ናበይ? ሕጂ እታ መኪና ምስ መን ኣላ እሞ? ምስ ዑዚ ሓወይ። ሻመይ እንታይ ኮንካ ኣለኻ? ኣቲ እንታይ ከ ደይኮን ከምዚ ደሃይ ኣጥፊኤ ደይፈልጥ ከይዱ ኣሎ እምበር እዚ ደኣ እሞ። ኣቲ እንታ ሰበይቲ እንታይ ክትብል እያ? ኣደይ፣ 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 ኣደይ። ወይ ማማ፣ ወይ ማማ እንታይ ክትብል ትብል እያ? ሻም ትረፍ በል። ሜላት፣ ቁርሲ መጺኡ ኣሎ። መጻኹ። እወ ኣለኒ በረኸት ዝበሃል ሓዊ። ሄሎ በረኸተይ። ሄሎ በረኸተይ። ሄሎ፣ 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 ሄሎ። ሽት። ኣንታ ሒዞሞ። ኣንታ በረኸት። ክላ። ኣንታ በረኸት ሓወይ ሒዞሞ። ኣሞረ፣ ማራ እንደ ተኸይፈ፣ ካልእ መዓልቲ ደግመን ትኸውን። ናበይ ደኣ? ገዛ ተሻቒለ ምዃና ከማን ዘይነገርክዋ። እሞ ንዓይ እባ እታ ህያብ ዘምጻእኩልኪ ክህበኪ። ውይ፣ ኣታ ሰሓባላ፣ ኣይ ብገዛ እንድየ ተሸርሺረ። እዚኣ ንዓኺ። እዚኣ ንዓይ እያ? ህያብ ከመይ ረኺብክያ? እዚአን ብሰንኪ እዛ ላፕቶፕ ዝኣመንክለን እየን። ዋ፣ ካልእ ኣይወሰድኩን፣ ንሰን ጥራይ እየን ነይረን። ኣይወሰድኩን ካልእ። ዋላ ፈትሸኒ እንዶ፣ ኣይወሰድኩን። ኣቲ ማማ በጃኺ ደውሊ። ማማ ፕሊስ በጃኺ ደውሊ። ሳሚ ደሓን ዲኻ? ደሓን እየ፣ ደሓን ከኣ ኣይኮንኩን። ናይ በረኸት ሓውኻ ድዩ? ሄሎ፣ ሄሎ ማማ። በረኸት ሒዞም ኣለዉ እዞም ጨካናት ሓረድቲ ሰባት። ምስ በረኸት ኣራኺቦምኺ? ኣቲ ማማ፣ ኣቲ ማማ በጃኺ፣ በጃኺ ርድእዮ፣ በጃኺ ርድእዮ ማማየ። ንቢንያም ዝሰረቕክዮ 1000 ዶላር ኣበይ ኣሎ? ትኣምንሉ ዲኺ? ትኣምንሉ? ናብ መን ትድውል ኣለኻ? ናብ ፖሊስ? ኖ፣ ኣይኮንኩን። ኦይ፣ ኣንተ በጃኻ ናብ ፖሊስ ከይትድውል። ሃሎ፣ ቢንያም። ንቢንያም ዲኻ ደዊልካሉ? እንታይ? ባዕልኻ ክትረኽባ ክህበካ ዶ ዋላስ ባዕለይ ክውድኦ? ንቢንያም ዲኻ ደዊልካሉ? እሞ እንታይ? ኣብዚኣ ዶ ክንውዳእ እታ ጉዳይ? ገንዘብ ቢንያም ከም ዝወሰድካ ኣሚንክሉ ድዩ? እወ። ቤኒ፣ ትሰምዓ ኣለኻ? እወ ኢላ ኣላ። ንስኻ ደሓን ስቕ ኢልካ ጥራይ ስማዕ። 1000 ዶላር ኣበይ ኣሎ? ዝተጠቀምኩሉ ገዲፍካ ደኣ ኣብ ገዛ ገዲፈዮ ኣለኹ። ክንደይ ኣሎ? 300 ዶላር ጥራይ ተጠቒመ። ሰሚዕካያ ምሽ? እሞ እንታይ ይሓይሽ ትብሊ ሜላት? ገንዘብካ ክመልሰልካ። ገንዘብ ከኣ ኣይደልን እየ ይብለኪ ኣሎ። ተጋግየ እኮ ሸይጣን ኣስሒቱኒ። ስምዓኒ ቢንያም፣ ተጋግየ ሸይጣን ኣስሒታትኒ ይብል ኣላ። ድሕሪ ተጋግየ ከኣ ኽላስ ሳምሓያ። ጥራይ ነዚኣ ይቕረ ኹንኪ በለኒ በሎ እምበር፣ ድሕሪ ሕጂ ሰብ ክኸውን እየ። ስርቂ ዝበሃል ኣይትንክፍኒ እየ። ሰሪሐ ክነብር እየ። እንድሕሪ ኣሚና ደኣ እንታይ ደሊኻ? ስጋ ደም ሓወይ። ሰሚዕካ ቢንያም? ስጋ ደም ሓወይ ኢላ ምሒላ ስለ ዘላ ነገር ተወዲኡ እዩ። እወ ኣነ ተዋሪደ፣ እወ ኣነ። ምንባዕኪ ይጸላእኩ። ንብዓትኪ ግን ካብ ውሽጢ ዝነቐለን ጣዕሳ ዝተሰከመን እንተኾይኑ ሓላል። ምልስ ኢለ ዝረኣኽዎ ህይወተይ እኮ ኣንቢዕኒ። ሜላት፣ ሰብ ኩሉ ግዜ ኣብ ጌጋ ክነብር የብሉን። ሕነ እኮ ቀሊል እዩ። ትእርሞ ትኽእል ኢኻ። ኣመል ግን እንታይ ትገብሮ? ዋ፣ ስምዐኒ እባ። ንሕማቕ ኣመል እኮ ትርሕቖ ኢኻ። ገንዘብ ተርእየ ዓይነይ ነጢሩ ክወጽእ እዩ ዝደሊ። ኣይትኣምነንን ኢኻ። ሜላት፣ ገንዘብ ዝጸልእ ሰብ የለን። ግን ዝረሃጽካሉ፣ ዝደኸምካሉ እዩ ክኸውን ዘለዎ። ሕሰብዮም፣ ጓልን ሰራቒትን እሞ ኸኣ ኣብ ዓድና። ስርቂ እሞ ኸኣ ንጓል ኣንስተይቲ ነብሳ የጽንዓ፣ ምንባራ የፈንፍና በቃ። ሕጂ ካብዚኣ ተበጊሰ ሓንቲ ፕሮሚስ መብጽዓ ክኣቱ እየ ምስ ነብሰይ። ኣይትንገርኒ፣ ኣይደልን እየ። ዋላ ንገርኒ ተኢልካኒ ከማን ኣይነግረካን እየ። ብዝኾነ ሜላት፣ ነብስኺ ሎሚ ሓደ ዓቢ ዕድል ረኺባ ኣላ። ዑዘዲን፣ እዛ ብሕጂ ደላ ሜላት እትረፍ ክትሰርቕ ቁልሕ ኢላ ሰብ ክትርኢ ከማን ድሌት የብላን። እግበረልኪ ጥራይ ድብል። ሜላት ካልእ መንገዲ ሒዛ ኣብ ካልእ ህይወት ክትርእያ ኢኻ። እንሻኣላህ ኣብ ካልእ ኣጋጣሚ ብኻልእ ጽባቐ ክርእየኪ ጥራይ እደሊ። ነዛ ብሕጂ ትህሉ ሜላት ባዕለይ ሓላፍነታ። ልዕሊ ኩሉ ግን ነዚ ገበርካለይ ሓልዮት የመስግነካ ኣለኹ። ሜላት ካልእ መንገዲ ሒዛ ኣብ ካልእ ህይወት ክትርእያ ኢኻ። እንሻኣላህ ኣብ ካልእ ኣጋጣሚ ብኻልእ ጽባቐ ክርእየኪ ጥራይ እደሊ። ውይ ነጃት ግደፍኒ በጃኺ ኢለኪ። ሻመይ፣ ማሳጅ እኮ መፍትሒ ጭንቀት እዩ። መፍትሒ ጭንቀት ክነግረኪ፣ እቲ ጭንቀት ምስ ተፈትሐ ጥራይ። ቻይናውያን ግን፣ ቻይናውያን እዚ ናይ ኣካፓንቸር ጥበቦም። ሓወይ ካራ ኣለዎ ኣብ ክሳዱ። ኣነ ከመይ ገይረ ክርስዖ ጭንቀቱ? ኦይ፣ እዛ ዘረባ ብጭራ ሒዝካያ ኣለኻ። ብዛዕባ እቲ ምስ ሞት ተፋጢጡ ዘሎ ሓውና ኣይኮንኩን ዝዛረብ ዘለኹ። በረኸት ሕጂ ዘለዎ ኣነ ኣብ ቦትኡ ከም ዘለኹ እየ ዝመዝኖ ዘለኹ። ሻመይ ዘይንገድፎ እሞ። ሄሎ፣ ሄሎ ማማ። ብስራት ክነግረካ እየ ሻም ወደይ፣ ሕጂ በረኸት ሓውኻ ድሒኑ ኣሎ። ዋው፣ ታንክስ ጋድ። ምድሓን ደኣ ካብዞም ሓረድትስ ኣውፅኤዮ። ንገንዘብ ደኣ ኣይትበለሉ እምበር። ደሓን ማማ፣ ህይወቱ እንኳዕ ተረፈ ደኣ እምበር ብዛዕባ ገንዘብ ከይትዛረቢ። ገንዘብ ሰሪሕካ ተምፅኦ ኢኻ ሻም ወደይ። እወ። ገረመኒ ነገር ግን ክነግረካ፣ ፍርቂ ሚልዮን ጥራይ ኣይኮንኩን ከፊለ ዘለኹ። እንታይ? ወሲኾምሉ ነቲ ሰልዲ? 800,000 ስደዲ እዩ፣ ተዘየለ ወድኺ ክንቆራርጾ ኢና ምስ በሉኒ፣ ካብትን ካብትን ካብቲ ዘየለ ተለቃቂሐ ሰዲደዮ። ክላእ! እሱ ኸኣ ኣብ ኣሜሪካ ኣላ ኣደይ ስለ ዝበሎም ሰልዲ ወሲኾምልኪ ዘለዉ። ንሕና ደኣ ኣስመራ ዘለኺ መሲልና እዩ እምበር፣ ኣሜሪካ ተለኺ ደኣ 800,000 ስደዲ፣ ተዘየለ ክንቆራርጾ ኢና ኢሎምኒ። እንታይ እሞ ክገብር? ደሓን ማማ፣ ኩሉ ክኣልዮ እሞ፣ ኣራኺቦምኺ ዶ ምስ ሰደድኩሉ ገንዘብ? ምርካብ ረኺበ እየ ንሓውኻ፣ ግን ኣጉሂኒ፣ ኣጉሂኒ። ብምንታይ? ክገርመካስ፣ ኣብ ቴሌፎን ምስ ኣራኸቡኒ፣ ከም ኣደ ክብርን ምስጋናን እኮ እዩ ከሊኡኒ። እንታይ ክትብሊ ዘለኺ ማማ? ደሓን፣ ሕጂ ንዓኻ ምንጋር ኣየድልየንን እዩ። ወላዲት እንዴ፣ ኩሉ ጸይረዮ ኣለኹ ከብደይ። ኣቲ እዚ እንስሳ እንዲ፣ ዋይልድ ኣኒማል ዲኖ እንስሳ እንድዩ። እንስሳ ምስ ለመድካዮን ምስ ለመደካን ጥዑም እዩ። ሓውኻ ግን ጨካን ኣራዊት እዩ። ረስዓዮ በጃኻ ኢለካ። ነጃት ጓለይ ከመይ ኣላ? ነጃት ኣላ ምሳይ። ከራኽበኪ፣ ከራኽበያ። ሄሎ ማማ ገነት። ነዓም ነጅ ጓለይ፣ ከመይ ኣለኺ? ዓፍያ ከመይ ኣሎ? ኣልሓምዱሊላህ ገነተይ፣ ጽቡቕ ኣለና። ኦ፣ ረቢ ተመስገነ ይኹን። كيف الحال؟ ዋው፣ ማራ ሽኮር ኢኺ ማማ ገነተይ። ብረብን ብዓረብን ስለ ዝተዛረበትኪ ዲኺ? ነጅ ጓለይ፣ ሻም ወደይ ንእሽተይ እዩ። ንስኺ ከም ኣደ፣ ከም ኣፍቃሪት ኮንኪ ሓብሕብዮ እዛ ጓለይ። ዱዓ ግበርልና ማማ ገነት። ما يهمك፣ ኣብሽርኪ። ዱዓይን ዱዓ ወለድኽን ናይ ክልቴኹም ኣበባ ክርእየና እዩ እዛ ጓለይ። ወላሂ ላኪን ማራ ተሓጒሰ ኣለኹ። ያ ዞል፣ ያ ዞል፣ ያ ዞል። ነጃተይ ሽኮር፣ ናይ ብሓቂ ሰብ ካባኻ ምስ ተፈለየ እዩ ድናፈቕ ክበሃል ኣባኻ ርእየዮ። ኣታ ብጣዕሚ እየ እኮ ናፊቐካ። ካብ ምሳኺ ከለኹስ ካባኺ ምስ ተፈለኹ እምበኣር ፈቲኽኒ። ውይ፣ ህውከት ከኣ ጀሚርካ። ገና እግርኻ ከይኣተወ። ኣቲ ጓል፣ ዋ እንታይ ዲኺ ትብልኒ ጸኒሕኺ? እስሞ ግደፎ። ኣበይ ቀኒኻ? ስምዒ፣ ብዝኾነ ብዛዕባይ ምስ ሰብ ተዛሪብኪ ዶ ኣይተዛረብክን? እዋ፣ ኣታ እንታይ ኢኻ ትዛረብ ዘለኻ? ብዛዕባኻ እንታይ ምስ ፈለጥኩ እየ እሞ ምስ ሰብ ክዛረብ? ኦኬ፣ ጽቡቕ። ኣነ ምስ ከድኩስ ብዛዕባይስ እንታይ ተወርዩ? ደላዮ፣ ዝዘከረካ ሰብ ከማን የለን። ንሱዳን ክኸይድ እዞም ቀርሰንቲ ሒዞም ክበሃል ኣይሰማዕኽን? እውይ፣ ሓወይ፣ እዞም ቀርሰንቲ ኸ ሒዞምኻ ድዮም? እወ፣ ሒዞምኒ። ኣታ መን እሞ ክኣምነካ ንዓኻ? ኣቲ ጓል፣ እቲ ካልእ ሰብ መግደፍዮ፣ ንስኺ ከማን ትኣምንኒ። እዋ፣ ስማዕ እንዶ ክነግረካ፣ እሳቶም እንድሕር ሒዞምኻ ደኣ እሞ ይፍንዉኻ ድዮም? ገንዘብ እንድሕር ሂብካዮም ደኣ፣ ዋ፣ እንታይ ድዩ ዕላምኦም ዝሕዙኻ? ኣሽሓት ገንዘብ ደኣ መን ከፊሉልካ? ንዓኺ ሓማትኪ፣ ንዓይ ኣደይ፣ እሳ ከፊላትለይ። ከምኡ ዲኺ ክብለኪ ትጽበዪ ዘለኺ? ዶ? ስምዒ እንዶ ግዳ። ስምዕ። ኣቲ ኣይትላገጽ እንዶ። ውይ፣ ኣታ ከመይ ድዩ ትምልጋጽ? ንስኺ ግን መን ምዃንኪ ኣጸቢቐ ፈሊጠኪ። ውይ፣ ኣነ ሓወይ፣ እምበኣር እዚ ኩሉ ዓመታት ምሳይ እንዳኸድካ ኣይፈለጥካንን። ከም ትናፍቕንን ከም ተፍቅርንን ወላ ሓንቲ ነገር እኳ ኢኺ ደይረኣኽኒ። ከመይ ገይረ እየ እሞ ንዓኻ ክርእየካ? እንታይ ማለትኪ እዩ? ኣታ ንተፍቅራ ሰብ ናብዚ ይኸይድ ኣለኹ ኢልካ ኣይትነግራን ዲኻ? ኣታ ትም ኣይትበል። ከምዚ ሓሲበ ኣለኹ ኢልካስ ንዓርክኻስ ተማኽራ ዶ? ኣቲ ብዘይሕጋዊ ካብ ሃገር ወፅእ ኣለኹ ኢለ ድየ እሞ ከማኽረኪ? ኬፍ ትነግረኒ ዋ። ኣቲ መን እሞ ክኣምነኪ? ንዓይ ከተሕዝኒ ክተጀርስኒ ስቕ ኢለ ክነግረኪ ንዓኺ? ርአ በል። እንታይ ክርኢ? ከምዚ ኢልካ እንዳገለጽካንስ ካባይ ፍቕርን ናፍቖትን ተጸቢኻ? ኣቲ ንዓኺ ባዶ ነገር ምዃነይ ኣጸቢቐ እፈልጥ እየ። ኣታ ኺድ። ባዶ ከማነይ ንዓኻ ደኣ ዓቢካ። ኣታ ኣይትበል። ንስኻ ትዛረቦ ዘለኻ ኸ ቁሩብ ይርዳእካ ድዩ? ንሰብ ተዛሪብኪ ዶ ኣይተዛረብክን እሳ ጥራይ መልስለይ። ክነግሩኻ እዮም እቶም ሰባት ባዕሎም። ደይሞነ፣ ኣነ እኮ ክወጽእ ሓሰብኩን ነይረ። ንስኻ ኢኻ ገዲድካ ኣውጺኻኒ። ኣቲ ፍረ ሓፍተይ ሓግዝኒ እባ። እዚ ዝርእዮ ዘለኹስ ኩሉ ሓቂ ድዩ? በጃኻ ኢለካ። ንዓይ ንሰብ ምኽኣል ስኢነዮ። ስቕታ ምኻድ ጸሊአዮ። ተመስገን። ራእዮ እሞ ፈጣሪ ክጥዕም። ጸድፊ ፈጢሩስ መደያይቦ ከኣ እገብር። እወ፣ ፈጣሪ ጥዑም እንድዩ። እታ ሞት እትበሃል ነበረት ህይወተይ ከማን ተሲኣ እናሃለትልካ። ኣቲ ፍረ፣ ንስኺ ዲኺ? ስቕ ኢለ እኮ እየ ዝጠራጠር ዘለኹ፣ ምእማን እኮ እየ ስኢነ። ዳይሞን፣ ሕጂ እያ ሓቂ ክትጅመር። እውይ ፍረ ሓፍተይ፣ ክትጭክኒ። ዳይሞነይ፣ ጨኪነ እኮ ኣይኮንኩን። ንስኻ ዘይትፈልጦም ነገራት ስለ ዘለዉ ግን ኣይተሃወኸኒ። ኣታ ወዲ፣ ኣነ ጽሩይ ትግርኛ እየ ዝዛረበካ ዘለኹ። 10,000 እኮ እዩ ተሪፍካ ዘሎ። ኣነ ዝተረፈ ገንዘብ ዘይኮነ፣ ተጠቕሊሉ ዝመጽእ ገንዘብ ይደልየኒ ዘሎ። 20,000 እኮ ድበካ ዘለኹ። ርዳእካ ኣሎ ድዩ? እሱ እሞ ግደፎ። ክንደይ ሂበካ ኣነ ገንዘብ ንዓኻ? እስኻ ደኣ 30,000 ሂብካኒ። ኻላስ፣ ብ30 እንትበኒ ማኪና ክሃበካ ኣነ። ኣታ ሰብ፣ ንዓባ ሰብ ኩን። ኣታ ሰብ፣ ኣነ ኣገዲደ ድየ 30,000 ሂበካ? እሞ ብ10,000 ሲ ዋጋ ፍርቂ ሚልዮን ማኪና ክትሕዝ ደሊኻ? እንተዘይፈትየ፣ ወላ 10 ናቕፋስ ዘይትኸውን። ከምዛ ዝርእየካ ዘለኹ ግን፣ እዛ ማኪና ዘትሓዝካያ ኢኻ ትመስል ዘለኻ። ማኪናኻ ዶ ተሓዝክዋ መስል? እሞ እንታይ ደኣ ክብለካ እየ? 20 እንዳሃብኩኻስ ክትኣብየኒ? ኣንታ ይስልችወካ እንድዩ። እንታይ እቲ ስልችወን ዘይስልችወንን? እንታይ ዘረባ ምድግጋምስ ትፈቱ? ገንዘብካ ውሰድ እሞ ሃበኒ መኪናይ። ሃበኒ ገንዘበይ ማኪናኻ ክህበካ። ምሽ ዝበዝሕ ሂበካ ኣለኹ። ገንዘብ ስኢንካ ዲኻ ንስኻ ሕጂ ንዓይ ኣጉዲልካ ትብለኒ ዘለኻ? 10,000 እንድየን ተሪፋና ኣለዋ። እዘን ሰለስተ መዓልቲ ዕድል ሃበኒ። በረኸት፣ ኣበይ ኔርካ? ክንደይ ኣሎ ገንዘብ ሕጂ ምሳኻ? ኩሉ ኢና ንፈልጥ ንሕና። እንታይ ኢኻ ትብል ዘለኻ? እታ ግደፎ እንዶ፣ ኩሉ፣ ኩሉ ብዛዕባኻ ዘይፍለጥ ነገር የለን። እዋ፣ ኣበይ ነይረ እስከ ንገረኒ። ዋ፣ ንገረኒ እኮ ድብለካ ዘሎ። እሱ እሞ ግደፎ፣ ንዓይ ዝምልከተኒ ኣይኮነን። ገንዘበይ ትበኒ ዲኻ ማኪናኻ ክህበካ? ዓና፣ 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 ዘረባ ኣምጺኻ ሳበይ ክተምልጥ። ኣይዛረብን። ኣበይ ነይረ እስከ ንገረኒ፣ ኣበይ ነይረ? እዋ፣ ተሰነ ነይርካ። እዋ፣ ነዴኻ ደይተተሓዝካ ከለኻ ቴሌፎን ደዊልካ ረሻሂዳ ሒዞም ኣለካ። ኣወዳኒ። እዛ ዘረባ እዚኣ ተውጺኻያ? ንስኻ ኸኣ ገንዘበይ እንተ ደይመሊስካየን ሰበብ ከተምጽእ ኢኻ። ኤዱየ፣ እሰምዓኪ ኣለኹ ጽቡቕ ገይረ፣ እወ። ናፊቐኪ ትፌብን ሓፍተይ። ናፍቖት ደኣ ወላ ኣነ እቲ ኤዱ ሓፍተይ። ፌቤ፣ ሕጂ እሞ ህድእ ኢልኪ ስምዕኒ። ሓራይ፣ እወ፣ እሰምዐኪ ኣለኹ። ቁሩብ ገንዘብ እንታይ ገይረ ኣለኹ መሲልኪ? እውይ! ኤዱ ሓፍተይ፣ ገንዘብ ስደድለይ ጥራሕ ከይትብልኒ። ኖ፣ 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 ኣይኮንኩን። በዚ ማልታ ገጸይ ክፍትን ደልየ ኣለኹ። እንታይ እዩ ደኣ እቲ ማልታ ትብልዮ ዘለኺ? በዚ ምድረ በዳ ናይ ሊብያ ገይረ ንዓዲ ጥልያን ክኣቱ። እውይ ኣነ! እውይ ኣነ! ውይ ኣቲ ትብከዪ ስቕ ኢልኪ እንዶ ተረድእኒ። ኩሉ ሰብ ድዩ መይቱ በዚ ባሕሪ ዝሓለፈ? ኤዱ፣ እንታይ ክርደእኪ? ዋ፣ ክመውት እኮ ኢኺ ትብልኒ ዘለኺ። እዚ ዘለኽዎ ዓዲ ንዓይ እውን ሞት እዩ። ኣይትብከዪ። ቻው በሊ። እንታይ ኮንኪ? ደሓን እየ። እንታይ ኮንኪ ፌቢ? ደሓን እየ ምሕረ። ኣጆኺ፣ ኣጆኺ። ሓፍተይ እንድያ ብምድረ በዳ ክኸይድ እየ ትብለኒ ኣላ። ኣጆኺ፣ ኣጆኺ፣ ኣጆኺ። ኣነ ዝገብሮ ኣለኒ። ኣቲ ፍረ ሓፍተይ፣ እዚ ኮካሲ ዓጽሚ ሰብር ኢሎም፣ ሕጂ ተዘየብዛሕካ ሕሸኪ። ደሓን እዩ ክሎም፣ ኣብ ውሽጢ ኣትዩ ቁም ነገር ህልዎ ኸውን እዩ። ናይ ብሓቂ እየ፣ ዋላ ኢንተርነት ኣእቲኺ እንዶ ቸክ ግበሪ። ዳይሞን ሓወይ፣ እዚ ኣርእስቲ እዚ እሞ ንግደፎ። ቁልጡፍ ሕጉስ ሰብ፣ በጃኻ እባ ኣይትኹን። ዋይ! ኣብ ሓጎስ ደንጓይ ወይ ፈዛዝ ሰብ ተኾንካ ሓደጋ ኣለዎ። ንኸቢድ ነገር ክትጻወሮ ዝኽእል ኣእምሮ ከለካ ዶ? ዋእ፣ ኣነ ደኣ ኣለኒ እየ ዝብል። ርግጸኛ ኢኻ ሬሞን ሓወይ? እንድዒ፣ ይፈርሕ ኣለኹ እቲ ፍረ ሓፍተይ። ኣጆኻ፣ ፍርሃትካ እኳ ትብዓት ተሒዙ ኣይከብደካን እዩ። ገለ ነገር ክትብለኒ ከም ዝደለክስ ርድኣኒ ኣሎ። እወ፣ ክነግረካ እንድየ፣ ግን ኣይትተሃወኽ። ምስ ተሃዋኽ ከቢድ ጽልኢ እዩ ዘለኒ። ኣጆኺ ይህወኽኒ። ዳይሞን ሓወይ፣ ሰብ ምስ ብዙሕ ሕማማት ክነብር ከም ዝኽእል ትፈልጥ ዶ? እወ፣ እፈልጥ። ቅርጸት ኣሎ፣ ውጽኣት ኣሎ፣ ሰዓል ከማን ኣሎ። በል ኣነ ካንሰር ዝበሃል ሕማም ምሳይ ኣሎ። ካንሰር! ኣይትሰንብድ። እዚ ሕማም እዚ እኳ ምሳይ ዓመታት እዩ ኣቑጺሩ። ፍረ ሓፍተይ፣ ካንሰር እኳ፣ ዋ፣ ካንሰር እኳ ትዛረብዮ ዘለኺ ርዳእኪ ኣሎ ድዩ? እሂ፣ ቀታሊ ሕማም እዩ። ከምኡ ዲኻ ትብለኒ ደሊኻ? እወ፣ ርዳእኪ ኣለኹ። ግን ካንሰር ስለ ዝበልክኒ ሰንቢደ። ሕልናይ ሙሉእ እዩ። ኒሐይ ከኣ ዘይጎድል ስለ ዝኾነ ኣለኹ። ክህሉ እየ ኸኣ። እዚ ሕማም እዚ ካብ መዓስ ጀሚርኪ? ክንደይ ዓመታት ክብለካ እየ እሞ? ብዙሕ ዓመታት ኣለዎ ምሳይ። እሞ ሕክምና ደኣ ገለ ደይ ንገብር ኣቲ ፍረ ሓፍተይ? ኣታ ዳይሞን ሓወይ፣ ዓቕምና እናፈለጥካስ ሕክምና ገለ ትብል? እንታይ ዓቕምና ትብሊ? ዋላ ድኻታት ንኹን ተዓዲና ዋላ ነምጽእ። ካንሰር እኮ መጥባሕቲ ጥራሕ ክትገብሮ ኣሽሓት ዶላራት እዩ ዝወስድ። እሞ እንዳረኣኺ እሞ እንታይ ንኹን ደኣ እሞ? እንዳረኣኺ እሞ እንታይ ክትኮኒ ኢኺ ደኣ እሞ? ኢ፣ ንምንታይ ንዕደል? ኣለኹ፣ ክህሉ እየ እንዳበልኩኻ። ኖ፣ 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 ኖ። ዋላ ተዓዲና ዲና ገለ እስከ ነምጽእ ኣለና። ዳይሞነይ፣ እቲ ሕማም ክትፈልጦ ጥራሕ ስለ ዘለካ ነጊረካ ኣለኹ። That's enough። ኣቲ ፍረ ሓፍተይ፣ ከለኽስ ከም ዝሞትኩ ኮይኑ ይስምዓኒ ኣሎ። ንኾልፈካ ከይህሉ እስኻ እስከ ወድእ መጀመርታ። ኣነ ወዲኤ፣ ከም ወላዲ ግን ክነግረኩም መጺኤ። ሕጂ ዑዘዲን ወደይ፣ ወዲ ክንደይ ዓመት ኣሎ ትብሎ እስኻ? ዕድሚኡ ደኣ ባዕሉ ይፈልጥ፣ ኣነ ዋሊደይ ድየ? ኣነ ዝወለድኩ ኣለኹ እንዶ፣ ባዕለይ ዘይነግረካ። ኣቦይ ስዒድ፣ ኣነ እኮ ዕድሚኡ ክትነግሩኒ ኣይመጻኹን። ታወኽ፣ ከተዋህልል ፈትን። ሎሚ ዑዘዲን ወዲ 30 ዓመት ኮይኑ ኣሎ። ዋይ፣ ትረከ 30። ያኽ ዋላ 40 ኢልካ ደቕድቆ። ንዓሻ እኮ ዕድመ እንተወሲካሉ ሕጎስ እንዳኣሉ። ኣቱም ሰብኣይ፣ ንዕባ ኣብ ቁም ነገር ንእቶ። ኣብኡ እኮ ኢና ዘለና ጽቡቕ ወዲ። ኣነ ካልእ እዛረብ፣ ንስኹም ከኣ ብዕድመ ካልእ ትዛረቡ። ሕራይ ንወዲ 40 ዓመትስ ኣነ እንታይ ክብሎ ትደልየኒ ኣለኻ? እስኪ ንገረኒ። ትብሎ፣ ከመይ ድየ ትብሎ? ዋ፣ ማኪና ሰብ ደኣ ሒዙ ዶ ኮፍ ክብል ኮይኑ። እዛ ማኪና ብምንታይ ዲኻ ሂብካያ? ገንዘብ ኣድልዩኒ፣ ኣነ ከምቲ ሕጂ ሓዛ ኢለ ኸኣ ሂበዮ። እዋ፣ እሱ ዝበለንን ንስኻ ትብለኒ ዘለኻንሲ በበይኑ ዘይራኸብ። እንታይ? ገዚኣ ኢልኩም? እዋ፣ ኣንታ ክንደይ ትሸልቑ ኢኻ? እወኽ እወ፣ ከመይ ዘየወኽ? ዋጋ ፍርቂ ሚልዮን ማኪና እኮ እያ ምስኡ ደላ። ሕራይ፣ እተን ዝሃበካ ገንዘብ ንስኻ ከ ሂብካዮ ዶ? 20 ሽሕ እንካ ኢለዮ ኣቢኒ። እንታይ ዘረብኡ ኢኻ ተስምዓኒ ዘለኻ? ክንደይ ገንዘብ ድዩ ሂብካ ንሱ? 30 ሽሕ ምስ ረኸብኩ እንካ ክብሎ ደልየ፣ ሞባይል ዓጺዋ ኣሎ ምቕባል ኣቢኒ። ካበይ ዘምጽኦ 30 ሽሕ ገንዘብ ደኣ ሂብካ? ደእሱስ ኣይፈለጥኩን። በል ኣነ ኸኣ ኣይፈለጥኩኻን ኣለኹ። እዋእ! እወ! ነቲ ዝሃብካዮ ሰብ ምስኡ ኸይድካ ነገርካ ፈጽም። ምሳይ ዘረባ የብልካን ሕጂ። እውይ ኖኖ ፍረ ሓፍተይ ተጋጊኺ። ንሓውኺ ክትነግሪ ኣይነበረክን። ኣታ ኣነስ ንእሽተይ ክርድኣኒ ኢለ እየ ሓሲበ። እንታይ ኢኹም እባ ኩላኩም መንእሰይ መንእሰይ ትብሉ? መንእሰይ ካብ ሓጺን ዝተሰርሐ ሰብ ድዩ? ከምኡ ዘይኮነስ ንነገራት ኣብ ምርዳእ ዝሓሸ ሰብ ንሱ እዩ። ሕራይ መታን ክርድኣኪ። እቲ ሕማም ምስ ነገርክዮ እንታይ ኮይኑ ሰንቢዱን ፈሪሑን? እዚኣ ሕቶኺ ዳይሞን ሓወይ ጥራሕ እዩ ዝምልሳ። ይህ ንስኺ ከ ትምልስያ? ምኽንያቱ ንሱ እዩ ሰንቢዱ። ይርድኣኪ ኣሎ ድዩ? ካንሰር ሓሚመ እኮ ኢኺ ኢልክዮ። እወ፣ ነቲ ሕማም ተሰኪመዮ ዘለኹ እኮ ኣነ እየ፣ ንሱ ኣይኮነን። ኣነ ተጻዊረዮ፣ ተቐቢለዮ ከለኹስ ንዕኡ እንታይ ዘጉህይን ዘሰንብድ ኣለዎ ዲኺ ክትብሊ ደሊኺ? እወ፣ ኣነ ጭንቀት የብለይን፣ ንሱ ኸኣ ዘጨንቕ ነገር ክህልዎ ኣይነበሮን። ፍረ፣ ሕጂ እንዲኺ ደኣ እሞ ንሃብቶም ተገድስዮ። ዛንታ ጥራይ ዘይኮነስ ዛንታታት ዶ ኮይኑ ኣሎ ሓቂ? ብሓድሽ ፍልስፍና ዝዘቕበቡ መዓት ዛንታታት ሒዝክሉ ኣለኺ። ንሱ እሞ ግደፍዮ፣ እቲ በረኸት ዓርክኺ ኸ ኣሎ ዶ? ትራኸቡ ዶ? ምሽ ንበረኸት ተቀባጥረሉ ከለኻ በሬ ኢኻ ትብሎ ሓቀይ? ኣነ ሽሞም ንቕብጥሮት ዝኾኑ ወዳት ኣየፍቀርኩን። በዓል ተስፋንኪኤል፣ ገረዝግሄር፣ ዓንደኪኤል ከምኦም ሽሞም ዲኺ ኣፍቂርኪ? ኣቲ ጓል ተስፋንኪኤል በላ ዓንደኪኤል መበቆል ኣስማት ናይ ሃገርና እዩ። ንሱ ደሓን ግደፍዮ እሞ፣ ንበረኸት ክተቀባጥረሉ ከለኻ ግን በሬ ኢኻ ትብሎ ምሽ ሓቀይ? በሬ ብኻልእ ቋንቋ እንታይ ማለት እዩ? ብዕራይ። ኣብ ኣተሓሳስብኡ ድዩ ብዕራይ ኮይኑ? ኮነስ ኣብ ኣተሓራርስኡ። ኪዲ ሕጅስ ናብ ካልእ ጠምዚዝክዮ። ኣይመለስክለይን እኮ። ትራኸቡ ዶ ኢለ ሓቲተኪ። ኣንቲ ንብዕራይ እሞ እንታይ ኢለ እየ ክረኽቦ? እወ ኣነ፣ እዚ ኩሉ ፍቕሪ ሒሊፍኩምሲ ኣብ በረድ ተጻሒፉ ተሪፉ? ካብ በረኸት እብለኪ ኣለኹ፣ ኣነ ንሻም ሓዉ ምፍላጠይ ዓቢ መኽሰብ ረኺበ። ኣሃ፣ እቲ ተመሃራይ ኮለጅ ሓው ሓቀይ? ከመይ ዓይነት ስማርት እዩ መሲልኪ? ተማሂሩን ዝምህር ዘሎ ሰብ እንድዩ። ብጠባይ ተመጺኺ ኸ ክልቲኦም ናይ ሕማቕን ጽቡቕን ክልተ ጫፋት እዮም። ኣቲ ስኢልኪ ተናኣስዮ፣ ዕድለኛ እኮ እዩ ዝረኽቦ። ዋ፣ ንእሽቶ ወዲ ምፍቃርስ ምስ ዕድላ ኪዮ? ፍቕሪ። ኢንሳይክሎፔድያ ዝቐዳሕክዋ ሓንቲ ዝፈትዋ ጥቕሲ ኣላ ዶ ከንብበልካ ዶ? ኣይደልን እየ። ምብራቕ ናይ ጸሓይን ተስፋ መጻኢኻን ብብርሃኖም እዘኖም እብል። መን እዩ ከምኡ ዝብል ዘሎ? ቮልተር ዝበሃል ፈላስፋ። ንሱስ ከምኡ ይብል ኣሎ። ንስኻ ከ እንታይ ትብል ኣለኻ? ኣነ ደኣ እንታይ ዓቕሚ ኣለኒ? ነቲ ዝበሎ እደግም። ንኤደን እንታይ ኢኻ ኢልካያ? ኦኬ፣ ጸገም የለን። እሞ በብነጥቡ ክነግረካ ኤደን ዝበለትኒ? ሕራይ ንገረኒ። መጀመርታ ኤርምያስ እምበር ኤርሚ ኢልኪ ከይትጽውዕኒ ኢለያ። ኤርምያስ ላገጽ ኣይኮንኩን ዘለኹ። ስለምንታይ ኤርሚ ትብለኒ ከም ዘላ እባ ተረዳእ፣ ላግጺ እኮ ኣይኮነን። ከም ምንታይ ኮንካ ዲኻ ቀሪብካ? እስከ ቁሩብ ኣብርህ ኣቢልካ ሕተተኒ። ብዛዕባይስ እንታይ ኢልካያ እብለካ ኣለኹ። ኣነ ንዓኣ ብዛዕባኻ እንታይ ክብላ ዲኻ ትጽበ? ግደፍዮ፣ ዳይሞን ኣየድልየክን እዩ ምሽ ኢልካ። ንዓኻ ዘለኒ ክብረትን ንዓኣ ዘለኒ ርሕቀትን ተቀራርቦ ኣለኻ። እንታይ? ሕጽር ዝበለ እስኻ ንዓኣ ኣይተድልያን ኢኻ። ኣታ ዝሓተትኩኻ እንዶ መልስ። ዳይሞን፣ እዚኣ ንዓኻ ትኸውን ሰብ ኣይኮነትን። ኣብ ርእሰይ ኣቲኻስ ክትውስን ስልጣን ኣለካ ድዩ? ዝጠቕመካን ዘርብሓካን እየ ዝምልሰልካ ዘለኹ። ኤርምያስ ደይ ትምሕረኒ። ምሕረት ካብ ኣምላኽካ ለምን፣ እንታይ ካባይ? ፋይናል ዶ ክነግረካ? ኣነ ንኤደን የፍቅራ እየ። ሀረ ወላ ሓዚልካ እንዶ ዛውራ። እንታይ እሞ ንዓይ? ንዓኻ ናንሰንስ እዩ። ክትፈልጥ ግን ህይወት ናታ ምሳይ እዩ ዘሎ። እዋ። ብጨና ሰብ ዲኻ ትነብር? እወ። ጨና ናይ ኤደን ንዓይ መንግስተ ሰማያት እዩ። ገነት እዩ፣ ኦኬ? በጃኻ ኢለካ፣ ስልጣንን ሕልናን በበይኖም ኣርእስታት እዮም፣ ኣይትሓዋውሶም። ንስኻ ዲኻ ክትነግረኒስ ዋላ ባዕለይ እየ ክነግረካ? ንሳ ብዛዕባኻ እንታይ ትብል ይመስለካ? ስኡን ስለ ዝኾንኩ ተናሽወኒ። ንዓ ባህ ዝብላ ክዳን ስለ ዘይገብር ትንዕቐኒ። ኣየፍቅሮን እየ ድማ ትብል። ከምዚ እናበለትካስ ከመይ ጌርካ ምስኣ ክትነብር ትመርጽ ኣለኻ? ክሳብ ንንዕቐታ ዝስዕሮ ኣነ ከፍቅራ እየ። እናዓበልካላስ ክትስዕራ ኸኣ ትጽበ ኣለኻ? ኣታ ዋላ እንዳፍቀርኩዋ ክመውት ድሉው እየ እብለካ ኣለኹ። ኢናፍ። ዳይሞን፣ ኮምፕሊትሊ ሕጂ ጠፊእኻ። ባባ። ሓውኻ ዑስማን ገንዘብ ሰዲዱ ኣሎ እሞ ማኪና ክንገዝእ ደልየ። እንታይ ዓይነት መኪና? ኣጆኻ እና ወስኸላ፣ ነታ መኪ ኢልካ ጠጠው ዘበልካያ ቃል። እንታይ ደኣ ርእስኻ ኣድኒንካ? ኣድኒነ እየ ርእሰይ። ኣታ እዚ ኸማን ደፋር ኮንካ እስኻ። እስኻ ርእስኻ ኣይኮንካን ከተድንን ዝግብኣካ። ልክዕ ከም ሰገን ክሳድካ ኣብ ሑጻ ክትቀብሮ ምተገባእካ። እታ ወላሂ ኢለ ዝመሓልክዋ ኸኣ ርእሰይ ኣድኒናትኒ ባባ። ነታ መኪና 30,000 ከፊልካላ ኣለኻ። ሕጂ ጠቕሊልና ናትና ክንገብራ ተኾይንና ክንደይ ይተርፈና ገንዘብ? ወይ ክንደይ ገንዘብ ሃቡና ብለና? ዝተጋገኻ ርእስኻ ኣይተድንን ዑዘዲን። ባባ፣ እንታይ ድዩ መሲልካ? ንሓንቲ ንዓይ ዝመስለኒ እሞ ናባይ ግደፎ። ንዓኻ ዝመስለካ ግን። በቃ ሰምዓኒ። ክሰምዓካ ተኾይነ፣ ካበይ ዘምጻኻዮ ገንዘብ ኢኻ ነዚ ሰብ እዚ ሂብካዮ 30,000? ገንዘብ ደኣ እሞ። እንታይ ካብዚ ድኳንና ዝሰረቅካዮ? ላላ ባባ። ሕራይ ጠይብ ካበይ ዘምጽኻዮ ገንዘብ ሂብካዮ? ካብ ጠላዕ ምሽ? እወ፣ ገንዘብ ጠላዕ እዩ። በል ሓንቲ ቅርሺ ካብኡ ከይተቐበልካ እብለካ ኣለኹ። መኪንኡ ምለሰሉ። ያኽ ባባ፣ 30,000 እኮ እየ ሂበዮ። ሓንቲ ከየትረፍኩ ክመልሰሉ? ዋላ 30 ሚልዮን ይኹን። ዑዘዲን፣ ጠላዕ እኮ ሓራም እዩ። ድዩ ኣይኮነን? እወ። ኻላስ ምለሰሉ በል። ወላ ሕራይ ደይ እብለካ። በል ረብን ኣነን ከኣ መስሙሕ ኣይንብለካን ኢና። ኣታ ባባ በጃኻ። ከላስ! ሃብቶመይ፣ ርእየሞ እዚ ቦታ ደስ ከብል ምሽ? ፈቲኻዮ ዶ? እወ ፈትየዮ። ደስ ዘብል እዩ። ክንዳኺ ግን ኣይጽብቕን። ዳይመንድ ደንጒዩ ዶ? መጺእና ኣለልካ ኣሎ። ሃብቶም ሓወይ፣ ፍረ ሓፍተይ፣ ዳይሞነይ፣ ደንጒየኩም ዶ? ሃብቶም፣ ሓይልኻ ስዒሩኒ፣ ዓይነይ መሊአ ክርእየካ ኣብ ዘይክእል ደረጃ ኣውዲቕካኒ። ፍረ ሓፍተይ፣ ንሃብቶም እባ። ስምዓኒ እንዶ ንስኻ፣ ነቦይ ኬድካ ነገርካዮ? ዋላ ነቦኻ ኣቡኡ እንድሕር ኣሎ ከማን ክነግሮ እየ፣ ዝሓፍር ከይመስለካ። ገጽካ ዶ ቀደካ ኮይኑ? ኣነ ንዓኻ ድየ ቀደካ ዋላ ንስኻ ንዓይ ገጸይ ክትቀደኒ? ዋንታ ኣለካ ናብ ኣቦይ ደኺ? እንድዒ፣ ነቦኻ ፈሪሕኻ እታ ማኪና ንዓይ ተሃብካኒ? ከይደዮ። ገንዘብ ተሸጊርካ ዶ ኣይኮነን ዘረባ? እንታይ ማለትካ ኢኻ? ማለተይሲ ካብ ኣቦይ ዲኻ ወሲድካዮ እቲ ገንዘብ? ካባኻ ወሲደዮ። ጠይብ እንታይ ኣለካ ናብ ኣቦይ ደኺ? ኣንታ እቲ ዝበልኩኻ ድየ ክደግመልካ? ኣታ ሰብ ላገጽ ኣይኮንኩን ደለኹ። እንካ ኢለካ ዶ? ክንደይ ወሲድካ ካባይ? ክንደይ ከ ንስኻ እንካ ኢልካኒ? 30 ወሲደ ካባኻ፣ 30 እንካ ዶ ኢለካ? 30 እንካ ኢልካኒ ኢለዮ፣ ኦ ኢለ ድግዕር ድዩ መሲልካ? ገዓር ጨድር ንዓይ ኮዞቸን ጥራ ክነግረካ። ወሓር ሃባኒ እቲ ገንዘብ። ሃበኒ እታ ማኪና ኣይክበካ ገንዘብካ፣ ገንዘብካ እንዲኻ ትደሊ። ገንዘብ ሕጂ ምሳኻ ኣሎ? ኣታ ክንደይ ዘረባ ትፈቱ ኢኻ። መኪና እኮ እየ ድብለካ ዘለኹ። ንስኻ ግን ሓደ ረሳሕ ሰብ ኢኻ። ነዛ ገጽካ ቀደካያ ዝበልካንን ነዛ ረሳሕ ኢልካ ዝጸረፍካንን መኪናይ ምስ ተቐበልኩ ከርእየካ እየ። ያ፣ ንዓይ ንዕዙዲን ንስኻ ክተርእየኒ? ኣንታ ንስኻ ብኣፍካ ዝበልካዮ ኣነ ብግብሪ ከርእየካ እየ እብለካ ኣለኹ። ዋሕድ እብለካ ኣለኹ። ዝባነይ ሰብኣይ ሓሊፉ ኣይፈልጥን። ዝገብር ኣይፍክርን ድዩ? ንኺድ ጥራይ። እሞ ዓስቢ ህያብኪ ክነግረኪ ዶ? ሕራይ በል ንገረኒ እስከ። ከም ድላይ፣ ኣነ ከም ድላየ፣ ካብታ ዘፍቅራ መን ይኸልካሌ፣ መን ይኸልካሌ። እንታይ ደኣ ስሒቕኪ? ጎረረይ ዲባ ዝኾይንኪ? ኖ፣ ከምኡ ማለት ኣይኮንኩን። ግን ካብዚ ናትካ ድምጺ ናይዘን ኣዕዋፍ ኣይጥዕምን? ድምጺ ኣዕዋፍ ምስ ድምጸይ ክወዳደር ኣይክእልን እዩ። ንሱ እሞ ግደፎ። ተስተውዕለሉ ዶ ኣለኻ ናይ ተኽለ ተስፋዝጊ ደርፊ? ሓንሳእ የጉህየኒ፣ ሓንሳእ የሐጉሰኒ። ፍረ። ኣቤት። ወዲ ዲኺ ጓል ክትወልዲ ትፈትዊ? ወዲ ድዩ ጓል? ዝተወለደስ ይብለኒ ንዓይ። ወዲ ተኾይኑ ግን ምልኣተ ሃብቶም ክንብሎ ኢና። እ? ታንክ ሰንቢድኪ። ኦ ሰማይን ምድርን ዝፈጠርካ ኣምላኽ፣ ተበዲለ እሞ ክሒስካና፣ ተመስገንካ ፈጣሪ። ሜላት! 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 በረሽ እኮ ከመይ፣ ጽርግያ ከመይ? ከይኮነና ኢለ እኮ እየ። ከመይ? ደሓን ዶ? ደሓን ዶ? ከመይ? ተጣፊእና ዶ ሓቀይ? ወሓቂ ተጣፊእና። እንታይ ትሰምዒ ዘለኹ ደኣ? እንዳ ሻሂ ገለ ከፊትኪ። እውይ ኣነ፣ ኣታ ዓጽምኻ ይኽበር። ካበይ ዘምጻእክዎ ንዳ እንዳ ሻሂ ክውንን? እንታይ ደኣ ትገብሪ? ኣንታ ተቖጺረ እየ ዝሰርሕ ዘለኹ። ወይተር! ዋ፣ እንታይ ደኣ ርእስኻ ሒዝካዮ? ርእሲ ሒዘ ድየ? ዋ፣ ኣበይ ደሎ ኢድካ? ባዕለይ ዶ ከውርደልካ? ሰንቢደ እንድየ በጃኺ ኢለኪ። እንታይ ደኣ ሰንቢድካ? ንስኽስ ብቕንዕና ትሰርሒ ኣለኺ ማለት ድዩ? ኣሃ፣ ሕጂ ኸኣ ከይሰርቕ ዲኻ? እውይ፣ ተጓቢልክዮ ባዕልኺ። ንምንታይ ድየ ተጓቢለዮ መሲልካ? ሰነፍ ጠባየይ ስለ ዘየሕንቐኒ፣ ሕጂ ኸኣ ተኣሪመሉ ስለ ዝኾንኩ። ስርቂ ገዲፍክዮ? ኣታ፣ እታ ቀደም ትፈልጣ ዝነበርካ ሜላት፣ ሕጂ ምሳይ የላን። ሻርብ ገለ ከ ገዲፍክዮ ዶ? ዋ፣ ካልእ ሜላት እየ እንዳበልኩኻ። ከመይ ገይረ እሞ ንዓኺ ኣምነኪ ሜላት? እዚ ትብሎ ዘለኻ፣ ወላ ኣነ ነብሰይ ክኣምኖ ከማን ይጽገም እየ። ሜላትሲ ቀንጠብጠብ ምባልን መስተ ምስታይን ገዲፋቶ። ብለውጠይ ሓቀይ ኣይተሓጎስካን? ወይ ኣኸ፣ ሓሶት ዶ ክንዛረብ ኮይና? ንስኻ ኣይተሓጎስ፣ ኣነ ግን ብጣዕሚ እየ ሕጉስቲ ዘለኹ። በሊ፣ ክሳብ ንለማመደኪ በቲ ቅኑዕ መንገድኺ ግዜ ሃብና። ውይ፣ ኣታ ክንደይ ቅጭ ኣምጽኢ ዘረባኻ፣ ማርታ ጥራይ ከመይ ኣላ? ማርታ መሓዛኺ ደኣ ከምታ ትፈልጥያ፣ ምስ ኬፋ ትጓዓዝ ኣላ። እታ ልዕሌኺ ትፈልጦ ዝነበረት መስተ ከማን ገዲፋቶ እያ እሞ ይብለየልኪ በላ። እሞ ጽቡቕ ወዲ፣ ከይደ። ቻው በላ ንመሓዛኻ። ያ ጀማዓ መስተ ዶ ግደፊ። ዋ፣ መስተስ ጨጎራ ኣቃጺልዋ ኢላ ሕራይ ትግደፎ። ያ ቦክስ ክትገድፎ እዚኣ። ዋ፣ 20 ዓመት ስጅን ኣትያ ከማን ኣይትገድፎን እዚኣ። ዋ፣ ሜላት፣ ዋ፣ ሜላት ዳ ሰራቒት ዳ እሞ ከመይ ጌርኪ ክትገድፍዮ? ዋ፣ ገሪምና። ምእማን ዝሰኣንክዎ ነገር ዶ ክነግረኪ? ንዘይውላዱስ ኣቦ ክኾን እየ ኢልኪ? እዚ ሕጂ ንዓኻ ዝገርመካ ዘሎ፣ ንዕኡ ምስ ፈለጥኩ ሃለዋተይ ኣጥፊኤ። እሞ ንስኺ ከ ኣሚንክዮ? 100 ካብ 100 ከኣ እምበር። 100 ካብ 100? ብኸመይ? ስማዕ እንዶ፣ ኣነ ምሽ ካብኡ ኣይኮንኩን ጠኒሰ። እወ፣ ካብኡ ኣይጠነስክን። ምስኡ ክኸውን ከለኹ ግን እቲ ውሽጠይ ዘሎ ዕሸል ብሓጎስ ይሰራሰር። እንታይ ኢኺ ትብልኒ ዘለኺ እዚ ነገር? እዚ ንስኻ ዘይትፈልጦ ምስጢር ናይ ማህጸን እዩ። ፕሊስ፣ ብዝእመን ኣእምንኒ። ዳይሞን፣ ረኺበያ ዘለኹ ዕድል ከይተምልጠኒ። ኪድ፣ ኪድ፣ ካብ መዓኮር ሓርማዝ ኣውጽኣዮ። ሕራይ፣ ተረኺበ ደኣ ደልዮ። ኤደን? ኤደን! ኣታ ሬሞን ሓወይ፣ በጃኻ እባ ህድእ በል። ቀስ ኢልና ንረዳዳእ። ህድእ በል? እንታይ ረኺበ እየ ክሃድእ? ማለተይሲ፣ ክልቴና ክንጸናናዕ እንተ ደኣ ኮይንና እኮ፣ ክልቴና ክንወሃሃድ ኣለና። ፌበን፣ ፍረ ሓፍተይ ኣበይ ምስ ከደት ድዩ እዚ ኩሉ ሽግር ሒዛቶ ዝመጸት? እሞ ኣነ እዚ ስጉምቲ ወሲዳቶ ዘላ ደስ ዝበለኒ መስለካ? ሓፍትኺ ግን ማዕረ ክንድዚ ምስጢራዊት ሰብ እያ ነይራ ንዓይ። ሓፍተይ እያ ምሽ? ክኽውለላ ግበአኒ። ግን ልባ ኣብ ቀረባ ኣይርከብን እዩ። ኩሉ ግደፍዮ እሞ መዓስ እያ ከይዳ ጥራይ ንገርኒ። ሳልስቲ ገይራ። ንስኺ እውን ልብኺ ይርከብኒ። እዋእ፣ ሎሚ እያ ደዊላትለይ ኣብ ሱዳን ኮይና። ሎሚ ኸኣ ረኺበ ንዓኻ ነግረካ ኣለኹ። ክልቴኽን ዘርኢ ኣራዊት ኣለክን። ከምኡ ኣይትበል በጃኻ ዳይሞን። ንዳይሞን ከይነገርክዎ ከይደ ኢላ ብንብዓት እያ ተፋንያትኒ በቃ። ኣቲ ዝብኢ ምስ ከደ ከልቢ ተነብሐ እንታይ ትርጉም ኣለዎ ንዓይ? ኣታ ዳይሞን ሓወይ፣ ፈሪሓትካ እኮ እያ ቻው ክትብለካን ክትሰናበተካን ዘይከኣለት። ኣነ ንኣምላኸይ ዘመስግኖ ግን እንቋዕ ንሓፍትኺ በደልኩዋ። ከም ግደ ሓቂ ደኣ ሓፍተይ እውን እኮ ኣይበደለትካ። መሓርና እስኪ፣ ሓፍትኺ ብጎዲም ካራ እያ ገይራ ሓሪዳትኒ ንዓይ ክትፈልጢ። ውይ፣ ኣይመስለንን ዳይሞን ሓወይ። ሓፍትኺ ስለ ዝኾነት ዲኺ ሓልዮት ተዛይድላ ዘለኺ? እወ፣ ንዓኻ ዝነበራ ፍቕርን ንዓኻ ንምንጋር ዘርኣየቶ ፍርሕን ኣነ ጽቡቕ ገይረ ስለ ዝፈልጦ እየ ከምኡ ዝብለካ ዘለኹ። ጨኪናትለይ፣ በይነይ ዝገደፈትኒ ሰብሲ ፍቕሪ ነይርዋ ምሳይ? ጨኪናትለይ፣ በይነይ ገዲፋትኒ ዝኸደት ሰብሲ ፍቕሪ ነይርዋ ምሳይ? ዳይሞን፣ እሞ ንኽትኣምነኒ ክድውለላ ዶ ክረኽበካ? ድምጻን ገጻን ክሰምዖን ክርእዮን ኣይደልን እየ፣ ኦኬ? እሱ ንዓኻ ምልከት። ኣነ ግን በይነይ ከም ዝተረፍኩ ጽቡቕ ጌርካ ረዲእካኒ ኣለኻ። ናይ ሓፍተይ ካልእ እዩ፣ ናይ ኤደን ከኣ ካልእ እዩ፣ ፍለጢ፣ ኦኬ? ዳይሞን፣ ሓፍትኻ ምስ ከደት መን ድያ ሓፍቲ ኮይናትካ ነይራ? ኤደን ኣይኮነትን ድያ? ፈልጥ፣ ፍረ ሓፍተይ እያ። ኤደን ግን ዓርኪ ልበይ እያ። ልቢ መን ተጎዲኡ? ልበይ ዋላ ልብኺ? ኣታ ሰብ፣ ንስኻ ንኤደን ካብ ትፈልጣ እኮ ዓመት ክልተ ዓመት ኢኻ ጌርካ። ኣነ ግን ሓፍተይ፣ ጓል ኣቦይ፣ ጓል ኣደይ እኮ እያ ጠፊኣትኒ ዘላ። ምንባረይን ተስፋ ህይወተይን ግን ሒዛቶ ተሰዊራ ኣላ። ንዓይ ከኣ በል፣ ተስፋይ፣ ብርሃነይ፣ ሓበነይ፣ ጨናይ እያ ሒዛቶ ጠፊኣ ዘላ በል ፍለጥ። ሓንቲ ነገር ጥራይ ተሓጋገዘኒ። ተደዊላትልኪ ዳይሞን ደሓን ኢልኪ ጥራይ በሊ። ዝበልካኒ ዘይኮንኩ ዝመሃዝ፣ እቲ ዝግባእ እየ ዝብሎ። ፍረ፣ ምንባር ጸሊኤዮ። ኣነ ዝፈተንክዎ ስቓይ ርእዮ ክብለኪ ትደልዪ ኣለኺ? ድሕረኒ በቃ፣ እዛ ዓዲ ምስማዕ ኣብዩኒ። እዛ ዓዲ ድዩ ምስምማዕ ስኢንኪ ወይስ ንስኺ ኢኺ ምስምማዕ ስኢንክዮ ዘለኺ? ዓቕለይ ኣጽቢበ፣ ነብሰይ ጸሊኤ፣ ከምኡታት ኮይነ ኣለኹ በጃኺ። ግደፊ እብለኪ ኣለኹ፣ ግደፊ እብለኪ ኣለኹ ሜላት። ኣቲ ዘይግደፍ ይኹን ዋላ። ሕራይ፣ ናበየናይ ዓዲ ኢኺ ክትከዲ ደሊኺ ዘለኺ? ናበይ ክብለኪ እየ እሞ፣ ናብ ብጽሕዮ ዝበለኒ ቦታ። እዚ ሕጂ ዘለኽዮ ዓቕሊ ጽበት እውን እኳ ኣነ ፈቲነዮ ነይረ። ዋእ፣ ኣቲ መዓረይ፣ ሰብ እኮ ዕድሉ እዩ ዘልዕል። በረኻ፣ ጸልማት፣ እሞ ኸኣ ምዕማጽ። እዝስ ዕድል ደሊኽሉ? ስምዒ እንዶ፣ እዘን ኩለን ደገ ዘለዋ መሓዙትና ኸ ብኸመይ ድየን ከይደን? እንታይ ርሑቕ ኣካየደኪ? ኣነ ኣጋጢሙኒ ኢለ እንድየ ዝነግረኪ ዘለኹ። ውይ፣ በጃኺ ኣይትድከሚ፣ ኣነ ኣይሰምዓክን እየ። ሕጂ ደኣ ከም ዘይትሰምዕኒ ደኣ እፈልጥ እንድየ። ተኺኢልኪ ቁሩብ ገንዘብ ከተለቅሕኒ እየ መጺኤኪ። ገንዘብ? ክንደይ እዩ እቲ ቁሩብ ገንዘብ ትብልዮ ዘለኺ? እዋእ፣ 10,000 ተይልኪ ደኣ። 10,000 ቁሩብ እንድሕር ኮይኑ ንዓኽስ ሚልዮን እዩ ብዙሕ። ነቲ ኣስጋሪ ማለተይ እኮ እየ። ኣስጋሪ? እዋእ፣ ኣንቲ ማዕረይ ብነፋሪት ሌጋል ድየ ክኸይድ ደሊኽኒ? ኣቲ እዚኦም ኣስጋሪ ኣይኮኑን ሽሞም። ኣሳቐይቲ፣ ኣጉሃይቲ፣ ኣሸገርቲ። ውይ፣ በጃኺ እንዶ ነብስኺ ጥራይ ዘጋጠመኪ ይዛረቢ። ክንደይ ኢልኪ ኸ ገንዘብ ምስገሪ? እሱ ደኣ 60,000 እዩ ዝብል። ኣቲ ጓል፣ 60,000 ኣለኪ እንድሕር ኮይኑ ደኣ፣ እንታይ ገዲሽኪ? ብሰላም ክብዛ ዓድኺ ኮፍ ደይ ትብሊ? በዚ 60 ተመስገን ኣምላኸይ እንዳበልኩ ኸኣስ ደስ ኢልኒ ነብር ኣቲ። ኣነ ዝሕግዘኪ ዶ ክነግረኪ? 5,000። መዓስ ትብኒ? ክትብገሲ ምስ ወዳእኪ። እተን ሓሙሽተ ካልእ እኳ ተተረፈ ዕጽፊ ገይረ ክመልሰልኪ። 50,000 ገይረ ክመልሰልኪ። ክትመልስለይ እኳ ኣይጽበን እንድየ፣ ጥራሕ ስለእኪ። ተመስገንካ ኣምላኽ። እወ፣ ኣነ ተመስገንካ ከኣ ትብል ኣላ ንመከራ። ናበይ ደኣ ዳይና? ናበይ ደኣ? ቀኒኤ፣ መታን ክልቴኹም ከኣ ነጻ ክትኮኑ። እንኳዕ ቀናእካ። ቀናእ ሓቀኛ ኣፍቃሪ እዩ። ከይደ በሉ። ሌሞነይ። ንዓይ ከኣ ቀኒኤ ንዓ ስዓመኒ። ንዓኻ ክስዕመካ ተኾይነ ኣብ እግርኻ እየ ክስዕመካ። ኖ፣ ንስለ ክብረትካ ግን የመስግነካ። ኣነን ፍረይን ንዓኻ ተሰገድናልካ ይንእሰካ እምበር ኣይዓብየካን። ነቲ ንኹልና ዝፈጠረ ፈጣሪ ጥራሕ ናብኡ ንስገድ። ፍረይ ሓፍተይ ዕድለኛ ኢኺ። ተረዲኤካ ዳይሞነይ። ኣነ ኸኣ ዕድለኛ እየ። ካብ ባእስን ዕግርግርን ኣጋላጊልካኒ። ብሩኽ መዓልቲ በል። ቻው ሓፍተይ። በሎ! በሎ! በሎ ወሲድካ ትምለስ። በሎ ባ። ሕጂ ኣይሃርመካን እየ። መዓስ ደኣ ክትሃርመኒ? በዓል ኣዴኻ ትፈልጥ። ኣበይ ኣሎ እቲ ገንዘብ? እንታይ ኢልካ? ኣበይ ጌርካ እታ ኣደይ ተለቂሓ ዝሰደደትልካ ገንዘብ? እዛ ቃል እዚኣ ደግማ ጎረሮኻ ክበትከካ እየ። እምበር ዶ ንስኻሲ ደም ዘለዎ፣ ሕልና ዘለዎ ፍጡር ወዲ ኣዳም ኢኻ? ውጻእ! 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 መን እዩ ንመን ውጻእ ዝብሎ ዘሎ? ኣታ ውጻእ እብለካ ኣለኹ፣ ውጻእ! ክወጽእ፣ ኣነ ክወጽእ። በረኸት፣ ሓቂ ዶ ክነግረካ? ንስኻ ኢኻ ትወጽእ። ካበይ ክወጽእ ኣነ? ካብ ልበይን፣ ካብ ኣደይን፣ ካብ ልቢ ገዛናን፣ ካብ ኩሉ ውጻእ። ንስኻ ሰይጣን ኢኻ። እሞ ኣነ ሸይጣን ተኾይነስ ጽቡቕ ተግባር ካባይ ትጽበ? ኣደይ ንዓኻ፣ ንስኻ ሓዊ ሻም ኢኻ። እሞ ውላደይ እንተ ደኣ ኢላትካ? ያ ንስኻን ኣዴኻን ጓኖት ኢኹም ንዓይ። ብልባ ስለ ዝጓየየት ግን ካብ ልባ እያ ርጊማትካ ዘላ። እወ። ብመርገም ዝሞተ ሰብ ኣሎ ድዩ? እንታይ ናብ ካልእ ኣካየደካ? ንስኻ ዶ የለኻን? ወይለይ፣ እምበኣር ኣነ ከይፈለጥኩ ቀቲልካኒ። እወ፣ ንስኻ በረኸት ኣብ ሕልናይ ዝሞተ ሰብ ኢኻ። ኣብዚኣ ኬፍ ዘለዋ ኣዱንያ፣ ኣነ እንድሕር ህሉው ኮይነ፣ ኬፍ እያ። ድሕሪ ሕጂ ሻም ሓወይ፣ ገነት ኣደያ እንድሕር ኢልካ። ኣታ ከይተስሕተኒ እንዶ። ረመን። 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 ኣንተ ወይ እውን ወስ ኢልካ ኢኻ መሊስካያ። ረመን። ቀሊል ምንባር ስለ ዝፈትዎስ ስኢነ ይናፍቐካ። ፍረ፣ ንዓይ ናፍቖትን ፍቕርን ባዶ ነገር እዩ። ኣታ ጆን፣ ኣፍቅረኒ ይብለካኒ፣ ፍቕርኻ ቀደም ኣብ ኣእምሮይ መይቱ እዩ። ኣነ ንሓሳበይን ንባህገይን ጥራሕ እየ ዝርድኦ። ሃብቶም፣ ሕጂ ሓደ ዘሕዝን ግን ከኣ ዘየሰንብድ ነገር ክነግረካ እየ። ዘሕዝን ክነሱ ዘየሰንብድ ከኣ ከመይ ደኣ ኣሎ እዚ ዘረባ? ንሱ ከኣ ዕድለይ ዘምጽእ ኣጋጣሚ እዩ፣ በጃኻ ኢለካ። እሞ ንእቶ ዶ ናብቲ ዘሕዝን ፍጻሜኺ? ኣነ ብካንሰር ሕማም ተጠቒዐ ኣለኹ። ኣይኣመንኩን። ሆ፣ እንታይ ኾንካ? ገጽኪ እኮ ተዛንዩ እዩ ዝዛረብ ዘሎ። እቲ ምዝናይ ብምንታይ ዝመጽእ መሲልካ? ምስቲ ሕማም ስለ ዝተለማመድኩ እኮ እየ። እንታይ እዩ ካንሰር ክለምደካ ከሎን ክትለምዶ ከለኻን? ሰብ ንሰብኣውነቱ ኣብ ፈተና ኣትዩ ዝፍትኖ። ሕራይ ጽቡቕ። ፍረን ካንሰርን መኖም ስዒሩ? ከም ጃህራ ክትወስዶ እምበር ኣነ ስዒረ እየ። በየናይ መእመኒ ነጥቢ? ኣታ በዚ ዝርእየካ ዘለኹ ርግኣት ከማን ክትፈርደኒ ትኽእል። ኣሚነኪ። በቲ ሓደ ወገን ነብስኺ ሕማቕ ክትምነይላ ስለ ዘይትደሊ። ጽሓፎ በል። ነየናይ? ኣብ ሓቦኛ ሰብ ካንሰር ሕማም ከም ዘይኮነ። መኪና ደኣ ከም ዝመለስካዮ እኮ ፈሊጠ እየ፣ ዑዘዲን። እሞ እታ ባባ ዋላ እንድሕር ደይኣመንካስ ኣብ ቅድሜኻ ክድውለሉ። ሕጂ ኣርእስተይ ብዛዕባ መኪና ኣይኮንኩን ክዛረበካ ደልየ ዘለኹ። እንድዒ እታ ባባ፣ ምናልባት ዘይኣመንካኒ ከይትኸውን ኢለ ከምኡ ኢለ። ይኣምነካ እወ። ከመይ ዘይኣምነካ ዑዘይ ወደይ? ወላ እስኪ በል ባባ። ወላ ኢለ ክምሕለሉ ዝግብኣኒ ሰብ እሞ ፊተይ ዘየለ ከመይ ኢለ እየ ወላ ክብል? እታ ባባ እመነኒ በጃኻ። ብመኪና ደኣ ኣሚነካ እኮ እየ። ብምንታይ ድና እሞ ደኣ ንዛረብ ዘለና? እንዴ ንዓይ እውን ንሱ እዩ ገሪምኒ ዘሎ ዑዘዲን ወደይ። ኣታ ባባ ኣይትላገጽ እንዶ። ዑዘዲን። ሃ፣ ንዓም። ሕጂ እተን ገንዘብ ካብኡ ዝተቐበልካየን ኣበይ ኣለዋ? ንመሳኪን ሂበየን። እንታይ ደኣ ስሓቕካ ስሓቕ ሓሪቕ? እቲ ምርቓ ናይ 30,000 መሳኪን ስለ ዝሰማዕክዎ እኮ እየ ዝሕጎስ ዘለኹ። 30,000 መሳኪን ሂብካዮም፣ ሕጂ እሶም ክምርቑኻ ከለዉ ምስ ሰማዕክዎ እኮ እየ ዝሕጎስ ዘለኹ። ዑዘይ ወደይ። 5,000 ወላህ ንመሳኪን ድሃብኩን። እቲ ዝበዝሐ ኣትሪፍካዮ ዘለኻ ኸ? እንድዒ በቃ ምሽ ኣብ ዓይኒ ሰብ ከየእትወኒ ኢለ ፈሪሐ ገዲፈዮ እታ ባባ። ዑዘዲን ኣብ ዓይኒ ሰብ እሞ ግደፎ፣ ኣብ ዓይኒ ሸዋጢን ከማን ኣለኻ እስኻ። ወይ ፈሪሐ ኣለኹ ወይ ከኣ ሰሲዐ። እንድዒ እንታይ እሞ ክብል እየ? ትስስዕ ወትፈርሕ፣ ሪስካ ዘምጽኻዮ ገንዘብ ድዩ? እሞ ክበካ ዶ ባባ? ንመን ክትቦ? ንዓኻ እምበር ንመን ደኣ ክቦ? ዘንቢ ዘለዎ ገንዘብ፣ ሓራም ዘለዎ ገንዘብስ ኣነ ክቕበለካ? ኣነ ስዒድ ኣነ? እሞ በቃ ሱቕ በል። እንታይ በቃ ማለትካ? ሕራይ ኣታ ባባ ክቦም እየ ንመሳኪን። እቲ ገንዘብ ሓራም ወላ ነዞም መሳኪን ከይትቦም። ከይትቦም ብለካ ኣለኹ። እንታይ ደኣ ክገብሮ ሕጂ ኸ? ኣንድዶ፣ ዋላ ኣንድዶ። ዘንብኻ ከማን ቁሩብ ረቢ እንተጉደለልካ ታኽ። ናቕፋ ከንድድ? ኣታ ወዲ፣ ንዓይ ኣብ ዘንብን ኣብ ፖለቲካን ኣይተእትወኒ። ድላይካ ግበሮ እየ ድብለካ ዘለኹ። ኣቲ ፍረ፣ ክሳብ ሓሲባ ዝወሰነቶ እሞ እንታይ እያ ክብላ ትብልኒ ዘለኺ? ሓቅኺ ዶ ኣይኮነትን? ኣነ ክሳብ ኣፈይ ደም ዝወጽእ ተዛሪበ፣ ግን ምስማዕ ኣቢኻኒ። ስምዕኒ እንዶ፣ እዚ ትደልዮ ዘለኺ ደኣ ንዓኺ ደኣ ከይከውን? ነቲ ዘርብኮ ሰዓት ትርኢ? ኖ፣ ኖ፣ ዝቖጸረኒ ሰዓት ስለ ዝኣኸለ እኮ እየ ከምኡ ዝብለኪ ዘለኹ። ንስኺ ዲኺ ክትከዲ ደሊኺ ዘለኺ ወላ እቲ ሓብትኺ? ውይ፣ ይመጽእ ኣሎ፣ በጃኺ፣ ሱቕ በሊ። ፖሊስ ጸውዕለይ! ተጋጊኺ ኣለኺ። ተጋጊኺ ኣለኺ። ኣነ ኣይኮንኩን። ኣይኮንኩን፣ ኣይኮንኩን። እንታይ ኢሎም ይገብርዎ እዛ ኣያ? ጥቕሙ ደኣ ንዕኡ ኣብ ልቡ ክመጾ ክምልስ ስለ ዘይክእል። ተዳሊኻ ክትጸንሕ ዝነግረካ ዘለኹ እኮ እዩ። ሕራይ ጽቡቕ፣ መዓስ ኢና ኸ ክንከዶ? ደሓር ባዕለይ ምስ ነገርኩዎም ክትከድዎም ኢኹም። እዛ መርዓትካ ኸ መን ትበሃል? ነጃት ስዒድ ዓሊ ትበሃል። ነጃት ስዒድ? እወ፣ ነጃት ስዒድ። እንታይ ኾንካ? ዋላ? እንታይ ዋላ ትብል ደኣ? ማለተይሲ መባልዕትኻ መባልዕትኻ እንትኹነልካ ማለት እየ። ኣሜን። መሪቐኒ እኮ እዩ። ኣይትደፋእ ዝወደይ። ገነት ሓብተይ ከ ነጊርካያ ዲኻ? እወ፣ ፈሊጣ ገነተይ ደኣ። እሞ እንታይ ደኣ ኢላትካ ነጃት ምስ በልካያ? ከም ናትካ ከይሰንበደት ግን ብሓጎስ ተቐቢላትኒ። እውይ፣ ሰንቢደ ድየ? እቲ ብገጽካ ዝረኣኽዎ ስንባደ እዩ ነይሩ ንዓይ። ኣሰቢልካለይ ደኣ እምበር ኣነስ ኣይሰንበድኩን። ሕጂ ሰባት ወሲኽካ ኢኻ ክትከዶም። ኣነ፣ በረኸት ሓውኻ፣ ባህረ ዝበሃል ዓርከይ ኣሎ፣ ሰለስቴና ክንከዶም ኢና። ኣኮይ፣ ክልቴኹም ጥራይ ትኣኽሉ ኢኹም። ኣነን በረኸትን ጥራሕ ክንከይድ? ኖ፣ ንስኻን ዓርክኻን ጥራይ። እይ፣ በረኸት ሓውኻኸ? በረኸት ኣይደለኹዎን ምሳኹም ክኸይድ። ኣንታ ሻም ወደይ፣ እዚ እኮ መብስቦ እዩ። ተኾነ ከምኡ እንታይ ማለትካ? ሓውኻስ ኣይመጽእ ሓመመስ ኣብ ውራይ ክንፈልዮ? ሓንቲ ዕድል ረኽበካ። እንታይ ሕራይ ንገረኒ። ንስኻን ዓርክኻን ናብቲ ዝበልኩኻ ክትኮኑለይ ትኽእሉ ዲኹም ኣይትኽእሉን? እዚኣ ጥራሕ ንገረኒ። በቃ ኮይኑና፣ ክልቴና ጥራይ? እወ፣ ክልቴኹም ጥራይ ዝደሊ ኣነ። ኣንታ እቲ በረኸት ከ እንታይ ክብለኒ? በረኸት ዝበሃል ሰብ ኣብዚ መውስቦይ ክኣቱ ኣይደለኹዎን። ኦይ፣ ሕራይ፣ ሕራይ ዝወደይ። የቐንየለይ፣ ንስለ ኩሉ ሕራይ ዝበልካኒ። ባዘይብሉሲ በይነይ ክኸይድ? ሃፍቶም፣ ፍረ ሓፍተይ ብካንሰር ትሳቐ ኣላ። ዳይሞን፣ ህድእ ኢልካ እንዶ ነብስኻ ክትርዳእ ፈትን። እንታይ እሞ ክሕግዛ? እቲ ሕማም እኮ ጭንቀት ኣይፈቱን እዩ። በጃኻ ኢለካ፣ ህይወትና ምሉእ ብጭንቀት ዝተኸበበ እዩ። ወላሂ ባባ፣ ሕጂ ንዓኻ ዘሐጉሰካን ዝርይሓካን ክሳብ ኣብ ጉድጓድ ትኣቱ ክዛረበካ እየ። ዘዲን ወደይ፣ ማሻኣላህ ረቢ። መኪና ክትገዝኣለይ? ባባ፣ ወላሂ እንታይ ኢኻ ትላገጽ? ከመይ ላግጽ እዩ ዑዘየዲን? ምሽ ክሳብ ጉድጓድ ትኣቱ ዘረይሓካ ዘሐጉሰካ ነገር ክነግረካ ኢልካኒ? እሞ ማኪና ዲኻ ትብል? ኣይዋ፣ ዘረባ ነሕጽር ዑዘይ ወደይ። እቲ ሓጎስ ትብሎ ዘለኻ ካባኻ ናባይ ዋላስ ካባይ ናባኻ? እወ፣ ኣነ ዝፈጽም ግን ንስኻ ትሕጎሰሉ። ዓጃይብ ስዒድ መስተሃብል ከኣ መኪና ሓልም ካብ ዑዘዲን። ባባ፣ ምጽላል ክበሃል። መን? ንስኻ? ኣታ ባባ፣ እንታይ ገይረካ? ክትሕጎሰለይ ኢለ ዝመጻኹኻ ስቕ ኢልካ ትሰብረኒ? ላኪን ዑዘዲን፣ ዓቕዲ ክትገብር እንድሕር ኮይንካ ተጠንቀቕ፣ ዓቕዲ ክቡር ስለ ዝኾነ። ላኪን ልበይ ዝኣመነሉ ነገር ኣይኮንኩን ዝገብር ዘለኹ ባባ። ከመይ እቲ ልብኻ ዝኣምነሉ ነገር እስኪ ንገረኒ? ያኽ ባባ፣ ምሽ መስፍሓ ኣልዒልካ ቀስ በል ክትምርዓዋ ኢኻ ኢልካኒ? እወ ኢለካ። ላኪን ኣነ ንምንታይ እየ ከምኡ ኢለካ እስኪ ንገረኒ? ባባ፣ ንምንታይ ከምኡ ኢልካኒ ንዓኻ ይምልከተካ። ላኪን ኣነ ፍቓድካን ፍቓድ ረብን ክበልይ ኢለ ፈጺመዮ። ስማዕ፣ ኣነ ነዴኻ ክምርዓዋ ከለኹ ወላሂ እብለካ ኣለኹ፣ ጠባያ ዋላ መልክዓ እንታይ ትመስል ከይረኣኹ እየ ተመርዕየያ። ፍቓድ ወለደይ ከማልእ ኢለ። ማሻኣላህ ከኣ ኣደ ደቀይ ኮይናትለይ፣ ፈርያትለይ፣ መባሊተይ ኮይናትለይ። ከምዚ ንስኻ ትጸልእ? ኣታ ባባ፣ እሞ ንስኻ ክትሕጎስ ኢለ ኣይኮንኩን ክምርዓዋ ዝብለካ። ኣታ ቆልዓ፣ ኣነ እዚ ዘረባ እዚ ዝጸልኦ ኣለኹ እብለካ ኣለኹ። ሓራይ ጠይብ፣ እንታይ ተበልኩ ኢኻ ንስኻ ትሕጎስ? ንነፍሰይ ክትሕጎስ ወታኒ ንዝበደልኩዋ ክድብሳ መታን ካብ ልበይ ኣፍቂረ እየ ክምርዓዋ በለኒ ክሕጎሰልካ። ኣይ ባባ፣ በታ ንስኻ ክትሕጎስ ዝበልካዮ ኩሉ ክገብሮ እየ። ተደንጒኻ ኣብ ሳልስቲ መልሲ ንገረኒ። ጥራይ ንስኻ ተሓጎሰኒ እምበር ዋላ ጽባሕ ከማን ክነግረካ እየ። እዚ ሕጂ ክሕጎስ ጀሚረ። ዋላ ኣነ ተሓጒሰ። ዑዘዲን ስዒድ፣ ላ፣ ላ፣ ላ። ስዒድ ዑዘዲን። ኣይዋ። ኣቲ ፍረ ሓፍተይ ተጋጊኺ ኢኺ። ኣብ ምንታይ ተጋግየ እስከ ንገረኒ? ምሽ ነዚ ስጋር ኣትሒዝክዮ ምሽ? ንገበነኛ እንታይ ዲኻ ትገብሮ ዘለካ? ሕራይ፣ ተኣሲሩ ምስ ወጸስ ሰላም ክበኪ ኢልኪ ትሓስቢ? ገበነኛ ገበን ክፍጽም ከሎ ጥራሕ እዩ ዘይፈርሕ። እምቧ፣ ገበን ንኽፍጽም ዘይፈርሕ ሰብሲ ድሕሪ ገበን ክፈርሕ? ገበን ንኸይፍጽም ዝፈርህ ሰብ ጥራሕ እዮም ጅግና ዝብሉ። እንታይ ኢኺ ትብሊ ዘለኺ ኣይተረድኣንን። ስማዕ እንዶ፣ እዛ ኣስጋርት ሒዘዮ ዘለኹ፣ ምስ ወጸት ከይገብረኒ ኢኻ ፈሪህካ? ዝሓረቐን ዝጓየን ሰብ ዶ ትንዕቖ ኢኻ? ኦኬ ሕራይ፣ ዝወሰድክዎ ስጉምቲ ኸ ፈቲኻዮ ዶ? ክፈትዎ እንተ ደኣ ኮይነ፣ ሳዕቤን እንተ ዘይብሉ ጥራይ። ንሮሮስ እኮ ስግረ ዶብ ክወስዳ ኢሉ እዩ መጺኡ ነይሩ። ኣብኡ ስታ ክገብራ እዩ ትሓስብ ኣለኻ ዶ? እወ፣ ጽልኡ እኳ ምሳኺ እምበር ምስ ሮዳስ የለን። ንዓይ እንታይ ድዩ በዲሉኒ? ኣይትፈልጥን ዲኻ? እወ፣ እንታይ ከም ዝበደለኪ ደኣ እፈልጥ። በደሉ እኮ ኣብ ልበይ እምበር ኣብ ልቢ ሮዳስ የለን። ኣቲ በጃኺ ኢለኪ፣ እዚኦም ሰይጣውንቲ እዮም፣ ሰባት ከይመስለኪ። ሓብትኻ ግን ብቑስሊ ልባ ከም ዘይትሓድር ርእያ። ብቑሱል ልብኺ ስለ ዘይትሓድሪ ጌርክዮ። ስማዕ እባ፣ ምሽ ንስኻ ትፍክረሉ ነይርካ? ብውዕዩ ከሎ ደኣ ፍክሮ ኣለዎ ነይረ። ሕጂ ደኣ እንታይ ረኺቡ ፈኸራኻ ዝሒሉ? ኣበይ እሞ ሽዑ እንዶ ይረኽቦን። ክገርመካስ ሕጂ እውን ብኣኻ ክጠራጠር ጀሚረ ኣለኹ። ብኣይ ደኣ ብምንታይ ክትጠራጠሪ ዘለኺ? ጥርጣረ ኣይነግረካን እየ፣ ምኽንያቱ የበግሶ ስለ ዘሎ። ፍረ፣ ወላ ሓንቲ ነገር ኣይተረድኣንን። ሓወይስ ንሕግን ንገበነኛን ፍልልዮም ዝፈልጦም እዩ ዝመስለኒ ነይሩ። ኣንቲ ኣይፈልጦን ኮይነ ስለ ዘይኮንኩሲ፣ ህይወት ሓፍተይ ከይስእን ስለ ዝፈራሕኩ እየ ከምኡ ዝብለኪ ዘለኹ። ኣነ ብሓቅን ኣብ ሓቅን ትነብር ነብሲ ጥራይ እያ ክትህልወኒ ዝደሊ። ክትፈልጢ፣ ምስ ኣስጋሪ ምብኣስ ማለት ምስቲ ዝጸነተ ዳይኖሶር ምስኡ ምብኣስ ማለት እዩ። ዳይሞን፣ ይፈትወካ እየ፣ ሓወይ ኢኻ። ሕጊ ተጥሒስካ ግን ንዓኻ እውን ኣይምሕረካን እየ። ዎ፣ ኣነ ተጋግየ ጓለይ፣ ሶሪ። ባህረ ዓርከይ፣ ዝሑል ቢራ እንዳሰተና ዝሑል ዕላል ነዕልለሉ ቦታ ምረጽ። ደሓን ቦታ ምምራጽ ጸገም የብሉን። እንታይ ደኣ እሞ ጸገም? ጥራይ መን እዩ ዝኸፍሎ እቲ ቢራ? እቲ ዓዳሚ ዶ ዋላስ እቲ ተዓዳሚ? ወይለ፣ ክንደይ ዲኻ ክትሰቲ? ኣንታ ንሱስ እቲ ዕላልና እዩ ዝውስኖ። በቃ፣ ዘውዓለ ከውዕለናስ ንኺድ ጥራይ። ኣንታ ቦታ ደኣ እውን እንዲዩ ክጸንሓና፣ ናበይ ከይከይድ ኢኻ ፈሪህካ? ኣነ እየ ዝኸፍሎ፣ ንኺድ ጥራሕ እኮ እየ ዝብለካ ዘለኹ። ደሓን ስምዓኒ እሞ፣ ልበይ ክረግኣለይሲ፣ እዚኤን ኣለዋኒ ጥራይ በለኒ። ኣንታ ባህሪ፣ ነዚ ዋዛስ ከይመነኻዮ ኣብ መሬት ክትኣቱ? ንመሬት ደኣ መና ክቕድም እዩ፣ ተሓዚኡ ኣሎ። ስማዕ እንዶ፣ ሓደ ወዲ ሓብተይ ክምርዖ ደልዩ ኣሎ። እቲ ወዲ ገነት ሓፍትኻ ድዩ? ወይለይ፣ ኣንታ ዘይረሳዕካያ እባ። ገነት ሓላል ደኣ ትርሳዕ ዶ ኮይና ኢልካ? ኣይትርሳዕን እያ እዛ ሓብተይ፣ ዳዕሮ እንድያታ። መን እዮም ደኣ ምርዖ ኣሎ ወዲ? እቲ ንእሽቶ ተምሃራይ ኮለጅ እዩ ክምርዖ ደልዩ ዘሎ። ዋእ! ከመይ ከመይ ድዩ ነገር? እቲ ዓቢ ዓቢኡ ከሎሲ ንእሽቶ? መሪጽዋ ዘሎ ጓል ድማ መማህርቱ እያ። እሞ ጸኒሖም እዮም እዚኦምሲ። እመስልዎ። እስከ በል፣ ትምህርቲ ከ ወዲኦም ድዮም? ኣይትሕጨኒ፣ እዚኣስ እዝግነ ይፍለጠኒ። መን ደኣ ትበሃል እታ ጓል? ጓል መን ከ እያ? ኣበይ ዓዳ? ነጃት ስዒድ ዓሊ እያ ትበሃል ኢሉኒ። መን ስዒድ ኣንታ? ኣታ እዚ ጸሊም ሰብኣይ ረጒድ ኣብዚ ሱቕ እንዳ ክዳውንቲ ዘሎ? ስዒድ፣ ስዒድ ዚ? ወይለ፣ ትፈልጦ ዲኻ? እንታይ ትፈልጦ? ትፈልጦ ጥራይ? ትፈልጦ ተኾንካ ጨሪስና ኣለና። ንዑ ኢና ጓል ሃበና ክንብሎ ንኸይድ ዘለና። ሃበይ ወዲና ኢልካ ዘረባ። ጠረሽና ትበሃል የለን። እቲ ዘስማዕኻኒ ዘተዓራርፍካኒ ኸ? ኣይ። ዋ፣ ንዓናይ ደኣ። ኣታ ክንደይ ኢኻ ከሰቲ? ኣንታ ደሓን እቲ ዕላልና እዩ ዝውስኖ ንዓና ኢና ክትርኢ። ንኺድ ጥራይ ኢና። ሕራይ። ሃብቶም ነጊረካ ዶ? ብዛዕባ እንታይ? ትዕብ መጽሓፍ ክጽሕፍ ኣስብ ኣለኹ ሕጂ። ኣይነገርከናን። ደሓን ሕጂ ኸኣ ነግረካ ኣለኹ። ንመጽሓፍ ደኣ ክትጽሕፍዮ ዲኺ ዋላ ንሱ እዩ ክጽሕፈኪ? እንዳጸሓፈኒ ክጽሕፍ እየ፣ ኣጆኻ ኣይትሸገር። ኢሂ፣ ደራሲ ምዃን ዲኻ ከምኡ ገይርካ? ኢሂ፣ እንታይ ዶ ኮይነ? ማለተይሲ፣ ጸሓፋይ ንኸምኡ ጸሓፋይ ስቐንኣሉ እዩ ዝበሃል። ስምዕኒ እንዶ፣ መጽሓፍ ኣብ ርእሲ ከመይ ዲኺ ትርእዮ? መጽሓፍ ደኣ እሞ ንሓደ ዛንታ ወረቐት ምጽሓፍ እዩ። ካልእ ኣለዎ ድዩ? ጥራይ? ኣብ እግሪ ናይቲ ጽሑፍ ከኣ ደራሲ ኢልካ ሽምካ ተንብብ። That's it። ከምኡ ዶ ኣይኮነን? እወ፣ ከምዚ ተኾንኪ ደኣ እሞ ክትጽሕፊ ትኽእሊ ኢኺ። ከምዚ ተኾይኑ ማለትካ ድዩ? ኣንቲ ማለተይ ደኣ በሊ እምበር፣ ማለተይ ንዓይ ዶ ይምልከተኒ? ንሱ እሞ ግደፎ። ሓንቲ መሓዛይ ነይራ፣ እስኪ ዶ ክኸይድ ኢላትኒ። እሞ እንታይ ኢልክያ? እንዳ ትረፊ ኢለ ከይተሓለልኩም ኢለያ እምበር። ትረፊ ምስ በልክያ ከ ተሪፋ ዶ? ዋ፣ ኣብያትኒ፣ ትሰምዕ ሰብ ኣይኮነትን። ደሓን ኣይትሸገሪ። ሓዊ ምስ ሰንደደካ ኢኻ ትረኽቦ። ማለተይሲ ኣነ ነቲ ስቓይ ስለ ዝሓለፍኩዎ። ኣቲ እሞ እቲ እዝንኺ ዘይትብያ ንስኺ። ኣነ ደኣ እሞ ብዘይካ እተን ክልተ እዝኒ ካልእ እዝኒ ኣለኒ። ገለ ሰባት እኮ እዝኒ ንመልክዕ ጥራሕ ከም ዝጥቀሙሉ እዮም ዝፈልጥ ኣነ። ኣታ ሃብታዊ፣ ተኽኢልካ ደኣ ንስኻ ደይትዛረባ? ኣነ ክዛረባ? እንታይ ክብላ? ይትረፍኪ ዓዲ ጓና ጽቡቕ ኣይኮነን ኢልካ ትምዕዳ። ደሓን፣ እታ ዓዲ ጓና ሪኣቶ ምስ ተመልሰት ከምኡ ክብላ ይሕሸኒ። ህዋ! ሽዑ ትሰምዓኒ ምዃና ርግጸኛ እየ። ኩሉ ግና ተማዓድካያ። ንዓኺ ደይትቐርበኪ፣ ንዓኺ ደኣ ደይትሰምዓኪ። ክገርመካ ኸኣስ፣ ገንዘብ ሃብኒ እኮ ኢላትኒ። እንታይ? ገንዘብ ሂብክያ? እንታይ ደኣ እሞ ክገብር? ሂበያ እምበር። ንስኺ እውን ገበነኛ ኢኺ። ገበነኛ? ልሰልካ ኣይኮነን፣ ገጽካ ክርኢ ከማን ደስ ኣይበለኒ። ኣነ ምንታይ ከይደክም ኢኻ ትስከፍ ዘለኻ? ኣነ ብዛዕባ መን እየ ክስከፍ? ብዛዕባኻ? ጓል ከም ዘፍቀርካ፣ ክትምርዖ ከም ዝደለኻን ኣነ ብሰብ ክሰምዖ ትደሊ ኣለኻ? ሕጂ እውን ብሰብ ምስማዕኻ ጉሄ ኣለኹ። እንታይ ኢልካ? ኣታ እንታይ ኢልካ ኣይትበለኒ። ሻም። እንታይ ኾንካ? ኣንታ እንታይ ኢኻ ተኣሽኳ ትምልሰለይ ዘለኻ? እንታይ ዶ በዲለካ? ንዓይ ኣይበደልካንን። እስኪ ንገረኒ፣ ሕነ መን ኢኻ ትፈዲ ዘለኻ? ሕነ እኳ ምዕራፍ ኣሎ፣ እንድሕር ትፈልጦ ኮይንካ። ኣታ እንታይ ማለት እዩ? እንታይ ኢኻ ትብል ዘለኻ? ኣታ ከም ዘይተረድኣካ ኣይትኹን። ማለተይሲ ንዓኻስ እንታይ በዲለካ እስከ ንገረኒ እስከ። ንስኻ ንዓይ ክተታልለኒ ክትብድለኒ ኣይትኽእልን ኢኻ፣ ዓቕሚ የብልካን። ኣሃ፣ ናይ ማሞ እዩ ዘዛርበካ ዘሎ ማለት እዩ። ንንብዓት ኣደይ ግን ኣነ ደው ኢለሉ ኣለኹ ኣብ ቅድሜኻ። ደው ኢልካ እሞ እንታይ ኢኻ ትገብር? ማማ ኣይነገረትካ ድያ? ንዓይ ደኣ እሞ ደይትድውለለይ ደላ? ምሽ ምድዋል ኣቋሪጻ ኣላ ናባኻ? እንታይ ኮይና ትብል እስከ እስኻ? እንዴ፣ እንታይ መፈሊጠ? ኣነ ክነግረካ እየ። ካብ ሕጂ ንኔው ውላደይ ኣይኮንካን በሎ ኢላትኒ እያ። እስኪ ድገመለይ እቲ ክትብሎ ዝጸናሕካ። ክደግመልካ? ሕራይ፣ ንሳስ ከምኡ ኢላ። ንስኻ ከ እንታይ ኢልካያ? ንዓይ እውን ሓወይ ኣይኮነን ኢለያ ኣነ ኸኣ። ብራቮ! እሞ ሕጂ ክኸይድ ዶ? ጽናሕ፣ ናበይ ክትከይድ? ትጉበይ እሞ ሃቡኒ። ንሳ ኣደነታ ትሕኾኮ። ንስኻ ኸኣ ሓውነትካ ደምስሶ። ኣይግድሰንን ኣነ። እምቧ፣ ግቡእኻ ልዕሊ ግቡእኻ ነዲኣ ኣንቢዕኻ ገንዘብ ወሲድካስ ሕጂ ኸኣ ገንዘብ ደሊኻ? ኣታ! ከምዚኣ እንድሕር ኮይና ደኣ ኣነ ንስኹም ደይ ቤት ፍርዲ ኢና ንኸርም። ዓሻ እንዲኻ ንስኻ ደኣ ደይ ቤት ፍርዲ ኢኻ ትኣምን። ንዓይ ዓሻ ትብለኒ ኣለኻ? ኣበዲ ደሎ ይታዚ። ኤርምያስ፣ ዓርኪ ዳይሞን ሓወይ ምዃንካ ኣነ ብጣዕሚ እየ ሕጉስቲ። ምስ ዳይሞን እኮ ናይ ነዊሕ እዋን እዩ ዕርክነትና። እፈልጥ እየ፣ ግን ዳይሞን ካባኻ ብዙሕ ነገር እዩ ዝደሊ። ኖ፣ ኣነ ካብኡ ዝደልዮ ይበዝሕ። ንዓባ ነብስኻ ኣይተነኣእሳ። ፍረ፣ ደቂ ሰባት ኮይና፣ ደቂ ሰባት ከኣ እንዳተመራራእና ክንነብር ባህርያዊ እዩ። እዚ ፍልስፍናኻ እሞ ንግዜኡ ሓንሳእ ይጽንሓልና። ኖ፣ ፍልስፍና ኣይፈለጥክዮን ኣለኺ። እዚ ፍልስፍና ኣይኮነን። ስምዓኒ፣ ሕጂ ኣነ ዓቢ ምስጢር ናተይ ክነግረካ እየ። ዋእ፣ ሓውኺ ዘይፈልጦ ምስጢር ክትነግርኒ? ምፍላጥ ደኣ ፈልጦ እዩ፣ ግን ሳዕቤኑ ቀሊል እዩ ዝርእዮ ዘሎ። ደስ ኣይበለንን፣ ግን ደሓን ክሰምዓኪ እየ። ኣነ ብካንሰር ናይ ጡብ ዝሳቐ ዘለኹ ሰብ እየ። ካንሰር? ኖ፣ ኣይትሰንብድ። ዋላ እውን ዳይሞን ንኸይሰምዖ ብዙሕ እየ ጽዒረ። ኖ፣ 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 ኖ። ግድን ዳይሞን ብዝኾነ ተኣምር ክፈልጦ ክኽእል ኣለዎ። ሕጂ ንዓኻ ግን ዓቢ ሓላፍነት ከሰክመካ እየ። ዋ፣ ንዓይ እውን እኮ ሓወይ እዩ። ሰብ ኣብ ዓለም ኣይነብርን እንድዩ፣ ኣነ ኸኣ ኣይነብርን እየ። ዋ፣ ፍረ፣ ከምኡ እባ ኣይትበሊ። ፈትየ ኣይኮንኩን ከምኡ ዝብል ዘለኹ። ጥራይ ንስኺ ካብ ጭንቀት ነብስኺ ርሕቕያ፣ ነብስኺ ተኸናኸኒ። ካንሰር ሞት ምዃኑ እፈልጥ እየ። ከም ዘይምሞት ከኣ እፈልጥ እየ። ሞራልኪ ግን ፈትየዮ ኣለኹ እንድየ፣ ክትነብሪ ኢኺ ከኣ። ኣቲ ዘይትእለይ። ክእለ እንተ ዝደሊ ቅድሜኻ ተገቲረ ኣለኹ። ክረግጸኪ እሞ ስሕጋግ ክትቅበሊ ክትጽበዪ ደለኺ። ፈልጥ፣ ገንዘብ ከም ዘለካ ፈሊጠ እንድየ ብቅድሚ መኪናኻ ደው ኢለ ዘለኹ። ኣቲ ተኣለይ ወይ በዛ መኪና ገይረ ክኣልየኪ። እሂ፣ ክንደይ ድየን ተሪፈናኻ ደኣ ትፈርሕ ዘለኻ? እንታይ ከ ዝተርፈኒ ትብሊ ዘለኺ? ኣንታ ዘይሰማዕናዮ ድዩ መሲልካ? ዋ፣ ነየናይ? እቲ ካብ ሓትነይ ብሽጣራ ዝወሰድካዮ ገንዘብ ፈሊጥናዮ ኢና። ገንዘብ? ናይ ምንታይ ገንዘብ? እንታይ ኮይነ ዘይፈልጥ? ቀርሰንቲ ዘይሓዙኻ ከለዉ ከም ዝሓዙኻ ኮንካ ነዴኻ ገንዘብ ስደድለይ ከም ዝበልካያ ጽቡቕ ጌርና ንፈልጥ። ኣንቲ ጓል ነገር ከይተምጽኢ። ኪድ ብዘይ ጓል ብለዕ። መን መን ነጊርኪ? እዛ ምድሪ ነጊራትኒ። ኣቲ ሓፍትና፣ ኣነ ሲረስ እየ ዝሓተኪ ዘለኹ። ኣነ እውን ቁም ነገር እየ ዝምልሰልካ ዘለኹ። እሞ ነጋሪኺ ትነግርኒ ኢኺ? ጠባይ ተጌርካ ደኣ ነግረካ እምበር። ሻም ሓወይ ነጊርኪ? ወሪድዎ፣ ተውሳኺትሉ ሻም። መን ደኣ? ማማ? እንታይ እዩ ዝቐልወካ ዘሎ? ክነግረካ እየ ምሽ ኢለካ? ሓሶት ስለ ዝኾነ እኮ እያ። ዋ፣ ሓሶት ድዩ? ኣቲ ጻዕዳ ሓሶት ከማን። በል ኣይነግረካን እየ ኣነስ። ይህ እንታይ ክትነግርኒ? ነታ ዝነገረትኒ ንስኺ ሓሳዊት ኢኺ፣ ዘይገበሮ ንሱ ኣልዕላ ኣቢልኪ ክነጊርክኒ ኢለ ክዛረባ እየ። ነጋሪትኪ ግን ጓል ምዃና ፈሊጠ ስለ ዘለኹ ደሓን። ሕጂ ንኹለን ደቂ ኣስመራ እስኺ ዲኺ ነጊርካያ ንማርታ እንዳበልካ ከም ትኸይድ። ኤደን እየ ዳይሞነይ። ኤደን? መን ኤደን? እዋእ፣ ኣነ ኤደን ጠፊኤካ? ኣሃ፣ ንስኺ ዲኺ ደኣ? መቕዓጻ ዶ እዛ ቴሌፎን? ዋእ፣ እንታይ ኮይኑ ኢልካ ክትዓጽዋ? ኣቲ ጓል ክረኽበኪ ፈቓደኛ ኣይኮንኩን። ኢሂ፣ እንታይ ዶ በዲለካ እየ፣ እታ ዳይሞን ሓወይ? እንታይ? ካብ ልቢ እኮ እየ ዘፍቅረካ ኣነ። ንስኺ ዶ ኣይኮንክን ንዓይ ከየፍቀርኪ፣ ምሳይ ከይተረዳዳእኺ፣ ኣብ ጥራሕ ጎልጎል ገዲፍክኒ ዝኸድኪ? ፈሪሐካ እየ እምበር ክነግረካ ይግብኣኒ ነይሩ። ስምዕኒ ጽብቕቲ፣ ፍቕሪ ሕልሚ ስለ ዘይኮነ ክድገም ስለ ዘይከኣል፣ እንታይ ከሎ እንታይ ኢኻ ደሊኻኒ? ተሃዊኽካ ከም ዘለኹ እፈልጥ። ጸሊእክኒ ከም ዘለኹ እፈልጥ። ግን ክሓተኪ እየ። እቲ ቀደም ዝነበረ ዕዘዲን ንዓኺ እንታይ እዩ? ንስኻ ደኣ እሞ ስጋይን ዓጽመይን ዝበላዕካ ጨካን ኣራዊት እንዲኻ። እዚ ሕጂ ፊትኪ ዘሎ ዕዘዲን? እዚ ሕጂ ፊተይ ዘሎ ኸኣ ከም ዝተታሃለኒ ኮይኑ ይስምዖ ኣሎ። ኣብ ክልቲኡ ትጋገዪ ኣለኺ ምስራቅ ሓፍተይ። ኣታ ስማዕ፣ ሎሚ ኮንኩን ምሳኻ ተጋግየ ኣነ። እወ፣ እቲ ቀደም እንዲኺ ትብሊ ደሊኺ። Past is always past። እቲ ሕሉፍ ዕዘዲን ረስዕዮ እብለኪ ኣለኹ። በዳሊ ተረስዐ፣ ተበዳሊ ዝርስዕ መስለካ? ዝበደልኩኺ ረስዕዮ ኣይኮንኩን እብለኪ ኣለኹ። ክሕብሕበኪ፣ ኣቦ ውላደይ ክኸውን ተስፋ ሃብኒ እየ ዝብለኪ ዘለኹ። እወ ክትደፍር፣ ነየናይ ቆልዓ ኢኻ ንስኻ ኣቦኡ ክትከውን? እንታይ? ነቲ ካባኺ ዝወለድክዎ ድየ ክብለኪ ትጽበይኒ ዘለኺ? በጃኻ፣ ሕጂ ደላ ምጽላል ንንብዓትን ጽምዋን ተጻዊራቶም ስለ ዝኾነት ይኣኽላ ሕጂ። ይኣክል በጃኻ። ጽምዋን ንብዓትን ጥራይ ዘይኮነ፣ ዋላ ነቲ ትምክሕተኛ ዕዘዲን እውን ስዒርኪ። እንታይ ኢኻ ትደሊ ዘለኻ ካባይ? በቃ ሰብ ኮይነ ስለ ዘለኹ መጀመርያ ሳምሐኒ ክብለኪ ደልየ። ሕራይ መስሙሕ ኢለካ ወደይ። ኣልሓምዱሊላህ። እሞ ክንምርዖ ዶ? ምስ መን ክትምርዖ? ምሳኺ። ንዓይ እኳ እስኻ ልበይ ዝሰበርካ ፍጥረት ኢኻ። ሕጂ ሕራይ ክብለካ ትጽበ ኣለኻ? ሕጂ ኮለል ከይበልኪ። ኣነ ምሳኻ መርዓ ኣይደልን እየ ዲኺ ትብሊ ዘለኺ? ኣነን ወደይን ምሳኻ ሓዳር ክንገብር ኣይንደልን። ዝወሰድክያ ስጉምቲ ብጣዕሚ እዩ ገሪሙኒ ዘሎ። ክንደይ ማንካ ክገብረልካ? ሰለስተ። በቃ። ስለምንታይ ከምኡ ገይረ ኢልካ ትግምት ዳይሞንድ? ኣታ ሃብቶም ሓወይ፣ ካባይ ደኣ እንታይ ዓይነት መልሲ ኢኻ ትጽበ ዘለኻ? ኣርቲስት ክሳብ ክንድዚ ንዓለምን ንሰብን ዘፍቅር። ንዘይወለድካዮ ውላድከ ውላደይ ኢልካ ምቕባልከ? እዚ ዕሸል ኣብ ከብዲ ፍረ ዘሎ ሓደ መዓልቲ ምስ ኣቦኡ ከራኽቦ እየ። እንታይ ኢኻ ትዛረብ ዘለኻ? እሞ ተተራኸቡኸ? ወዲ ፍረ ሓፍተይሲ ኣቦ ኢሉ ክቕበሎ? እወ፣ እቲ ቆልዓ ኣቦይ ክብሎ እዩ፣ እሱ ኸኣ ይቕሬታ ሓቲቱ ወደይ ክብሎ እዩ። ሶሪ ሃብቶም ሓወይ፣ ደፊረካ ደኣ ከይከውን እምበር፣ እዚ ትዛረቦ ዘለኻ ዘይእመንን ዘይመስልን ኢኻ ትዛረብ ዘለኻ። ኣነ ንፍረ ኣብ ሽግራ ንእሽተይ ተስፋ ተደሂበያ፣ ከመይ ገይረ ደኣ እሞ ሰብ ክበሃል ዳይሞንድ? ናትኩም ናይዞም ኣርቲስትሲ ብጣዕሚ እዩ ዝገርመኒ ኣነ። እንታይ እዩ ዝገርመካ ዘሎ ብዛዕባይ? እንታይ እዩ እዚ ናትካ ነገር መመሊሱ ዝገርመኒ ዘሎ? ሃብቶም፣ ሓንሳእ ብደም ዝደልየካ ጸላእየይ ትኸውን። ሓንሳእ ከኣ ቁሊሕ ኢለ ክርእየካ ዘይክእል ፈታውየይን ሓላየይን ትኸውን። እቲ ንስኻ ክትሓርቕ ከለኻ ኣነ ኣይሓርቕን እየ። እቲ ንስኻ ክትሕጎስ ከለኻ ከኣ ምሳኻ ኣይሕጎስን እየ። እዋ፣ ከመይ ደኣ ኣሎ እዚ ትግርኛኻ? እቲ ሓጎስ ቀዲመ እየ ኣብ ውሽጠይ ተሓጒሰ ዝውድኦ። ሕራይ፣ ሓንቲ ሕቶ ኣላትኒ። ዓቕመይ ተኾይና ጥራሕ እየ ክምልሰልካ። ደራሲ፣ ጸሓፊ ዛንታ፣ ከመይ እባ እቲ ፍጥረቱ? ማለትሲ ከመይ እዩ እቲ ዓለሙ? ደራሲ፣ ኣነን ንስኻን ክንርእዮ ዘይንኽእል፣ ንሱ ግን ዝርኢ ፍጥረት እዩ። ካብ ፍጡር ዘይፍጠር ፍጡር። ምስላ ኣዕራብ ፈትወ እየ ዑዘዲን ወደይ። እንታይ ከኣ እብሉ መሲልካ፣ الفساح جبت الفداح። ኣፈኪርካ ዓዕ ኢልካ ከይድካ። እንታይ ደኣ ሕጂ ትም ኢልካ? ኣብያትኒ። ምጽላል ድያ? እወ፣ ንሳ። እንታይ ዲኻ ኢልካያ? መጀመርያ ዝበደልኩኺ ሳምሕኒ። ኩሉ እቲ ዝኽእሎን ዘይክእሎን ጥበብ ተጠቂመ ለሚነ። በል፣ ሓደ ነገር ከጠንቅቐካ እየ። ሕራይ ኣጠንቅቐኒ ክሰምዓካ። ብኢማና፣ ኩሉ እቲ ንስኻ ዝበልካያን ብልዓክስ ንሳ ዝመለሰትልካን ከየጉደልካን ከይወሰኽካን እስኪ ንገረኒ። ምጽላል፣ ኩሉ እቲ ኣነ ዝበደልኩኺ በደል መጀመርያ ሳምሕኒ። ኩሉ ነገር ገዲፈ ክኽሕሰኪ። ሓደ ጌጋ ኣሎ። እዋ፣ ቀጽል። እቲ ናይ ቀደም ዑዘዲን ዘይኮነስ ካልእ ዑዘዲን እዩ። ኩሉ ነገር ገዲፍኪ ውላደይ ከዕቢ ኣነ ሓዳር ክንገብር፣ ሓዳር ክገብረልኪ ለሚነ። ሕጂ እውን ካልኣይ ጌጋ። ኣንታ ባባ እሞ ኩሉ እንዶ ጌጋ ጌርካ እዩ። ዑዘዲን፣ ኣየናይ እቲ ቁኑዕ ባባ ክብላ ዝነበረኒ ኢልካ እንዶ ሕተተኒ። ንዓይ ዝወለድካ ኣቦስ እሞ ኸኣ ብኣእምሮ ንዓይ ምንኣሰይ ዝኾነት ጓልሲ እንታይ ክብላ ከም ዘለንስ ክትነግረኒ ድየ ክጽበ? ተኣማሚነስ ክነግረካ እወ ተዳልየ ኣለኹ እኮ እየ ዝብለካ ዘለኹ። ያላ በል ንገረኒ። ዑዘዲን ሕጂ ኣነ። ባባ እንዳበልካ እባ ተዛረብ፣ ምሽ ተቐያየር። ያኸ ኣነ ምስ ምጽላል እየ ዝዛረብ ዘለኹ። ኸላስ ኣነ እየ ሸኽ ኣይጽንሕ ቀጽል። ባባ ደንጒኻና እኮ። ገዲፈዮ ኣለኹ። እንታይ ተረኺቡ? ማለተይ ንምጽላል ንዑዘዲን ሕራይ ክምርዓዎ እየ ከም ትብል ገይረ ሒዘልካ ክመጽእ የብለካ ኣለኹ። ኣንታ ባባ፣ እቲ ጥበብካ ተትነግረናስ ምተጠቐምናሉ። ጥበብ ኣረጊት እሞ ብኣእምሮ መንእሰይ መዓስ ተቐባልነት ኣለዎ ኮይኑ? ንርኢ። እንታይ ኢኻ ክትርኢ ትጽበ ዘለኻ? ጥበብካ ኣሚነ ንዓይ ክትምርዖ እንተመጽእ ንርእዮ። ሽፋ ዝኾነ ዘረባ ከሎ፣ ያኽ ባባ፣ ጽቡቕ ዕድል ይምነየልካ ኢልካ ትሰድኒ። ኸላስ። እውይ፣ ኣንቲ ዘይነገርኩኻ። ንሜላት መሓዛኺ እንድየ ረኺበያ ነይረ። ንሜላት ዲኻ? ኣንቲ ሰብ ክትከውን ደልያስ ፈጺሙ እኳ እዩ ምዃን ኣብይዋ። ኣሳራ እሞ ድርብሽቲ እንድያ፣ ኣይትግጥማን ዲኻ? ማርቲ፣ ወይተር ጀሚራ ከም ዘላኸ ፈሊጥኪ ዶ? ብቐደሙ ከማን ፋቻን ፎርማን ንወይተር እያ ተሰሪሓ። እንታይ ኢላትኒ መሲልኪ? ምልዕዓል፣ ምጭዳዕ፣ ምምንዳል፣ ኩሉ ከልየ ኢላትኒ። እዋ፣ ምልዓል ገዲፈ ኢላትካስ ኣሚንካያ? 80 ካብ 100 ደኣ ኣሚነያ። ገልብጦ በል። 20 ካብ 100 ኣሚንካ፣ 80 ካብ 100 ከይትኣምና። ኣቲ ንዓኺ ኣሚነያ ዝብለኪ ዘለኹ እምበር፣ ንዓ ዶ ኣሚነያ እየ? ፈጋር፣ ምስራቅ ገዲፈ ኢልካስ ትኣምኖ? ክገርመኪ ኸ፣ ዋላ ሻርብ እያ ኣቋሪጻቶ። ኣታ ን50 ዓመት ዝኣክል ጨራሪማ እያ ክሳብ ዝኣኽላ። ዋእ። እሞ፣ እቲ ናባኺ ዝሰደደቶ መልእኽቲ ዶ ክነግረኪ? ጽቡቕ ተኾይኑ ጥራይ ኢኻ ክትነግረኒ ትጽበ። ጉማማ ተኾይኑ ኸ? ንዓይ ከይነገርካ፣ ነታ ዝነገረትካ ከይድካ ምለሰላ። እሱ እሞ ግደፍዮ። ብዛዕባይስ እንታይ ተዛሪብኪ? ውይ! ኣታ እንታይ ኢኻ እስኻ? ኣበይ ነርካስ ናበይ ኢኻ ትነጥር ዘለኻ? ኣታ ኣነ ግድሰኒኒ ብዛዕባ ጉዳይ መሓዛኺ። ኣነ ብዛዕባ ጉዳየ ዝዛረበኪ ዘለኹ። ሓራይ እስከ እንታይ እቲ ናትካ ጉዳይ ንገረኒ። ብዛዕባ ስግረ ዶብ ናተይ ምኻድ። እዋ፣ ኣታ እስኻ ቁሩብ ርእሲ ኣለካ ድዩ? ስግረ ዶብ እኮ ገበን እዩ። እዋ፣ ብገበን ክዛረብ ትሓስብ? ኣይተዛረብክን? እዋ፣ ኣታ ወደይ፣ ቁሩብ ይርድኣካ ኣሎ ድዩ? እዚ ትዛረቦ ዘለኻ እኮ ብሕጊ እዩ ዘሕትት። ኣቲ ዝሓተትኩኺ ጥራይ መልስለይ። ናይ ሕግን ናይ ገበንን ኣይሓተትኩኽን። በል ክትፈልጥ፣ ክትሕርቐኒ እንድሕር ፈቲንካ፣ ስግረ ዶብ ትኸይድ ከም ድሓሰብካ ክነግር እየ። ኣቲ ይላገጽ እየ ዘለኹ ማርታ። ኣታ ኺድ። ኣነ ከማን ኣይላገጽን እየ ዘለኹ። በል ኣነ ክኣምነኪ መሓልለይ። በረኸት ትሙት። ካላስ ኣሚነኪ። ርእስኻ ርእሲ ብዕራይ ተኾይኑ ጥራይ ኢኻ ክትኣምነኒ ትኽእል። እንታይ? ኣታ ኺድ፣ እንታይ ኣይትበለኒ። ነፍቃሪትካ ክሒድካ እንድሕር ንጓና ትኣምን ኮንካ ደኣ እንታይ ክብለካ ደሊኻ? ኣቲ ብሽመይ ስለ ዝመሓልክስ ኣነ ክኣምነኪ ትጽበይ? ኬፍ፣ ቀስ በል ትኣምነኒ። ኣቲ ብድሕረይ ትብልዮ ዘለኺ ሰምዖ ኣለኹ። ኣነ ኣታ ሓራይ እንታይ ብል እስከ ብድሕሬኻ ንገረኒ። ንገንዘቡ እየ ዝሕብዮ እምበር ንበረኸትሲ ኣየፍቅሮን እየ እንዲኺ ትብሊ። ዋ፣ ሕጂ ከማን ክትፈልጥ ልዕሌኻ ነቲ ገንዘብካ እየ ዘፍቅሮ ክትፈልጥ። ያኺ ድያኽ ኪድ ተሲ። ኣነ ኣይትስእን እየ። ኣነ እሞ ደይከደልኪ። እዋ፣ ጸኒሕካ ዲኻ? ባረ፣ ንምንታይ ኢኻ ደይትኣምነኒ? ኣቦታትካ ክምስሉ ከለዉሲ፣ ክሰርቀኒ ከሎ ዝረኣኽዎስ ክመልሰለይ ከሎ እውን ዘይኣምኖ ኢሎም። ኣታ እቲ ዝበሃል እሞ ግደፎ። ኣነን ምጽላልን ዝተባሃልናዮ እኮ እየ ነግረካ ኣለኹ። ዕዘዲን፣ ኣነ እኮ ወረኻ ኣለኒ። እንታይ? ጠላዕ ጻወት እዩ ገለ ኢሎም ድዮም ኣውሪሞልካ? ንሱ እሞ ግደፎ። ዓርኪ ከም ዘላትካን ንብዙሓት ኣዋልድ ከም ዝጸየካን ኣጸቢቐ እፈልጥ። እተን ብዙሓት ትብለን ዘለኻ ረሲዕካ፣ ብዛዕባ ናትካ ጓል ኢና ንዛረብ ዘለና መስለኒ። እዛ ጓለይ ደኣ እሞ ሓሻኻ ኣፍ ዶ የብላ? በጊዕ እኮ እያ፣ በጊዕ። እተን ብዙሓት ትብለን ዘለኻ ብዛዕባአን ትፈልጦ ነገር ኣለካ ድዩ? ካልኦት ደኣ እሞ ንዓኻ ብሓዊ ቅሚጠን ሓዊ ከም ትልሕስ ገብራኻ ኮና። እዚ ይኾኑ ይኾና ዝብል ዘረባ ኣብ እንተ ዝተመርኮሰ ስለ ዝኾነ ሓቂ ኣየጨብጠናን እዩ፣ በጃኻ። ኣንታ ብዛዕባኡ ፋዕራ የብለይን። ኣነ በዛ ጓለይ እየ ዝሓምም ዘለኹ። ኣሕጽር ኣቢለ ዶ ክነግረካ? ኣነ ንምጽላል ክምርዓዋ ሓቲተያ እየ። ኣይ፣ ገለ ዶ ልቦም ዝንብ ኣቢለስ ቃሕታይ ክፍጽም ኢልካ ኢኻ ሓሲብካ? ከመይ ኢኻ ትገብሮ ዘለኻ እዚ ትግርኛኻ? ኣይተረድኣንን። ከምዚ ዓይነት ተንኮል ዘለዎ ፍሕሶ ክሰምዕ ከለኹ። እንታይ ደኣ ልቢ ወሲኽካላ? እወ፣ ነቲ ጎራሕ ልዕሊኡ ጎራሕ ከም ዘለዎ ከእምነካ ኢለ እየ። ኣቱም ሰባት፣ ኣነ እኮ ሽግር ረኺበ። ንዓኣ ተተዛረብኩዋ ንሳ ምቕባል ትኣብየኒ። ንዓኻ ተተዛረብኩኻ ንስኻ ምእማን ትኣብየኒ። እንታይ ክኾነልኩም ደሊ ዘለኹም? ሕጂ ኣብ ቅኑዕ ኩነት ህላወ ኣለኻ። ተጠቐመላ። እስኪ እንታይ ኮይኖም እዮም እዞም ሰባት እዚኦም ዘይኣምኑኒ ዘለዉ ኢልካ እስከ ንነብስኻ ሕሰበላ። ስምዓኒ፣ ንነብሰይ እሞ ክሓታ ዘይኮንኩ፣ ንነብሰይ ገኒሐ ኣሪመ እየ ቀሪበኩም ዘለኹ። ኣይትመስልን። ሓደ ሰብ ምስ ገዛእ ነብሱ እንተ ተረዳዲኡ ይሰምዕ ደኣ እምበር ብዙሕ ክዛረብ ኣይሓስብን እዩ። ንስኻ ተዛረብ፣ ኣነ ኸኣ ሰማዒ ጥራይ ክኸውን። እዋ፣ ሰማዒ ምዃን ደኣ ሓሊፉካ እንድዩ። ሕጂ ግን ንሱ ንግደፎ። እንታይ ኮንካ ኢኻ ቀለባ ዘይትባ? ቀለብ እሞ ግደፎ። ብዓብዪ መርዓ ክምርዓወኪ ኢላ እያ እኮ ኣብያኒ። ኣታ፣ እስከ ቁሩብ ሕሰብ። ኣጋጊኻን ኣደናጊርካን ዝወለድካላ ጎርዞ፣ እሞ ኸኣ ካብ ኢዳ ንኣፋ ትቕለብ ሰብ። ቀለብ ቆልዓ ክበኪ ኢልካያስ ኣብያትካ? ሕራይ፣ ተዘይኣሚንካ ደሞ ደውለላ። እስከ ሕጂ ነብስኻ እንታይ ከም ትመስል እስከ ንገረኒ። እንታይ? መስጣ ኸኣ ክኸውን መን ፈሊጥዎ ኢልካ ኢኻ? ናይ ምንታይ መስጣ እዩ እዚ? መስጣ ንዓይ እንዳፍቀረትኒ ከላ ብሰንኪ ባባ ካብኣ ዝተፈለኹ ሰብ። ኦ፣ ንስኻ ፍጥር ብቑል ክትብል ቄናን ፍጥረት ኢኻ። ቄናን ዲኻ ትበልካኒ? እወ፣ ቄናን ተንኢሱካ እውን ኣኽብድ ኣቢለ ክውስኸካ እኽእል እየ። ኣታ ሰብኣይ፣ ንከባበር እባ። ግስ፣ ሰብኣይ ከይኮንካ ብለይ። ስማዕ፣ ነታ ገና ዘይበደልካያ ዘለኻ ጓል ኣፍቂርካያ ኮንካ ሓሊኻላ ዘለኻ። ገና ክሳዕ ትሳቐ ኢኻ ሕግግብ ትብል ዘለኻ ምሳኣ። በሽትያ። ኣታ ሽም ወደይ፣ እቲ ቁጽሪ ቴሌፎና ጥራሕ ሃበኒ። እንታይ ደሊኻ ደኣ ናይ ማማ ቴሌፎን ናምበር? ነይራትኒ እኮ እያ። ደይ ኮፎም ምስ ከይድ እኮ እያ ጠፊኣትኒ። እንታይ እያ፣ ብዛዕባ ገንዘብ እንተ ደኣ ክዛረብ ደሊኻ ተዛሪብናያስ ኣይሰምዓን። ኣታ፣ ሕጂ ዝብላ ብዛዕባ ገንዘብ ኣይኮነን። እንታይ ክትብል ዘለኻ ኣኮይ? እዚ ውላደይ ኣይኮነን ኢልኪ ኣብ ጋዜጣ ኣውጽእዮ ክብላ እየ ደልየ ዘለኹ። በዚ ዝገበሮ ደኣ እዚ ከማን ንንእሶ። እዚ ነገር እዚ ምስ ሰማዕኩ፣ ልበይ ካብ ነብሰይ ተፈልያ ኣንፈጥፊጣ እያ መይታ። ኣነ ናብ ኣእምሮይ ነቲ ንሱ ዝፈጸሞ በደል ኣየእትዎን እየ። ኣታ፣ ኣብ ኣእምሮኻ ተተእትዎስ ንኽትጭክን ካብ ምሓገዘካ። ብጥዑይ ኣእምሮ ዝፍጸም ጌጋ ኣብ ድርቡሽ ኣእምሮ ኣእቲኻ ኢኻ ትዓርቆ ነቲ ጌጋ። እዚ ነገር እዚ ወዲ ሓፍትኻ ፈጺሞ ምስ በሉኒ፣ ብኢደይ ገይረ እኮ ገጸይ ሓቢጠ። ልክዕ ሰይጣን ከም ዝረኣኻ ምሽ? እዚ ነገር እዚ በቲ ርኹስ ዲያብሎስ ዝበሃል ከማን ኣይፍጸምን እዩ። ደሓን ክትመጽእ እያ ኣደይ በዓል። ንገነት ዘጸብብ ኢልካ ካብቲ ገዛ ስጎጎ። ካበየናይ ገዛ? ኣታ፣ ካብቲ ናይ ኣቦኻን ናይ ኣዴኻን ገዛ ኣታ። ኣንታ ያቕርቡ እባ። ነዛ ገዛ እዚኣ ጽባሕ ንግሆ ክሸጣ እዩ። እስኻ ሕጂ ወስን። ደሓን፣ እቲ ዓዳጋይ ዓሻ እንድሕር ኮይኑ ጥራይ ነቲ ገዛና ክገዝኦ ዝፍትን። ንብረቱ ምስ መን ኣሎ? ኦሪጂናል ምስ ኣደይ ኣሎ። ቀሲነ። ኮፒ ኸኣ ምሳይ ኣሎ። ቤቢ። ሶሪ፣ ኣይፈለጥኩኻን። ኣነ ፈልጠካ እየ ተነግር። እኹል ድዩ? ኣበይን ብኸመይን ከም ትፈልጥኒ ምስ ነገርክኒ እየ ክነግረኪ እኹል ዝኸውን። ኦኬ፣ ሕጽረይን መልክዐይን ከይተገደስካ ኣፍቅሮ እንተ ዝብለካኸ? እንታይ ደኣ ስዒርካኒ ክብለካን ስንኻ ርእየዮ ደስ ክብለኒ ሓደ ኮይኑ። ሰብ ይልእኸኪ ናባይ። ከምኡ መሲለ ተራእየካ? ተዘይመሲልኪ ኣነ ከምስለኪ እየ። ንዓይ ትፈልጥኒ ዲኺ እስኺ? ወረኻ ኣለኒ። ንብዙሓት ኣዋልድ ከተንብዕ ምስ ረኣኹኻ ብኸመይ እየ ከኣ ሓቢእካ? ኣነ ንዓኺ ዝርንዛሕ ከም በዓኪ ምዃነይ ክትፈልጢ ኣለኪ። ቤቢ ፕሊስ፣ ኣነ መዓስ ነብዕ ባዕለይ ዘይነግረካ። ምናልባት ኪሎ ሽጉርቲ ክትመትሪ ከለኺ ክትነብዒ ትኾኒ። ውይ፣ ኣታ ነጢረ ዶ ክስዕመካ? ቴስታ ገይረ ክነግረኪ፣ ከንፈርኪ ጀሊዐ መልሰኪ። ኦኬ፣ ኣነ መሓዛ ሮዳስ እየ። መን እያ፣ መን እያ፣ መን እያ እዛ ሮዳስ ትብልያ ዘለኺ? ብቑመት ንሳ ካባይ ትነውሕ እያ፣ ብልቦና ተመጺኻ ግን ንሳ ካባይ ትሓጽር እያ። ኣቲ ጓል፣ ንዓኣን ንዓኽን ኣይፈለጥኩኽን። ክፈልጠክን እውን ኣይደልን እየ። ንሮዳስ ረሲዐ፣ መሓዛ ማርታ እየ ተይለካኸ? ሕጂ ከም ትፈልጥኒ ክኣምነልኪ ጀሚረ። ንኺድ ዶ? ናበይ ገጽና? ማለተይሲ፣ ጠያይቲ ዘይትኮሰሉ ዓውደ ውግእ ንእቶ። ካብ ዝገርመኪ፣ ኣብ ወታደራዊ ሳይንስ ቀዲሙ ዝረኣየ ቀዲሙ ይትኩስ። ተኩስ በሊ። በረኸት። ኣቤት ፍቅርቲ። ካልኣይ ግዜ ክረኽበካ ስለ ዝደለኹስ መዓስ ንራኸብ? ሓንቲ መዓልቲ ግን ከይኣረግና ከለና ክነግረኪ። ኣቀራርባ ሌላይ ፈቲኻዮ? መቸም እቲ ሌላኺ ኣይጸላእኩዎን። ከፍቅር ደልየ። እንታይ ዓይነት ወዲ? ማለተይሲ፣ ዝኣምነኒ፣ ዝሕልወኒ፣ ዘይቀንእ ወዲ ኸኣ። ንሕና እኳ እቲ ክዳን ኣለኹልኩ እንዶ። እዛ ምጽላል ጓለይሲ እንታይ እዩ ጸገማ፣ እንታይ እዩ ጭንቃ ኢልካ ትነግረኒ? ኣንታ እንድዒ፣ እናነገርካኒ እናኣመንኩኻ ከለኹሲ ዋላ ግርም። ስማዕ እንዶ፣ ገለ ደኣ ዝፈተወቶ ወዲ ከይህሉ? ከምኡስ ኣይትሕሰቦ። ከመይ እቲ ኣይትሕሰቦ ኣበሃህላኻ? ኣንታ እንታይ ኾንካ ኢኻ? ኣጋጢምዋ ዘሎ ጓሂ እናጓህያሲ ካልእ ጓሂ ክሽምት ኢልካ ትሓስብ? እዚኣ መበገሲ ጌርካ ኢኻ እሞ ኸዓ ተኣማሚንካስ ኣይትሕሰቦ ዝበልካኒ? ስማዕ፣ ምጽላል ጽቡቕ ዶ ረኺባ እያ? ኣብ በኹሪ ማህጸናን ድንግልናኣ ዝወፈየትሉ እኮ እያ ሕማቕ ተፈድያ ዘላ። ኣታ እስኻስ ጉዳመኛ ኢኻ። ክሳብ ዓራቶም እዩ እቲ ፍልጠትካ? ምሒናይ ደኣ ሓቲተያ። ዋ፣ ዋዛ ድዩ መሲሉካ ባረ? ንዓዚ ዋላ ሓንቲ ዘነይት የብሉን እዚ። ስቕ ኢልካ ነብስኻ ኣይተተዓባብያ። ኣይፋሉ። ማለተይ ንዓኣ ዘሕትተኒ እኮ እርንብቲ ምዃና ጸቢቐ ስለ ዝፈልጥ እየ። እሱ እሞ ግደፎ፣ ሕጂ ኣነን ንስኻን እንታይ ንግበር? እንታይ ከ ንምከር? ደሓን፣ ኣነ ኸኣ ልምና ወደይ። እንታይ ሒዝካ ደኣ ክትልምና? እብለካ እኮ ኣለኹ፣ ኣምላኸይን ኣበ ነብሳን ሒዘ ልምና። ሕራይ የስምረልካ ወደይ። ኣሜን። ግን ስማዕኒ፣ ወድኻ ግን ካብ ልቡ ኣሚኑ ድዩ ክምርዓዋ ድሓስብ ዘሎ? እዋ፣ ንመርዓ ኸኣ ልብን ኩሊትን ምፍታሽ ኣለዎ እዩ። ኣይፋሉን ማለተይሲ። ንዓ ደኣ ንስኻ እማ ኣብቲ ማለትና እቶ። ንሕና እኮ ኢና ከም ንቡር ጓልኩም ሃቡና ኢልና ክንልምን ዝግብኣና። እሞ ካብ ኣፍና ዕደ ነሳእኩም ዝብል ቃል ወፂኡ ድዩ? ትጠራጠር ዶ የለኻን? እታ ምጥርጣርሲ እጠራጠር ኣለኹ ሓቅኻ። ኣነ ኸኣ ኣይተጠራጥሮ መንፈስካ እብለካ ኣለኹ ተኣማሚነ። ስዒድ። ንስኻ ጥራይ ኣእምና እምበር እታ ትመጽእ ዘላ ሰንበት ንሕና ኣነ ከመርዕዋ ናባይ ግደፎ። ደሓን ኣነ ምድሪ ዘቢጠ ከእምና እየ። ምውፋር ንዓኻ ጥራይ እዩ ዘድልየካ። ክትወፍር ተኾይንካ ንስኻ ጥራይ ኢኻ ትወፍር በይንኻ። በል መርቐኒ። ረብል ዓለሚን ምሳኻ ይኹን። ኣሚን። ሄርሜላ ሽኮር፣ ኣሞረይ እሞ ከመይ ረኺብክዮ? ንዕባ ስቕ ኢልኪ ተቀራርብዮ፣ ነበር ኣሞረይ በልዮ። ንሱስ ሓቅኺ። ፋቻ ግን ቤላ፣ ርእሲ ተሪኻ ግን ጉማሞ፣ ምሽ ሓቀይ? ሮዳስ፣ እንታይ ይገርመኒ ኣነ፣ ጽቡቓት ኣወዳት ትርእዮም ምሽ? ርእሶም ከ ጥሩሕ። ኣቲ ጓል፣ ኣነ ብቅድመይ ክትብድልዮን ክትጸርፍዮን ኣይደልየክን እየ። ኣቲ መፈጠሩ ክሳብ ዝጸልእ፣ ክሳብ ዝዓብድ ክገብሮ እየ። ንሱ እሞ ግደፍዮ። ገምጋምኪ ከመይ ረኺብክዮ? ሮዳስ ከመይ ኣላ ምስ በልክዮስ እንታይ ኢሉኪ? ተጠቢስኪ ከማን ኣይጨነኽዮን። ኣይኮነን ክግደሰልኪ። ሓቂ ምዃን ኣነ እኮ ፍቕሪ ማራ እየ ድኽምቲ። ጓል እሞ ኸዓ ኣብ ሸዊት ዕድሚኣ ፋየር ክትኮን ኣለዋ። እቲ መሓዛ? ውይ፣ ኖ፣ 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 ኖ። ኣነ ከምዚ ትብልዮ ዘለኺ ክኸውን ኣይደልን። እሞ ንዓይ ሓበሬታ ዘይትሓቲ? እንታይ ክሕግዘኪ ጥራይ ንገርኒ። እንታይ ክትሕግዝኒ? ከመይ ጌርካ ፋየር ከም ትኸውን ባዕለይ ዝሕግዘኪ። ኣይደልን እየ። ኢድ ኣይደልን ትብሊ። ህድእቲ ምዃነይ ስለ ዝፈትዎስ ካብኡ ክወጽእ ኣይደልን እየ። ሕራይ፣ ምስ በረኸት ኣብ ፍቕሪ ክንደይ ዓመት ጌርኩም ኣለኹም? ካብ ዝላለዮ ኣትሒዘ ደኣ እሞ ክንደይ ክብለኪ እየ? ብዙሕ ዓመታት ኮይኑ እዩ። እሞ ክትደፍሪ ክሳብ ሕጂ ከኣ ትብልኒ? እሞ ከኣ ሸንዲሕኪ። ማለተይሲ ንኻልእ ወዲ ክሳብ ዘየፍቀርኩስ ኣኑ ናቱ እየ ክሳብ ሕጂ። ኣነ ምስዚ ኣይኮነን ዓመታት ሰሙን ወይ ወርሒ ከማን ክጸንሕ ምኸኣልኩ። ንስኺ ንፍቕሪ ከም ደስ ዝበለኪ መንገዲ ኢኺ ትጥቀምሉ። ኣነ ግን ከምኡ ኣይኮንኩን። እንታይ ኣምጽኦ ደኣ ብዓፋፍ ወዲ ንብዓትን ጓህን ምዃን? ዋት ሰብ ፍቕሪ እኮ ናብ ቃል ኪዳን ዝሰግረሉ ክቡር መገዲ እዩ። ሕጂ ሓደ ግድል ክሓተኪ እየ። ሕራይ ሰማዕኪ። ኣፍሪቃ ጂኦግራፊ ኣቀማምጣ ተሪኢኽያ እንታይ ትመስል? ገምባር ጓል ኮይና ወደይ ትረኣየኒ። ኣይኮነትን። እንታይ ደኣ? ልክዕ ከም ምልክት ሕቶ እዩ። እዚ ኸኣ እንታይ መሲልኪ? ፍቕሪ ኣብ ወዲ ሰብ ዝተሓተተ ሕቶ ግን ከኣ ዘይተመለሰ እዩ። እሞ ነቲ ሕቶ ባዕልና ክንምልሶ ዶ ንፍትን? ግደፍዮ እንዶ ከምኡ ኢሉ ተንጠልጢሉ ይትረፍ። በረኸት ከመይ ረኺብክዮ? ናይ መወዳእታ ሕቶይ። ካብ ነዚ ክተፍቅሪ ድሙ ምፍቃር ይሕሸኪ። ሕራይ ኢለ ፍቓደኛ ኮይነ ኣብ ጣውላ ኮፍ ምባለይ ምሳኻስ ኣይርድኣካን ኣሎ? ኣየለለኽንን ዘለኹ መስለኒ። ንዓኻ ክርስዓካ ተኾይነ ነዛ ሕጂ ተፈጢራ ደላ ሜላት ኣይፈልጣን እየ ማለት እዩ። እንታይ? ከምዚ ዝተደናገርኩኺ ገለ ኮይኑ ዝስምዐኒ። ዕዘዲን፣ ህይወተይ እኮ ብኣኻ እያ ተማእዚና። ስራሕኪ ጀሚርኪ ዶ? ኣንታ ሰብ ኮይነ እንዳበልኩኻ። ሰብ ምዃን፣ ሰብ ክንስኻ ሰብ ኣይኮንኩን ትብል ኢኻ። ኣብ ምንባር ሰብ ከብለካ ዝኽእል ንምባል እየ። ካብ ዝገርመኪ ግን፣ ካብ ተረድኡኒ ዘይተረዳእክዎም እንዳበዝሑ መጹ ኣለዉ። ከምዚ ኾንካ ተሊኻ እሞ፣ ንዓኻ እውን ኣካይዳኻ ምስትኽኻል ከድልየካ እዩ። ኣየናይ ኣተኣማምንካ? ካብ ምንታይ? ሰብ ከማኻ ንዓኻ ከማእዝነካ ከሎ ዶ? ወላስ ንነብስኻ ባዕልኻ ከተማእዝና ከለኻ? መልሲ ትጽበ ኣለኻ ካባይ? ግድን ከኣ እምበር፣ ይጽበየኪ ኣለኹ እምበር። ዝኾነ ሰብ ንነብሱ ልዕሊኡ ዝከናኸናን ዘፍቅራን ነብሱ ኣሎ ድዩ? ኣሎ። በየን ሓሊፉ ዝመጸ? ስንፍናኻ ርእዩ እውን ዝቐርበካ ሰብ እኮ ኣሎ። ዕዘዲን፣ ንዓይ ንስኻ ሰብ ምግባር ዘይተጸገምካስ ንስኻ ሰብ ምዃን ክትስእን? ወዲ ሰራሒ ማዕጾ ዝብኢ ወስዶ ክበሃል ሰሚዕኪ ትፈልጢ እንዲኺ? ሰኒፍካኒ ኣለኻ። ሞራል መታን ክትረክብ ሓንቲ መዓልቲ ዶ ከጋብዘካ? መዓስ? ሕጂ? ዋላ ካልእ መዓልቲ ይኹን ጸገም የብሉን። ተሃዊኽኪ ኣለኺ እንዶ? ግን ከምዚ ዘለኽዮ ኮንኪ ክርእየኪ ብጣዕሚ እየ ሕጉስ። እንታይ ደኣ ብሄን ብሄን ምስ ጸናሕካ ደኣ? ኣብዚ እንዳ ዜና ጸኒሐ። እንታይ መጽሓፍ ዋላስ ፊልም ከተሕትም? ኖ፣ ኣብ ፎርቶ ኮይነ ነስመራ ክርእያ ኣዝዩ እዩ ደስ ዝብለኒ። ኣስመራ እሞ እንታይ ኮይና ትረኣየካ? ከምዚ ኣብ ማዕበል ዘይብሉ ውቅያኖስ ብህድኣት ተንሳፍፍ ዘላ መርከብ ኮይና እያ ትስምዓኒ። ዋው፣ ተሃዊኸ ኮይነ እምበር ብዙሕ ሕቶታት ክሓተካ ምደለኹ ነይረ። እንታይ ደኣ እዚ ጽሟቕ ገለ ሒዝካ ሕሙም ኣለካ ድዩ? ኣሃ፣ ነዚ ርኢኻ ዲኻ? እወ። ፍረ ሓፍተይ እኮ እያ ክትሓርስ ኣትያ ዘላ ኣብዚ ዳሞ ወለዳ። ክትሓርስ? እወ፣ ከየሸግረካ ኢለ እኮ እየ ዘይደወልኩልካ ኣታ ሃፍቶም። ንዝውለድ ውላደይሲ ምእንታን ኣነ ከይሽገር ኢልካስ ከይደወልካለይ? እ? እንታይ ደኣ ዓይንኻ ዝብለን ዘሎ? መታን ክርድኣኒ እስኪ ብኣፍካ ድገሞ። ንስኻ ድላይካ ክትብለኒ ትኽእል ኢኻ። ኣነ ግን ክሓተካ ምደለኹ። ሕራይ ሕተተኒ። እዚ ዝውለድ ዘሎ ቆልዓ መን እዩ ባቡኡ? ክልቴና። መን? ኣነ ንስኻ? ኖ፣ ኖ፣ ካልኦት ክልተ እባ። ፍረ ሓፍትኻ እኮ ሽም ናይቲ ዝዓመጻ ሰብ ኣይትፈልጦን እያ። ኣሃ፣ እቲ ዝዓመጻን ንስኻን። ሽም ናይቲ ለዋህ ፈታዊኣ ስለ ትፈልጥ ግን ኣቦ ዘይብሉ ቆልዓ ኣይተዕብን። እሞ ልዕሊ ኩሉ ዘጉህየኒ ዘሎ እዚ እንዳኣሉ። ኣብ ጥበብ እንተ ኣሚንካ ኸኣ ከምኡ እዩ እቲ ምንባር። በል ሃፍቶም ሓወይ ደንጉያ ክኸዳ። ንሓራስ እኮ ጸባ ውዑይ ወይ ሻሂ እዩ ዘድልያ። እንድዒ እዚ ደስ ከይብላ ኢለ እምበር፣ እንዳ ሻሂ ደኣ ኣብዚ እኮ ኣሎ። ሕራይ ንዓነይ ብሓንሳእ። እንታይ ኮይኑ ኢልኪ ትስሕቂ ኣለኺ? ናይ ብልበይ እኮ እየ ዝነግረኪ ዘለኹ። ኣነ ዓሻ ወድን ኣብ ሞባይልካ ትረኽቦ ጌምን ሓደ እዮም ንዓይ። ጌምስ ጓለይ፣ ግዜኻን ኣእምሮኻን ከማን ኣዘናግዖ። እዚ ወዲ ዊን እኮ ብዕሽነቱ ክትዘናጋዕ ትኽእል ኢኻ። እዋ፣ ኣታ መሓዛኺ ማርታ ዝበለትኒ ክነጊረኪ ዶ? ኣንቲ ንሳ ዊን ከምኡ እንድያ፣ ካብኡ ትፍለጥ ድመስለኪ? Birds the same feather flies together እኳ ዝበሃል። ክንድቲ ቁመታ እዩ ግስጥርና። ኣፋ ጁልዕሉዕ ኣቢላ ክተውጽኦ ከላ ነቲ ቃላት፣ ኣነ ኣብ ገጻ ጉየይ ጥራይ እዩ ድመጸኒ። ኣነ ከ እንታይ ይጸልኣ? መናህናህና ክትብል ከላ። ሓደ እያ። ኣብ ናይት ክለብ እያ ተላልያቶ። እሳ ክትዕለካ ከላ፣ መሓዛይ ካብቲ ዳንስ ፍሎር ኣይወጽን እዩ። ኣብ ዓራትከ ንእንጅሉ ኣቢላ ትዛረብ ማርቲ። ኣቲ ክንደይ ደኣ ክኢልክዮ? ንስኹም እምበር ተራኢኽኒ? ንበረኸትከ ተፍቅሮ ድዩ መሲልኪ? እንተዘይተፍቅሮ ደኣ ምስኡ ኣላ? ኣቲ ንዓይ ዘይትሓቲ ካብ ትህውትቲ ተሰኢልኪ። ኣነ ግን ቀጻሊ ምስኡ እየ ዝሪኣ፣ ምስ በረኸት እየ ዝሪኣ። ማርታ መሓዛይ ተፍቅሮ ነገር ዶ ክነግረኪ? ፍሉስ። ጉሩሽ። ዋ፣ ገንዘብ ኣሎ ድዩ በረኸት? ኣለዋን ፈረቓን። ሕጂ ደኣ እሞ ዳህራን እኮ እያ ኮይና። እንታይ? እዚ ነዲኡ ኣታሊሉ ዘምጽኦ ገንዘብሲ ገንዘብ ጌርክዮ? ኣቲ ጓል፣ በዲኡ ድዩ ዋላ ንፈጣሪኡ ኣታሊሉ ገንዘብ ኣለዎ እብለኪ ኣለኹ። ኣቲ ጓለይ፣ ኣነስ ኣይረኣኹሉን። ስምዒ እንዶ፣ ምሽ ንዓኺ ዓርክኺ ነይሩ፣ ይርይሓኪ ዶ ኣይነበረን? ዋ፣ ንመን? ንዓይ? ንዓይስ ዓርከይ በረኸት? ንዓይ እምበር፣ ንዓይ ከኣ ትብልኒ? ንዓይ እታ ዝለዓለት ገንዘብ ዘውጽለይ ዶ ክነግረኪ? ናይ ካፕችኖን ፓስታን ጥራይ። እሞ ሓቁ ድዩ ዳኽሽ እንዳ ሓግዝቲ ኮይኑ ጠባይኪ? እዋ፣ እንታይ ክትዛረቢ ኣለኺ እቲ? እንታይ ዋእ ትብሊ? ወዲ ከፍቅረካን ክፈርሓካን እንተኾይኑ ብብዙሕ ጠለባት ጌርካ ክተጨንቖ ጥራይ ደለካ። ኣይትበልኒ። ኪዲ እቲ፣ በልያ ንነብስኺ ከምኡ። ዋይ፣ ከምዚ ከኣ ኣሎ ኢኖ። ንወዲ ጅቡን ጨጎሩን ብሓንሳብ ተለሒስካዮ ኣበድበድበድበድ እዩ ዝብለልካ። ጓለይ ንሕናስ ጨጎራ ሰብ ከይለሓጥና ብቕንዕና ነፍቅር ሰባት ኢና። ኮንጎራ ኤርሚ ሓወይ፣ ፍረ ሓፍተይ ከኣ ሓሪሳ። እንቋዕ ሓጎሰካ፣ ግን ካልኣይ ግዜ ኢኻ ትነግረኒ ዘለኻ። ኣታ ተሓጎሰ እንድየ ምቁጽጻር ስኢነዮ በቃ። ትዝክሮ ዶ ከለኻ? ነየን ኢኻ ኤርሚ? እቲ ንሃብቶም ዝበደልካዮን ሓደ ግዜ ንስኻ ተስፋ ዝቖረጽካሉን። እዚ ደኣ ዝክሮ ጥራይ። ርኢኻዮ እቲ ደራሲ ንህይወት ከመይ ገይሩ ከም ዘንብባ? ዝገረመኒ ነገርሲ፣ ንዘይወለዶ ውላዱ ኣነ የቡኡ ኢሉ እኳ እዩ ኣፉ መሊኡ ንፍረ ሓፍተይ ተዛሪብዋ። ጸሓፊ እኮ ብብርዑ ጥራይ ኣይኮነን ዛንታ ዝሰርሕ። ደረስቲ ግን ንፍቕሪ ኣብ ድርሰቶም ጥራይ እዮም ዝከናኸንዎን ዘኽብርዎን። ኣነ ይሰማማዓሉን እየ ነዚ ኣንቂልካዮ ዘለኻ ኣተሓሳስባ። ከመይ ኮንካ ደኣ ዘይትሰማማዕ? ኣርቲስት ኣብ ሓዳሩ ዝጸንዐስ ክንደይ ካብ ሚእቲ እዩ እስከ ንገረኒ? ኣታ ኤርምያስ፣ ኣነ ክብለካ ዘይኮነሲ፣ እቲ ኩነታት እኳ እዩ ባዕሉ ከምኡ ዝብል ዘሎ። በቲ ሓደ ሸነኽ፣ ንዘይወለዶ ውላድ፣ ውላደይ ኢሉ ዝቕበል ኣርቲስት እንታይ ምበልካዮ እስኻ? እዚ ደኣ ሓደ ከም ሓሙስ ክኸውን ይኽእል እዩ። ዋእ፣ ኣይትዓሽ እባ። ሓደ እኮ እዩ መበገሲ ናይቲ ትሪልዮን ዝበሃል ቁጽሪ። ማለተይሲ፣ ዝጋነን ኣሃዝ የብሎምን ኣብ ሓልዮት ጓል ኣንስተይቲ ማለተይ እኮ እየ። ኩሉ ግዜ ዝና ዘለዎ ሰብ ዝፍጽሞ ጌጋ ጉሉሕ ስለ ዝኾነ እኮ እዩ። ክኸውን ከኣ ኣለዎ እምበር። ከምዚ ለባም ክጋገ ከሎ መራግጽቲ ዘይገድፍ ዝበሃል። ጌጋ ብዓሻ ይፈጸም፣ ብለባም ይደገም፣ ጌጋ ጌጋ ምዃኑ ይተርፎን። ኤርሚ ሓወይ፣ እዚ ክትዕ እሞ ጽንሓልና። ሃብቶምሲ ንፍረ ሓፍተይ ኣብ ቀጻሊ ከፍቅራ ይኽእል ዶ ኢልካ ትሓስብ? ኣነ ኤርምያስ እምበር ሃብቶም ኣይኮንኩን። ኣታ ገምጋም እኮ እያ ንገረኒ ዝብለካ ዘለኹ፣ እንታይ ደኣ ካልእ ትኸውን ኣለኻ ደኣ? ዋታ ክንደይ ትደፍር? ኣብ ኣእምሮ ሰብ ኣቲኻ ክትግምግም ትኽእል ዲኻ? ኣታ ንዓኻ ደኣ ቀሊል እዩ ነይሩ፣ ግን ኣይደለኻዮን። ዋ። ካብ ውሳኔታት ሃብቶም ተማሂርካ ዶ ተልካኒ? የስ፣ እወ። ኣብ ኣእምሮ ሃብቶም ኣቲኻ ገምግም ተልካኒ ግን እንድዒ እዩ መልሰይ። ኤርምያስ፣ ትቐርበኒ እሞ ጸኒሕካ ኸኣ ትርሕቕ። ድሓር እቲ ኣገባቡ ኣይፈለጥካያን ዘለኻ፣ ኩሉ ሕውስውስ ተብሎ ኣለኻ። ሃብቶምሲ ንፍረ የፍቅራ ድዩ ኣየፍቅራን ኢልካ እኮ ኢኻ ትሓተኒ ዘለኻ። ያ ንስኻ ብነብስኻ እሾኽ ኢኻ። ኳእ! እሞ ትም ዘይንመርጽ፣ ካብ እሾኽ ዶ ዕምበባ ዶ ገለ ኢልና ካብ ንዛረብ። ንዘለኣለም ዋላ ትም በል። ኣታ ሰብ፣ ኣፍ ልበይ ነፊሐ ኣፈይ መሊኤ እኮ እየ ኢላ ዝብለካ ዘለኹ። ኣነስ ንሮዳስ ክልምን? ዋ፣ ከምኡ እንዳ ዘይበልኩኻ? እውይ፣ ኣንቲ ንስኺ ትሕስዊ ዲኺ? ምሽ ከምኡ ክትብሊ ጸኒሕኺ? ኣነ ረሲዐዮ ከለኹስ ፈቐዶኡ ደድሕረይ እንዳኸደ የጨንቐኒ ኣሎ ኢላትኒ እያ ኢለካ። ሕራይ እንታይ ለውጢ ካብቲ ዝበልክዮ? ኣታ ኣዳም፣ ርእስኻ መፍቀዲ ጉርሻ ኢኻ ትጥቀመሉ። ብተማሂልኪ ክትረኽብዮ ዘይትኽእሊ ገንዘብ ኣይትወራዘዪ፣ ኣይትረኽብዮን ኢኺ። ንዓባ ሸረኽረኽ ከይብለካ ኣብ ዘለኹ ኮይነ። ኣንቲ ሸረኽረኽ እንዶ በሊ፣ ግን ከኣ ባዕልኺ ትዝሕሊ ኢኺ። ስማዕ እባ እስኻ፣ ክልተ ኣዋልድ ከተፍቅር? ሜላት፣ ትዛረብዮ ዘለኺ ርዳእኪ ኣሎ ድዩ? ንስኻ እምበር ትገብሮ ዘለኻ ርዳእካ ዶ ኣሎ? ኣነስ ምስ ሮዳስ እንታይ ኣለኒ? ምስኣ ዋላ ሓንቲ ተዘይብልካ ደኣ እንታይ ኣለካ እግሪ እግራ እንዳኸድካ ትርብሻ? እነግረኪ ኣለኹ ሜላት፣ ንማርታ ጥራይ ከይትነግርያ። ምስ ሮዳስ ዋላ ሓንቲ ነገር ተዘይብልካ ጥራይ ዘይነግራ ንማርታ። ብምንታይ እስኪ ክኣምነኪ? ራጅል ተኾንካ ደኣ የእምሮ ሄዋነይ ትምሽካዕ ትስእን? ወይለይ፣ የእምሮ ደቂ ሄዋን ከመይ ድዩ? እታ ዓሻ ትበሃል ጓል ልዕሊ እቲ ለባም ወዲ ዝሓስብ ኣእምሮ ኣለዋ። እሱ እሞ ግደፍዮ፣ ኣነ ምስ ሮዳስ ዋላ ሓንቲ የብለይን። ሕጂ እውን ኣይኣመንኩኻን። ኣቲ ሱስ ናትኪ ጉዳይ እዩ። ዋሃ ኢልካ ከምኡ ተዳሊኻ በል ጽናሕ። ንማርታ ክትነግርያ? ናተይ ወሳሲኸ ከማን ክነግራ እየ። ኣይትኣምነክን እያ፣ ኣይትድከሚ። ጠባይ መሓዛይ ደኣ እሞ ዝያዳ ኸኣ ኣነ ስለ ዝፈልጦ ኣይትሸገር። ኣቲ ክንደይ ክትደፍሪ ኢኺ? ንማርታስ ልዕለይ ትፈልጥያ? ጽፍራ ኣብ ገጽካ ምስ ሸኸለቶ ኣነ ልዕሌኻ ከም ዝፈልጣ ክትፈልጥ ኢኻ። በሊ ንስኺ ምስ ነገርክያ ንዝመጸኪ ሰዓብየን ተዳለዊ። ማሸቆለይ ካስማ እንድያ ሬዲ ኣለኹ ሓፍትኻ። ኣቲ እፍ ክብለኪ ክእል እየ። ካብ መዓስ እያ ኸ ዶና ንወዲ ሃሪማቶ ትፈልጥ? ኣቲ ጓል፣ ንዝጨከነትለይ ፍጥረትሲ ክድንግጸላ ትጽበዪ ኣለኺ? ደሓን፣ ልቢ ዝልብኻ ኾንካ ጥራሕ ሰላም በላ። ከመይ ኣለኺ ተልክያ እኮ እኽልቲ እያ ንዓኣ። ኣነ ዳይሞን ኣነ ኣብ ናይ ቀልዓለም ዓለም ንደቂቕ ከማን ክነብር ኣይደልን። ለይትን ቀትርን እያ ትድውለለይ ደላ እታ ዳይሞን። ስምዒ እንዶ፣ ንገርለይ ዝበልኩኺ ኣይነገርክያን ዲኺ? ዋ! እቲ ንስኻ ዝበልካኒ እንተኢለያ ደኣ ህይወታ ክትሕልፍ? ኖ፣ ማለተይሲ ዓድኺ ተተመሊስኪ ዝበደልክኒ በደል ይቕረ ክብለልኪ እየ ኢለያ ምሽ? ኣታ ዳይሞን፣ ንሳ ዓዳ ክትምለስ ድሌት ዝበሃል የብላን። በል ኣነ ኸኣ ክወጽእ ኣይደልን እየ ካብ ዓደይ። ዳይሞነይ በጃኻ ስምዓኒ። ኣቲ ጓል፣ ክትልምንኒ ይደልን እየ። ኣነ ዶ ደውለላ ኢለካ እየ? ባዕለይ ደዊለ ከራኽበካ። ንስኻ ሽዑ ዓድኺ ተመለሲ ትብላ። ኣነ ኢለያ፣ ንስኺ ኢልክያ፣ ናይ ምምላስ ጣዕሳ እንተልይዋስ እንታይ ለውጢ ኣለዎ? ኣነ እንዲ ሓፍታ። ንዓይ ግን ወላ ንሓንቲ መዓልቲ ዘኪራትኒ ኣይትፈልጥን እያ። ንዓኻ እንዳዘከረት ግን ለይትን ቀትርን ክትነብዕ ትውዕል ኣላ። ኤደን ደኣ እኮ ሕጂ እያ እኮ ተድልየኒ ነይራ ንዓይ። እንታይ ኢኻ ትብል ዘለኻ ኣይተረዳእኹ። ፍረ ሓፍተይ እኮ የላን። እውይ! ጎይታ! ኖ፣ ኖ፣ ሱዳን እያ ክትሕከም ከይዳ። እቲ ቆልዓኸ? ነብሰ ጡር ነይራ። እውይ ኣነ ወደይ! እዛ ዘላትካ ሽግር ንገራ እሞ፣ እመነኒ እብለካ እየ ዘለኹ ክትምለስ እያ። ዋ፣ ፌበን፣ ወዲ ሓፍተይ ስለ ዝሞተስ ደንጊጻ ክትመጸኒ? ኣታ ኤደን ሓፍተይ ለዋህ እያ። ለዋህቲ ሓፍትኺ ኣብ ነብሰይ ስለ ዝረኣኽዎ ኣይትደናግርኒ። ዋ፣ ዳይሞን። ንዓይ ዲኻ? ወንዓኻ። በረኸት እበሃል። ሽመይ ፈሊጥካዮ ስለ ዘለኻ ምንጋር ኣየድልየካን እዩ። ሽምካ መጸውዒኻ ምኽንያት እንተተገዲስካሉ ጥራይ እዩ ንዓይ ዘድልየኒ። ዝጠቕመኒ ተኾይኑ ዳ እንታይ ኮይነ ዘይግደሰሉ? እዛ ምሳኻ ዝጸንሐት ጓል። ኣሃ፣ ንፌበን ዲኻ? እወ፣ እንታይካ እያ ንዓኻ? ንሳ ደኣ ንዘይከውን ዘረባ ክትዛረብ ኣብ ጽርግያ ደው ዘበለትኒ ሰብ እያ። ኣታ ወዲ፣ ብዕድመ ዝዓብየካ ሰብ ምዃነይ ባፍለጥ። ዕላማኻ እንታይ ከም ምዃኑ ከይፈለጥኩስ ከኽብረካ ትጽበ? ንዓኻ ዝርብሓካ ነገር ክነግረካ እንዳደለኹስ ትዝልፈኒ? ኣታ ሓውና፣ ዓርክኻ ተኾይና እንዶ ንገረና። እዋእ! ንዓይ ፎርማይን መልክዐይ እንዳረኣኻስ ኣነ ነዚ ዓርካ ክኸውን? ነቨር! ፎይለ፣ መን ዲኻ እስኻ? እዚኣ ምሽ ንዓይ፣ ንዓኻ እውን ኮፒያኻ ኣይኮነትን። ክገርመካ ግን ኣብ ውሽጢ ደቓይቕሲ መን ምዃንካ ፈሊጠ። ኣታ ምሽ ንስኻ ዋላ እታ ዝወለደትኒ ኣደይ ከማን ጠባያ ኣይትፈልጦን እያ። መሽምካ ካብ እኽሊ ንላዕሊ እኳ ሰብ እዩ ዝስፈር። ኣታ ሰብ ክሰምዕ ዘይትፍትን ካብ ብዙሕ ትዛረብ። ሕራይ ተዛረብ ክሰምዓካ ምበልኩኻ፣ ግን ሕልናኻ ንእሰኒ ኣሎ። ኣታ ወዲ እዛ ጓል ተጠንቀቐላ። ካብ ምንታይ እየ ክጥንቀቐላ? ሓደገኛን ግዳይን ሰብ ስለ ዝኾነት እየ ዝዛረበካ ዘለኹ። በል ክነግረካ፣ ኣነ ሕጂ ካባኻ ጥራይ እየ ክጥንቀቕ። ግደፍ እባ፣ ኣብ ክጀላልዓካ ዝኽእል ደረጃ እባ ኣይተብጽሓኒ። ሆይለ፣ ኢደይ ስማይ ዶ ዓሚኹ እዩ ዘሎ? እወ ኣነ፣ ኣብ ዘይበረኸትሲ በረኸት ኢሎምኻ። ኣይፈለጥኩኻን እንተ ኢለካሲ ትቕየመለይ ዶ ትኾን ኣታ ወደይ? ከም ዘይትፈልጡኒ ይፈልጥ እየ። ኣነ እየ ዝፈልጠኩም። ከመይ ደኣሉ እዚ ትግርኛኻ? ዝተጋገኹ ይመስለኒ። ኖ፣ ኣይፋሉ እንታይ ንምባል ድየ? ኣወዳድቓ ናይቶም ቃላትካ፣ ኣበሃህልኦም ከይተረፈሲ ስቁላት ኮይኖም ተራእዮምኒ እኮ ከምኡ ኢለካ ኣቦኻ ስዒድ። ኣቦይ ስዒድ ሓቀይ? ኣቦይ ስዒድ ምዃነይ ትፈልጥ ዲኻ ነይርካ ኮንካ ዋላስ ኣይፈለጥካን ጸኒሕካ? ኖ፣ ይፈልጠኩም እየ፣ ይፈልጠኩም ጸኒሐ። ኣቦኻ ስዒድ ኣነ እየ። ጽቡቕ፣ ሓንቲ ንእሽተይ ዛንታ ኣላ እሞ ምሳኹም ንዓኣ ሰሚዐ ክትነግሩኒ እየ መጺአ። እንታይ ዝዓይነቱ ዛንታ ደኣ? ኣነ ዝፈልጦ ዶ ዋላስ ኣነ ባዕለይ ዝገበርክዎ? ምእንታን ልብና ገሊህና ክነዕልል መንነተይ ዶ ቀዲመ ክነግረኩም? ሕራይ ረጎደ፣ ባህ እኳ ምበለኒ። ኣነ ጸሓፊ ዛንታ እየ። ዋህ፣ ብላዕ ኢሉካ። ከመይ ማለትኩም ኢኹም? ዘረባ ሸይጥካን ሓንጢጥካን ትበልዕን ትነብርን ተኾንካ ደኣ እሞ እንታይ ክብለካ ደሊኻኒ? ኣሃ፣ ደራሲ ማለትሲ እንታይ ምዃኑ መብርሂ ከድልየኩም እዩ። ኣንታ ወደይ፣ እቲ ቀደምሲ ዋጣን ጸሓፍን ዘረባ ይምነዎምን እዩ እዮም ዝበሃል ነይሩ እሞ፣ ከምኡ ኮይነ ደኣ ከይከውን? እሞ ኣቦይ ስዒድ ናብ ዘምጻና ጉዳይ ዶ ክንኣቱ ምስ ሰናይ ይቕሬትኡ? ደንጒኻ እኳ። ምጽላል ትበሃል ጓል ካብ ውላድኩም ውላድ ዘለዋ ጓል ትፈልጡ ዶ? እወ፣ እፈልጣ ጥራይ ዲኸ ዝበሃል ናይ ምጽላል ደኣ? እሞ ብዛዕባ እቲ ዕለልና እንታይ ይመስለኩም? እሞ ክትጽሕፎ ዲኻ ደሊኻ? ኖ፣ ኣይፋሉን፣ ክስንዶ እየ ኣነ። ትስንዶ ደኣ ንምንታይ ክሕግዘካ? ኖ፣ ጽባሕ ንግሆ ንፉዓት ጸሓፍቲ እንተመጹ፣ ቅንዕና ናይ ሓደ ኣቦ ተነገሩና ኢለ እየ። እሞ ግዜ ኣለካ ድዩ? ኖ፣ ደሓን ብግዜ ኣይትሰከፉ፣ ክንድቲ ዝደለኹሞ ግዜ ግዜ ኣለና ኣነ። ዝወደይ እንድዕሉ፣ ንሕና እቲ ፍጥረትና ግዲ ዝጻባኣና ባዕሉ ኮይኑ፣ ፍጥር ክንብል ለዋሃት፣ ፍጥር ክንብል ዕጉሳት፣ ዓቃላት ገይሩ እዩ ፈጢርና። ከመይ እያ እዛ ፍጥረትና ዝበልኩማ ነገር? ደራሲ እየ፣ ጸሓፊ እየ እንዳበልካሲ ዝርዝራት ፍጥረትና ካባይ ክትንገር ደሊኻ? ንግር ዝበለካ ነገር ምሕታት ጸገም ኣለዎ ድዩ? ጸሓፊ ዛንታሲ ለባም፣ ካብቲ ሕብረተሰብ ምዕብል ዝበለ፣ ሓያል እዮም ዝገልጽዎ ሰባት። እሞ ኣቦይ ስዒድ ኣብ ፍጥረትና ዶ ንመለስ? ሕራይ ንመለስ፣ ተመሊስና እኳ ኣለና። ረብል ዓለሚን ወላይ ንዓና ክፈጥረና ከሎ ደንገጽቲ፣ ለዋሃት፣ ሩህሩሃት ገይሩ እዩ ሰሪሑና። ከምኡ እዩ ገይሩ ሰሪሑና በቃ። ንኹሉ ሰብ እሱ ደኣ። ዋእ! ታታ ኾንካ። ኣይፋሉ ንገሊኡ ጨካን፣ ንገሊኡ ለዋህ፣ ንገሊኡ ሕሱም፣ ንገሊኡ ጥዑም ገይሩ እንተዘይዘባርቐና ደኣ እሞ ከመይ ኣቢልና እቲ መቐረት ናይ ህይወት፣ መቐረት ናይ ሰብ ክንፈልጦ? ግን ኣብ ዓድና ሰብ ብሰብ እዩ ዝጠፋእ። እቲ ጨካን በቲ ለዋህ ድበስ። እቲ ዓሻ በቲ ለባም ሃስስ። ከምኡ እዩ። ተኣሽሙ ዝኾነ የብልናን ኣጆኻ። ንቐጽል ዶ? ማለተይ ደኣ ንዕሽነትን ንጭካነን ውላደይ ብናተይ ለውሃትን ብናተይ ትኽ ዝበለት ቅንዕትን መገድን ገይረስ ኣተኻኺለዮ፣ ደቢሰዮ ንምባል እንዳኣለይ። እሞ ክሓተኩም ዶ ክጅምር ኣነ? በቃ ኣኸለ ዝበልኩኻ እኮ እዚኣ እያ። እዛ ትሪኣ ዝጸናሕካ ሓንቲ ጭራም ዛንታ እዚኣ እዮም ነጊሮምኻ፣ እዚኣ እያ ከኣ ኣነ ዝፈልጥ። ኪኖ እዚኣ ዋላ ሓንቲ ዛንታ የብለይን ኣነ ዝወደይ። ንዓይ ንኣረጊት ደኣ እንታይ እሞ ክትሓተለይ ኢኻ? ግና ዛንታ እንተደሊኻ ኣብዚ ምድሪ ዛንታ መሊኡ እዩ። እልፊ ኣእላፍ ዛንታ ኣሎ። ሰብን ዛንታን ኣብዚ መሬት ኣብ ድላይካ ቦታ ኩርናዕ ኢኻ ትረኽቦ። ኪድ ናብኦም ዛንታ እንተደሊኻ ማለተይ እየ። ሕጂ ዑዘዲን ምስ ምጽላል ኣሎ ኢልኩም ዶ ትኣምኑ? ዑዘዲን ወደይ ምስ ምጽላል ከይፈተወ ክህሉ እዩ። ምኽንያቱ ኣብዚ ዓዲ ወዲ ተባዕታይ ንጓል በዲሉ ኣይነብርን እዩ። ጉይኻ ተጨኒቕካ ወላ ሓንቲ ተምጽኦ ለውጢ የለን። ጭንቀት ውሽጠይ ከ ብምንታይ ከስተንፍሶ ደሊኻ ኣለኻ? ጭንቀትካ ደኣ በቲ ንቐጻሊ ክትገብሮ ዝግብኣካ ጌርካ ኢኻ ትፍውሶ። እዚ ትብሎ ዘለኻ እምነት ንኣብ ሽግር ዘየለ ኣዝዩ ኣዝዩ ቀሊል እዩ። ከምኡ ኣይትበል። ሰብ ዝያዳ ኣብ ፈተነ ክኣቱ ከሎ እዩ ዕድለኛ ዝኾን። እዚ ከመይ ገይረ ወስዶ መሲልካ? ኣለካ ምሽ ዘይምስጥ ሕንቅል ሕንቅሊተይ ከምዛ ኣኒማል ስቶሪ ከምኡ ገይረ እየ ዝወስዶ። ወዲ ሰብ እኮ ካብ እንስሳ እዩ ክመሃር ዘለዎ። ኣታ ጉደፎ እንዶ፣ እዚ ውጽኢትን መደምደምታን ዘይንረኽበሉ ክታ። ዋው፣ ጸገም የብሉን። ብሸነኸይ ወላ ሓንቲ ጸገም የብልካን። ሓፍተይ እኮ ኣብ ኣይሲዩ እያ ዘላ። ኣብ ጥቓ ሞት ከላሲ ከምዚ ናትካ ሕንቅል ሕንቅሊተይ ክሰምዕ። ሕራይ ሓፍትኻስ ኣይሲዩ ኣትያ ኣላ። ትዕሸል ከ ደሓን ድዩ? ዋላ ጋሕ በል ኣታ። ንምንታይ? ንምንታይ ከ ኢልካኒ? እወ፣ ሕጂ ከማን ንምንታይ ጋሕ እብል እብለካ ኣለኹ ደጋጊመ። ፍረ ሓፍተይ እኳ ብሰንኪ እዚ ዕሸል እኮ እያ ኣብ ሓደጋ ወዲቓ ዘላ። ዳይሞን ትጋገ ኣለኻ። ኣታ ኺድ፣ ተጋግየ ኣይፈልጥን እየ ኣነ። ከይትቕየመለይ ደኣ እምበር ኣነ እዚ ዕሸል እዩ ዘደንግጸኒ። ጥዑይ ዲኻ? ኣነ ደኣ ከምኡ እየ ዝብል። ካብ ፍረ ሓፍተይሲ እዚ ዕሸል እዚ የደንግጸካ? ኣንታ እወ ከምኡ እኮ እየ ዝብል ዘለኹ። እዚ ዕሸል እኮ ንስኻ እኮ ኢኻ እኮ። ውሽጠይ ተቓጺሉ ከሎ እኮ እየ ዝስሕቐካ ዘለኹ። እዚ ዕሸል እዚ እኮ ጡብ ኣዲኡ ቀመሰ፣ ሕቑፎ ኣዲኡ። ኤርምያስ! ኣቤት ዳይሞን። ዘረባና ኣርባዕተ ነጥቢ የድልዮ ኣሎ። ጽቡቕ። ስቕ ኢለ ኣለኹ፣ ስቕ በል። ስቕ ዝመተ ጥራይ እዩ ዝኽእሎ። እሞ ሌፍ በል በይንኻ። ኩሉ ግዜ፣ ኩሉ ግዜ ናይ ፍረ ሓፍተይ ውሳነታት ታህዋኽ ዝበዝሖ ጥራይ እዩ። ደሓን ዳይሞን ሓወይ፣ ኣይትሰከፍ። ኣብ ሱዳን ሓወቦይ ኣሎ እንዶ፣ ንዑ ሓግዛ ክብሎ እየ። ካብ ካንሰርሲ ተስፋ የለን በጃኺ። ኣታ ዳይሞን ሓወይ፣ ንፈጣሪ እኮ ኩሉ ይከኣሎ እዩ። እንድዒ ጓለይ ናይ ፍረ ሓፍተይሲ። ደሓን፣ ንሱ እሞ ግደፎ። ሕጂ ንስኻ እንታይ ትገብር ኣለኻ? ኣታ ኣነ ደኣ ክጭነቕ ክጉሂ ውዕል ኣለኹ ንበይነይ። ኣታ ከምኡ ክትብለኒ ኣይኮንኩን ማለተይሲ። ምስ ጉልበተይ ጾመይ ከይሓድር ዲኺ ፈሪሕኺ? ብዙሕ ገንዘብ ተለቓቒሓ ስለ ዝኸደትሲ። ካባኺ ገንዘብ ወሲዳ ድያ? እወ ወሲዳ ካባይ። ክንደይ ዝኾን? 10,000። 10,000? እንታይ ደኣ ኮንካ ሰንቢድካ? ስምዒ እንዶ፣ ንስኺ ደኣ 10,000 መዓስ ሂብክያ? እንታይ ደኣ መዓስ ሂብክያ ትብለኒ? ኣይኣመንካንን ዲኻ? ኖ፣ ገንዘብ ተለቂሓ ከም ዝኸደት ፍረ ሓፍተይሲ ኣይፈልጥን እየ ኣነ። ደሓን፣ ጥራይ ሓውያ ትምጻእ እምበር ጸገም የብሉን ኣጆኻ። ንዓይ እባ ኣይተቕልልዮ፣ እንታይ ኮይኑ ጸገም ዘይብሉ? ስምዓኒ እንዶ፣ ንዓኻ ዶ ገንዘበይ ሃበኒ ኢለካ እየ? ሕጂ ተዘይበልክኒ ጽባሕ ከኣ ትብልኒ። ብኸምዚ ትዛረቦ ዘለኻ ግን ሃባ እቲ ገንዘበይ ክብለካ እየ ጽባሕ ንግሆ። ሕጂ ምንጋርኪ ብዛዕባ እቲ ዕዳ እንታይ ዲኺ ትርጉሞ ትደልይኒ ዘለኺ? እንድዒ፣ ትርጉሙ ደኣ ባዕልኻ እስከ ንገረኒ። ዕዳ ሓፍትኻ እኮ ዕዳኻ እዩ ክትብልኒ እኮ ኢኺ ደሊኺ። ተገሪመስ ንውሽጥኻ ርእዮ ኣለኹ። እንታይ ኮይነ ኢልኪ ደኣ ኢኺ ብኸምኡ ትርእይኒ ዘለኺ? ኣታ፣ ነዚ ንጹህ ልበይ ስለ ዝደወንካዮስ ተገሪመ። እንታይ ክትዛረቢ ዲኺ ናባይ መጺኺ? እዚ ብተንኮል ሒዝካዮ ዘለኻ ጨካን ሓሳብ ከምኡ ከብለኒ ክኢሉ። እሞ ኣነ ድየ ተጋግየ? ስማዕ እንዶ፣ እዚ ቆልዓስ ብድሕሪኣ እንታይ ይበልዕ ኣሎ? እንታይ ይገብር ኣሎ ኢለ ተጨኒቐ ክሕግዘካ ተመጸኹስ ከምዚ ክትብለኒ? ተጋጊኻ ናይ ብሓቂ። በቃ እሞ ኣነ ደሓን ተጋግየ ይቕረ በልለይ። በቃ ሶሪ ኢለካ ኣለኹ። እንታይ ድዩ መሲልኪ 10,000 እሞ ካብዚ ሰዓት እዚ ስለ ዘይብለይ እኮ እየ። ኣነ ግን ካብ ሓፍትኻ ገንዘብ ዝበሃል ኣይደልን እየ። ጥራይ ንሳ ብደሓን ትምጻእ። ኣላ ፍረ። ዛንታኻ ንሓደ ደራሲ ነጊረዮ ኣለኹ። ደራሲ? ዋ፣ ኩሉ እቲ ንስኻ ትፈጸምካዮ ብድዐ ኣብ ልዕሊ ጓል ኣንስተይቲ መታን ካሊእ ሰብ ከይደግሞ፣ ካሊእ ሰብ ከኣ ካብ ናትካ ብድዐን ስቓይን መታን ክመሃር። ላ ሓውላ ወላ ቁወተ። በዲለኪ እየ እሞ በጃኺ ይቕረ በልልና በጃኺ። ኣታ ዳይሞን ሓወይ ኣትደፋእ እባ። ይቕረ ኩልካ ምሽ ኢለካ ሽዑ። ንምንታይ ከም ዝነግረኪ እኮ ኣይጠፍኣንን። ይርድኣኒ እዩ። ኣነ ግን ህይወታ ንኽትድሕነሉ እየ ሂበያ እቲ ገንዘብ። እወ፣ ከምኡ እንዳተረድኣኒ ከሎ ግን በዲለኪ እየ። እዚ ይኮነን። ወላ ድሕሪ ከማን ገንዘብ ይመልሰልካ። ልዕሊ እዚ እሞ እንታይ እየ ክብለኪ? ብጣዕሚ እየ ዘመስግነኪ። ብጣዕሚ እየ ዘመስግነኪ። ቻው በል፣ ካልእ ግዜ። ሮዳስ! ሮዳስ! ወንቦኣኸ? ኢታ። መን እዩ ዝሓቒፉ ክስዕመኪ ዝጸንሐ? ንሱ ካብ ልቡ ዘፍቅረኒ፣ ኣነ ኸኣ ካብ ልበይ ዝጽለለሉን ዘፍቅሮን ወዲ እዩ። እሞ ብዕድመ ኣይንኣሰክን ደኣ? ኣነ እኮ ኣዲኡን ዓርኩን ምዃነይ ባፍለጥ። ንዓይ እንዳረኣኺ ኸኣ ሓቒፍክዮ? እወ፣ ንዓኻ እንዳረኣኹ ሓቒፈዮ። እሞ ዝቐንእ ዶ መስለኪ? ኣታ እስኻ ደኣ እሞ ንግሆን ምሸትን ኣዋልድ እንዳቐያየርካስ ነዚ ሓደ ቀኒእካለይ? ካባኽስ ክሓርቕ፣ ክሽርሸር ገለመለ ኢኺ ተጸቢኺ ምሽ? ፎር ይወጸልካ እንድዩ። ኣነ ደኣ ቀደም ቀደም እንድየ ረሲዐካ። እውይ፣ ኣታ ኣነ እኳ ጉሒፈኪ ፎእ ኢለኪ። ረሲዕኽዮ ዲኺ እቲ ናይ ቀደም? ኣታ ንዝርሳዕ ሰብ እኳ ኢኻ ትርስዖ። ሓንቲ ክምዕደኪ ክነግረኪ። ገንዘብ ዘለዎን ምልኩዕ ወድን ክትሕዚ ፈትኒ። ኣነ ምሽ ድኻ እየ? ድኻ ወዲ ኮይኑስ ግን ብዕድመ ዝዓበየ እዩ ዝፈቱ። ምስዚ ወዲ እዚ ግን ካልኣይ ግዜ እንድሕር ርእየኪ ክበታትኸኪ እየ። ምርኣይ እሞ ግደፎ። ድሕሪ ክልተ ወርሒ ክንምርዓው ኢና። ኣብቲ መርዓ ዓዲመካ ኣለኹ። ኣብኡ ምጻእ። እስኽን ተመሪዕኽን ጓሓፍ። ቅበለን ዶ እዛ ደብዳቤ? ካብ መን ናብ መን እዩ? ብዓቢኡ እኮ ተጻሒፉ ኣሎ እንዶ። ግን ካብ ብልቢ ተኽብረካን ተፍቅረካን ኤደን። ኣነ ከፍቅር ከለኹ ሓላል እየ፣ ክጭክን ከለኹ ከኣ መዓር እየ። እዋእ፣ እሞ ሕጅስ ኣይትቕበለንን ኢኻ? ኣይቅበለክን እየ። እዋእ፣ ኣነ ግን ፍቕሪ ሓዳግን ተጣዓስን ምዃኑ እየ ዝፈልጥ። ኣነ ኸኣ ሓቀኛ ፍቕርን ሓቀኛ ኣፍቃርን ብሞት ከም ዝፈላለዩ ጥራይ እየ ዝፈልጥ። ግደፎ እሞ እሱ። ምጸኒ ትብለካ ኣላ። ናበይ ክመጻ? ናብ ሱዳን። ኣቲ ጓል፣ ኣነ ዓደይን ኣደይን ጥራይ እየ ዝፈቱ። ኦች፣ ግደፎ እንዶ እዚ ዘረባ እዚ፣ መን ከ ዓዱ ዝጸልእ ኣሎ? በሊ ስምዒ፣ ኣብ ኤርትራ ተወሊደ፣ ኣብ ኤርትራ ክቕበር እዩ ከኣ ድሌተይ። ዳይሞን፣ ሕጽር ኣቢልካ ዶ ትነግረኒ? እንታይ ክብላ? ኦኬ። ዓድኺ እንድሕር ተመሊስኪ፣ እቲ ኩሉ ዝበደልክኒ በደል ይቕረ ኢለ፣ ከም ናይ ቀደምና ኣብ ፍቕርና ክንነብር ንኽእል ኢና ኢልኪ በልያ። ከምዚ ንስኻ ትብሎ ዘለኻ እሞ ክንደይ ግዜ ተዛሪበያ ኣፈይ ደም ወጺኡ። ሕራይ እሞ እንታይ ኢላትኪ? ኣብያትኒ። ኣነ ግን ከም ዘይመጻ ንገርያ። እታ ዳይሞን ሓወይ በጃኻ ከይዳ በይና እያ ዘላ። ናበይ እኸይድ? ናብቲ ዘላቶ ንሳ። ኣቲ ሰብ፣ ደም ኣቦይን ደም ኣደይን ሰጊረ ክኸይድሲ ፍቓደኛ ኣይኮንኩን እኮ እየ ዝብለኪ ዘለኹ። ኦ፣ ባዕልኻ ተምጽኦ ሰብ። ደም ከኣ እምበኣር ኣምጺኻ ሕጅስ። ወዲእካ? ዋ። መሲልክኒ እየ ንዓኺ ዝነግረኪ ዘለኹ። ሜላት ደኣ ትማሊ ሰብ፣ ሎሚ ሰብ፣ ጽባሕ ሰብ፣ ዓባይ ሰብ ክትኸውን እያ፣ ሕራይ? ኣቲ ኺዲ፣ ስኢልኪ ዝሓሸውየ ዝኾነ ዘረባ ግደፍዮ እሞ፣ ኣይተዛረብክዎን ዲኺ ትብልኒ ዘለኺ ሕጂ? ኣይተዛረብክዎምን። ንሱ ዝፈከሮ ኣብ ልዕለይ ፈጺምዎን ተዓዊትሉን ኣሎ። እንታይ እቲ ዝፈከሮ ኣብ ልዕሌኺ? ኣቲ ግደፍዮ እንዶ ደሓን። ብኸመይ ክገድፎ ደልየ ኣለኺ ግደፍዮ ትብልኒ ኣለኺ? ኣነ ምስ ሮዳስ እኮ እየ ረኺበዮ። ትሰምዕኒ ኣለኺ ዲኺ? መን እያ እታ ሮዳስ? እታ ናይ ቀደም ዓርኩ ዝነበረት፣ ንስኺ እውን ትፈልጥያ እንዲኺ። ኣይዘከርኳን፣ ክዝክራ ከኣ። ዘኪርክያ? ዘከርክያ ትመስሊ። ኣይዘከርኳን፣ ንኽዝክራ ከኣ ኣይተገድሰንን እያ። ክትዝክርያ ዘይምግዳስኪ ተቐቢለዮ። ንኣይዘከርኳን ዝበልክኒ ግን ኣይተቐበልክዎን። ብዛዕባይ ምስ በረኸት ዝተዛረብክዮን ምስኡ ኾንኪ ዝሓመኽንን እሱ ጥራይ እየ ዝሓተኪ ዘለኹ። ሰብ ምሕማይ፣ ዝሰማዕኻዮ ምውራይ ምስታ ናይ ቀደም ሜላ ጥራይ እዩ ነይሩ። ስምዒ እንዶ፣ እዚ ኩሉ ሰብ መን ነጊርዎ ብዛዕባ በረኸት ስግሮ ዶብ ምኻዱ? ኣቲ እንድዒ ኣይፈለጥኩን። ኣቲ ጓል፣ እንድዒ እኮ መልሲ ኮይኑ ኣይፈልጥን እዩ። ሜላት እያ ነጊራትኒ ትብልዮ ሰብ ክትነግርኒ ትኽእሊ? ከመይ ኢላ ሰሚዕዎ? ሙሉእ ኣስመራ ዛረብ ኣሎ። እንድዒ፣ ዋላ ኣብ ፈቐዶ መንገዲ ደው ኢልኪ ንሓላፊ መንገዲ ሕተቲ። ላግጽኺ ምስ መላገጽትኺ ሰብ ጥራይ ተዛረብሉ። እታ ተፈራሪሓ ትነብር ዝነበረት ሜላት፣ እሳ ኣነ መስለኪ ኣለኹ ሕጂ? ኣታ ሓፍተይ፣ ወይ ታሪኽ እኮ ትሰርሒ ዘለኺ። እንታይ ኢኺ ነብስኺ ተተዓባብያ ዘለኺ? ዋላ እታ ናይ ቀደም ሜላት ኣነ ነይረ ተዝኸውን ሕጂ መልሰይ ምመረረኪ ነይሩ። እታ ኣነ ዝፈልጠኪ ፋራ ሓንቲ ሜላት ዶ ኣይኮንክን? ኣይኮንኩን። ኣነ ሜላት ክልተ ደይኮንኩ 20 ሰብ እየ። በሊ ተጨዲድካ ኣርባዕተ ሓሙሽተ ኩኒ መዓረይ። ሓንቲ ሜላት ነይረ ተዝኸውን ግን ተሲኤ ኣይምኸድኩን። ሓራይ? ወይተር መዓረይሲ ንበይንኺ ኢኺ። ከምኡ ጥራይ ኮይኑ ህይወተይ። ኣነ ክነግረኪ ብኣኺ ጥራሕ እየ ዝጉህን ዝሓስብን። ሻመይ፣ ኣነ እኮ ኣይኮንኩን ከይደዮ፣ ንሱ እዩ መጺኒ። ብዙሕ እንዲኺ ነጊርክኒ ካብቲ ዝበለኪ። ንምንታይ ክንድዚ ግዜ ትህብዮ ዲኻ ክትብለኒ ደሊኻ? እወ ኢለኪ። ክብርን ግዜን ትህቦ ሰብ እኮ ዘገድሰካ ምስ ዝኸውን ጥራሕ እዩ። ቀልዓለም ገዲፈ፣ ኩሉ እቲ ናይ ውሽጠይ ሽግር ዶ ክነግረካ? ከም ናተይ ድሌት ክነግረኪ፣ ሓጎስኪ እምበር ሽግርኪ ክሰምዕ ኣይደልን እየ። ፕሊስ፣ ከይትንዕቀኒ ግን። ኦኬ፣ እስከ ተዛረቢ፣ ክሰምዓኪ። መልኣኽካ ክደፍሮ ስለ ዘይክእል፣ ባዕልኻ እቲ ነቲ ናይ ውሽጠይ ሽግር እባ ንገረኒ። በረኸት ሓወይ ናይ ፈለማ ኣፍቃሪኺ ስለ ዝኾነ ክትርሕቒ ኣይከኣልክን። ተጋግየ ድየ? ልክዕ ኣለኻ እምበር ሻመይ። ኦኬ፣ ሕጂ ኣነ ክሓተኪ ተፍቅድለይ? ሕራይ ሕተተኒ፣ ግን ከይተኽብደለይ። ሮዳሰይ። ኣቤት ሻመይ። ንሰብ ኣብ ውሽጥኻ ክብሪ ትህቦ፣ ተፍቅሮ፣ እንታይ ምስ ዝኸውን ድዩ? ሰነፍ ሰብ ዝገብሮ እኮ እየ ገይረ። እንታይ ኮይኑ ገርመካ ኣሎ? ንሓደ ድኹም ስኑፍ ሰብ ኣብ ሰነፍ ኣእምሮኻ እንተ ኣእቲኻስ እንታይ ክሕግዘካ? ሰነፍ ሰብ ደኣ የጨንቐካን የድክመካን ጥራይ። እዚ ኩሉ ካካይ ግናይ ተግባራቱ ዘርዚርኪ እስከ ንነብስኺ ሕተትያ። ካባይ እባ ከምኡ ይትጸበ። ሒደት ሰባት እኮ ኢኹም ነብስኹም ትመልኩ። ኣብ ዓለም ኣነ ሓንቲ ዝፈትዋ ሓፍተይ ግን ንስኺ ጥራይ ኢኺ ሮዲ። ናተይ ሕውነት ይትረፍካ ሻመይ። ንምንታይ ከምኡ ኢለኪ ኸ ተረዲእኪ? ምኽንያቱስ ኩሉ ኣነ ዝወስዶ ስጉምቲ ከድክመካን ከጉህየካን ጥራይ እዩ። ድኻመይ ድኻም ዝኾነኒ ሮዳስ ካብ ዕሽነትን ካብ ንእስነትን ምውጻእ ክትስእን ከላ ጥራይ እዩ። ኣንቲ መግረፍቲ ዓይኒ እኳ በዚሕኒ። መግረፍቲ መልሓሰይ ቅድሚ ምጅማረይ እየ ብዓይነይ ድቐጽዓካ ዘለኹ። እንታይ ክሰሚዕክለይ ንገርኒ እንዶ። ኖ ኖ፣ ኣነ ክነግረካ ይጸበ። እቲ ውሽጥኻ ዘሎ ባዕልኻ ንገረኒ። እወ፣ ትማሊ ምስ ሮዳስ ተራኺብና ነይርና። መን እያ ሮዳስ? እታ ዓርክኻ ዝነበረት? እወ፣ ንሳ እንድየ ዝብለኪ ዘለኹ። ኦኬ፣ ቀጽል። ወዲኤ። ተራኺብኩም እንታይ ጌርኩም ጥራይ ንገረኒ። ዋላ ሓንቲ ነገር ኣይገበርናን። እንታይ ማለት እዩ ዋላ ሓንቲ ኣይገበርናን? ኣብ መንገዲ ተራኺብና፣ ኣብ መንገዲ ኸኣ ተፈላሊና። እሞ ክኣምነካ ዶ ወይስ ክርሕቀካ? ኣቲ ናትኪ ዝመረጽክዮ ግበሪ። በል ክትፈልጥ ክርሕቀካ ወሲነ ኣለኹ። ኦ፣ ጽቡቕ፣ ተቐቢለኪ። እውይ ኣነ ተቐቢለካ ኸኣ ኢልካኒ? ኣሚነካ እንዶ በልኒ መልሰይ ከሐጉሰኪ። ንምዃኑ በረኸት ዲኻ? እየ፣ ኣነ በረኸት። ንዓይ ግን ኣይኮንካን። ማርታ፣ በዚሕኒ፣ በዚሕኒ። እንታይ በዚሕካ እስከ ንገረኒ? ምጥርጣርን ኣጉል ቅንእን። ስለዚ? እዚ ሓሲበ ጥራይ በልኒ። ኣይዋ። ሕጂ እንዲላ ውጽኢት ርክብኩም ምስ ሮዳስ በሪህለይ። ንዓኺ ምፍቃርን ንሓንቲ እንቋቑሖ ምክንኻንን ማዕረ እዩ። ንዓይ ጸሊእኻ ነዛ ሓዳሽ ኣፍቃሪትካ ፈቲኻ ኣለኻ። ገንዘበይ፣ ዕድለይ፣ ግዜይ ብሰንክኺ ኣጥፊኤዮ። ዋ፣ ናበይ ትኸይድ ኣለኻ? ናብ ሮዳስ። ኣታ፣ ኢልካ ተኾንካ? ደስ ኢልኪ? ብምንታይ ደስ ዝብለኒ? ፈላሊኽና ምስ ማርታ። ዋ፣ እሞ ብኣይ ዲኹም ተፈላሊኹም? እወቲ፣ ብሰንኪ ሓሶት ተፈላሊና። እውይ፣ እሞ ጽኑዕ ፍቕርስ ኣብ ውሽጥኹም ኣይነበረን ማለት እዩ። እንዳተፈላለና ከለናስ ላግፂ መቂርኪ። ብዘረባ ሰብ ትፈላለዩ ተኾንኩም ደኣ እሞ እንታይ ክብለካ ደሊኻ? ንዓ እንድሕር ነጊርክያ እንታይ ከም ዝገብረኪ ምሽ ነጊረኪ ነይረ። ኣታ መዓረይ፣ ኣነ ናይ ዝኾነ ይኹን ወዲ ተባዕታይ ፈኸራ ዘኪረ ይፈልጥኒ። ድየ ዘክረኪ እሞ ባዕለይ ሕጂ። በረኸት፣ ኣነ ከም ዝነገርኩዋ do you have ጭብጢ? ኖ፣ ባዕለይ ነጊረያ። እዋ፣ ኣብ ኖራ ባዕልኻ ተነጊርካያ ደኣ ንዓይ እንታይ ግበር ትብለኒ ኣለኻ? 2 ዓመት ዝገበረ ፍቕሪ ፋሕ ኣቢልኪ ኣለኺ። እስከ ነብሲ ባዕልኺ ፍረድያ። በረኸት፣ ኣላልየኒ እባ በጃኻ። ንዓይ ሰብ ተበዲልኒ፣ እቲ በዳለየ ከይደቀሰ ድሓድር። በል ኣነስ ድቃስ እዩ መግበይ። መዓስ ኣበይ ይብድለኪ ንዓይ ድዩ ዝምልከት፣ ንስኺ ግን ተዳለዊ። ስቕ ኢልካ ከይመለስካለይ ተትኸይድ ኔርካ፣ እንድዒ ምፈራሕኩኻ መስለኒ። ጭካነይ ኣብ ሰብ ከይፈጸምኩ ከለኹ እዩ ንዓይ ደስ ዝብለኒ። ዋእ፣ ኣብኡ ዲኻ በጺሕካ? በል ከይቅድመካ ተጠንቀቕ። ንርኤ ኢና፣ ክንደያ ጓል ድየ እምበዓኹ፣ ከንብዓኪ እየ ንዓኺ። ቤቢ፣ ነጊረኪ ድየ ዓርክኺ እንታይ ከም ዝገበረ? ንዓርኪ። በረኸት። እሞ ነቲ ዓርክኽሲ ዝነበረ ኢልካ ድዩ ትውስኸላ? ኣቲ ነዚ ብኸም ዝነበረ ከማን ኣይትግለጽዮ ነዚ ኣኒማል እዚ። ወይ ኣነ፣ ኣታ ሕጂ ከ እንታይ እዩ ገይሩ? ሕጂ እሞ ንሞት ዘፍርዶ ገበን እዩ ፈጺሙ። እንታይ? ሰብ ቀቲሉ? ከላ፣ በየናይ መዓንጥኡ ሰብ ክቐትል እዚ? ኣንታ ንዓሻ ዶ መዓንጣን ጭካንን ዝስእለሉ ኢኻ? ኣብ ተሰነይ ኮይኑ ቀርሰንቲ ከም ዝሓዘዎ መሲሉ ገንዘብ ስደድለይ ኢልዋ ንማማ። ክንደይ ዲኸ እቲ ገንዘብ? 800,000። ናይ ብሓቂ ዲኻ ተሽምሐ ወይ? ኣብ ቅድሚ ኣምላኽ። ኖ። ብሽም ፈጣሪ ኣይትምሓል። ብስምቲ ሰማይን ምድርን ዝፈጠረ ክምሕል ኣይክእልን? ኖ፣ ኣይትኽእልን ኢኻ ብሽሙ ክትምሕል። ኦኬ፣ ኦኬ። ሕጂ ተማሂረላ ኣለኹ በሊ። ንሱ እሞ ንግደፎ። ንመለስ ዘሎ ናብቲ ዝብኢ ሓውኻ። ማማ ክተደንግጸኪ። እዚ ኩሉ ገንዘብ ተለቓቒሓ እያ ሰይዳትሉ። ግን ንምንታይ እዩ ከምኡ ገይሩ ትብል ንስኻ? ኣቲ ትሮቦ ስስዐ ገንዘብ ስለ ዘለዎ እዩ ከምኡ ገይሩ። ሓራይ፣ ከምኡ ከም ዘይገበረ ሓሶት ምዃኑ ደኣ ብኸመይ ኣረጋጊጽኩም? ሓደ፣ ካብ ተሰነይ ተመሊሱ ኣሎ ናብዚ፣ ናብ ኣስመራ። ካልኣይ፣ ነዚ ገንዘብ ብጠልዓን ገለን ገይሩ ከኣ እዩ ደጥፍኦ ዘሎ። ኣይኣምነካን እየ። ኣስመራ ድዩ ዘሎ? ነስመራስ ክልተ ኣስመራ ገይርዋ እብለኪ ኣለኹ። ማማ ኸ ፈሊጣ? ማማ ደኣ ቅድሚ ኩሉ ሰብ ፈሊጣ፣ ግን እውይ፣ ኣነ ኣታ እንታይ ኢላ? ጉያ ሓሪራ ትም ኢላ በጃኺ። ኣታ፣ ዋታ ከመይ ዓይነት ሰብ እዩ ግን? ንኽፉእ ነገር ገይሩስ ገንዘብ ከኣ ጽበ? ኣብ ኣእምሮ ስሱዕ ገንዘብ እምበር ፍልጠት ይኹን ትሕትና የለን። እሞ እንታይ? እዚ ኩሉ ገይሩስ ስቕ ኢልኩም ኣለኹም ንስኹም? ደሓን በቲ ኣኮይ ገይረ ውጻእ ካብዚ ገዛ ክብሎ እየ። ዋታ ናብ ሕጊ ተቕርብዎ። ኣዴኻ ኣይትምጻእኒ ገዛ ኣይትእቶ ተኢላካ? ኣደ ወላዲት ናይ መወዳእታ ዓለም እዩ። ከሲስካ ጠልጠል ኣብሎ ነዚ። ደሓር ንብዓታን መርገማን ከኣ ውሑስ ኮይኑ ክወስዶ እዩ። ምጽላል ጓለይ፣ ካብ ኣፍኪ ክረኽቦ ስለ ዝደለኹ እየ ክሓተኪ። ወሊፈካ ደኣ ከይከውን እምበር፣ ብዛዕባ ናይ ዑዘርዲን ድዩ? እወ። ንምንታይ ኢኺ ምርዓው ትኣብይዮ ዘለኺ? ንምንታይ ዶ? እወ፣ ንምንታይ? ተጽግበኒ ቅጫስ ኣብ መቑልኣ ኮላ ፈልጣ ይብሉ እዞም ለባማት። ትሕሽዮ፣ ልቦና ንስኺ ልዕሊ ኩሉ ሰብ ኢኺ። ንዑዘርዲን ወድኻ፣ እዚ ወሊድካዮ ዘለኻ ቆልዓስ እንታይ ይመስል ኢልካ እስከ ሕተቶ። ንውላዱ ክሳብ ሕጂ ርእይዎ ኣይፈልጥን? ኣዑዙቢላህ። ባባ ስዒድ፣ ተዘይኣሚንካኒ ሕተቶ እኮ እየ ዝብለካ ዘለኹ። ኣሚነኪ ምጽላል ጓለይ፣ ኣሚነኪ። ኣነ ሕጂ ኮንኩ ተጋግየ ባባ ስዒድ። መዓስ ደኣ? እቲ ፈለማ ክላለየኒ ከሎ ስሙ ሓቢኡ፣ ሽዑ ይፈልጦ ነይሩኒ። መን ይበሃል ኢሉ ደኣ ተላልዩኪ ጓለይ? ረዘነ ይበሃል ኢሉ ተላልዩኒ። ኤህ፣ ረዚን እምኒ ዝጸቀጦ ሸይጣን። ወድኻ መስተ ይሰቲ፣ ጠላዕ ይጻወት፣ ብዙሓት ኣዋልድ የውጽእ። ስለዚ ይቕሬታ ባባ ስዒድ። ንምንታይ ይቕሬታ ትብልኒ ኣለኺ ምጽላል ጓለይ? ኣነ እየ ተገምጢለ ንዓኺ ይቕሬታ ዝሓተኪ። ብዛዕባ ወድኹምስ ሕማቕ ስለ ዝተዛረብኩ እየ። ተቐቢለክን ኣሚነክን ምጽላል ጓለይ። እዚ ጠባዩ ወድኻ ባባ ስዒድ፣ ኣነ እዚ እንትረፍ ክምርዓዎስ ክሪኦ ከማን ኣይደልን እየ። ከምኡ ጌርኪ ኣይተረሓሕቕና። ኣነ ንዓኺ ኣቦኺ፣ ንወድኺ ኸኣ ኣባሓጉ እየ ክትፈልጢ። ባባ ስዒድ፣ ኣነ ክነግረካ ንዓኻ ጥራሕ እየ ክኸስረካ ዘይደሊ። በሊ እስኪ ረብል ዓለሚን ምሳኺ ይኹን፣ እንታይ ክንብል ኢና እሞ። ኣነን ወደይን በይንና ክንነብር ከኣ ዋላ ሓደ ጸገም ትበሃል የብልናን። ጓለይ፣ የብልክን ዶ ኢለኪ እየ ትምጽላል ጓለይ? እየ ምጽላል ጓለይ። ፍቓድካ ተኾይኑ ክኸይድ ዶ እሞ ኣባ ስዒድ? ኪዲ። እዋይ እዛ ቆልዓስ። ኣነ ስዒድ፣ ኣነስ ብሰንኪ ውላደይ ክዋረድ። ኣብቲ ማኪና ኣላ፣ ንዓና ከይድና ኣብኡ ንዘራረብ። ኣይኣቱን እየ። ሰብ ክሰምዓና ደስ ዝብለካ? ሰብ ሰሚዕና ጥራይ ዘይኮነሲ ቱፍ ኢሉልና እዩ ከማን። መን እዩ ንመን ንዒቑ ተፍኦ? ስማዕኒ በረኸት፣ ኣታ መጸውዒኻ ምኽንያት ክትነግረኒ ትኽእል ዲኻ? ኣታ ቆልዓ፣ ትንዕቐኒ ትደፍረንን ኣለኻ። እቲ ኣነ ኣይኮንኩን ዝደፍረካ ዘለኹ። እዚ ጽንሓልና እሞ፣ ኣነ ንዓኻ ክልተ ነገር ክዛረበካ እየ። ዋላ ክልቲኡ ከማን ክሰምዓካ ኣይደልን እየ ኣነ። እዩ ዘይሰምዕ እንተ ኾንካ? ንስኻ ንሰብ ስለ ዘይትሰምዕ። ማማ ምሽ ትመጽእ ኣላ? ስለምንታይ ዘይነገርካኒ? እዚኣ ሰሚዐካ እንድየ። እታ ካልኣይቲ እስከ ንገረኒ። ቅድም ነዚኣ መልሰለይ። ኣነ መዓስ ኮይነ ክነግረካ ዘይደለኹ? መን? ኣዴኻ ድያ ከምኡ ኢላትካ? እ? ኣዴኻ ዶ ክትብል ሰሚዐካ ሓቀይ? እወ፣ እታ ሰሚዕኻ፣ ኣዴኻ ኢለካ። መን ደኣ ነጊርካ ወደይ ማማ ከም ትመጽእ? እወ፣ ኤምባሲ ናይ ኣሜሪካ ነጊሩኒ። እምቧእ፣ እሞ እቲ ተርጓሚ ብዙሕ ደኣ ኣኽፊልካ? ኣታ ወዲ፣ ኣይትላገጽ። ማለትሲ፣ ቋንቋ እንግሊዝ ብዙሕ ምልከት ስለ ዘይብልካ ኢለ። ነጋሪየሲ ንምንታይ ኢኻ ትፈልጦ ደሊኻ ዘለኻ? ማማ ንሰለስተ ሰባት እያ ነጊራትና። ንሰለስቴና ኸኣ ንሳ ከም ትመጽእ ንዓኻ ክንነግረካ ከም ዘይብልና ኣጠንቂቓትና። ኣዴኹምሲ ንዓይ ንኸይትነግረኒ ድያ ኣጠንቂቓትኩም? እወ። በል ኣነስ ካባኻ እየ ሰሚዐዮ። እውይ፣ ቃሕ ኢሉኒ ከሎ ከስሕቐካ ተፍቅደለይ ዶ? ድሕሪ ምስሓቕካ ግን ኣስናንካ ክርጉፎ ምዃነይ ጥራይ ፍለጥ። በረኸት፣ ንሱ እሞ ንግደፎ፣ እታ ካልኣይቲ ክትነግረኒ ትኽእል ዶ? ስምዑ እስከ፣ መኪና ከላትንሲ ነደይስ ብታክሲ ጌርኩም ዲኹም ተምጽዋ ደሊኹም? ኣነ፣ ኣኮይ፣ ደቂ ሓትነይ ካብ ኤርፖርት ሓዚልና ክነምጻ ኢና፣ ማኪና ኸኣ ኣይንደልይን ኢና እብለካ ኣለኹ። ኣታ ወዲ፣ ላግጽኻ ደመይ የፍልሖ ኣሎ። እቲ ንሰብ ደሙ ተፍልሖ ዘለኻ ግን ንዓኻ ኣይርድኣካን እዩ፣ ሓቀይ? ኣብ ሕልሚ እውን ንስኻን ኣዴኻን እንታይ ከም ዝገበርኩም ንኣነ እየ ዝፈልጥ። ኣታ ኣደይ ክትብል ከለኻ ይኽፍኣልካ ኣሎ ንስኻ። ኣታ ሕጅስ ሓቀይ እንድየ። ልብን ርህራሄን ተዝህልወካ ነይሩ በረኸት፣ ንስኻ ካልእ ምተዛረብካ። እንታይ ክዛረብ? ነደይ በዲለያ ትብል ኣታ? ኣኽለካ። ተኹቲኽካኒ እምበር ኣነ ምሳኻ ክዛረብ መዓስ ድሌት ኣለኒ ኮይኑ? ትምጻእ ጥራይ ማማ። እንታይ? ኣታ ሰሚዕኻኒ ኢኻ። ደንጒየካ ምሽ? ኖ፣ ኣይደንጎኽን። እምበሺ ልክዕ ኣብ ሰዓትኪ ከማን መጺኺ። ካብቲ ዝገርመካስ ብረቂቕ ጥበብ እዮም ቁጽሪ ሞባይልካ ክረኽቦ ፈቲነ። እዋእ፣ እንታይ ኮይኑ እሞ ክገርመኒ? ናይ ዝኾነ ቁጽሪ ቴሌፎን ክትረክብ እኮ ቀሊል ነገር እዩ። ሓቀይ ቁሩብ ምርር ትርር ዝበለ ጠባይ ኣለካ። ይኸውን እየ፣ ብዙሕ ፈታዊ ሰብ የብለይን። ደሓን፣ ናብዚ ንጠኒ ክንኣቱ። ኦኬ፣ ይከኣል እዩ። ሓፍቲ ዳይሞን ዓብ። ዓሪፋ? እወ። እንታይ ደኣ፣ ስለ ዘይሰንበድኩ ዲኺ ኣትሪርኪ ትጥምትኒ ዘለኺ? እወ። ንሓደ ሰብሲ መርድእ ክትነግሮ ከለኻስ ኣብ ገጹስ ገለ ነገር ምልክት ትርእየሉ ኢኻ። እወ፣ ኣነ ካብ ሰብ ብብዙሕ ነገር እየ ዝፍለ። እቲ ዘይምድንጋጽካ ንጎኒ ገዲፈ፣ ሕጂ ከመይ ጌርና ንዳይሞን ንንገሮ ጥራይ ንሕሰብ። መርድእ ምንጋር ኣገባብ ኣለዎ ድዩ? ዋ። ዋታ ሰብ? እንታይ ድየ ናብኻ መጺአ ዘለኹ? ኦኬ፣ እታ ኣነ ዝገብራ ዶ ክነግረኪ? ኣነስ ንስኻ ክትሕግዘኒ ኢለ ተመጸኹስ፣ ዋ፣ ኣብ ምንጋር ናይ ሞት ካባይ ንስኻ ከኣ ደይትሓይሽ? እወ፣ እቲ ጽብቕቲ ጓል። ኣለኺ ዶ ምሳይ? ወላ ንዘለኣለም። እንታይ ኢልኪ? ኖ፣ ኖ፣ ደሓን፣ እንታይ ክንገብር ኢና መሲልካ? እንታይ? በቃ ደሓን፣ ዳይሞን ናብ ዘለዎ ቦታ ንኺዶ። ንዳይሞን ናብ ዘለናዮ ቦታ ተጸዋዕናዮ። ዋ፣ ዋታ? ዋ፣ ኣታ ክንደይ ትደፍር? ናብዚ ጸዊዕናስ ሓፍትኻ ሞይታ ኣላ ክንብሎ? ወላ ናብቲ ዘለዎ ቦታ ተኸድና እኮ፣ ሓፍትኻ ሞይታ ኢና ክንብሎ እምበር፣ ሓፍትኻ ሓውያ ኣይኮናን ክንብሎ። ብሞት ዝላገጽ ሰብ ቅተልዮ እዩ ዝመጸኒ ክትፈልጥ። ኖ፣ ላግጺ ኣይኮንኩን ዝዛረብ ዘለኹ። ዋላ ከይነገርናዮ ትም ተበልናኸ? ኣታ ሓቅኻ እባ፣ ሓንቲ ሓፍቲ እያ፣ ወይ ክትጽለል ወይ ክዓብድ ገለ ነብሱ ከጥፍእ ይኽእል እዩ። እወ፣ ኣነ ከማን ንሱ እኮ እየ ዝብል ዘለኹ። ኖ፣ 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 ኖ። ክንነግሮ ግን ኣለና። ንኺድ በጃኻ ንንገሮ። ኣታ ኣለኻ ዲኻ ደኣ እስኻ? ዋ፣ ንመን ደኣ ኢኺ ኣለኻ ዲኻ ደኣ ትብልዮ? ዋ፣ ንዓኻ እምበር ንመን ደኣ? ብዘይካን ብጀካኻን ኣብዚ ጽርግያ ካልእ ሰብ ኣሎ ድዩ? ኣቲ ባህርያትክን ጠባይክን ቅጭ ከምጻልካ። ኣታ ንስኻ እምበር መልክዕኻ፣ ጠባይካ፣ ኩሉ ነገርካ፣ ዋላ ኣከዳድናኻ ኣደድ፣ ውይ! ዘሕርቕ እንድሕር ተዛሪብካ፣ ዕጽፊ ከም ዝምልስ ትፈልጥ ኢኻ ምሽ? ስለዚ ስሒንካያ። በሬ ስዊዲ፣ በሬ ሃኒ፣ ከምኡ ልሚድክንስ ከመይ ገይሩ ሕጂ ስትብልዮ ዘለኺ ወሓጠለይ? ዋ፣ ካባይ ትበልጽ ጓል ኣፍቂርካ ዲኻ? እሂ፣ እንታይ ርኢኺ ደኣ? ኖ፣ ማለተይስ ምግዳስ ኣቢኻ፣ ምድዋል ገዲፍካዮ፣ ኩሉ ነገር በቃ ተቐይርካ። ማርታ፣ ሜላት ብልበለትኪ እንድሕር ትሰሚዓ ኮንኪ ደኣ እሞ፣ ክጠፍኣኪ እየ እምበር ታይ ደኣ? ኣነ ግን ይጠራጠር እየ እኮ። ምስ ሜላት ገለ ነገርስ ኣላትካ። ቀደም ተልኪ ሓቅኺ። ዋ፣ እምበርከ ሕጂ? እሞ ትኣምንኒ ዲኺ ክነግረኪ? ተዘይሓሲኻ እሞ ከመይ ዘይኣምነካ? ሜላት ኣብ ኣእምሮይ ርስዕትን ጥፍእትን ሄዋነይቲ እያ። ኣኸይፈን እስኪ፣ ኣነ ከ ብእምሮኻ ከመይ ትግምግመኒ? ንስኺ ኣብ ህይወተይ ክትህልዊ ከለኺ ክነግረኪ፣ ኣብ ኣእምሮይ ሓድሽ ሓሳባትን ሓድሽ ፈጠራን እየ ድምህዝ። መዓረይ፣ ኣብዚ ግንባረይ እንታይ ድብል ጽሑፍ ኣለኒ ድዩ? ኣብዚ ግንባርኪ ደኣ ተንኮለኛ፣ ዓሻ፣ ኩሉ ንብብ ኣለኹ። ውይ፣ ይገርመኒ እኮ ናትካ። ምሽ ንገንዘብ ክትብሊ ኢኺ ትቐርብኒ፣ ኣይተፍቅርንን ኢኺ። ገለ ኢኻ ምሽ ትብለኒ ንዓይ? ኤ፣ እሞ ኣይኮንክን ዲኺ? ሁቢ፣ ክንደይ ድዩ እቲ መልሓስካ? ኣነ ምስ ነብሰይ ክኾን ከለኹ ጥራይ ሓንቲ መልሓስ እጥቀም። ኡፍ፣ ሓደ መልሓስ በል ከይዳ። ናበይ ደኣ ትኸዲ ኣለኺ? ዝቖጸረኒ ሽኮሪና ወዲ ኣሎ እንዶ፣ ከየጸብዮ። ኣንቲ ቀደም ተትኸውን ነይሩ ክነግረኪ፣ ቅንዕ ሓዊሰ ብዝጋምቤ ትገድፍ፣ ብኻሶ ትገድፍ ኣይምገደፍኩኽን። ሕጂ ግን ኣብ ውሽጥኻ የለኹን ሓቀይ? ሕጂ እሞ ግደፍዮ። ስድራይ ሓንቲ ንዓይ ትኸውን ኣምጺኦምለይ ኣለዉ። ዋው! ዕድለኛ ኢኻ እሞ ማለት እዩ። ብምንታይ ደኣ ዕድለኛ ኮይነ? ከተማ ዘለዋ ኣዋልድ ተመኔናኻስ ንገጠር ሰጊርካ። ኣቲ ካብ ምሳኻ ደኣ እሞ እታ ገጠር ዘላ ደኣ ስነ ስርዓት ዘለዋ እሳ ትሓይሽ ኣጸቢቓ ብ20 ራይድ። መዓልቲ ንዓመት እዚኣ ኮይና ክንዘራረብ ከይና። እሞ ኣብዛ ውሽጢ ኮንካ ተተዛረብካንስ እንታይ ትኸውን? ካብዚኣ መውፂእና እ? ክንዘራረብ። እንታይ ደኣ ደሓን ዲኹም? ደሓን ኢና። እንታይ ደኣ እቲ ዝኾነ እንዶ ንገሩና። እንታይ ኮንኩም እዩ? እንታይ ኢና ክንነግረካ? ካብ መዓስ ደኣ ክልቴኹም ናባይ ትመጹ? እንታይ ዝተፈጥረ ነገር ኣሎ? እንታይ ዝተፈጥረ ነገር ኣሎ? መርዓተይ ፍረ ሓፍትኻ። እሞ ፍረ ሓፍተይ ዓሪፋ? ፍረ ሓፍተይ ሞይታ? ፍረ ሓፍተይ ሞይታ! ወይ፣ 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 ኣታ፣ ኣታ፣ ፍረ ሓፍተይ፣ ኣታ፣ ዳይሞንድ። ኣታ፣ ዝኹሉ ንኽሰይ ነይሩ። ዳይሞንድ ሓወይ፣ በጃኻ። ፍረ ሓፍተይ፣ ፍረ! ዳይሞን፣ ዳይሞን። ኣታ ዳይሞን። ዳይሞን። ኣታ ገለ ኮይኑ። ኣዊ ኣነ። ዳይሞን። እሺ፣ ብሓግዘና ዳይሞን። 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 ኣታ ገለ ኮይኑ። ዳይሞን። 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 ኣታ ንዓ በጃኻ እባ ገለ ግበር። ዋ፣ ዳይሞን። ስማ። ዳይሞን። ዳይሞን። ኣታ ዳይሞን። ዋ። ዳይሞን። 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 ዳይሞን፣ ተስእሞ። ዳይሞን። ዳይሞን፣ ተስእሞ። ዳይሞን። ተስእሞ፣ ዳይሞን። ዳይሞን፣ እሺ። ዳይሞን፣ በጃኻ ስምዓና። ሓግዘና፣ ዳይሞን። ኣታ ዳይሞን። ዳይሞን። ስምዕኒ። ኣታ በጃኻ፣ በጃኻ ይሰልችወኒ እባ። ንስኻ ሓሳዊ ኢኻ። ሕጂ እዛ ቃል እንድሕር ደጊምክያ፣ ወላሂ ክጸፍዓኪ። ሓሳዊ ኢኻ። ዕዘዲን። ዘይስንኻ ሑጻ ክትቁርጥመሉ ኣየቐንዝወካን እዩ፣ ምሽ ሓቀይ? ጸሪፋትኒ እኮ እያ እታ ባባ ጸፊዐያ። ስለዚ ንምንታይ ሃሪምካኒ ኢኻ ትብለኒ ዘለኻ፣ ሓቀይ? እወ እታ ባባ። ብጠባይካ እየ ጸፊዐካ። ያ ባባ፣ ጠባየይ ደኣ እሞ። እወ፣ ኣይዋ፣ ብጠባይካ ዋላ ሓንቲ ጽቡቕ ዝበሃል የብሉን ጠባይካ። ያኽ ጠባየይ ደኣ እሞ ኣስሊ፣ ኣስሊ እምበር፣ ሽኮር። ካብ መልክዐይሲ ጠባየይ ከማን ሽኮር። ናትካ ክልቲኡ፣ ክፉእን ግናይን። ባባ፣ ተጋጊኻ። ዕምርኻ ምሉእስ ኣብ ጌጋ ክትነብር እምበር ኣነስ ኣይተጋገኹን። እሞ ክኸይድ ዶ ባባ? እንደገና ኣርኪበ ክጸፍዓካ ተኾይነ ዶ? ኣታ ባባ፣ ማዕረ ከምኡ ቂም ድሕዝ ሰብ እኮ ኣይኮንኩን። ያ ኩሉ እቲ ምጽላል ዝበለትኒ ብዛዕባኻስ ሓቂ እዩ ማለት እዩ። መን ምጽላል እያ እዚኣ? በዚሐናኻ ምሽ ሓቀይ? ኣታ ባባ፣ ቁሩብ፣ ቁሩብ እባ ዓይቢ ግበር። ዑዘዲን! መዓስ ኢኻ ንስኻ ሰብ ትኸውን? ኣታ ባባ፣ ንስኻ እምበር ክሳብ መዓስ ኢኻ ንዓይ ከተነኣእሰኒ ክትነብር? ኣነ እምበር ክሓተካ ተገምጢለ። ክሳብ ጽቡቕ ሓሳብ ናይ ሰብ ትሓስብ። ኣታ ባባ፣ ንምጽላል ደኣ እሞ ሓቲተያ ደይኮንኩስ፣ ለሚነያ ብርካ ተደፊኤ ደይኮንኩን እምቢ ኢላትኒ። ያኸ ዑዘዲን ይርድኣካ ኣሎ? ፈትያ ዝወለደትልካ ውላድ እኮ እያ መርዓ ትኣብየካ ዘላ። ያኸ ባባ፣ ሓቂ ክነግረካ፣ ኣነ ዘረባኻ ከየዕብረለይ እምበር ኣፍቂረያ ኣይኮንኩን። ኣፍቂርካ ኣይትፈልጥን ኢኻ፣ ወኸተፍቅር ከማን ኣይትኽእልን ኢኻ ንስኻ። ሕጂ ሓንቲ ነገር ክነግረካ እየ። በቃ ደሓን ሓራይ በቃ። እቲ ክልቲኡ ዝበልካዮ ወላ ኣይተፍቅርን ኢኻ፣ ከተፍቅር ኣይትኽእልን ኢኻ ዝበልካዮ ክልቲኡ ይኹነልካ። ወላህ ዑዘዲን እብለካ ኣለኹ፣ ዓቕዲ ክገብር እየ ኣመርዕወኒ እንተልካኒ፣ ወላህ ወቢላህ ዘይመርዕወካ። መርዓ? እህ፣ ንምንታይ? እዚ ዝብለካ ዘለኹስ ንምንታይ ዘድልዮ ኣይኮነን። ያኸ ወላ ወላ ኣነ ኾን መርዓ ኣይደሊ ገለ ኣይደሊ ኣይደልን እየ በስ። በስ? ኣይዋ። ዋ፣ ሓቅኻ ሰብ ገንዘብ ምኽሳር እንታይ ፋይዳ ኣለዎ? ባባ፣ ሕጂ እንድሕር ወዲእካ ክኸይድ ዶ? ኣነ ከማን ገጽካ ክርእዮ ኣይደልን። ኪድ! ኪድ! ሰብ ኩሎ ኣይትቆብጾ፣ እንተ ሞተ ኣይትቆብጾ፣ ኩሉ ሓደ እዩ በጃኻ። ተረድኣኒ እሞ ዳይሞን፣ እቲ ሬሳ ካብ ካርቱም ነስመራ መጺኡስ እንታይ ፋይዳ ትረኽበሉ? እንትርፎ ክሳራ። ኣነ ንፍረ ሓፍተይ እንተ ዝቐብራስ ምቖበጽኩዋ። ወላ ዝቐበረ እውን እኮ ኣይቀብጽን። ዋእ፣ እንታይ ኢኻ ትብል ዘለኻ? ባዕልኻ ሓመድ ደቢኻያ ነቲ ሬሳስ ኣይትቖብጾ? እወ፣ ሹር ኮይነ እኮ እየ ዝዛረበካ ዘለኹ። ኣይመስለንን እዚ ትብሎ ዘለኻስ። ሕጂ ኢኻ ንፍረ ድሕሪ ምሟታ ከተሐጉሳ። ከላ ዘይሐጎስኳስ ምስ ሞተት ከሐጉሳ ኢልካ ትጽበ ኣለኻ? ፍረ ከላ ዝነበረ ዳይሞንን ፍረ ኣብ ዘየላትሉ ዘሎ ዳይሞንን ፍልልይ ክህልዎ ኣለዎ። ንዓይ ዓለም ድሕሪ ፍረ ሓፍተይ ጸልማት እያ ክትፈልጥ። ከምኡ እንተ ጌርካ ሕጂ ፍረ ትጉሂ፣ መቓብራ የንቀጥቅጥ፣ ንስኻ ኸኣ እንዳነባዕካ ትነብር። ከም ናተይ ምርጫ እንተ ደኣ ኮይኑ፣ ልክዕ ምስ ፍረ ሓፍተይ ኣብ ሓደ ጉድጓድ ምተቐበርኩ ነይረ። ነዚ ክትብሎ ዝጸናሕካሲ ዓድና ሓደ ምስላ ኣለዎ። ኣታ ዓድኻ ድላዮም በሉ ይዓኽ። ዓሻስ ምዉት ናፍቕ እብሉ። በል ብሞት ፍረ ሓፍተይ እውን ኣነ ክልብም ኣይደልን እየ። ኢልካ ኢልካ ከኣ እምበር ንዓይ ተስፋ ኣቑሪጽካኒ። እዋእ፣ ኣብ ተስፋ ዘይብለይ እዋንሲ ካባይ ተስፋ ደሊኻ? ኣይምልሰልካን እየ። ፍረ ሓፍተይ እውን ኣይትምለስን እያ። ኣታ ግደፈና በጃኻ። ኩሉ ሰብ እኮ ሓላፊ እዩ። ኡፍ። ኤርሚ፣ ሕጂ በጃኻ ግደፈኒ፣ ሕመቕ ኣለኹ። ንዓናይ በል፣ ሰብ ጽበዩና ኣለዉ መስለኒ ደገ። ኣይከይድን። ኣይከይድን እየ። እዚ እኮ ሓድሽ ነገር የብሉን ኣታ ኮይ። እንታይ ኮይኑ እዩ ዘየልዎ? ኣለዎ እምበር። ማማ ስጋብ ትመጽእሲ ኣብቲ ገዛ ከይትቕልቀል፣ ገጻ ከይትረኣይ ኢና ክንብሎ። ካልእ እኳ ሓንቲ ንብሎ ኢና። እዚ ደኻ ቅልል ጌርካዮ። ኣንታ እዚ ልቢ ዘይብሉን ኮይኑ እምበር፣ ክንድዚ ዝኣክል ገበን ፈጺምካ ዶ ንወላዲኻ ትረኣይ ኢኻ? ሓውኻ እንስሳ እንድዩ፣ ንሕና ግን ጥበብ ምሂርና ካብዛ ገዛ ክንኣልዮ ኢና። ከመይ እቲ ጽቡቕ ትብሎ ዘለኻ? ጥበብ ደኣ ሜላ ማለት እንድዩ። ኣንታ እኮይ ቃል ኢኻ ቀይርካ እምበር ኣይርዳእካንን እኮ። ዋእ፣ ናባይ ጥራሕ ዲኻ ትጽምዶ? ንስኻ ድማ ሕስብ እምበር። ኣነ ዝሓስቦ የብለይን። ኣደይ ገጽካ ክትርእየካ ኣይትደልን እያ ጥራይ እየ ክብሎ። ብለባምካ ሻም ወደይ፣ ካብ ማህጸና ዝወጸ ውላዳ እኮ እዩ። ማህጸን ጡብ ገለ ምባል እሞ ትረፍካ። እዚ እትረፍ ውላድካ ጓና ከማን ኣይገብሮን እዩ። ገይርዎ እሞ እቲ ውላዳ እንታይ ንግበር ንሕና? ብዝገበሮ ከኣ ኣባረር። ንዓና ከምዚ የኽፍኣልና፣ ንሱ ከኣ ከም ዝቕበሎ ጌርና ንላዘብ። ኣኮይ፣ ተለቂሓ እኮ እያ ሂባቶ እዚ ገንዘብ እዚ። ኣንታ ብዓቢኡ እንደሎ እቲ ዝገበሮ ገንዘብ ደኣ ክፈል። እዚ ክትብሎ ዝጸንሐት ገንዘብ ንስኻ ምኸፈልካዮ ዶ? እዋእ፣ ተውሳኺ ጅለ። ንሕና ደኣ ካብ 50 ናቕፋ ንላዕሊ ደኣ እንታይ ክንልቃሕ? ከመይ ኢልካ ደኣ እሞ ይከፈል ትብል? ክበሃል ደኣ ሰምዕ። ሓጢኣትን ገንዘብን ተወሃላላይ ምዃኑ ሰምዕ። ኣኮይ፣ ሕጂ ምንባር ንባዕሉ ሳይንሳዊ ቀመርን እዩ ዝኣምን። ኣብ ሱር ዘረባና ዶ ንመለስ ወደይ? ኦኬ፣ ንመለስ። ከመይ ገይረ ካብዛ ገዛ ከም ዘውጽኦ ናባይ ግደፋ። ጽቡቕ። ተወሳኺ ከኣ ዘየጥፍኡ ገንዘብ ኣብ ኢዱ እንተ ደኣ ኣሎ፣ ይሃባ። ገንዘብሲ ካብ በረኸት? ገንዘባ እኮ እዩ፣ ገንዘባ ተለቂሓ ዝሃበቶ። ደይ ሓሸሽካይ ገንዘብ ክንባስ ሃባ ተበልና ሰምዓና ዶ? እህብ ከይፈተወ። ኣንታ ክልተ ጥራሕ ኣይትድለ። ጠቕሊላ እያ ትመጽእ ዘላ እኮ እየ ዝብለካ ዘለኹ። ክትምለስ እያ ዶ ኣይበልካንን? ዕዳ ስለ ዝበዝሓኒ ከኣ ክምለስ ኣይክእልን እየ ናብቲ ዓዲ ትብል ኣላ። ብዝኾነ መዓስ እያ ክትኣቱ? ሎሚ ፍርቂ ለይቲ ክትኣቱ እያ። እንታይ ሎሚ እታ? ኣዋ፣ እታ እኮ እንታይ ከኣ ኾንካ? ካልእ ሎሚ ኣላ ድያ? በል ክኸይድ ኣነ ክረኽቦ ቀዲመ። በቃ ኺድ። ግን ኣኮይ፣ ነዛ ሰበይቲ ካልኣይ ጓሂ ከይኮና በጃኻ፣ በጃኻ ከይመጽእ። ኣብዛ ገዛ ተወሲሉ ከይመጽእ። ደሓን፣ ኣነ ዝከኣለኒ ክፍትን እየ። ንስኻ ጥራሕ ኣይትሕመቕ። በረኸት! መርሓባ ናስሮም፣ መርሓባ፣ መርሓባ። እታ ናስሮም ኣላ ድያ? እታ ከመይ፣ እታ ከመይ ከ? ነዊሕ ተኾይኑ ይተርኣ ኣሎ? እታ መገሻ ድዩ? መገሻታት ኣብዚሕ። መገሻታት ኣይተብዝሕ። እሞ ንኺድ ዶ? ናበይ ንከይድ? እንታይ ናበይ ትብለን ደኣ? ንስኻ ደይኮንካን ንዓና ኣይትብለን ደላ። እዋ፣ ኣነ ንስኻን ሓባሽ ቁልና እንታይ ድዩ? ኣዑዙ ቢላህ። ጠላዕ! ያ ልዑብ ክንጻወት ኢኻ። ያ፣ እታ ኮንካ። ዓመት ኣለኒ ካብ ዝገድፎ ኣነ። ብዛዕባኡ ኣይትሸገር። ጠላዕ ዓመት ግደፎ፣ ዋላ 2 ዓመት ግደፎ፣ ዋላ 10 ዓመት ግደፎ፣ ጠላዕ ኣይርሳዕን እዩ። ጠቕሊለን ምሒለን እየ ገዲፈዮ ዝብለካ ዘለኹ። እንታይ ኢልካ ደኣ ምሒልካ ወደይ? እንታይ ኢለ ከም ዝመሓልኩስ ክነግረካ ኣለኒ ማለት ድዩ? ፍቓድካ እንድሕር ኮይኑ ደኣ እቲ ዝመሓልካሉ ክትነግረኒ ምደለኹ። ኣቦ ዝሓደ ወደይ ኣይትግበረኒ ኢለ ምሒለ። ዋው! ተመሪዕኻስ ወሊድካ ጸፊፍካ እንዶ ግዳ ባላን ገለ መለን ገለን ዘናኒጥካ። ጠላዕ፣ ሽጋራ፣ መስተ፣ እዚ ኩሉ ጠቕሊለ እንደ ደኣ ገዲፈዮ። ያ በጃኻ ኢለካ እስከ ሽጋራን መስተን ገዲፈ ኢልካ እስከ ትፍክር። እሂ፣ እንታይ ኮይነ ዘይፍክር? ለሚንካ ዶ ኣይኮንካን መስተ ትሰቲ ነርካ? ሽጋራ ከኣ ኣፍተር ትሰቲ ነርካ። ሕጂ ኻስ ገዲፈዮ ኢልካስ ትወራዘ? ርእሲ ዘይብልካ ጭቃ ኾንካ ደኣ እምበር፣ እንተኾነ በቲ ግቡእ ንፉዕ፣ ብራዋ፣ ቀጽሎ ክትብለኒ ነይሩካ። ስምዓኒ፣ ብገንዘቡ ድሰቲ ዝነበረ ሰብ ገዲፈዮ ተኢልኒ ብራቮ ብሎ። እቲ ነዴኻ ኣታሊልካ ዝወሰድካዮ ገንዘብስ ኣይተወደአን ኣሎ ማለት ድዩ? እንታይ ኢልካ? ኣታ ኩሉ ሰብ ሰብ ኮይኑ፣ ንስኻ ኸኣ ሰብ ኩን፣ ነጅስ። ወዲ ካምባና ተጸጊዑ ይሰቲ ነይሩስ ሕጂ ኸኣ ሰብ ኮይኑ ዋራዘታ። ዳይሞን፣ ዳይሞን፣ ሰብ እኮ ይጽበየካ ዘሎ። ሕራይ፣ መጻኹ። እንታይ እያ ሃብቶም? ፍረ ኣፍርያ፣ መዘከርታ ነፍስሄር ፍረ በርሀ። ፍረ ሓፍተይ ስፍርያ እኳ ዘይወለደት ከማን። እወ፣ ፍረ ሓፍትኻ ከም ዘይሞተት ንኸእምነካ ኢለ ዝጸሓፍክዎ መጽሓፍ እዩ። ከመይ? ኣይሞተትን ድዩ ባህልኻ? ናለትልኪ ነብቲ መጽሓፍ ምሳኺ። እዛ መጽሓፍ ታሪኽ ህይወት ናይ ሓፍተይ ድያ? እወ፣ ፍረ ሓፍትኻ ካብተን ጀጋኑ ኢልና ንሕበነለን ሓንቲ እያ። እውይ፣ እዚኣ ጽሑፍ በጃኹም ከንብበልኩም እየ። ካንሰር ምሽ ብኣነ ቀታሊ ሕማም እዩ፣ ፍረ ግን ነቲ ካንሰር ቀቲላቶ። ደስ ኣይትብለካን እዛ ኣገላልጻ? ከመይ ይበሃላኻ ሃፍቶም? እቲ ሕማም ቀቲልዋስ ንሳስ ተገምጢላ ነቲ ሕማም ቀቲላቶ? ኣነ ዶ ክምልሰሉ ሃብቶም ሓወይ? ሕራይ ጽቡቕ መልስሉ፣ ንዓይ ደኣ ደስ ዝብለኒ። ምፍጣርን ምንባርን፣ ምንባርን ምሟትን እኮ፣ እዚ እኮ ዑደት ናይ ደቂ ሰባት እዩ። እወ፣ ሞት እኳ ግዜ ኣለዎ። ኣብ ግዚኡ ሞት ከኣ ዕረፍቲ ህይወት እዩ። ኣይወደእትን ንሳ ትወድእ ዳይሞን። እወ፣ ኣይወዳእኩን። ዳይሞን፣ ትህወኽ ኣለኻ። ሶሪ፣ ቀጽሊ በሊ ሕራይስ። ሰብ እኮ ንኽነብርን ንኽመውትን ዝሓልፎ ጸበባ እኮ መወዳእታ የብሉን። እስከ ሓንሳብ ሃብኒ። ሓቅኻ ኢኻ ሃብቶም። መለበሚ ኣይግበሩኻ፣ መለበሚ ኣይኽልኡኻ እንድዩ። ፍረ ግን ብኹልንትና ዓቃል ሰብ እያ ነይራ። እስኪ ክሓተኩም፣ ፍረ ንምንታይ ንስግረ ዶብ ክትከይድ ሓሲባ? ብገምጋመይሲ እንታይ ምበልኩ መሲልኩም? መታን ኣብ ቅድሚ ሓዋ ከይትመውት ኢላ እያ ንሱዳን ከይዳ። እንታይ? ስቓያ ንስኻ ንኸይትርእያ ኣርሒቓ ክትመውት ወሲና። ዋ፣ ንምንታይ ትነብዕ ኣለኻ ዳሞ? ኣጆኹም፣ እዛ ሰብ እዚኣ ኣብ ልቢ ኩሉ ሰብ ህያው እያ። ፍረ እኮ ንሓዋ ክንዲ ኣቦን ክንዲ ኣደን ኮይና ኣዕብያቶ። ንሓደ ገበነኛ ብኢዳ ሒዛ ኸኣ ናብ ሕጊ ኣቕሪባቶ። ፍረ እኮ ነዚ ቀታሊ ሕማም ዝበሃል ካንሰር ኣብ ሞራላን ኣብ ሓቦኣን እያ ቀቲላቶ። ንስእነት፣ ንስቓይ፣ ንሕማም፣ ነዘን ሰለስቲኦም እዚኦም ዝስዕሮም እንተ ደኣ ኮይኑ፣ እቲ ዓቃል ሰብ እዩ። ሰብ ንኽነብርን ንኽመውትን ዝሓልፎ ጸበባ ግን መወዳእታ የብሉን። ዛስዋይ ኸኣ ነዛ መጽሓፍ እዚኣ ፍረ ኣፍርያ ኢለ ጽሒፈያ። ኣይሞተትን። ኣይትመውትን እያ። ህያው እያ ንዘንቲ እለት። እዚ ኩሉ ሚልዮናት ገንዘብ ሰዲደስ፣ በቃ፣ እዚኤን እየን እተን ንብረት። ወይ ኣነ። ሻሜ። ማሚ፣ ተሲእኺ ዲኺ? ተሲኤ ወደይ ናተይ፣ ከመይ ሓዲርካ? ብጣዕሚ ጽቡቕ። ከመይ ሓዲርኪ? እግዚኣብሔር ይመስገን። ኣነ ደኣ ለይቲ ኣትያ ኢለስ ደሓን ትደቅሲ ኢለ እንድየ ገዲፈኪ። ወይ ሻመይ ወደይ፣ ወይ ወደይ ናተይ ቅድሜኻ ስጥሓኒ። ኣብ ዝነብረሉ ኣሜሪካ ክሳብ ፍርቂ ለይቲ ዶ ንሰርሕ? ወጋሕታ ሰዓት 6 ኸኣ ንስራሕ ንወፍር ዝወደይ። ደይ ዓድና ኮይኑ እዩ ጥዑም እምበር። እሞ ማሚ፣ በቲ ትፈትውዮ ሕሳስ ልደ ወድኺ ጥዕምቲ ቁርሲ ክገብረልኪ ዶ? ዋላስ እንታይ? ደስ እናበለኒ። ኣታ ብሩኽ። ኣነ ኸኣ ማሚ፣ ደስ እናበለኒ ጥዕምቲ ቁርሲ ከዳልወልኪ። ንኽልቴና። ማሚ፣ ወደይ። እታ ዘልመድክኒ። ወደይ ናተይ ብሩኽ፣ ምሩቕ እንዲኻ ንስኻ ደኣ፣ ምሩቕ እንዲኻ ወደይ ናተይ። ክቡር፣ ክቡር። ሕራይ፣ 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 ሕራይ። ኣታ መድኃኔዓለም ኣቦይ፣ ርእያ በል ገነት። እቲ ሓደ ወዳ ብስርቂ ልቢ የጥፍኣላ። እቲ ሓደ ወዳ ይዘምታ። እቲ ሓደ ኸኣ ከም ዕድሚኡ ዘይነኣሰ ንዓኣ ከሐጉስ ልቡ ይጠፍኦ። ማማ። ማማ። ሾመይ። ሾመይ ወደይ። ኣበይ ደኣ ጸኒሕኺ? ደይ፣ ስቕ ኢለ። ኣርሒቐ ተዓዚረ። ጓሂ በረኸት ሓወይ እንተኾይኑ ረሲዐዮ። ኣይተልዕሎ እዚ ቆልዓሲ። ኮፍ በሉ እሞ። ሕራይ ሻመይ ወደይ። ድሕሪ ቁርሲ ደቂ እታ ምውቲ ሓብትኽን እታ ሕጽይተይን ከራኽበኪ። ዋው! ሕጎስ እምበር፣ ኤደን ደኣ ምሽ ከይዳ ኢልካኒ? ንፌበንን ንነጃትን ማለተይ እኮ እየ ማሜ። ቁርሲ ቀሪብካ ዲኻ ሻም ወደይ? ቁርሲ ደኣ እወ፣ ክትበስለልኪ ኢለ እኮ እየ ዝጽበ ዘለኹ። በል ደሓን፣ ኣይበልዕን እየ፣ ኣኽለኒ። እቲ ማማ እንቋቑሖ ምሽ ትፈትዊ ኢኺ። ደቂ ሙት ሓፍተይን ሕጽይቲ ሕሳስ ልደ ወደይን እንድሕር ደኣ ርእየ ይኣኽለኒ፣ ጸጊበ ዝወደይ። ሕጂ ተረዲኤኪ። ጸርጸር ኣይትበል ኣታ፣ ንዓኻ ይጥዕመልካኒ። ጸርጸር ምባል ንዓኻ እዩ ይጥዕመልካ፣ ግን መሓረኒ እብለካ ኣለኹ። ኣንታ ኣኮኻ እኮ እየ፣ ኣታ ክንደይ ትደፍር ኢኻ? ኣታ ሰብኣይ፣ ትደፍር ዶ ትዓፍር ዶ ገዲፍካ ኣይሰምዓካን እየ። ከም ዘይትሰምዓንን ከም ዘይትቕበለንን ፈሊጠ መጺአካ። ፈሊጥካኒ ዝመጽኻ ኣይትመስልን። በርከት ተሃላለኸኒ ኣለኻ። ኣንታ ግደፍ። ደይግደፍ እውን። ሕጂ ስኻ ሰብና ኾንካ ዲኻ ክትምዕደና መጺኻ ዘለኻ? ሕጂ ሰብና ኾንካ እንታይ ማለትካ እዩ? ደገ ማማ ካብ ትኸይድ ዳይና ድሓይትካ ትፈልጥ ኢኻ። ኣይገበርክዎን እሞ እንታይ ክገብር እስኪ ንገረኒ። ንሰብ ተዛሪብካ ክተስምዖ እንድሕር ትኽእል ኮንካ ኣብ ሓጎሱ፣ ኣብ ሽግሩ፣ ኣብ ግዜኡ ክትህሉ ኣለካ። ስለዚ ንስኻ ንዓና ጓና ስለ ዝኾንካ ኣይትድከም ኣይንሰምዓካን ኢና ትብል ዘለኻ። ያ፣ ብልክዕ ከምኡ እብለካ ኣለኹ። ሓሚመ ሆስፒታል ተደርብየ በጺሕኩምኒ፣ በዓልቲ ቤተይ ዓሪፋ ኣጸናኒዕኩምኒ። እስኪ መልሰለይ ኣታ። ኣንታ ሕጂ ካባኻ ሰምዖ ኣለኹ እዚ ትብሎ ዘለኻ። ዋእ፣ ሕጂ ኢኻ እምበኣር ካባይ ትሰምዖ ዘለኻ። ሻም ሓውኻ ደኣ ከመይ ኢሉ በጺሕኒ? እሱ በዓል ፈልጥ፣ ኣነ ናይ ሻም ኣይፈልጥን እየ። ሻም ከኣ ኣይነገረንን። ሰበይትኻ ድያ ሓሚማ? ሰበይትኻ ድያ መይታ? ዝፈልጦ ነገር የብለይን፣ ኣይነገረንን ከኣ እሱ። ደሓን፣ እዚ እሞ ጽንሓልና። ፈልጥ እየ፣ ነጊረ ኢልካ ድዩ? ስምዓኒ፣ ኣነ ነዚ ክዛረብ ኣይኮንኩን መጺአካ ዘለኹ። ከመይ ኢሉ ጸንሕ? ምሽ ክትዛረቦ ጸኒሕካ? ግደፍ። ዝጓየት ኣደ ኤህ እንተላትካ መርገማ ንእለታ እያ። ነቲ ዘየምጻካ እሞ መሊሰልካ እየ። እዚኣ እንዲኻ ዓጢቕካ ዘለኻ። በል ገጽ ኣዴኻ እንተሪእኻ። ኣታ ንእለት ገዲፉ ንኻሊእ ትፈጸም። እዚኣ ቀሚሽ እያ። ኣንቲ ማማይ፣ ንስኺ ዝሰደድክዮ ክዳን እኮ ዘይሰደድናዮስ ሕጂ ከዓ ክዳን ኣምፂእኽልና። ኣነ ዝሰደድኮ ገንዘብ ከ በሊዕዎ እዚ ሃርጋፍ፣ እዚ ዝብኢ፣ ገንዘበይ፣ ኣቲ ገንዘቡ ናትክን ናይ ገዛይ ናይ ወደይ ኣራማስስ፣ እዚ ዝብኢ፣ እ? እዚ በዚሕክን ደቂ ኢኻ ንቅዛት ምውቲ ሓፍተይ፣ ኣብ መቓብራ ኮይነ ክትከሰኒ ኣነ ኸዓ ኣይደልይን እየ ፌቡ ጓለይ። ንዓኹም ከኣ ገዲፋትለይ ከይዳ። ናብኺ ረኪበየን ደቀይ ከ ክትብለኒ ጽባሕ ንግሆ። ኣንቲ ማማ ዕድመን ጥዕናን ንዓኹም፣ ምሳለኺ ዶ እንታይ ጎዲሉና እዩ? ጎዲልክንስ ማስቲካን ፉሉን ሽጋራን ትሸጣ ከም ዝነበርክን ብእዝነይ ሰሚዐዮ፣ ብእዝነይ። ኣንቲ ማማ፣ ሰብ ኣይስረቕ፣ ኣይቕጠፍ፣ ኣይሓሱ እምበር ሸቂጥካ ምብላዕ እሞ እንታይ ጸገም ኣለዎ ድዩ? ናይ ሓቂ ሱስ ሓቂ ጭውነት ይፈልጥ፣ ይፈልጥ እዛ ጓለይ። ግን ንምንታይ? እንታይ ስኢንክን? ኣነ መኹልክን ሓገዝ ከኣ ምኾነክን እምበር፣ ሓቂ እዛ ጓለይ ኣይስረቕ፣ ኣይሓሱ ጽቡቕ ኣለኽን። ግን እዚ ግን ሓሳዊ ሰራቕ ረኺበ፣ ካብ መዓንጣይ ዝወጸ ሓሳዊ ሰራቕ ረኺበ። ክራወሎ እየ ዝብል እዚ። ማማ፣ ኣቲ ማማ ደሓን ከምኡ ኣይትበሊ። ደሓር ከኣ ሻመይ ክህበና ነይሩ እዩ። ሻመይ ወደይ፣ እዚ ወደይ መዓረይ ካብታ ናቱ መኽለክን ነይሩ። እዚ ሎቕማጽ ግን ዝሃርጋፍ ግን ይበን ኣለኹ እናበለ ናብ ጅቦ፣ ይበን ኣለኹ እናበለ ናብ ጅቦ። ሕጂ ክዳውንትኽን ገንዘብክን ኩሉ ነገር ኣምጺኤልክን እየ። ንዕዛ ጓለይ መዓረይ። እንታይ ናቱ ግን ባዕለይ ኣለኹ ደሓነይ። ዝሃርጋፍ። ስጋ ሕጂ ክነግረካ፣ ብመርገም ዝሞተ ሰብ ኣይረኣናን። ኣቱም ሰባት፣ ብታህዋኽ ዝሰልጥ ነገር የለን እኮ እየ ዝብለኩም ዘለኹ። ንምንታይ ኢና ንህወኽ ዘለና? ከይቅድመና እኮ ኢለ ኣነ። ኣንታ ንሱሲ ቀዲሙ ድሒሩ ዘምጽኦ ለውጢ የለን። ኣለዎ እባ። ከመይ ኢሉ? ከመይ ዝብል ረአ። ንሕና ከይረኸብናያ፣ ንሱ ኣቐዲሙ እንተ ረኣ ረኺብዋ፣ እሞ ኸኣ ምስ ገበታ ጓሂኣ እሞ ኣብ ግምት ተእትዎ። በቃ፣ ኣነ እውን ንሳ እየ ፈሪሐ ጸኒሐ። እሞ ሕጂ እንታይ ንግበር ኢልና እኮ ንመኻኸር። በሉ፣ እንታይ ንግበር ዶ? ኣብ ብርካ ተደፊእና፣ ፎፎው ኢልና፣ ለሚንና፣ እቕረ ኸኣ ንበላ። ወይ፣ ካብቲ ዝገርመኩምሲ፣ ኣነ ዝዓርቃ ሰበይቲ ወይ ዝሽምግላ ሰበይትስ ፍጹም እኮ እያ ዘይትኾነለይ። ኣንታ ኣቦይ ስዒድ፣ እዚ ኩሉ ግርማኻን ማዕርግካንሲ ሰበይቲ ትደፍሮ እዩ? እዋ። በል እስኪ፣ ሰበይቲ ደኣ መን ኣፍርሓ? ሰበይቲ ሰይጣን ኣፍርሓ። ሰይጣን ደኣ እሞ ንሰበይቲ ጥራይ ድዩ ዘፍርሕ? እዚ መስቀል ዘባርሮ ሰይጣንሲ ንሰበይቲ ፍራሕ? ንዓባ ክንቲት ኣይትግበሮ ሚዛን ናይዞም ሸዋጢን። ሸይጣን ማለት እኮ፣ ዋ፣ እንታይ ኢኻ ኾንካ እንታ ሓድሽ ላይነ? ዓጎቦ ጎቦ ይትበል ስዒድ። ንሰበይቲ መን ኣፍርሓ? ጥራይ መልሰልና። ሰብኣይ ጓል ኣፍርሓ። እንታይ ደኣ ተሻሪኽኩም ስሕቁን? ከምቲ ዘረባኻ ደኣ ተሻሪኽና ክንሃርመካ እኳ ምተገባኣና። በል እስኪ፣ ሰማይ ዝሃገርካስ ንሰበይትስ ሰብኣይ ጓላ እዩ ዘፍርሓ ክትብል? ኣነ እኮ እቲ ብዓይነይ ዝረኣኽዎ ዘጋጠመኒ እየ ዝነግረኩም ዘለኹ። ቁሩብ ኣበ ነብሳ እኳ ኣይትብል። በል ዝበልካዮ ድዩ ክብል ዘለዎ? ፓፓጋሎ ድዩ እሱ? ኣታ ፓፓጋሎስ ናቱ ምላእ ኣቢሉ እኳ ዛረብ። ያ፣ ንዑ ግዳ ኣብ ካልእ ህውቲትኩምና። ጉዳይና ነጽፍፍ ሕጂ። ኦይ፣ ኣንታ ሃሎ እምበር ኣቢልኩምና ባዕልኻትኩም። ያ፣ ብነብስኻ እውን ህውትት ኢኻ ንስኻሲ። ንዓ ነገር ኣይትጸይቕ ባህረ። ደሓን። እንተ ረብና ኣሚንና፣ እንተ ስላሴ ኣሚንናሲ ንኺድ። ንስኺ ወላዲትኺ፣ ኣደ ኸኣ ኩሉ እያ ትጸውር። ይቕረ በለሉ ኸኣ ንብላ። ንኺድ፣ ረብና ስላሴና ከምታ ዝበልካ ሒዝና ንኺድ። ያነ እቲ ኤደን ሓፍተይ ሰብ ከታይ ክብለና? ሰብ ከይብለኒ፣ ሰብ ከይጸርፍኒ ኢለ ካብ ዝሓሰብክዎ ምፍጻም ዓዲ ይውዕልኒ። እዋይ፣ ሕራይ ሰብ እሞ ግደፍዮ ደሓን ናይ ሰብ፣ ኣቲ እቲ ሕልናናኸ? ኣይተረድኣንን ኣበሃህላኺ። ነደይ መስርሒ መቓብራ ዝኸውን ገንዘብ ክሰደልኪ እየ ዶ ኢልክኒ? እወ ኢለኪ። እዋ፣ እሞ ኣደይ ካብ ትመውት ክንደይ ዓመታት ድዩ ኮይኑ ዘሎ? ልዕሊ 10 ዓመታት እኮ እዩ ኣቑጺሩ። ስለዚ? ኣቲ በጃኺ ኢለኪ፣ እዚ ስለዚ ዝበሃል ኣየድልዮን እዩ። ኣነ ዝበልዖ ጨኒቕኒ ከሎስ ነደይ መስርሒ መቓብራ ኢልኪ ገንዘብ ክሰዲ? ፌበን ሓፍተይ፣ ኣዴና ንዓና ክተዕቢ ዘሕለፈቶ መከራ ትፈልጢ እንዲኺ። ኣቲ ኩሉ ሓደ ብሓደ ይፈልጦ እየ፣ ጽቡቕ ገይረ እፈልጦ እየ። ክዳን ሰብ ሓጺባ፣ ወርቃ ሸይጣ፣ ከዲማ ወዕብያትና። ከላ ምሽ ኣይገበርናላን? ምስ ሞተት መቓብራ ተነደቕና ሕማቕ ድዩ? ሕማቕ ኣይኮንኩን ዝብለኪ ዘለኹ። እሞ እንታይ ደኣ ኢኺ ትብልኒ ዘለኺ? መቓብር ኣዴና ብምንታይ ይቐስን ዶ ክነግረኪ? ሕራይ ንገርኒ። ኣነ ንስኽን ተተፋቒርና፣ ኣነ ንስኽን ኢሂን ምሂን ተተባሃሂልና፣ ኣነ ንስኽን ጸጊብና እንተ ደኣ ሓዲርና ትቐስን። በቃ? እወ፣ ወላዲ እኮ ይነብርኒ። ማለተይ፣ ፖላሶን ቪላን ገዲፎምሎም ወለዶም ኣብ ቤት ፍርዲ ዝውዕሉ ይሕዋት ጽቡቕ ገይረ እፈልጥ ኣነ። እዚ ጽጋብን ሓጢኣትን እንድዩ፣ ናትና ናይ ኣሕዋት ነገር ንግበር። እወ፣ ክርድኣኪ ኣለዎ። ሃፍታም ምዃንሲ ጽቡቕን ጥዑምን ከይመስለኪ ኢለ እየ። በዛ ኣጓል ኣተሓሳስባ ከተረድእንን ከተእምንንን ኢልኪ ኣይትሕሰቢ። ወላዲኻ ድኻ ኮይኑ ፍቕርን ትሕትናን ክገድፈልካ ዶ ሓይሽ፣ ወላስ ሃፍትን ዕግርግር? ክንደይ ካብ ሚእቲ እዮም እዞም ብሃፍቲ ወለዶም ኣብ ቤት ፍርዲ ዝውዕሉ ዘለዉ? እስከ ንገርኒ። ዋይ፣ ኣንቲ 90 ካብ ሚእቲ ምበልኩ ከየጋነንኩ። ኦፋ፣ ሃብትን ገንዘብን እሞ ዝጸልእ ሰብ ከማን የለን። ነዴና ብህይወታ ከላ እኮ ተማእዚዝናያ ኢና። ስእነትና ፈሊጥና ኸኣ፣ እዚ ግዝእልና፣ ከምዚ ድሊና ኣሎ፣ ከምዚ ክደንና ኢልናያ ዲና? ኣቲ ወሱ ደኣ ኣይበልናዮን ሓቂኺ። በቃ፣ ኣደ ድኻ ኸኣ ንሱ ይጻማኣ። ብደቃ ኸኣ ንግስቲ ኮይና እያ ተሕልፎ። እዚ ከምቲ ዝበልክዮ ሕራይ ይኹነልኪ። ኮሪኺ ምሽ? ደስ ከይበለኪ ዲኺ ሕራይ ትብልኒ ዘለኺ? ንዘይኣምነሉ ነገር ተገዲደ ከም ዝቕበል ዲኺ ትፈልጥኒ? ብኸምኡስ ኣይፈልጠክን እየ ፌቡ ሓፍተይ። ዳይሞን እምበር ናፊቐዮ ኣቲ ፌበን ሓፍተይ። ኣቲ ብምንታይ ደኣ ዘኪርክዮኸ? ወረ እታ ሓፍቱስ ኣብ ስሯን እያ ዓሪፋ ትበሃል ዘላ። እውይ ኣነ ሓወይ! ኣቲ ሰሚዐ ንደኣ ሰሚዐ። መን ደኣ ንዓኺ ነጊርኪ? ኣነ ደኣ ሰሚዐ። እውይ በሊ፣ ብኢመርጀንሲ ገንዘብን ወረቐትን ክሰደሉ እየ። ዋ! ናይ ምንታይ ወረቐትን ገንዘብን ደኣ ክሰድሉ? ክኣቱ ከለኹ እኮ እሞ ከም ሰብኣይ እየ ኣመስጊበዮ። ሓፍትኺ ጓል ኣዴኺ ገዲፍክስ እምበኣር ንጓና ገንዘብ ክትሰደል ኢኺ። እውይ ኣቲ ፌበን ሓፍተይ፣ በዓል ቤትካ ጥራይ ኢኻ ትእቱ ናብዛ ዓዲ። ዶ? ኣቲ ፌበን፣ ዋላ ንዓኺ ዝኸውን ሰልዲ እውን ክሰደልኪ እየ። እቲ ናተይ ገንዘብ እሞ መዓስ ኢኺ ክትሰድዮ? ጽባሕ ንኽልቴኹም። እውይ ኣነ ጽባሕ ኢላ። እውይ፣ እውይ። ኣቲ ማርታ፣ ማርታ፣ ኣቲ ንዓኺ እንዴ? እንታይ ደኣ ርኢኽኒ ክትምለሲ ሓሲብኪ? እወ ኣነ ኣኺልዎ ኣእምሮኻስ ከክፉኡ ጥራይ ክሓስብ ክነብር። እዋእ፣ ኣይረኣኽንን ማለት ድዩ? ኣታ ትምርኣይ እሞ ግደፎ፣ ደው ኢለ ባዕለይ ከማንሰ ቻው ክብለካ ሓስብ ነይረ። እንታይ ቻው ትብልኒ? እንታይ ማለት እዩ ቻው? እዋእ፣ ናበይ ክትከዲ? ሕጂ ንግብጺ እየ። ኦኬ፣ ድሕሪኡ ኸ? ድሕሪ 2 ወርሒ ኸኣ ካናዳ ኣለኹ። እዚ ፓስፖርትኺ ኤግዚት ሂሪምኪ ኣለኺ ዲኺ? እዋእ፣ ንምንታይ ግን ትሓተኒ ኣለኻ? ኣትመልስለይ እንዶ ንዓኺ እኮ እየ። ኦኬ፣ ሰበይተይ እያ እሞ ብዘይ ፍቓደይ ትወጽእ ኣላ ኢልካ ኬድካ ዲኻ ክተትርፈና ሓሲብካ? እውይ፣ ኣብ ባዶ ቦታ ክትዓፍሪ ከለኽስ ማራ ከቕጭ ተምጽለይ። ንምንታይ ኢኻ ግን ትሓተኒ ዘለኻ እኮ እዩ ዘይርድኣኒ ዘሎ። ክፈልጥ ስለ ዝደለኹ ከምኡ እብለኪ ኣለኹ። የህሪመዮ እየ በል ኤግዚት ክትፈልጥ። ኦኬ፣ ሕራይ እስከ መን ወስደኪ ኣሎ? ኣባጅጎ ወስደኒ ኣሎ። ጥልመትክን ሓጢኣትክን ስለ ዝበዝሐ ኣባጅጎ ክጽውዓኪ ይኽእል እዩ። ስማዕ እንዶ እስኻ፣ ንሱዳን ክትከይድ ከለኻ ንዓይ ነጊርካኒ? ሓቢርካኒ ዲኻ? እዋእ፣ ኣነ ዶ ሱዳን ከይደ? እዋእ፣ ኣታ ወዲ፣ እቲ ተሰነይ ኬድካ ነዴኻ ሱዳን ኣለኹ ዝበልካያ ዘታለልካዮ ረሲዕካዮ ዲኻ? እንታይ ክትብሊ ደሊኺ? ብዝኾነ፣ ካብ ሕጂ ንኔው ኣነ ሓፍትኻ እየ። ኣይትንኣስ በረኸት ሽኮር። ፌሙ እዚ። በረኸት፣ ትእመን ሰብ ኣይኮንካን። ብዙሓት ኣዋልድ ትፈቱ፣ ብዙሕ ገንዘብ ከኣ ትደሊ ሰብ ኢኻ። ንዓኻ ኣሚነ ምሳኻ ክነብር ኣይክእልን እየ። ንገንዘብ ክትብል ነታ ዒሕ ፍንጭሕ ኢላ ዝወለደትካ ኣዴኻ ከማን ኣታሊልካያ። በቃ፣ ምሳኻ ምንባር ንዓኻ ምፍቃርን ትርጉም የብሉን። ቻው በረኸት። በረኸት፣ ህይወትካን ተስፋኻን ጥሩሕ ተሪፉ። ምስ ኣዴኻ፣ ምስ ሓውኻ፣ ምስ ቀረባ ስጋኻ፣ ምስ ኩሎም ተጋጪኻ። ንሱ ከይኣክል ዘፍቀርካያ ሰብ ከኣ ገዲፋትካ ናብ ደስ ዝበላ ሃገር ትኸይድ ኣላ። እታ ንዓኣ ክትሕጉስ ባህ ዝበላ ክትገብረላ ኣሽሓት ገንዘብ ዘጥፋእካላ ጓል ገዲፋትካ። ማማ፣ ማማ። ኤህ ኣማን ወደይ። እዚ ሞባይልኪ ዘልኣኸኒ ባባ ናሃለ። ኣበይ ኣሎ? ኣብቲ ኣሎ። ክጽውዓ? ኖ፣ ኣይትጽውዖን ኢኻ። ሕጂ ኸ ዶ ክጽውዖ? ሕራይ፣ ከም ኣቦኻ ርኢካ ፈልጥ? ወይ ከም ወላዱ ክዳን ገዚእልካ ፈልጥ? ምሽ ኣይትጸውዐኒ ኢልክዮ። ደሓን፣ ምእንቲ ንስኻ ከይትበኪ ጸውዓዮ። ኣሽ ማማ ንፍዕቲ። ባባ፣ ባባ። ኣየ ኣማን ወደይ፣ ርኸቦ ኣቦኻ፣ እቲ ካብ ትውለድ ኣይረኣየካ፣ ኣይሓቖፈካ፣ ኣይሕንቀቐካ፣ ባባኻ ኢልካዮ፣ ኪድ በል ርኸቦ። ሰላም ጽባሕ። ዘዲን ከመይ? ምጽላል። ምእንቲ እዚ ህጻን እዚ ክትብሊ በጃኺ ቅረብለይ። ሕጂ እውን ነዚ ቆልዓ ከየጉሂ ኢለ እምበር ገጽካ ትበሃል ክርእየካ ኣይደልን እየ። ማማ፣ ማማ። ጽባሕ። ማማ። ኣጆኺ። ኣነ ኣለኹልካ፣ ሕራይ። ሰንበት ይትረፍ ንሰሙናት ዝገበረ ሓዘን፣ ንሓድሽ ሓዘን ከማን ኣይትበኽየሉን ኢኻ። ሓቀይ እንድየ ደራሲ? ትብል ኣለኻ። እምበርከ? ኣነ ሰንበት ካብ ዕለታት ክብርቲ ምዃና ጥራሕ እየ ዝፈልጥ። ሕራይ፣ እቲ ብኽያት ደው ንኽብል ኢለ ዝተጠቐምኩሉ ታክቲክ ተኾነኸ? ከምዚ ትብሎ ዘለኻ እንተኾይኑ ኸኣ ኣነ ኣይጸላእኩዎን። ኣታ ራይሞን ሓወይ፣ ዘይፈለጥኩ ደኣ ኣነ። ሓቅኺ፣ ንብዙሕ ሰብ ኣይነገርናን። ዋእ፣ እንታይ ደኣ ከ ቀብሪ ዘይነገርኩምና ኣታ ራይሞን? ኣበይ ድያ ተቐቢራ? ኣብ ካርቱም እያ ዓሪፋ። ኣብኡ ዘለዉ ኤርትራውያን ኣብኡ ቀቢሮማ። ኣነ ንባዕለይ ከማን ዘይቀበርኩ። ውይ፣ በስመ ኣብ። ኣታ ራይሞን ሓወይ፣ በቃ በል ደሓን። ተሃሲኻ እንዲኻ ደኣ? ተሃስየ እወ፣ ተሃስየ እወ። ዳይሞን ሓወይ፣ ኤደን ሓፍተይ ዝሓዘን ምስ ነገርክዋ ዝሰደደትልካ ገንዘብ እዩ። ተቐበለኒ። ኣይቅበለክን። ዋ። ገንዘብ ኣለኒ። ዋ፣ የብልካን ኢላ ዶ ሰዲዳትልካ እያ? ፌበን፣ ንኤደን ብኣካላ እምበር ገንዘባ ስለ ዘይደሊ ኣይቅበለክን ይብለኪ ኣሎ። ሕተትዮ እኮ ኢላትኒ እያ። እንታይ? ብድሕሪኣ ኣፍቂረ ከይከውን ድያ ሕተትዮ ኢላትኪ? ማለተይሲ፣ ወረቐት ክሰደሉ እንድሕር ዝመጽእ ኮይኑ ንወጻኢ ኢላትኒ። ናበይ ክመጽእ ኣቲ? ኣታ ዳይሞን፣ ኤደን ሓፍተይ እኮ ንስዊድን ኣትያ ኣላ። ኣቲ ንሳ ኣብ ድላያ ትእቶ፣ ኣነ ግን ኣይወጽን እየ ካብዚ ዓዲ እዚ። ንዓኻ ኸኣ ከም ሰብኣያ እያ መዝጊባትካ ዘላ። መን ኢልዋ ከም ሰብኣያ ተመዝግበኒ? ሃብቶም በጃኻ ባንዓ ተዛረቦ። ዳይሞን፣ ልብኻ ኣይተትርሮ። ኤደን ካብ መጠን ንላዕሊ እያ። እዋ፣ ካብ ዘይብላ ገንዘብ ሰዲዳትሉ ምቕባል ኣብዩኒ። ሕጂ ኸኣ ወረቐት ሰዲዳትልካ ክወስደካ ተበለቶ ኸኣ ኣብይዋ። ደሓን፣ ደሓን፣ ወረቐት ጥራይ ስደድሉ በልያ ክቕበላ እየ። መን ኢልካ ንስኻ? ዳይሞን፣ ብፍረ ሓፍትኻ ስምዓኒ፣ ስምዓዮ። ኣነ እብለካ ኣለኹ፣ ሓራም እየ ዝብለካ ዘለኹ ሲ። ኣንታ ባህሪ ሓወይ፣ እዚ ዳእላስ ደይ ምነውካ። ንሱ እሞ ግደፎ። ሕጂ ሓሲበዮ ዘለኹ ትነጽጎ ኢኻ ወይ ኣይትቕበሎን ኢኻ ዝብል ግምት የብለይን። ብዛዕባ እንታይ እዩ? ብዛዕባ ጉዳይ ምጽላል ጓልና ድዩ? ኣንታ ስዒድ ሓወይ፣ ኣነ ደኣ እሞ ኣጻዕድየ ነጊረካ እኮ እየ። ዋ። እንድዒ፣ ዕድመ እንዳወሰኽና እናሸምገልና ስለ ዝኸይድ ዘለናሲ፣ ዘልካኒ ረሲዐ ከይከውንስ እስኪ ዘክረኒ። ካብ እዝግሄር ደኣ ንምጽላል ኣነ እኮ እየ ቀረባ ስጋ። እንተኾነ ግን ዝያዳይ ንዓኻ ከም ትፈቱ ኣብ ፊተይ ነጊራትኒ። ኣነ ቅድሚ ቁሩብ መዓልታት ረኺበያ ነይረ። ሕራይ እንታይ በለትካ? ኣንታ ስዒድ ሓወይ፣ እዚ ደኣ እሞ እንታይ ሓድሽ ነገር ኣለዎ እዩ? ኣነ ሓቲተያ ኣብያ፣ ንስኻ ሓቲትካያ ኣብያ። ወይለ፣ ክንዲ ደኣ እሞ እንታይ ኣሎ እዩ? ኣንታ ምቕባጹ እንድየ ስኢነ እሞ። እዚ ደኣ እሞ ንስኻ ቅኑዕ ለዋህ ኣቦ ስለ ዝኾንካ ምቕባጽ ስኢንካያ። ስዒድ፣ ተስፋ ኣይቆርጽን እዩ ኣጆኻ ባህረ። ሕጂ እውን ተስፋ ኣይቆርጽን እዩ። ሕጂ እሞ ክልቴና ንለምና ከይትብለኒ። ሕራይ ኢለካ እንተ ዝብለካ ከ እንታይ ምበልካኒ? ግደፍ፣ ግደፍ ስዒድ። ካብዛ ትብለኒ ዘለኻ እሞ እምኒ ኣሪ ምኹኳሕ ምሓሸኒ። እዋእ፣ ባህረ፣ ክሳብ እዚ ዲኻ በጺሕካ? ኣንታ ትፈልጣ ዲኻ ጸቢቃ? ከም ሰብ እኮ እያ ቁሩብ ዕጽፍ ዘይትብል። ክትዛረብ እምበር ክትሰምዓካሲ ዋላ ፍጹም ኣይትሰምዓካን እያ። ጠባይ ዝኾነ ሰበይቲ ደኣ ንሱ እንዳኣሉ። ሰበይቲ እኮ ክትዛረብ እምበር ክትሰምዕ ኣይተፈጥረትን። ንዓ ደኣ ንኹለን እንዳበልማም ኣይተጸልመን። ኣለዋና እኮ ብዙሓት ለባማት ተዛሪበን ዘረበአን ምድሪ ዘይወድቕ። እንቋዕ ሃለዋና ወደይ፣ ሕማቕ ከይተዛርበኒ። እዛ ጓል ሓወይ ግን ካበይ እያ ተፈጢራትና እንድዒ? ንበይና እያ እዚኣ፣ ንበይና። ደሓን ሕጂ ኣነ ዝሓሰብክዎ ዶ ክነግረካ? ምጽላል ጓለይ ገዛ ተኻርያ እንድያ ትነብር። እወ። ሕራይ እንተበሉኻኸ፣ ነዛ ክልተ ብሰለስተሲ ክንደይ ትኸፍለላ መስለካ? ለባም እንተኾይኑ እቲ ኣካራያይ ንሓንቲ ሰለስተ ብኣርባዕተ ዝኾነት ገዛ ደኣ እንዴ 100 ናቕፋ ምበልኩ ኣነ። ንዓባ፣ በዚ ሎሚሲ 100 ቅርሺ ትረክብ ኢኻ? ንዕላል ክኾነና መታንሲ። ሕራይ ጽቡቕ፣ እስኪ ንገረኒ። ኣነ ክምርዖ ከለኹሲ ኣርባዕተ ብሽዱሽተ እዩ እቲ ገዛ፣ ሃገርገር ዝብል። ብኽንደይ ተኻሪኻዮ ተልካኒ? ብትሕቲ 10 ብር። ኣንታ ስዒድ፣ እቲ ዘበነ እምኒ ዝነበረ ክራይ ገዛሲ ኣብዚ ክትትርጉሕ ኣይከውንን እዩ። እሞ እዚ ዘበነ ግኒ ኸኣ ተፈጢሩ። ሎሚ እኮ እዚ ዘበነ ግኒ ኢኻ ትብሎ። ምኽንያቱ እዚ ኣካራያይሲ እንድዕሉ ናብ ዝብኢ ተቐይሩ፣ ሰሲዑ፣ እንጉይ ምባል ጥራይ ተሪፋቶ። ንስኻስ ሓቅኻ፣ እዚኣስ ሓቅኻ። እሞ ብዘረባና ዶ ንመለስ ሓቀይ? ጽቡቕ፣ ሕራይ ንመለስ። ምጽላል ምሳይ ክትቅመጥ እያ። ንምንታይ ከምኡ ሓሲብካ ተልካኒ ኸኣ፣ ሓደ ካብ ክራይ ገዛ ምኽፋል ትድሕን፣ ካልኣይ ከኣ እቲ ቆልዓ ተወሊዳቶ ዘላ ፍቕሪ ኣቦሓጉኡን ፍቕሪ እኖሓጉኡን እናረኸበ ክዓቢ። ዋይ፣ ኣንታ ስዒድ፣ እዚ ደኣ እሞ እንታይ ክወጾ? ብሉጽ ናይ ብሉጽ ሓሳባት እምበሪ። ክልቴና ኢና ክንረኽባ። እዚኣስ በይንኻ ደኣ ርኸባ። ዋ፣ እሂ ክልቴና ተረኸብናያ ከ እንታይ ትጉዳእ? እንታይ መስለካ? ዋላ ንዓይ ርእይ እንተቢላትኒ እብለካ ኣለኹ። ሕራይ ክትብል ዝሓሰበቶ ዕጭ ሓንፈፍኩ ትብል። በል፣ ንዓኻ እውን ምስኣ ምዕራቕ ከድልየካ እዩ። ጓል ሓወይ እንድያ። እንታይ ተበዲላትኒ እያ? ደሓን ንሱ እሞ ንግደፎ። እሞ ካሊእ ስራሕ ተዘይብልካ ጽባሕ ተራኸብና ኢኻ። ፍቓድካ። ኣቲ ማማ ገነተይ። ማረይ። ከብዲ ደስ ስለምንታይ ጉራምራ ተባሂሉ? ኣይ ፌቢ ሽኮር። ሓጢኣት ናይ ኣዴና ሄዋን ፈጣሪና ክሳብ ሕጂ ስለ ዘይደምሰሶ። ናይ ብሓቂ እኮ። ንሻም ሓወይ ርኢኻ ንበረኸት ክትርኢ እኮ። ነዘን የዒንትኻ መስፈ ጌርካ ጠሾቕ ጠሾቕ ኣብለን እዩ ዝመጸካ። ድዕ ጌርክ እስከ ሓዚ። ሒዘ። ኣይ ፌቢ ሽኮር። ማህፀን ናይታ ለዋህ ኣደ ኩሎም ደቃ ከምኣ ለዋሃት ኣይኮኑን። እሞ ንምንታይ እዩ ክፈልጦ ስለ ዝደለኹ እኮ እየ። ሕብሪ ምንባርና መታን ገጽ ክህብ ከምኡ ግበር። ዋ፣ ሻም ከ እንተኾይኑ ደንጉዩ። ካንሸሎ ዶ ሰሚዐ? ሻም ወደይ ደኣ ሕጂ እንድዩ ተኣዋኑ፣ ሕጂ እንድዮም ከይዶም። ክኸፍቶ። ማለት ከም ዝረአ ኸውን። ዋ፣ እንታይ ደኣ ፈሪሕካዮ? ንሱ ድዩ ዝመጽእ ዘሎ? ኣታ እውን ንሱ። ደሓን፣ ደሓን። ንስኻትኩም ጥራሕ እትዉ። ኣነ ንዕኡ ክመልሶ እየ። ዋ፣ ዕምባባኻ ሒዙ መጽእ ኣንታ ክደፍር። ከመይ ገይረ ኸውን? ብገዛእ ገዛይ? ብምንም ተኣምር ኣይከውን ይደፈን። ኣይ፣ ፈጺሙ ኣይከውን። ሰላም፣ ከመይ ውዒልኩም? ደሓን፣ ሰብ ኣለና እንድዩ፣ ሒዝናዮ ክንመጽእ ኢና። ዋ፣ እሞ ገዛ ኣቲኹም ዘይትጽበይዎ? ደሓን፣ ክንኣቱ ኢና እኮ፣ ኣይትዕጸውያ። እሺ። ክንኣቱ ኢና፣ ንጽበይ ኣለና። ተኣምር ኣይከውን ይደፈን። ኣይ፣ ፈጺሙ ኣይከውን። ባህረ፣ ሕራይ ዝበሎ ዶ መስል? ዋ፣ ናብኡ ገጹ እዩ። እቲ ንዓይ ድንጽው ኢሉኒ ዘሎ ግንሲ፣ እታ ዕምባባ ሒዙ ምምጻእ እያ። እንታይ ደኣ? ምልሕ ምልሕ ዝብል ሴፍ ሒዙ ዶ ይመጸ ዲኻ ደሊኻ? ዘረባይ መቸም ኣይምነወካን እዩ። እታ ሕራይ ደሊኳ? ደሓን፣ ደሓን። ንቶ ጥራሕ፣ ንቶ። ስማዕ እንዶ፣ እታ ዕምባባ ሒዝዋ ዝመጸሲ ንምንታይ ተማሊእካዮ ዘይመጻኻ? ደሓን፣ ደሓን፣ ደሓን። ሓቁ እዩ። ካብ ጥራይ ኢድና ንኣቱሲ መድፈሪ እኳ ምኾነና መእተዊ ገዛ። ኣይ፣ ልበይ እኳ ትፈልጦ እስኻ። ንቶ፣ ንቶ ጥራሕ። ሕራይ፣ ሕራይ፣ ሕራይ። ንቶ ጥራሕ። ገነት፣ ማርያም ትስማዕኺ ስምዕና በጃኺ። ኣታ ኣይሰምዓኩምን እየ፣ ኣይሰምዓኩምን እየ፣ ኣይትድከሙ እንዶ። ኣይትድከሙ እንዶ በጃኹም። እወ፣ እወ፣ ወይዘሮ ገነት፣ እንታይ እየ ክብል ደልየ? ኣቦዋትናስ ክምስሉ እንታይ ይብሉ? ላም ሓዊ ወሊዳ፣ ከይትልሕሶ እንደዳ፣ ከይትገድፎ ከዓ ውላዳ ኮና ኣብሉ። ገነት ሓፍተይ፣ በደሉ ጸብጺብካ ኣይውዳእን። ኣደ እንዲኺ ሸለል ድማ በልዮ። እወ፣ ከብዲ ኣደ ባሕሪ እንድዩ። ዓሚቝ ባሕሪ እኳ ደኣ ንኹሉ ውሒጡ ዘይድህንቲ። ከብዲ ኣደ ባሕሪ እንድዩ ዶ ኢልካ? ባሕሪ ኸኣ ኣብ ከብዱ ዝዓቖሩ ተፍእ ዶ? ኣነ ኸኣ ተፊኤዮ እየ ነዚ ቆልዓ እዚ። ተፊኤዮ እየ ካብ ማህጸነይ። ኣደ ተሃሪማትካ እኳ ዘየሕምም ኢዳ እኳ ዝበሃል። ግደፍ እባ ኣይትጨክኒ። በሉ ሓዙኒ። ሰብ ከይገጨዎ ከሎ ሰብ ገጭየ ብመኪና ኢሉኒ። ንመኪና መዐረዪ 70,000 ስደድ ኢሉኒ። ሰዲደ። እወ፣ እዚ ኩሉ እንዳፈለጥና እንዲና። ያ፣ ተተንፍሶ ኣይትኹለፋ። ደሓን ተዛረብ፣ ተዛረቢ ገነት። እንደገና ኣብ ተሰነይ ቅርሰንቲ ከይሓዝዎ ከለዉ ቅርሰንቲ ሒዞምኒ ኢሉ 800,000 ተለቂሐ ተመርቂሐ ሰዲደሉ። ሱብሓነላህ። ግደፊ፣ ግደፊ፣ ግደፊ ትንብዕ ኣጆኺ። ኣታ ዕዳ ምኽፋሉ ስኢነ እኮ እየ ናብዚ ዓዲ ጠቕሊለ መፅየ። ጠቕሊለ መፅየ። ኣበይ እሞ ደኣ ክርሕቕ? ኣበይ ክሃድም? ኣበይ ክጠፍእ? ኣታ ዘይገበረኒ ነገር ዘለዎ እዩ እዚ ሰብ እዚ። ማማ፣ ማማ፣ እንታይ ኮንኪ? ደሓን ዝወደይ፣ ደሓን፣ ንዓሞ። እንታይ ኮይና? ደሓን፣ ሻም ወደይ። እንታይ ኮንኪ? ምስ ውላዳ ኢና ንልምና ኢና፣ ክትዕረቕ። እሞ ማዕረ ክንዲ ንልምና ኣለና። ትምህርተይ ኣሰናኺልኒ፣ ህይወተይ ከባላሽዎ፣ ኣነ ኩሉ ጸይረ እየ ማማ፣ ኣጆኺ ኣነ ኣለኹ። ወደይ ናተይ። እንታይ ኢና ክንገብሮ ወዲ እዚ? በቃ፣ በቃ፣ በቃ። እንታይ ክትገብር መጺኻ? ንስኻ እምበር እንታይ ክትገብር መጺኻ? እዚ ገዛ ኣቦ እዩ። ዋ፣ ኣንታ ዓሻ ዲኻ ኣንታ? ቁሩብ ኣእምሮ የብልካ? ቁሩብ ዕድል ኣይትህበና? ውጻእ! ውጻእ! ኣነ ክወጽእ፣ ዓይኒ ኣነ ክወጽኣካ ኮይነ። ንመን ክወጽእ? ንዓኻ! ግደፍ፣ ግደፍ፣ ግደፍ! ውጻእ! ውጻእ ካብ ውሽጠይ! ውጻእ ካብ ልበይ! ውጻእ ካብ ቤተይ! ወይ ወደይ! ኣይኮነ ንሱ ኢለ እኮ እቲ ነጥቢ መፅያ እኳ። መፅያ እንዳ ደኣ ምፅላል ጓለ። ፅላል። ደንጊኩም ዶ? ኣይ፣ ኣይደንገኽን። ንግዜን ሰብን ምኽባር ደኣ መን ከርክበኪ? የቐንየለይ። እሞ ኣብዚ ኮይንና ተዕለልና እንታይ ፀገም ህልዎ? ቦታ ንቐይር። ፋሉ፣ ኩሉ ሓደ እዩ። ካብ ዝጥዕም ቦታ ዘሎ እዩ። ፅቡቕ ኮይና ዘለና። እሞ ባህሪ ዶ ክትጅምር? ኣይፋሉን። ንስኻ ከለኻሲ ኣነ ክጅምር? ዘይከውን። ኣባኻ ይጀምር ደኣ። ሕጂ ብዛዕባ ንዑዘዲን ክትምርዓውዮ ኣይኮናን ከነዘራርበኪ ጸዊዕናኪ ዘለና። ኣንታ ባባ ስዒድ፣ ብዛዕባ መርዓ ደኣ ምሽ ተረዳዲእና። ምጽላል። ኣቤት። ዋላ እንተ ተንከፍናዮ፣ እንተ ለምናክሲ እንታይ ነውሪ ኣለዎ እዩ? ኣቦይ ስዒድ። ደሓን ንሱ ኣይኮነን መበገሲና እንድየ ዝብለኪ ዘለኹ። ኣንቲ ቆልዓ፣ እንታይ ኾንኪ ኢኺ ትጓንይኒ ዘለኺ? ኣታ ባህሪ እንታይ ኢኻ ኾንካ ወደይ? ባህረ፣ ንስኻ ጸዊዕካኒ ኔርካ ተትኸውን ኣይምመጻእኩኻን። ኢለካ እንድየ ስዒድ። ረኤ፣ ረኣያ እሞ፣ ድፍረታን ጽልኣንሲ ኣርኣያትካ ዶ? ኣብ ልዕለይ ዘለዋ ጽልኢ ርኢኻያ ዶ? ንዓይ ትፈልጠኒ ዲኻ ባህረ? እንታይ ሽግረይ፣ እንታይ ጸገመይ ትፈልጠኒ? ኣንቲ ምጽላል ጓለይ፣ እፈልጠክን ፈረቓን። ጓል ሓዊ ዶ ኣይኮንክን? እንታይ ኮንኪ ክሳብ ከምኡ ንድር ንድር ትብሊ? ዋእ። ዋእ። ምጽላል። ንስኺ ክትጸልእኒ ክትርሕቕኒ ትኽእሊ ኢኺ። ኣነ ግን ክርሕቐኪ ይደሊ፣ ክጸልኣኪ ይደሊ። እወ። ምኽንያቱ እንተልክኒ፣ ጓል ምዉት ሓወይ ኢኺ፣ ኣበይ ክድርብየኪ? ምጽላል ጓለይ፣ ሕጂ ዋላ ኣነ ከይተረፍኩ እየ ዝጸልኣኪ ዘለኹ። ባባ ስዒድ፣ ኣነ በይነይ እየ ዓብየ። በይነይ ነቢዐ። በይነይ ከኣ እቲ ኩሉ ሽግር ኣሕሊፈዮ። በይነይ እኮ እየ ነይረ። በይነይ እኮ እየ። ልክዕ። ንስኺ ሓቅኺ ኢኺ። ኩሉ እቲ ጸገማትኪ ኣብ በይንኺ ኣሕሊፍክዮ። እንተኾነ ግን ኣነ ብዝፈለጥኩሉ ኸኣ ኣብ ጎንኺ ኣለኹ። እወ፣ ሰማይ ኣይሕረስ፣ ዓቢ ኣይክሰስ ክበሃል ከሎ እኮ፣ ዋላ ዓቢ እንተተጋገየ እውን ህድእ ኢልካ፣ ትሕት ኢልካ ክትእርሞ ቀሊል እኮ እዩ። ንዕኒ እሞ ምጽላል ጓለይ፣ ሸሽግርና ጸብጺብና እንተ ደኣ መጺና፣ ክንረዳዳእ ኣይንኽእልን ኢና። ብዝኾነ እዚ ሕጂ ግዜ ጌርና ህድእ ኢልና ክንዘራረበሉ ኢና። ናይ ሕጂ መጸውዒና ግን። ሕራይ ናብኡ ንእቶ። ንስኺ ኣብ ክራይ ገዛ ኢኺ ትቕመጢ ዘለኺ። እቲ ክራይ ገዛ ገዲፍኪ ግን ኣብ ናተይ ገዛ፣ ኣብ ገፊሕ ገዛ ክትቅመጢ ደልየ ኣለኹ። ምጽላል፣ ኣቦኺ ስዒድ ዝገብሮ ዘሎ እኮ ቀሊል ነገር ኣይኮነን። እቲ ንገዛ ክራይ ከተውጽዮ ዝግብኣኪ ትቑጥብዮ። ደሓር ከኣ ምስ ውሉድኪ ብሰላም ምስ ኣባሓጎኡ ኮይኑ ይነብር እዚ ቆልዓ። ወድኽን ንስኽን ኣብ ሕቑፍናን ኣብ ሓልዮትናን ክትነብሩ ስለ ዝደለኹ እኮ እየ። ደሓር ከኣ እዚ ቆልዓ ንስኺ ከይተሰከፍኪ ክትነብሪ። ግደፊ ምጽላል፣ ግደፊ። እዚ ረኺብክዮ ዘለኺ ዕድል ዓብን ጽቡቕ ነገርን ስለ ዝኾነ ግደፊ፣ ግደፊ። ኣነ ንዓኺ ኣቦኺ እንድየ፣ እታ በዓልቲ ቤተይ ከኣ ንዓኺ ኣዴኺ ትኸውን ኣላ። እቲ ቆልዓ ከኣ ኣብ መንጎ ክልቴና ኮይኑ ማሙቕ። ባባ ስዒድ፣ በጀካኻ ኣነ ወላ ሓደ ኣቦ የብለይን። ኣንቲ ቆልዓ፣ እንታይ ኢኺ ተስምዕኒ ዘለኺ? መን እዩ ኣቦኺ ኢሉስ መን ይሓትትኪ ንዓኺ እስኪ? ኣንታ ባህሪ እንታይ ኢኻ ኩሉፍ ቁጥዕ ትብል? ዋእ! ዋእ! ስዒድ! ኣቦ የብለይን ክትብል ከላስ ስቕ ኢለ ክሰምዓ ኣለኒ? እንታይ እሞ ሕጂ ኣነ ኣቦኣ ከይከውን ዲኻ ፈሪሕካ? ባባ ስዒድ፣ ንሓልዮትካ ኣዝየ እየ ዘመስግነካ። ኣነ ግን ኣብታ ተኻርየያ ዝነበርኩ ገዛ እየ ዝቕመጥ። ተቐመጢ! ኣንታ ባህሪ። ግደፈና ስዒድ በጃኻ ኢለካ። ግደፈና። ፍቓድካ ክመልእ ኢለ መፅየ እምበር እዚ ከም ትዛረብ መዓስ ጠፊኡና ኣነ። ፈልጣ እኮ እየ ባህሪኣ። ኣንቲ ምጽላል፣ ኩሉ ዝሓተትናኪ፣ ኩሉ ዝተዛረብናኪስ ኣኺልኪ እምቢ ክትብሊ ክትነብሪ? ኣነ ዕዘዲን ዘለዎ ቦታ ክነብር ኣይደልን እየ። መን ምስ ዕዘዲን ተቐመጢ ኢሉኪ? ዘይበልናኪ? ኣላ ረብል ዓለሚን ገዛይ ገፊሕ፣ ናትኪ ቤት በይኑ፣ ኩሉ ህይወትኪ ክትማሙቑ ስለ ዝደለና ኢና ከምኡ ንብለኪ ዘለና ምጽላል ጓለይ፣ በጃኺ ስምዕና። እቲ ቆልዓ ኣብ ዝደለኹሞ ሰዓት ክትወስድዎ ትኽእሉ ኢኹም። ኣነ ግን ኣብታ ዘለኹዋ ገዛ እየ ዝነብር። ኣንቲ ቆልዓ ክሳብ ክንድዚ ዲኺ ተራር? ባባ ስዒድ፣ ድፍረት ከይመስል እምበር ኣነ ክኸይድ። ኪዲ። ዋእ። እወ ትኺድ። ይኸይድ ኣለኹ። ኪዲ። ባባ ዘይብልኪ ትረፊ። ተሪፍኪ ደኣ ኣለኺ እምበር ግናይ ፍጥረት። ከመይ ዝመስልዋ ጊንጢ ዝኾነት ፍጥረት እያ እንታ እዚኣ። ኣንታ ከመይ ዝበሉኻ ሰይጣን ኢኻ ዶ? ስዒድ፣ ምስ ሰይጣን፣ ሰይጣን እንተኾንካ ጥራይ ደወጻጽኣካ። ደሓር ክምብል በለ እምበር ኣይተኻዕወን። ሕጂ እውን ክትፈልጥ፣ ኣነ ተስፋ ኣይቆርጽን እየ። ኣንታ ግደፈና እንዶ። ምኽማል ተሪፍዎ ተዃዕዩስ ኣብ ሕጻ ተሰትዩ። ክንኡ እንታይ ደሊኻ? ብድድ ኢልካ። ባዕ! ዋ፣ ንዓባ ባህረ! ግደፈና ዋ። እታ ባባ ስዒድ ትብል ቃል እኮ ኢኻ ዘይፈተኻያ። ባባ ባህረ ስለ ዘይበለትካ። ዋ። ኣንታ ሓወባ ዘይኮንኩን ኣነ። እወ ሓወባ፣ እንታይ እሞ እዩ እዚ? ሻም ወደይ፣ ንዓና ንወለድኹም ከየፍቀድኩም፣ በቲ ግዜ ዝሃበኩም ዕድል ተጠቒምኩም ክልቴኹም ተፋቒርኩም። ምፍቓር ናይ ክልቴኹም ከኣ ንሕና ፈቲና ኢና። ሕጂ ከመይ ክኸውን ትደልይዎ እቲ መርዓኹም? ጽብብ ዝበለ ዶ ኹን ዋላስ ኣንቀላዕላዕ ዘይንብል እንተኢልኩምና ከም ቃሕታኹም ክንገብሮ ንኽእል ኢና። ኣቦይ ስዒድ፣ መጀመርታ ንስኹም ዝበልኩሞ ኣነ ቅበሎ እየ። ግን ተዘየግፋሕናዮ ይሓይሽ። ኣጽብብ ኣቢልና። ኣጽብብ ኣቢልና ገለና ንገብር። እሞ ናብ ተወልደ ሓወይ የምጽኤኩም ዘለኹ። ሓወይ ተወልደ ለባም፣ ከምዞም ጸፋዕፋዕ ዝብሉ ነጋዶ ኣይኮነን። እተን ካትም ኣለዋ ዶ ናይ ቃል ኪዳን? ኣለዋ። ምዃን ምስ መጸ። ኣኺላትካ? ልክዕ። ልክዕ መጺኣ ከምዚ ዓቂንካያ ነበርካስ? እዚኣ እሞ እዚኣ ግበራ፣ እታ ሓፍትኻ ትመጽእ ኣላ። ናበይ፣ ናበይ፣ ናበይ ንምብጻሕ? ናበይ፣ ናበይ ቁሩብ ዘይትጎርር? ናበይ፣ ናበይ፣ ናበይ እዩ ኣንፈትካ? ናበይ፣ ናበይ ህልው ናበይ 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 ናበይ?